ሰላም ሰላም፣ ኣብ ርሑቕን ቀረባን ትርከቡ ተኸታተልቲ ቴሌቪዥን ኤሪ ፒኤም፣ ንሎም መዓልቲ መቐጸልታ እቲ ትማሊ ዝገበርናዮ ንምስሳን ማዕከን ዜና ኤሪ ፒኤም ምስ ስነ ጥበባውያን ዕላል ክህልወና እዩ። ክሳብ ፍጻመ ምሳና ሓቢርኩም ክትጸንሑ ብኽብሪ ዕድመኩም። ሎም መዓልቲ ካብ ሕጂ ጀሚርና ስጋብ ምሸት ብዙሓት ዝተፈላለዩ ስነ ጥበባውያን ምሳና ከምስዮም። ሕጂ ኣብዚ ምሳይ ዘለዉ ስነ ጥበባዊት ሸዊት ሃይለ፣ ስነ ጥበባዊ ክፍሎም ይከኣሎ፣ ከምኡ ከዓ ስነ ጥበባዊ ኤፍሬም በላይ እዮም። ስለዚ ኣብዚ ሎም መዓልቲ ንገብሮ ምሳና ክትጸንሑ ብኽብሪ ዕድመኩም። ኩልኹም እንኳዕ ደሓን መጻኹም። እንኳዕ ብሰላም ጸናሕካ ሄኖካ። እንኳዕ ብሰላም ጸናሕካና። እንኳዕ ሰላም ጸናሕካ ሄኖካ። Thank you, thank you. ያ ግርም፣ ደጊመ ብጣዕሚ እየ ዘመስግነኩም። ከምኡ ከዓ ክቡራት ተኸታተልቲ፣ እዚ መደብ ብመንገዲ ኤሪ ፒኤም ኣብ ዩቱብ ከምኡ ከዓ ብመስትያት ቤትና ብቐጥታ ዝመሓላለፍ ዘሎ እዩ። ስለዚ ሼር ክትብልዎ ናብ ኩሉ ንክበፅሕ ክትሕግዙና። ቀንዲ ዕላምኡ ናይ ሎም መዓልቲ እዞም ስነ ጥበባውያን መፂኦም ዘለዉ ከመይ ጌርካ ነዚ ሓድሽ ማዕከን ዜና ፋይናንሳዊ ደገፍ ንምርካብ ኣብኡ ጎስጓስ ንክሕግዙና እዮም ምሳና ዘለዉ። ስለዚ ከምቲ ወትሩ ሓገዝኩም ከይፍለየና ከዘኻኽር ይደሊ። ቅድሚ እቲ ናብቲ ኣዳለየ ዘለኹ ዕላል ካልእ ምኻደይ ከም መሰጋገሪ ዘዳለኽወን ቪድዮታት ኣለዋ። በአን ክጅምር እየ፣ ብድሕሪኡ ናብቲ ዕላልና ክንምለስ ኢና። ሰዓብ ሰዓብ ሰዓበኒ፣ ሰዓብ ሰዓብ ሰዓበኒ፣ ተላይ ሰዓብ። ሰዓበኒ፣ ሰዓብ ሰዓበኒ፣ ሰዓበኒ፣ ሰዓብ ሰዓበኒ። ነዚ ዓደይ ወለሎ ወለሎ ዓደይ፣ ኢልዎ ክሓልፈላ በዛ ፍቓዲ። ኣበይ ሞ ተላ ኣነ ነዛ ንኽብራ፣ ሃየ በል ሰዓበኒ ከማይ ተፍቅሮ። መዓስ ተፋካ ኩሉ ናይ መንገደይ፣ ንሕልና እምበር መዓስ ነዛ ኸደይ፣ ብዘይንምእክዋር ንዓደይ ሕማማይ፣ ብዘይንመላይ ንዓደይ ጸጋማ። ሰዓብ ሰዓብ ሰዓበኒ፣ ሰዓብ ሰዓብ ሰዓበኒ፣ ንዓ ሰዓብ። ኣብ ዝባን ህዝቢ እናዘራዘርካ ዘለኹ ትርበለ፣ ብቓላት ክትገልጾ ፈቲንካ እውን ስለ ዘይግለጽ፣ ይጽንሓልና ንሱ ኣብኡ ግዜ ንቕተል። ሰዓበኒ ጥራይ ኣሰረይ ተኸተል። ሰዓብ ሰዓብ ሰዓበኒ፣ ሰዓብ ሰዓብ ሰዓበኒ፣ ተላይ ሰዓብ። ሰዓበኒ፣ ሰዓብ ሰዓበኒ፣ ሰዓበኒ፣ ሰዓብ ሰዓበኒ። ብቓል ግብሪ ሎሚ ንመዓረረ፣ ናይ ጀጋኑ የዛታን ተኮስረ፣ ዓወት ደሞ ይርከብ ካብ ዝለፍለፈ፣ ግብሪ ዓቢ ግብሪ ሕጂ ንወፈ። መዓስ ጠፋካ ጉዕዞ ናይ መንገደይ፣ ንሕልና እምበር መዓስ ነዛ ኸደይ፣ ብዘይንምእክዋስ ንዓደይ ሕማማይ፣ ብዘይንመላይ ንዓደይ ጸጋማ። ሰዓብ ሰዓብ ሰዓበኒ፣ ሰዓብ ሰዓብ ሰዓበኒ፣ ካልኣይ ሰዓብ። ኔና ንዕደም ንበሃል ንቐደም፣ ሃየ በሉ ንቀዳደም ናብ ኤሪ ፒኤም። ኤሪ ፒኤም ናትና፣ ካባና፣ ብኣና፣ ናባና። ኤሪ ፒኤም። ናይ ኤርትራውያን ህዝባዊት ሚድያ፣ ኤሪ ፒኤም። ክትኮንልና ህዝባዊት፣ ክትኮንልና ፍትሓዊት፣ ወጽዓ ኩሉ መእወይት፣ ደበስ ህዝባ መርሃዊት። ኩንልና መቓልሕ ፍትሒ፣ ኩንልና ድምፂ ህዝቢ። ዕላማኺ ትዕቅቢ፣ መኣዲ ሰሪዕኪ ተላዝቢ። ወፅዓ ኣሎኒ ኢሉ ናይ ዝኣመነ መቃለሲት፣ ንጹር ድምፂ መቃልሒት፣ ሓሳብ ህዝባ መሳሰይት፣ መሪሕ ተራ ክትጻወት፣ ተስፋ ስኒቕኪ ክትመርሕና ቅድሚት። ድምፂ ግፉዕ፣ ድምፂ ውጹዕ፣ ቀንጣጢት ጸላም፣ ተቃልሕ ባና ሰላም፣ ትመርሕና መንገዲ የማን፣ ተብርህልና ነጸብራቕ ብርሃን። ቅድም ቀዳድም መሰል ጋዜጠኛ ተኽብሪ፣ ጸግዒ ህዝቢ ኮይንኪ ትምድሪ፣ ድልድል ኮይንኪ ሕሰም ተሳግሪ፣ ዕምሪ ስቓይ ህዝቢ ተሕጽሪ፣ ባህጊ ኣሎና ክትትግብሪ ሕድሪ። ኤሪ ፒኤም ምርጫኺ ንፍትሒ ንሓቂ፣ ካብቲ ሕሰም ራህዋ ከተፍልቒ፣ ካብቲ ጸላም ብርሃን ክትውልዒ፣ ሓቦ ጽንዓት ከተስንቒ። ኤሪ ፒኤም ኩንልና ተሓታትነታ ህዝባዊት፣ ኣገልግሎታ ፍትሓዊት፣ ጎድኒ ውጹዓት ሻራዊት። ኤሪ ፒኤም ንምስሳን ሓቀኛ ልሳን፣ እተውልና ኪዳን። ኢሳያስ ተወልደ፣ ዓደይ ኮታ፣ 9 ለካቲት 2024። ግርም፣ ደጊመ ኳዕ ደሓን መጻኹም ንኹልኹም፣ ምሳና ዘለኹም ተኸታተልቲ። እዚ መደብ እዚ ናብ ኩሉ ንኽበጽሕ ሼር ክትገብሩ ከዘኻኽር ይደሊ። ከምኡ እውን ንገጣሚ ኢሳያስ ተወልደ ዓደይ ኮታ፣ ንሳሙኤል ሃብተ ማርያም ስለቲ ዝገበረልና መእተዊ፣ ከምኡ ከዓ ግጥሚ እውን፣ ብሽም ኩልኹም፣ ከመስግኖም ይደሊ። ኩልኹም እቶም ነዚ ሓድሽ ሜድያ ንኽምዕብል፣ ንኽዓቢ፣ ብዝተፈላለየ መንገዲ ብገንዘብ፣ ብሞራል፣ ብሓሳብ ትድግፉናን ትሕግዙናን ዘለኹም እውን፣ ኣቐዲመ ምስጋናይ ክገልጽ ይደሊ። ኩሎም እዞም ስነ ጥበባውያን እውን ኣብ ሓጺር ግዜ፣ ነዚ ማዕከን ዜና ንምስሳን ወይ ከዓኒ ንምዕባዩ ኣብ ሓጺር ግዜ፣ ምስ ዘለዎም ዝተጻበበ ግዜ መጺኦም፣ ነዚ ማዕከን ዜና ዝገብርዎ ዘሎ ኣበርክቶ እውን ብሽም ኩሉ ህዝቢ ከመስግኖም ይደሊ። ስለዚ ሕጂ እውን ደጊመ እየ ዘመስግን። ቅድሚ እቲ ናብቲ ካልኦት ሕቶታተይ ምኻደይ ግን ብዛዕባ ኤሪ ፒኤም ክንዛረብ ስለ ዘለና፣ ብኣኺ ክጅምር እየ። ስነ ጥበባዊት ሸዊት ሃይለ፣ ኤሪ ፒኤም ከመይ ክትከውን ኢኺ ትደሊ? መጀመርያ እዛ ሽም ከመይ ትርሓሰና ድያ? ደሓር ከኣስ ከመይ ኢኻ ክትከውን ትደልያ ከም ሜድያ? ምኽንያቱስ ሕጂ ኢና ነብላ ዘለና። ስለዚ እንታይ ክትከውን፣ እንታይ ኢና ክንገብር ዘለና? ኣብዚ ሓሳብ ክትህብና። ኦኬ፣ ሄኖክ ሓወይ፣ መጀመርያ ኩላትኩም ብሓባር፣ ገጽኩም ኣርኣየና። ሰላም መጻኹም። ከምኡውን ተዓዘብቲ ግዜኹም ሰዊእኹም ንዓና ትከታተሉ ምህላውኩም፣ የቐንየልና እንዳበልኩ፣ ኣነ እኳ እዚ ኤሪ፣ ኤሪ፣ ኤሪ ስቕ ኢሉ ኣይርሕሰናን እንዲ። ከማቲ ዝጸኒሐ ሕጂ ብኣኺ ጀሚረ፣ ከማ ኢለ ብኣኺ ጀሚረ ዘለኹ። ብዝኾነ ግን ጸገም የብሉን። ኣነ ትርሓሰና እየ ዝብል፣ ኩሉ ግዜ፣ ካብቲ ዝነኣሰ ክሳብቲ ዝዓበየ ምሳኹም ኣለና። ህዝቢ ኸኣ ከይሰልከዮ ንሕና ክንህበኩም ንስኹም ክትህቡና፣ ነቲ ኣብ ኤርትራ ዘሎ ህዝቢ ኸኣ ብሓንቲ ጋዜጣ፣ ብሓንቲ ቴሌቪዥን፣ ብሓንቲ ሬድዮ ጸሚሙ ዘሎ ብሬንዋሽ ኮይኑ ዘሎ ኸኣ እታ ዝከኣለና ክንቅልቦ፣ ተስፋ ገብር። ትርሓሰና፣ ኣጆኹም። ግርም፣ ሕራይ፣ ብጣዕሚ ጽቡቕ፣ የቐንየልና። ክፍሎም ብወገንካ፣ ኣገዳስነት ናይ ኤሪ ፒኤም ወይ ከዓ ብሓፈሻ ናይ ሜድያ ምስቲ፣ ብፍላይ ከዓ ናብ ውሽጢ ዓዲ ዘሎ ህዝብና ኣብ ግምት ምእታው፣ ከምኡ ከዓኒ ካብ ኤሪ ፒኤም፣ ንስኻ ከም ስነ ጥበባዊ ኸ እንታይ እዩ ትጽቢትካ ክኸውን? ቴንክ ዩ ሄኖክ ሓወይ፣ እዛ ኣብቃና ዕድል መጀመርያ ንኩልኹም ተኸታተልትና ሰላም ክብለኩም ይደሊ። ኣብዚ ዘለኹም ስነ ጥበባውያን ሸዊትን ኤፍሬምን ንስኻ ሰላም ክብለኩም። መጀመርያ ኣገዳስነት ናይ ሜድያ ኣብ ቃልሲ ወይ ከዓ ኣብዚ ዘለናዮ ኩነታት ብጣዕሚ እቲ ዝለዓለ ታራ ዘለዎ እዩ። ኦረዲ ካብ ሜድያ ወፃኢ ዝገበርናዮ ቃልሲ እውን የለን። ኣብ ሜድያ ኢና ዘለና ክሳብ ሕጂ ማለት ብኩሉ መልክዕ እቲ ቃልሲ ናይ ሜድያ እዩ ዘሎ። ሶ እዘን ሜድያታትና፣ ዓበይቲ ሜድያታትና ከም በዓል ሄኖክ ዝሰርሖ ዝነበርኩም ኣብ ኤርሳት፣ ተፈታዊ፣ ካልኦት በዓል ፍናን፣ በዓል ጆሲ፣ ኣረና፣ ኣሰና፣ ገለመለ ማለት ኩሎም እቶም ዓበይቲ ሜድያታት በዓል ዘለናዮ ሾው ገለገለ ቀሊል ነገር፣ ቀሊል ታራ ኣይኮኑን ተዋፂኦም። ኣብዚ ንኸዶ ዘለና ቃልሲ ቀሊል ኣይኮነን እቲ ውፅኢት ናቱ ማለት እዩ። ኣብ ውሽጢ ዓዲ ብምእታው ብዝያዳ ከዓ ኤሪሳት ዓብዪ ተራ፣ ዓብዪ ዕድልን ነይርዋ። ኣጋጣሚ ዕድል ኣይገበርናን ወይ ከዓ ነቲ ቃልሲ ገለ ዕንቅፋት ክኸውን ግዲ ኮይኑ ከዓ ኦረዲ እቲ ናይ ኤሪሳት ከምዚ ዓይነት ዕንቅፋት ከጋጥም ከሎ ብጣዕሚ ሕማቕ ይስምዓካ። ካብዚ ተኣሪሙ እቲ ዝነበረ ጌጋታት ምናልባት ካብ ሕጋውነት ይኹን ካብ ኣሰራርሓ ይኹን ዝነበረ ጉድለታት መሊኣ እዚኣ ሕጂ ሓዳሽ ኤሪፒኤም ወፂኣ ዘላ ብዝበለፀን ብዝፀፈፈን ሓላፍነት ብዝመልኦን ተሓታትነት ብዘለዎን ጌራ ንህዝብና ካብቲ ዝነበረ ቁሩብ ዋላ ኣብኡ እውን ንስኻ ኢኻ ብዝያዳ ናይ ህዝቢ ነርካ እምበር ኤርሳት ናይ ህዝቢ ነራ ክትብላ እውን ትሰክፍ እዩ። ምክንያቱ ቁሩብ ጭብጥ ዝበለት እያ ነራ። ሶ ካብኡ ውፅእ ኢልኩም ዝያዳ ዕድል ፈጢሩልኩም ከማኻ ዝመሰሉ ንፉዓት ጋዜጠኛታት ወሲኽካ ነቲ ህዝቢ ብዘዕግብ መንገዲ ክትከዱ ተስፋ ይገብር። ህዝብና እውን ሕጂ ነዛ ቻነል እዚኣ ክሕግዝ እንተኮይኑ ኤርሳት፣ ኣባላት ኤርሳት ብምዃንኩም መቸም ኣይመሓገዘን ነይሩ። ግን በዓል ሄኖክ ትገብሮ ነበርኩም ኣስተዋፅኦ ብውልቅኻ ብትገብሮ ዝነበርካ ግን ኣነ ርግፀኛ እየ ህዝቢ ክሕግዝ እዩ። ምክንያቱ ናትካ ስራሕን ናትካ ኣባኻ ዘለዎ ተስፋን እምነትን ህዝብና ልዑል ስለ ዝኾነ ብዙሕ ሰብ ክሕግዝ እዩ ተስፋ ኣለኒ። እዛ ሜድያ እዚኣ ከዓ ንህዝቢ ልክዕ በቃ ከምቲ ክትኮኖ ዝግባኣ ኮይና ዓብዪ ኣስተዋፅኦ ክትገብር ተስፋ ይገብር ሄኖክ ሓወይ። ፅቡቅ፣ ቴንክ ዩ፣ ቴንክ ዩ ክፍሎም። ስነ ጥበባዊ ኤፍሬም፣ ብወገንካ ንስኻ እውን ኣብ ሜድያ እውን ትነጥፍ ኢኻ፣ ኣብ ስነ ጥበብ ሜድያ እውን ብፅቡቅ ጌርካ ትፈልጦ ኢኻ። ስለዚ ኣገዳስነት ማዕረ ማዕሪኡ ከዓኒ ኤሪፒኤም ከመይ እያ ክትከውን ዘለዋ? ምክንያቱ እቲ ናይቲ ህዝቢ ሓሳብ ርእይቶ ኣገዳሲ እዩ ኣብቲ ንገብሮ ወይ እውን ክንገብሮ ዘለና። ሕጂ ከዓ ካብ ሓድሽ እውን ንብገስ ስለ ዘለና፣ ስለዚ ብወገንካ እውን እንታይ እዩ እቲ ክትኮን ኣለዋ ኢልካ ትሓስብ? ቴንክ ዩ ሄኖክ ሓወይ። መጀመርያ እንኳዕ ደሓን መጻእኩም እዞም ፍቱዋት ዕምበባ ስነ ጥበባውያንና። እዎ፣ ከመይ ክትከውን ኣለዋ ኤሪ እዛ ሜድያ ማለት እዩ እያ እታ ሜን ሕቶ ዘላ። ሓደ፣ መጀመርያ ኣብቲ ምብዛሕኩም ይፅባቐኩም። ምብዛሕ ማለት ፅባቐ ማለት እዩ። ብሉፅነት ኣብ ምቕራብ፣ ኣብ ምውድዳር ምእታው ማለት እዩ። ስለዚ እቲ ንስኹም ምብዛሕኩም ናይ ብሓቂ እቲ ኣነ ብልቢ ካብ ውሽጢ ዓዲ ጀሚርካ ዝምነዮ ዝነበርኩ ነገር እዩ ማለት እዩ። ሸሓተ ሜድያ ክህልወና፣ ብፀቢብ ነገር ከዓ ተታሒዝና ስለ ዝነበርና ማለት እዩ። እተን ኣብ ኤርትራ ዝነበራ ሜድያታት፣ እተን ጋዜጣ እየን፣ እተን ንፈልጠን፣ ብዘይካኣን ከዓ ብድሕሪአን ቀፂለን ዝፀንሓ ከዓ እተን ማሕበራት ስነ ጥበባት እየን። ሕጂ ነተን ጋዜጣ ምስ ተዓፀዋ እተን ማሕበራት ስነ ጥበባት ከይተረፋ መቐፀልታ ናይተን ዝተዓፀዋ ጋዜጣታት ኢኹም ተባሂልና ኢና ተዓፂና ንሕና ማለት እዩ። እቶም ሽዑ ዝነበርና ስነ ጥበባውያን ሕጂ ካብቲ ሜድያ፣ ካብቲ ዝደቐቐ ማእከላት ስነ ጥበባት፣ እቲ ሜድያ ዘፍርያ ትካላት ኣትሒዝካ ክሳብ እተን ነቲ ሜድያ ዘፍርያ ዝነበራ እየን ተዓፅየና። ሕጂ ስፍሓትኩም ፅባቐኹም እዩ። እናበዛሕኩም ኣብ ዝመፃኹምሉ ከዓኒ እቲ ውድድር ናይ ፅቡቕ ኣብ ምቕራብ ንህዝብኻ እናበለፀ ክመፅእ ምዃኑ እዩ ዝረኣየኒ። ኤሪ ፒኤም ሜድያ ተባሂሉ እንድሕር ተመስሪቱ ኣሎ ከዓ እንታይ ክኸውን ኣለዎ ንዝብል ሕቶ፣ ደቂቕ ወይ ከዓኒ ብዓሚቕ ርሑቕ ጠሚትካ ማለት እዩ። ነቲ ዝደቐቐ ናይ ህዝብኻ ድሌታት፣ ሜጀር ዝኾነ ህዝባዊ ሕቶታት ኣብ ምልላይ፣ ኣየናይ እቲ ሜጀር ኤንድ ማይነር ህዝባዊ ሕቶ ዝበሃል ሃገራዊ ሕቶ ኣብ ምልላይ ከዓኒ ሰብ ዓቢ ግደ ክትኮኑ በዓል ዓቢ ተስፋ እየ ማለት እዩ። ግርም፣ ግርም። ያ፣ ናይ ብሓቂ እቲ ሓላፍነት ከቢድ እዩ፣ እቲ ንሽከሞ ዘለና ሓላፍነት። ግን ምስ ህዝቢ ኮይንና ከዓ፣ ምስ ኩላትኩም ስነ ጥበባውያን፣ ብሓፈሻ ህዝቢ፣ እቶም ተቓለስቲ ፖለቲከኛታት ኮይንና ከዓኒ፣ እቲ ዝግባኣና ንብሎ ዓቕምና ምስ ፈቐዶ። ምክንያቱ ኩላትና ንፈልጦ ሓደ ነገር ሓቂ እንድሕር ኣሎ ኮይኑ እቲ ቃልስና ኣብ ፓርት ታይም ዝተመርኮሰ ስለ ዝኾነ ብዙሕ ጉድለታት ድኽመታት ግን ብቕንዕና ብተወፋይነት ልዕሊ ኩሉ ከዓኒ ንህዝቢ ኣገልግሎት ንምሃብ ዝሓለነ ዕላማ ክንሰርሕ ምዃንና ቃል ክንኣቱ ንደሊ። ደጋጊምና ነቲ ህዝቢ እሱ ኢና ቃል ንኣትወሉ ዘለና ማለት እዩ። እዚ ኤሪፒኤም ከዓኒ ኣብ ደገ ከይተሓፅረ ናብ ውሽጢ ዓዲ እውን ብሳትላይት ዝኣቱ ዘሎ እዩ፣ ኣየቋረፀን። ስጋብ ዝኾነ ይኹን ነገር ኢንተራፕሽን እውን የለን ናብ ውሽጢ ዓዲ። ስለዚ እዚ እውን ሓደ እቲ ኣወንታዊ ማለት እዩ። ምስ ኩሉ ሓርጎፅጎፅ ክንብሎ ዝፀናሕና፣ ምስ ኩሉ ውረደይ፣ ምስ ኩሉ ክብደት ናይ ስራሕ እቲ ናትና ጠመተ እቲ ናትና ኣተኩሮ ዝነበረ ከመይ ጌርካ እዚ ህዝቢ እዚ ብፍላይ ኣብ ውሽጢ ዓዲ ዘሎስ እዚ ገጢምና ዘሎ ንኸይፈልጦ ከማንሲ ሓደ ካብቲ ስክፍታና ብዙሕ ክንሰርሓሉ ዝፀናሕና ኢና። ስለዚ ሕጂ ከዓኒ ኣነ ጥራይ ዘይኮንኩ ብሎም እቶም ምሳይ ዝሰርሑ ካብቲ ቅድሚ ሕጂ ዝነበረ ብዝተዓፃፀፈ ንክሰርሑ ዝያዳ ሓላፍነት እውን ተሸኪሞም ከም ዘለዉ ነቲ ህዝቢ ክሕብሮ ይደሊ። ንዑ ንክንገብር ግን ናይ ግድን እዩ ሓገዝ የድሊ። ከምዚ መኪና ብዘይ ነዳዲ ዘይትኸይድ፣ እዚ ንገብሮ ስራሕ ከዓ ናይ ሳትላይት ካልእ ካልእ ብዙሕ ወፃኢታት ስለ ዘሎ ብዘይ ገንዘብ ክትከይድ ስለ ዘይትኽእል ኢና እዚ ሕጂ ንገብሮ ዘለና ማለት እዩ። ስለዚ ህዝቢ እጃሙ ከበርክት ኣብዚ ሼር ገብሮ ኣለኹ እቲ ናይ ጎፋንድሚ፣ ከምኡ እውን ነቲ ሓድሽ ቻነል ኤሪፒኤም ቻነል ድብል ኣብ ዩቱብ ብምእታው ሳብስክራይብ ክገብር፣ ኣብ ፌስቡክ ብምኻድ ከዓኒ ሼር ላይክ ንክገብር ከዘኻኽር ይደሊ። ዝወሓደት ካብ ህዝቢ ክንረኽባ ንኽእል ሓገዝ ንሳ እያ። ካብኡ ዝያዳ ከዓኒ ብገንዘብ ብካልእ ክሕግዝ ዝኽእል ከዓኒ ተወሳኺ ንደሊ ማለት እዩ። ስለዚ ተስፋ ይገብር ስነ ጥበባዊ ክፍሎም ፈሰስ ኢልካ ሓደ ግዜ ምስ ጀመርካስ ብዙሕ ፈሲስና ነይሩ እሞ ሎሚ ከዓ ከምኡ ክኾነልና እዩ እቲ ናትና ምንየትና። ብዝኾነ ዓንተወይ ናብ ዝኾነ ሰብ ደው ኢለ ነይረ ሲ እንታይ ደኣ ትማሊ ሲ ፈሰሰ ፈሰሰ ኢልካ ሲ ዘይደረፍካ ኢሎምንስ፣ እቲ ዋናኣ ክመፅእ ኣለዎ፣ መጀመርያ ንሱ ክብል ኣለዎ፣ ብድሕሪኡ ከዓ ንሕና ንብል። ናይ ክፍሎም እያ፣ ኣነስ ቀዲሐያ እምበር ናተይ ኣይኮነትን፣ ኮፒራይት ኣለኒ ኢለ ዝዛረብዎ ነይረ እሞኒ። ስለዚ ሎሚ ግን ደሓን ክንብላ ኢና ማለት እዩ። ዋናኣ መፂኻ ስለ ዘለኻ ብድሕሪኻ ክንብላ ኢና። ሸዊታ ናባኻ ክመፅእ እየ መጀመርያ። ከም ስነ ጥበባዊት ቃልስን ስነ ጥበብን ብጣዕሚ ሓያል እዩ። ቀሊል ነገር ኣይኮነን። ስነ ጥበባዊ ኩሉ ግዜ ኣብ ዓዱ፣ ኣብ ሃገሩ፣ ኣብ ህዝቡ እዩ ዝሰርሕ። ግን ኣብ ደገ እንድሕር ደኣ ኮይኑ ብጣዕሚ ከቢድ እዩ። ካብኡ ናብኡ ከዓኒ ንስኺ ከም ጩራ ባንድ፣ ብሓፈሻ ጩራ ባንድ እውን ኣብ እስራኤል ኢኹም። ናይ እስራኤል ናብራ ከዓ ኣብ ዝሓለፈ ግዜ እቲ ክብደቱ ብጣዕሚ ከቢድ ምዃኑ ኣብዚ ዝሓለፈ ግዜ ኢና ፈሊጥናዮ ኩላትና ክብል ክእል እሞኒ። ስነ ጥበብን ናብራ እስራኤልን ብኸመይ ኢኹም፣ እስኺ ብፍላይ ከም ጓል ኣንስተይቲ፣ ከም በዓልቲ ሓዳር፣ ኣደ ቆልዑትን ሲ ብኸመይ ክተካውንዮ ምስ ብፆትኪ? እስከ ብዛዕባ እዚ ክትዕልኒ። ኦኬ ሄኖክ ሓወይ፣ ደጊመ እስኻ ምስ መሳርሕትኻ ብጣዕሚ የመስግነኩም። ከምቲ ቀዲመ ዝበልክዎ ከይሰልኩኹም ክትሰርሑ፣ ንሕና እውን ንዓኻትኩም ክንቅልብ ተስፋ ገብር። እቲ ህዝቢ ከዓ ከምቲ ቀድካ ከይተዓንቀፍካ ክትሰርሕ፣ ንቅድሚት ክትስጉም፣ እዚ ቃልሲ ኣብዚ ተሓፂሩ ንክተርፍ ክሳብ ሃገርና እውን ክኣቱ፣ ተዓዊትና ከምታ ንደልያ ኤርትራ ክንሰርሕ ተስፋ ገብር ማለት እዩ። ቀፂለ ቃልስን ስነ ጥበብን ሓዳርን ደሓን እዩ። I don't know፣ ኩሉ ግዜ ዕላማ እንድሕር ኣልዩ ኩሉ ትኽእሎ ኢኻ መስለኒ። ንኩሉ የከናውኖ እየ በታ ዓቕመይ ማለት እዩ። ኣብነት ናይ ደቂ ኣንስትዮ ኮይነ ክወፅእ እየ ዝደሊ። እተን ኣብ ገዘአን ኮፍ ኢለን ዘለዋ ደቂ ኣንስትዮ ከዓ ክስዕባ፣ እታ ንእሽተይ እውን ትኹን ካብ መን ከበርክታ ጎን ይምነ። ኣነ ስለ ዝወፃኹ ኩሉ ነገር ፈልጥ እየ ማለት ኣይኮነን። ምናልባት ብትብዓት ወፂአ ክኸውን ይኽእል እየ። ካባይ ንላዕሊ ዝኽእላ፣ ካባይ ንላዕሊ ክሰርሓ ዝኽእላ፣ ካባይ ንላዕሊ ነዚ ቃልሲ መርሖ ኮይነን ክመርሕኦ ዝኽእላ ደቂ ኣንስትዮ ኣለዋ። በዚ ኣጋጣሚ ክምሕፀነን ይደሊ ንኽወፃ ንቕድሚት ማለት እዩ። So I don't know፣ ዕላማ ግዲ ኮይኑ ሓንቲ መዓልቲ ደኺመ ወይ ሓንቲ መዓልቲ ተስፋ ቆሪፀ ኣይፈልጥን። ከምዛ ዘለኽዋ ከዓ ክሳብታ ንደልያ ሃገርና ኣብ ኢድና ንረኽባ ክቕፅል ከዓ ተስፋ ገብር ኣብ ትሕቲ ፈጣሪ ማለት እዩ ሄኖክ ሓወይ። እምበር ናብራ ስደት፣ ናብራ እስራኤል ብፍላይ ከዓ ብጣዕሚ ክብድ ዝበለ እዩ። ግን ዕላማ ስለ ዘሎ ነቲ ዕላማ ወይ ራእይ እንድሕር ሒዝካ ነቲ ራእይ ቅድምኻ ጌርካ፣ ከምኡ እውን እቲ ኣፍ ዘይብሉ ህዝቢ፣ ወላ ሓንቲ ክዛረብ ዘይክእል ህዝቢ፣ ተፀቒጡ ተረጊፁ ዝኸይድ ዘሎ ህዝቢ ኣብ ቅድምኻ እንድሕር መንፀፍ ጌርካ ወላ ሓንቲ ንድሕሪት ትብለሉ ምኽንያት የለን ክብል እፈቱ። ግርም፣ ያ ናይ ብሓቂ ቀሊል ነገር ኣይኮነን። ንሰብ ብዙሕ ሽግር ዋላ ሃልይዎስ ዕላማ ራእይ እንድሕር ሃልይዎ ብዙሕ እዩ ዘቃልሶ። ግን ናሃቶም ቃልሲ ናይ እስራኤል ከዓ ዝያዳ ማሕለኻታት ሰጊርኩም ትገብርዎ ዘለኹም ቃልሲ ስለ ዝኾነ ፍሉይ ይገብሮ ማለት እዩ። ስለዚ ናይ ብሓቂ ኣብነታዊት ኢኺ ሸዊት ሓፍትና። ናባኻ ክመፅእ እየ ክፍሎም፣ ንስኻ እውን ኣባል ጭራ ባንድ ኢኻ። ሕጂ ኢኻ ኣብ ካናዳ ዘለኻ እምበር ኣካል ናይቲ ናይ ኣብ እስራኤል ዝነበረ ቃልሲ ኢኻ። ብዙሕ ግዜ ብሓባር ዝሰርሑ ስነ ጥበባውያን ኣይትርእን ኢኻ። ብፍላይ ከምዚ ባንድ ተጠርኒፍካ። ሕጂ እሱ ቀሊል ዘይኮነ፣ ብሓባር ምስራሕ ከቢድ እዩ ኣብ ኤርትራውያን። ኣነ ባዕለይ እውን ስለተመኪረ ዘለኹ ማለት እዩ። ንስኹም ግን ናይ ብሓቂ ካብቶም ክሳብ ሕጂ እታ ናትኩም ባንድ ኣላ፣ ነዊሕ ሰሪሕኩም፣ ብዙሕ ስነ ጥበባዊ ፍርያት ተፍርዩ ኢኹም። ብዙሕ እውን ዝስማዕ የለን ብዛዕባኹም ማለት እዩ። ብጀካ ስራሕ ዘይኮይኑሲ ብዙሕ ነገር ኢኻ ኣብ እኩባት ሰባት ትሰምዕ። ብዙሕ ነገር እውን ብዛዕባ ጭራ ባንድ ብድሕሪት ይኹን ብገለ ዝሰምዑ ነገር የለን እሞ ሲ እስከ ብዛዕባ ጭራ ባንድ ማለት ሲ እቲ ከይድኹም ንኻልእ እውን ኣብነት ክኸውን ስለ ዝኽእል፣ ዓንተ ወይን ዝበልካያ እታ ሓንቲ ደሓን ዘላ ሲ ጭራ ባንድ እያ እምበር ብዙሕ ነቲ ህዝብና እውን ጽቡቕ ኣይረኸበን እሞ ከመይ ኢኹም ትወሃዱ? ብኸመይ ኢኹም ማለት ሲ ነዊሕ ግዜ ዝበለ ብሓንሳብ ክትከዱ ክኢልኩም፣ ብዙሕ ስነ ጥበባዊ ስራሓት ክተፍርዩ ክኢልኩም እሞ ምስቲ ክብደት ናይ ናብራ ሕጂ እውን ተራሒቕኩም ኣለኹም እሞኒ ብዛዕባ እዚ እንታይ ክትብለና ትኽእል ክፍሎም? Thank you ሄኖጋ። ስሓቕ ጸኒሐ እቲ ኣጋጣሚ ቅድሚ እታ ኤርስ ኣይትርሕሰናን ኣላ ክትብል ጸኒሓ ሸዊት እሞ maybe ጩራ ኤሪ ዘይብላ ኮይና ከይትኾን በቲ ጫፋ ክሳብ ሕጂ ትቕጽል ዘላ። ብዝኾነ ያ ኣብቲ ኣባላት ጩራ ባንድ ነዊሕ ኣብቲ ቃልሲ ወይ ከዓ ኣብቲ ስነ ጥበብ ሲ ዋላ ካብ ኣብ ኤርትራ ሓቂ ሓይሽ መብዛሕቲና ዳርጋ ንራኸብ ነርና ኢና። እንተበት ሃማማተ ዋላ ኣብዚ ናይ ሳዋ ወሪድናሉ ዝነበርና እውን ኣብቲ ናይ መዓስከር ጉጅለ ባህሊ እውን ነርና። ገለ ካባና ርክብ ነርና ንውሕ ዝበለ። ድሓር ኣብዚ እስራኤል ምስ መፃና ከዓ ኣቐዲሙ ሌላ ስለ ዝነበረና ክንእከብ ከም ዘለና ጌርና። ኣብቲ ቃልሲ እውን ኩልና ከዓ ነርና ማለት እዩ። እንሻለ ካብተን ውድባት ኣብ እስራኤል ዝነበራ ውድባት ኣብ ኩለን ነርና። ድሓር ኣብ ሓንቲ ውድብ ዲኹም ነርኩም ዋላስ በበይንኹም ውድብ ኢኹም ነርኩም? ኣብ ዝተፈላለያ ውድባት ነርና። Okay, yeah, interesting. ያ በበይኑ ውድብ ነርና። ፍርቅና ኣብ ስምረት ነርና፣ ገለ ካባና ከዓ ፍርቆም ከዓ ኣብ ሰራዊት ሕድሪ ወይ ከዓ ሃገራዊ ድሕነት ነይሩ። ድሓር እሞ ንሕና ተጠርኒፍና ዋላ ነተን ውድባት እውን ኣብነት ክንኮነን ንኽእል ኢና። ንሕና ዝተፈላለየ ሓሳብ ኣለና፣ ግን ብሓንሳብ ንሰርሕ። እሶም ከዓ ንዕኦም እውን ሲ ፅቡቕ ኣብነት እዩ ዝኸውን፣ ንሕግዞም እውን ተሓጋጊዝካ እሶም ሕጉዝና ንሕና ንሕግዞም። ብሓባር ገለ ስምረት መደብ ክህልዎም ከሎ ኩልና ብሓባር ኣብኡ ከይድና ምርኢት ነርኢ። ሰራዊት ሕድሪ ክህልዎም ከሎ ብሓባር ከይድና ነርኢ። ከምኡ ነርና። ሕጂ ከም ዝብለካ ጥቡቕ ዝኾነ በቃ ከምዚ ፅቡቕ ርክብ ናይ ፋሚሊ ዓይነት ርክብ እዩ ዘለና። ኣብ ዝኾነ ናይ ፖለቲካ ዘለና ኣረኣእያ ከዓ ሓቂ ሓይሽ ዋላ ዝኾነ ሓድሽ ነገር መፂኡስ ቀልጢፍና ንርድኦ ኢና። ተረዲእናስ ሓደ ዓይነት ኣተሓሳስባ ዳርጋ መብዛሕትና ኣለና። ብዙሕ ነቲ ንኸዶ ስታይስ ኣይ ዋላ ንእሽተይ ፍልይ ዝብል ነገር እንተሃለወ በቲ ስነ ጥበብን በቲ ንኣምነሉን መታን ክንከይድ ስለ ዘለና ዝፈላሊ ነገር እውን ኣይረኽበናን ማለት እዩ። ስለዚ እዚታት እዩ እቲ ምስጢር ክኸውን ዝኽእል። ካልእ ካብኡ ወፃኢ ዋላ ሓንቲ የብሉን። ኣብ ዕላማ ድሌት ከዓ ኣለና፣ ቀልጢፍና ዓድና ክንምለስ ክንሰርሕ ስለ ዘለና ስራሕ ጥራይ ከዓ ስለ ንኣምን ንሰርሕ ኢና። ኖ ስራሕ ትሰርሕ ጥራይ እንተሊኻ ከዓ ኩሉ ግዜ በቲ ስራሕ እውን እቲ ፍቕሪ ትፈጥሮ ኢኻ። ዘሎ ፍልልያት እውን በቲ ስራሕ ይሽፈን። ስለዚ ደሓን እዩ፣ እዚታት እዩ ክኸውን እየ ዝኽእል። ካልእ ካብ ስራሕ ወፃእ እምበር ኣብ ስራሕ ሲ ኩልና ነርና እና ካልእ ደኣ ተልዩ እቲ ሚስጥር ደሓን ቀስ ኢልና ኣብ ድሕሪት ክንረኽቦ ኢና። ብዝኾነ ኤፍሬም ናባኻ ክመፅእ እየ። ፅቡቕ እዩ እቲ ማለት ከምኡ ዓይነት ብስራሕ ድዩ ብካልእ ድዩ ተጠርኒፍካ ንነዊሕ ዝበለ ግዜ ክትከይድ I think ሓደ ካብ ኣወንታዊ ነገር እዩ ንዓኻትኩም ከም ስነ ጥበባውያን ሲ ከም ሓደ ኣኮምፕሊሽመንት ዝረአ ኮይኑ ይስምዓኒ። ኢፍሬም ናባኻ ክመጽእ እየ። ኣብቲ ናይ ስነ ጥበባውያን፣ ኦፍ ኮርስ ከምዚ ክብሎ ዝጸናሕኩ ንስኻ እውን ኣብ ስደት ኢኻ፣ ኣብ ስደት ዘለዉ ስነ ጥበባውያን እቲ ዘሎ ብድሆታት ንፈልጦ ኢና። ሕጂ ኣብ ሰዓት እዚ ህግደፍ፣ ደገፍቲ ህግደፍ ስነ ጥበባውያን ኣለዉ፣ ደለይቲ ፍትሒ ስነ ጥበባውያን ኣለዉ። ኣብ ክልተ ሸነኽ እዩ ዘሎ። ርግጸኛ እየ ምስ መብዛሕትኦም ስነ ጥበባውያን ንስኻ እውን ከም ስነ ጥበባውያን መጠንሲ ወይ ትፋለጡ ኢኹም ትራኸቡ ኢኹም። ኣብ ዓድና ዘሎ ከዓኒ ናይ ጻዕዳን ጸሊምን እዩ። ከምዚ ግረይ ወይ ከዓ ሓሙሽቲ ዝበሃል እውን የብሉን። ኣብ መንጎሲ ዘይንጹር ነገር የብሉን። ስለዚ ስነ ጥበባዊ ኩሉ ግዜ ሲ መስትያት ሕብረተሰቡ እዩ ዝበሃል እሞኒ፣ ነቶም ቀደም ትፈልጦም ነርካ ወይ እውን ሕጂ ትዛረቦም ስነ ጥበባውያን ምስቲ ስርዓት ኮይኖም ነቲ ኣብ ኤርትራ ዘየለ ሓቂ ከንጸባርቑ ዝፍትኑ ብኸመይ ኢኻ ትገልጾም ንስኻ? ስለምንታይ እዩ ከምኡ ዝኾነ ኢልካ ትሓስብ? እቲ ፍልልይ ከኒ ደላይ ፍትሒ ክትከውንን ደጋፍ ናይ ስርዓት ክትከውንን ዘለዎ ፍልልይ ከም ስነ ጥበባዊ እንታይ እዩ? ሄኖክ ሓወይ፣ እንታይ እዩ መሲልካ፣ እቲ ብድሆ መጀመርያ ኣብ ስደት ከቢድ እዩ ከም ስነ ጥበባዊ። ንስነ ጥበባዊ ከዓኒ ጥዑም እዩ ማለት እዩ። ምክንያቱ ስነ ጥበባዊ ኣብቲ ናይ ቅጭምጭ ህሞት እዩ ዝሰሓል። እቲ ቅጭምጭ ዝበሃል ህሞት ናይ ስነ ጥበባዊ እቲ ዝተፈላለዩ ኣንጻሩ ዝገጥሙ ብድሆታት እዚኦም እዮም እቶም ቅጭምጭ ዝበሃሉ። ካብ እንድሕር ሪእካዮ ካብ በዓል ኣሪስቶቴል፣ ፕሉቶ እንድሕር ጀሚርና ተበጊስና ብምልኦም እቶም ዝነበሩ ስነ ጥበባውያንና መሰረት ንብሎም ናቶም ታሪክ ተቐተሉ፣ ተሓኒቁ፣ ኮታ ከምኡታት እዩ። እዚ ዘምፅኦ ከዓኒ ደው ምባል ኣብ ሓቅነት ናይቲ ህዝቢ። ሕጂ እቲ ደው ምባል ኣብቲ ሓቅነት ናይቲ ህዝቢ ነቶም ከም ስነ ጥበባውያን መባእታ ኢልና ንፅውዖም ሰባት ከይተረፈ ንፅቡቅ ኣይኮነን መሪሕዎ። ሕጂ ስነ ጥበባዊ ማለት እቲ ምስቲ ክውንነት ዝላለ ማለት ወይ ምስቲ ክውንነት ደው ዝብል ማለት እዩ። ክውንነት ዝፈልጥ ማለት እዩ። ሕጂ ህዝቢ እዩ ስነ ጥበባዊ። እንድሕር ንሱ ኮይኑ ነቲ ማለት ነቲ ዘሎ ክውንነት፣ ሕጂ ኣነ ነቶም ኣብ ደገ ዘለዉ እየ ፈልየ ዝዛረብ ዘለኹ። ምክንያቱ ኣነ ኣብ ኤርትራ ውሽጢ ዝነበርኩሉ ኣብቲ ባይታ ስነ ጥበብ ስለ ዝነበርኩ ከመይ ጌርካ ነቲ ስርዓት ሕጒስካሲ ገንዘብ ኣታዊታት ትረክብ፣ ኮንሰርት ትወፅእ፣ ብኤስኤምጂ ድዩ ሃምሰት ድዩ ወይ እውን ንደገ ዕድል ተረኺብካ ከዓ ባቃ ነቲ ስርዓት ደፍቱ ስራሕ ሰሪሕካስ ከመይ ኢልካ ባቃ ገለ ነገር ትረክብ እዩ። ሕጂ ካልእ ኣገላልፃ እዩ ዘለዎ ናይቶም ኣብቲ ዓድና ዘሎ። ናይቲ ኣብዚ ደገ ኮይኑ ክስታይ ዘብል ዘሎ ግን ብከምዚ ዝብለካ ዘሎ ከዮ ክሪኦ ዝኽእል ግን እንታይ ክንርስዕ የብልናን መሲልካ ሄኖክ ሓወይ። ስነ ጥበባውያን፣ እቶም ስነ ጥበባውያን ንገዛእ ርእስና ብክልተ ገጽ እንዲና ዘለና። እቲ ኣቐዲሙ ኣብ ግዜ ደርጊ ዝተሰደደ ስነ ጥበባዊን እዚ ሕጂ ኣብ ግዜ ህግደፍ ዝተሰደደ ስነ ጥበባውያን ክልተ ስነ ጥበባውያን ኢና። ሕጂ እቶም ሜን ኣተኪረ ኣነ ዝሪኦም እቶም ኣብ ግዜ ስነ ጥበብ ምሳና ዝተሰደዱ ስነ ጥበባውያን ነቲ ኩሉ ማዕለኻታት ናይ ስነ ጥበብ ዝፈልጥዎ ዋላ እውን ነቲ ስነ ጥበባዊ ዝገጥሞ ዝነበረ ብድሆታት ኣብ ውሽጢ ዓዲ እናፈለጡ ኣብዚ መፂኦም፣ ማለት ካብቲ ናይ ስነ ጥበባዊ ባህሪ ወፂኦም ናብቲ ናይ ኣገልጋሊ ባህሪ ከይዶም ዘለዉ ኣሕዋትና ኦነስት ፅቡቅ ስለ ንፋለጥ ዝሰርሑ ብሎም ጥራይ ደሊ ፖለቲካሊ ዋላ እውን ሞያዊ ማለት እዩ። ንሶም ኣብኡ ዘለዉ ኣሕዋተይ መዛኖይ ዝብሎም ፖለቲካሊ ዋላ እውን ሞያዊ ፅቡቅ ኣፍልጦ ስለ ዘለና፣ to be honest፣ ናይ ብሓቂ ይቕሬታ ጥራይ ክብል ዝኽእል። ምክንያቱ ከምቲ ዓንተወይ ዝበልኩኻ ካብ ኣሪስቶትል ፕሉቶ ኢልና ጀሚርና ክሳብ ሎም መዓልቲ ንሕና ኣብዚኣ ዘለና ስነ ጥበባውያን፣ ነቲ ኩሉ ናይቲ ቅጭሚት ዝበሃል ስነ ጥበባዊ ዝገጥሞ ሓቂ ኣብ ምባል ዝብድሆ ናይ ተነፅሎ፣ ናይ ሞት፣ ናይ ካልእ ዝተፈላለዩ ብድሆታት በፂሕና ዘለና ማለት እዩ። So ታሪክ እዩ። ከም ስነ ጥበባዊ ንዓይ ምቁር ቃንዛ እዩ። ብጣዕሚ ደስ ዝብለኒ ከዓኒ ምክንያቱ ኣብቲ ቅጭሚጭ ምህላው እዩ። ያ፣ thank you፣ thank you ኤፍሬም። ክቡራት ተኸታተልቲ፣ ከምዚ ዝበልናዮ ኣብቲ ናይ ጎፋንሚ ኣብዚ ሼር ንገብሮ ኣለና። ስለዚ እዞም ስነ ጥበባውያን ከምዚ መፂኦሞ ዘለዉ ነዛ ማዕከን ዜና ንምሕጋዝ ንዓኻትኩም ከዓ ዶኔት ንክትገብሩ ንምትብባዕ እዩ። ስለዚ እታ ዘላትና ሕጂ 48,430፣ ስለዚ ብዝወሓደ 50,000 ክነብፅሓ ማለት እዩ። ቀሪባ እያ ዘላ። ክሓትት ይደሊ። እዞም ስነ ጥበባውያንና እውን ከተባብዑኹም ምዃኖም ርግፀኛ እየ። ናባኻ ክመፅእ እየ፣ ሸዊታ፣ ብዛዕባ ሓፈሻዊ ኣብ እስራኤል ዘሎ ኩነታት ኣብ ሰዓት እዚ ከመይ ይመስል? ምክንያቱ ብዙሕ ሰብ፣ ሕጂ ሓደ እንታይ ኣሎ ሲ ኩላትና ሓደ ነገር የጋጥም፣ ብዛዕባኡ ንዛረብ፣ ድሕሪኡ ከዓ ንርስዖ ኢና። ሕጂ፣ እቲ መስከረም 2 ምስ ኣጋጠመ፣ ብዙሕ ብዛዕባ እስራኤል ተዛሪብና ተባሂሉ እዩ። ንስኺ እውን ካብቶም ኣብ ቅድሚት ኮይኖም ኣብ ሰላማዊ ሰልፊ ይኹን ኣብቲ ናይቲ ዝግበር ዝነበረ ዋላ ብድሕሪ እቲ ናይ መስከረም 2 ዝነበረ ብዙሕ ግዜ ኣብ ቅድሚት ንርእየኪ፣ ካብቶም ደቂ ኣንስትዮ ካብተን መራሕቲ ኢኺ እሞኒ ከመይ ኣሎ እቲ ኩነታት ኣብ እስራኤል ዘሎ ኣብ ሰዓት እዚ? ከመይ ኢኹም ዘለኹም? ሓፈሻዊ እቲ ህይወት እንታይ ይመስል ኣሎ? ኦኬ፣ ሄኖክ ሓወይ፣ መጀመርያ ግን ከምዚ ኣብ ቲክቶክ ዝብሉ ኣሕዋትና ታፕ ታፕ ክንብል ዶ? ታፕ ታፕ በልዮ፣ ታፕ ታፕ እስከ በልዮ፣ ታፕ። ንዓይ ሎማዓንቲ ንኪፊ ክበልፆ ኣለኒ። ንኪፊ ክበልፆ ኣለኒ ሎማዓንቲ። ብዝኾነ፣ ኣብ እስራኤል፣ ምስቲ ኩሉ ጋዕገልጠም፣ ክሳብ ሕጂ ኣነ ማለት እዩ በቲ ናተይ ርድኢት ዘሎ ትካይዳ ኩሉ፣ ደሓን እዩ ዘሎ። ኣይ ሆፕ ከዓ፣ ድሕሪ ማለት ተረጋጊኡ እዩ ዘሎ። ድሕሪ ጉባኤ እውን እንዳቐረብና ኢና። ድሕሪ ጉባኤ ከዓ ካብ ዘለናዮ ዝበለፀ ንክንስጉም ከዓ፣ ተስፋ ገብር ማለት እዩ። እዋ፣ ስለዚ ደሓን እዩ ዘሎ እቲ ሰብ፣ ብፍላይ ኣብ ዝሓለፈ ቀረባ መዓልታት ዝነበረ ኩነታት ንብዙሕ ሰብ ኣሻቒሉ ነይሩ። ግን ኦቨርኦል ግን፣ እቲ ብወገንኩም ደሓን እዩ ዘሎ ኩሉ ነገራት? ደሓን እዩ ዘሎ። ኣብ ደሓን ኩነታት ኣለና ብጣዕሚ ማለት እዩ። እዋ፣ እዋ፣ እዋ። ስለዚ ኣይ ሆፕ ድሕሪ ጉባኤ ከዓ ካብ ዝበለፀ ክኸይድ ናይ ኩላትና ተስፋ እዩ። ፅቡቅ፣ ያ፣ ተስፋ ንገብር። ኣብ መወዳእታ እቲ ኣብ እስራኤል ዘሎ ሲ ብድሕሪኡ እውን እቲ ኣብ መንጎ እስራኤልን ቃዛን ዘጋጠመ ኩሉ ኩነታት ኣብ ግምት ኣእቲኻ ብዙሕ፣ እቲ ናታትኩም ናብራን ህይወትን፣ መመሊሱ፣ ከፅንክር ምዃኑ ሲ ዘየጠራጥር እዩ። ኣብ ርእሲኡ ከዓኒ እቲ ፖለቲካዊ ሽግራት፣ ተሓዊስዎ ማለት እዩ። ብዝኾነ፣ ካልእ ምስ ስነ ጥበብ ተተሓዘ ክሓተኪ፣ ሸዊት ሓፍትና፣ ኣብዚ ሰዓት እዚ እቲ፣ መቸም እዚ ደንበ ፍትሒ ንሪኦ ኣለና ኩላትና። እቲ ቃልሲ ናይ ኩሉ ሰብ ቃልሲ ከመይ ጌርካ ፅባሕ ንግሆ፣ ዓድና ንኸይድ ለውጢ ንምምፃእ ዝግበር ዘሎ ቃልሲ እዩ። ውረድ ደይብ ከኣ ኣለዎ። You know፣ ፅቡቅ ነገር ትርኢ እሞኒ ገለ ነገር ከዓኒ ትርኢ ማዕረ ማዕረ እዩ። ስለዚ ከም ስነ ጥበባውያን ሲ ኣብዚ ዝግበር ዘሎ ቃልሲ፣ ብፍላይ ከዓ ምስዚ ዝኸይድ ማለት እዩ፣ ኣፕ ኤንድ ዳውንስ ወይ ከዓ፣ ሓርጎፅጎፅ ሲ፣ ተራ ስነ ጥበባውያን፣ እንታይ እዩ ክኸውን ዘለዎ? ብኸመይ እዮም፣ ነዚ ቃልሲ እዚ ንቕድሚት ክደፍእዎ ዝኽእሉ? እንታይ እዩ ክትብሊ ንስኺ ተራኹም? ኦኬ፣ ሄኖክ ሓወይ፣ መጀመርያ፣ ስነ ጥበባዊ ኩሉ ግዜ ሓቂ እዩ ዝነግር፣ ብዘይካቶም ሓደ ፀግዒ ገዲፍካ ማለት እዩ። ምክንያቱ፣ መሪሕ ህዝቡ ክሳብ ዝኾነ፣ እቲ ክኸውን ዘለዎ እቲ ክውንነት እንዳነገረ፣ እቲ ሓቂ እንዳነገረ እዩ ክኸይድ ዘለዎ፣ ወገንነት ከይሓዘ ማለት እዩ። ንሕና ከዓ ከምኡ ኮይንና ክንከይድ እየ ዝምነ ኣብ ሙሉእ ዓለም ዘሎ ስነ ጥበባዊ ማለት እዩ። እዚ ቃልሲ ብንቕሓት ሎሚ ሃገር ብርእሲ እያ ትስራሕ ዘላ። ስለዚ ናይ ርእሲ ኮይንና ነቲ መንእሰይ ዘድልዮ ነገራት እንዳቐለብና፣ ክንከይድ፣ በዚ ኣጋጣሚ ሓደራይ፣ ክብል እፈቱ ማለት እዩ። የሕፅር ኣለኹ ብዙሕ ኣንውሕ ዘይብልኮ ገለስ ኣይትሓዘለ ኢኻ። ከምዚ በቃ ዘረባን መሸላን፣ ዘረባን መሸላን ክሳድ ክሳድ እየ። ዘረባን መሸላን ክሳድ ክሳድ እዩ ዘሎ ሓቀ። ገርም ደሓነ ፅቡቅ። ከም ገሊኦም ከይንውትት እሞ ከይከደና ድሓር ከዓ። እቲ ሽግር እንታይ እዩ? በዓል ኣነ ካ ነዊሕ ለሚድ፣ በዓል ኣነ ካ ነዊሕ ለሚድና ሲ ጠጠው ኢልና ንፅበየክ ኣለና። ሓቀይ? እወ፣ ይርእየካ እንድየ ዘለኹ። ኣይና ገርም፣ ገርም ደሓን ነኖ፣ ፀገም የለን። ኩሉ ግዜ እቲ ሓፂር ዝመልስዎ፣ መልሲ እውን የለን። ተነውሐ እውን ፀገም የለን። ምክንያቱ፣ ኩሉ፣ ቅቡል እዩ። ብወገነይ ከፊል ናባኻ፣ ክመፅእ፣ ብርጌድ ንሓመዱ፣ ንእሽተይ ብዛዕባኡ፣ ክንዛረብ ኣገዳሲ ኮይኑ ይስምዓኒ። ምክንያቱ እቲ ናይ ብርጌድ ንሓመዱ፣ ቃልሲ ብዙሕ ለዊጥ እዩ። ኣብ ሙሉእ ዓለም ማዕረ ማዕሪኡ እቲ ስርዓት ብብርጌድ ንሓመዱ ብዙሕ ርዒዱ እዩ። ሓደ ብዝቐረባ መዓልትታት ዝረኣናዮ ነገር እንድሕር ኣሎ ኮይኑ ግን ጌና ነቲ ስዕረቱ ክቕበል ኣይደለየን ዘሎ እቲ ኣብ ኣስመራ ዘሎ ስርዓት ንመጀመርያ ግዜ ነዚኦም ኣብ ደገ ዘለዉ ሓይልታት ከም ሓደ ዓንዲ ናይቲ ስርዓት ከም ዝሓስብዎ ንዕኡ ከዓኒ እቲ መንግስቲ ባዕሉ ራብዓይ ግንባር ኢሉ ሰይምዎ ኣሎ ኢሉ ኦፊሻሊ ወግዓዊ ቅድሚ ሕጂ ብጀካ ዘይወግዓዊ ብዝኾነ መንገዲ እንተዘይኮይኑ ብወግዓዊ ከምኡ ተባሂሉ ኣይፈልጥን እዩ። ሕጂ እቲ መንግስቲ ግን ኣነ በቃ እዚ ከም ራብዓይ ግንባር ናተይ እየ ዝሪኦ ኢሉ ስያመ ምሃቡ፣ እቲ ሽም ንገዛእ ርእሱ፣ ግንባር ማለት ኲናት ማለት እዩ፣ ዕርዲ ማለት እዩ። ስለዚ እንታይ እዩ እቲ ዕላማ ናይዚ ትብል? እንታይ ኢና ክንጽበ? ምኽንያቱ ሕጂ ሳመር መጽእ ኣሎ፣ እቲ ስርዓት እውን ብዙሕ ዝገብሮ ነገራት ክህሉ ይኽእል እዩ እሞ ብፍላይ እዚ ራብዓይ ግንባር ኢሉ ስያመ ምሃቡ ምስዚ ናይ ብርጌድ ንሓመዱ ዘሎ ቃልሲ ኣተሓሒዝካሲ እንታይ ኢና ክንጽበ ንኽእል? ስለምንታይ እዩ ከምኡ ዝገብር ዘሎ ስርዓት ኢልካ ትሓስብ ክፍሎም? ያ፣ ዋላ ሓንቲ ሓድሽ ነገር እኮ ክንጽበ ንኽእል ኢና። ከምቲ ዝነበረ እሱ እዩ። ዋላ ሓደሽቲ ሰባት ኣይኮኑን። እሶም እዮም ስምን ማልያን እዮም ዝቕይሩ ዘለዉ እምበር ኦረዲ ንሶም እዮም። ግን እቲ ስርዓት ኣብ ደገ ዘለዎ መሓውር፣ ኣብ ደገ ዘለዎ ሓይሊ ክሳብ ክንደይ ንዕኡ ወሳኒ፣ ክሳብ ክንደይ ንዕኡ በቃ ንክነብርሲ ዝያዳ ሓይሊ ዝቦ ዘሎ እቲ ደገ ዘሎ ምዃኑ ፍሉጥ ነገር እዩ። ኩሉ ምንጪ ኣታዊ ይኹን ኩሉ ነገርሲ ካብ ደገ እዩ እምበር ኣብ ውሽጢስ ኦረዲ ዋላ እውን ስግኣት እውን የብሉን። ሕጂ ነቲ ኣብ ደገ ዘሎ ኩሉ ዓይነት ጸጋታቱ ብርጌድ ንሓመዱ መጺኡ ስለ ዘምከኖ፣ እንደገና እውን ኣብ ልዕሊ እቲ ስርዓት ዓብዪ ስግኣት ስለ ዝፈጠረ ብርጌድ ንሓመዱ፣ ሕጂ ነቲ ኣብ ደገ ዘለዉ ደገፍቱ፣ ነቶም ኣብ ደገ ዘለዉ ቁሩብ ሞራል ንምሃብ ገለገለ እዮም ከምኡ ዝገብሩ ዘለዉ። ስለዚ ሓድሽ ነገር ዝመጽእ ነገር ግን የለን። ኦረዲ ንሶም እዮም። ሕጂ ዋላ ማልያ ቀይሩ፣ ስም ይቀይሩ፣ ገለመለ ዋላ ሓንቲ ክገብርዎ ዝኽእሉ ነገር የለን ማለት እዩ። ከም ቀደሞ እሱ እዩ እቲ ዝገብርዎ ነበሩ እዮም ክገብሩ። ኦረዲ ብርጌድ ንሓመዱ ከዓ ካብ ወርሒ ናብ ወርሒ፣ ካብ ዓመት ናብ ዓመት ሓይሉ፣ ውዳቢኡ፣ ኣካይድኡ እንዳጠንከረ፣ ጌጋታቱ እንዳመሓየሸ ጽቡቕ ዝኸይድ ዘሎ ማዕበል እዩ። ስለዚ መሊሱ ዝበለጸ ባይታን ዝበለጸ ተመክሮን ኣጥርዩሉ ዘሎ። ሕጂ ንብርጌድ ንሓመዱ ጥሒሶም ካልእ ሓይሊ ፈጢሮም ኣብ ደገስ እሶም ዝቋጻጸርዎ ሓይሊ ክፍጠር ማለት ሕልሚ እዩ፣ ኣይከውንን ማለት እዩ። ኦረዲ ዝተወደአ ነገር እዩ። ጥራይ እንታይ እዩ እቲ ብርጌድ ንሓመዱ እዚ ክሳብ ክንድዚ ዓይነት ውፅኢትን ክሳብ ክንድዚ ዓይነት ነቲ ስርዓት ኣብ ዝሕሞ ይሃርሞ ከም ዘሎ ተረዲኡ፣ ከይተሓለለ ልክዕ፣ በቃ ጽቡቕ ለውጢ ንርኢ ኣለና፣ ደሓን ዝኾኑ መንእሰያት መራሕቲ መጺኦም ጽቡቕ ዝኾነ ርድኢት ዘለዎም ኩሉ ነገር ማለት እዩ። ንእሽተይ ንእሽተይ ዝተዓራረ ነገር ኣሎ። እዚ ከዓ ቀስ ብቐስ ብዘይ ዕረፍቲ በቃ ጎስጓሳት እንዳገበራ ስርርዓትካ እንዳመሓየሽካ መሊሱ ክጥንክር ክኽእል ኣለዎ። ካብ ህግደፍ ንጽበዮ ነገር ግን ዋላ ሓደ ሓድሽ ነገር የለን። ጽቡቕ፣ ጽቡቕ። ያ፣ ከም ዝበልካዮ ካብ ህግደፍ ምዕራይ ናብ ዘበለ የብል ዕርፊ ጽንዕ እያ ትኸውን። እወ፣ እወ፣ ንሱ ኣብ ቦትኡ ኮይኑ፣ ትኽክል፣ ግን ሓደ ካብቲ፣ እንታይ እዩ፣ ተስፋ ዝቆረጸ ሲ ከምዚ ዝያዳ እቲ ዝሓለፈ ርኢና ኢና፣ ብዙሕ ዋጋ ተኸፊልዎ እዩ። ሕጂ ኣብ ተስፋ ምቑራጽ ስለ ዘሎ፣ ምናልባሽ ናብ ከምኡ ዓይነት ከይዲ ዝኸይድ ዘሎ ኮይኑ ይስምዓካ። ምኽንያቱ እዞም ኣብ ደገ ዘለዉ፣ ብዙሕ ዝርድኦም ኣይኮኖም። እሱ ስለ ዝኾነ ናብ ካልእ ደም ምፍሳስ፣ ናብ ካልእ ዋጋ ምኽፋል፣ ናብኡ ዝደፍኦም ዘሎ ኮይኑ ይስምዓካ። ምኽንያቱ ቅድሚ ሕጂ ሪኮግናይዝ ከይገበሮም ከሎ ዝገብሮ ነገር ነይሩ። ሕጂ ሪኮግናይዝ ብምግባሩ ከዓ ምናልባሽ ናይ ምግጣም ድሌታት ዘለዎ ኮይኑ ይስምዓካ። ግን ምስ ግዜ ክንሪኦ ኢና ማለት እዩ ኣብ ዝመጽእ ዘሎ ግዜያት። ዝኾነ ግን እቲ ብርጌድ ንሓመዱ እውን ክሪኦ ዘለዎ ኮይኑ ይስምዓኒ። ዕላምኡ እንታይ እዩ? ስለምንታይ ኣብዚ ግዜ እዚ ከምዚ ገይሩ እቲ ስርዓት ሽም ሂቡን ካልእን ዘብሎ ዘሎ? ኣይ ቲንክ ክሪኦ ኣገዳሲ ኮይኑ ይስምዓኒ። ኤፍሬም፣ ናባኻ ክመጽእ፣ ብርጌድ ንሓመዱ፣ ከምዚ ክንብሎ ዝጸናሕና፣ እቲ ናቱ ታራ ቀሊል ነገር ኣይኮነን። ኣብዚ ዝሓለፈ 2 ዓመት፣ ብፍላይ ኣብዚ ዓመት እዚ ከዓኒ፣ ግን እቲ ተረኺቡ ዘሎ ዓወት ዝያዳ ተዓቂቡ ምዃኑ ንቕድሚት ንክኸይድ ከዓኒ፣ እቲ ዝበዝሐ ስራሕ ብሕጂ እዩ። ምኽንያቱ ጸላኢና ገና ክሳብ ዘይተሳዕረ ብዙሕ ስራሕ እዩ ዝጽበየና ዘሎ። ኣብዚ ናይ ብርጌድ ንሓመዱ ዘሎ ቃልሲ እንታይ እዩ እቲ ክኸውን ኣለዎ ኢልካ ትሓስብ? ወይ ከኣ ዝያዳ ካብ ዘለዎ ኣድማዒ ንክኸውን እንታይ ክግበር ኣለዎ ትብል? ወል፣ ቴንክ ዩ ሄኖካ። ስቴፕ ባይ ስቴፕ ክገልፀልካ ክፍትን እየ ነዚ ሕቶኻ ሄኖክ ሓወይ። እዚ ብርጌድ ንሓመዱ ኮይኑ ተሲኡ ዘሎ እቲ ትማሊ ኣባል ሓይልታት ምክልኻል ኤርትራ፣ ኣባል ሃማተአ ሃማደአ ዝነበረ፣ ነቲ ስርዓት ተቃዊሙ ዝመፀ፣ እቲ እዚ መንእሰይ እዚ ኣብ ኤርትራ ከሎ፣ ኣብዚ ቦታ እዚ እንከሎ ማለት እዩ፣ እቲ ብYPFJ ተሃኒፁ ዝነበረ ኣብ ደገ ኣብ ኤውሮጳ ማሕበር መንእሰያት ካልእ ነይሩ። ብዘይካ እቲ ሃማተአ ናይ ኤርትራ ማሕበር መንእሰያት ናይ YPFJ ናይ ኤውሮጳ። ኣብዚ ሰዓት እዚ YPFJ የለን ሄኖክ። ኣብዚ ሰዓት እዚ ምስቲ ምሳና ምስቲ ኣባል ሃማተአ ድዩ ኣባል ሓይልታት ምክልኻል ድዩ ሃማደአ ኮይኑ ናይተን ኣብ ውሽጢ ሃገር ዘለዋ ማሕበራት ኮይኑ ዝሰርሕ ዝነበረ ናተን ዝነበሩ ጠርነፍቲ ብምልኣኽ ናብ ኤውሮጳ ኩልና ንሰምዖ ኢና ኣብ ቲክቶክ ክብልዎ ድሓድሪኦም መንግስትና ዝለኣኾም ገለገለ ኢሎም ዝዛረቡ ሓድሪኦም ገለገለ ሰባት መልኮም እዩ። ተላኢኾም ነቲ ካብቲ ስርዓት ኣምሊጡ ዝመፀ እሞ ነቲ ስርዓት ዝቃወሞ ዘሎ ምስቲ ኣቐዲምካ ዝተሰርሐ YPFDJ ን ህግደፍን ዝበሃል ብምእሳር እዩ ዝገጥሞ ዘሎ ማለት እዩ ነዚ መንእሰይ እዚ። ሕጂ ከምቲ ዓንተወይ ዝበልኩኻ እቲ ኣብ ግዜ ደርጊ ተሰዲዱ ኤርትራ ገና ኢትዮጵያ ከላ ዝተሰደደ ህግደፍ ዝፅዋዕ ወይ ከዓ YPFDJ ዝፅዋዕ ብደቁ ማለት እዩ። እቲ ድሒሩ ካብ ህግደፍ ዝሃደመ መንእሰይ ናይ ኤርትራ እቲ ኣካል ናይቲ ሃማተአን ሓይልታት ምክልኻልን ዝነበረ ኣካል መንእሰይና ማለት እዩ። ምውፃእ ናይዚ ክልተ እዚ ሶ እቲ ስርዓት ነቲ ኣቐዲሙ ዝሰርሖ ነቲ ስርዓት ዝሰርሐ ህግደፍ ማለት እዩ ክንርስዖ የብልናን። ህግደፍ ክስራሕ ከሎ ኣድማ ጌርኩም ተባሂሎም ተጋደልትና እዮም ተኣሲሮም ነይሮም። ካብ ኣብ መላእ ኤውሮጳ ዘለዉ ሓፋሽ ውድባት ዝነበሩ ከዓ ንህግደፍ ኣስመራ ኣትዮም ሰሪሖሞ። ምናልባት ትፈልጦ ትኸውን ኢኻ ሄኖክ፣ በዓል መን መፂኹም ኣለኹም ካብ ጥልያን ኤምባሲ ሒዝዎ እንዳተባሃልካ ህግደፍ ተሰሪሑ። ሕጂ እዚ ትማሊ ዕድሚኡን ደሙን ስድርኡን ከፊሉ ዝተሰደደ ስድራ ቤት መንእሰይ እሞ ንለውጢ ዝቃለስ ዘሎ መንእሰይ ነታ ትድለ ዘላ ሜጀር ሕቶ በቶም ትማሊ ኣብ 94 ህግደፍ ዝሰርሑ ቀይዲ ኮይንዎ ኣሎ። ሶ እዚ ኣብ ኤውሮጳ ዝተሰርሐ ብርጌድ ንሓመዱ ናይቶም ሓይልታት ምክልኻልን መንእሰያትን ኤርትራውያን ብንዕኦም ዝመስሉ ኣሕዋቶምን ንሶም ቀዳሞት ካልኦት ናይ ባጀት ደገፍ ክገብሩ ዝኽእሉ YPFJ ን ህግደፍን ረፅሚ እዩ ዝኣቱ ዘሎ። ሶ እዚ ብርጌድ ንሓመዱ ኢሉ ተሲኡ ዘሎ ናይ መንእሰያት ነዞም ኩሎም ማሕለኻታት እዚኦም ናይ ምፍታሕ ብቕዓት ክህልዎ ክኽእል ኣለዎ ብዘይካቲ ናይ ስጉምቲ ማለት እዩ። ኣብኡ ክዓቢ ኣለዎ ወይ ኣብኡ ተኪሩ ከዓ እንታይ ይመስል ርሕቀቱ ክሪኦ ክኽእል ኣለዎ። እቲ ኣመፃፅኣ ምክንያት ስደትና ወይ መን ንመን እንታይ ኢሉ ይቃወም ኣሎ። ምክንያቱ ትማሊ ንህግደፍ ዝሃነፀ ሎሚ ንህግደፍ ከዕንዎ ኢሉ ኣይቃለስን እዩ። ስለዚ እቲ ብርጌድ ንሓመዱ ከዓኒ ነዚ ከለሎ ኣለዎ ክብል እየ ዝደሊ። ፅቡቅ ፅቡቅ፣ ሕራይ ብጣዕሚ ፅቡቅ። ሸዊታ ናባኻ ክመፅእ እየ። ቲክቶክ ትኣትዊ ክመስለኒ፣ ምክንያቱ ሲ ታፕ ታፕ ልቢ ልቢ ገለ ኢልኪ ነርኪ። ሕጂ ኣነ እኳ ካብዞም ናይ ከመይ ትኸዲኒ ካብዚ ቲክቶክ? ደሓን እየ እወ። ደሓን ኢኺ ምሽ? እዋ እቶም እወ ደሓን እየ። ያ በዓል ኣነ ስጋብ ሕጂ ኣይደፈርናያ ዘለና፣ ከምዚ ሩባ ኮይናትና በቃ ምስጋር ስኢና ኣለና። ብዝኾነ ግን ኣብዚ ቃልሲ ሲ ሓደ ካብቲ ብዙሕ ዝዝረብ ኣብዚ ናይ ቲክቶክ ማለት እዩ፣ ኣብ ቲክቶክ ዝኸይድ ነገራት ብዙሕ ኣሰካፊ ከም ዝኾነ ብዙሕ ሰብ ስክፍትኡ ይገልጽ እዩ። ሓደ ሓደ ግዜ እቲ ካብኡ ተቆሪፁ ዝመፅእ እውን ንብዙሓት እዩ፣ ዋላ ንዓይ ማለት እዩ፣ ስክፍታ ዝፈጥረለይ ነገር ኣሎ። ብዙሕ ዘይሓላፍነታዊ እቲ ስርዓት ከዓኒ ንኸምኦም ዝኣመሰሉ ነገራት ከም ዝጥቀመሎም ኩላትና ንፈልጥ ኢና። ዋላ ኣብ ውሽጢ ዓዲ ሓደ ካብቲ ዘለና ሓበሬታ እንታይ እዩ፣ ናይ ቲክቶክ ጥራይ ዘይኮነ ግን ናይ ኩሉ ነገር እቲ ክፉእ ክፉእ ኢሎም ዝኣምንሉ ወይ እውን ነቲ ሰብ ዝኾነ ካልእ ጌጋ ዝኾነ ርድኢት ክፈጥረሉ ይኽእል እዩ ዝበልዎ ባዕላቶም የባዝሕዎ እዮም፣ ሼር ገብርዎ እዮም። ሕጂ ኣብ ቲክቶክ ከዓኒ ብዙሕ ኮሚታት ነገር ይረአይ እሞ ነዚ ብኸመይ እዩ ክእረም ዘለዎ ኢልኪ ትሓስቢ? እቲ ኣብ ቲክቶክ ዝግበር ማለት ኩሉ ዘይሓላፍነታዊ ኣይኮነን፣ ግን ካብቲ ኣብ ዩቱብን ገለን ትሪኦ ሲ ካብ ቲክቶክ ተቆሪፁ ዝመፀካ ብዙሕ ዘይሓላፍነታዊ ነገር ትርኢኻ እሞ ብኸመይ እዩ እዚ ክዕረ ኢልኪ ትሓስቢ? ከመይ ትርእዮ? እቲ ዝበሃል ስክፍታታት ከኒ ትሰማምዕሉ ዶ? ሄኖክ ሓወይ፣ እሳቶም ስርሖም ቆቆሪፅካ ምስዳድ እያ። ምክንያቱ እሱ እዩ በቃ ስርሖም፣ ካልእ ስራሕ የብሎምን። ሓሳዊ ከዓ ኩሉ ግዜ ሓሳዊ እዩ። ግን ኣነ እንታይ እየ ዝብል፣ ተቐለብቲ ቁርፅራፅ ናታቶም ኣይንኾን፣ መንበድበድቲ ናይቲ ቁርፅራፅ ቪድዮታት ዝዝርግሕዎም መንበድበድቲ ኣይንኾን። ሙሉእ ቪድዮ ሰሚዕና ቆራፅ ተረኺብና ነታ ቪድዮ ብዩቱብ ኬድና ረኺብና ሙሉእ ቪድዮ ሰሚዕና ክንፈርድ እዩ ዘለና። ብቐዳማይ ሲ እንታይ ይርአ ነይረ፣ በዓል ባይደን ገለ ምፅኦምስ ኣከለ ግዛይ ኤዲት ገይሮም ብትክክል በቃ ባዕሎም ዝገልፅዎ ዘለዉ ገለ ኮይኑ ይስማዓካ። ሕጂ ከምዚ ጥራሕ ስርሖም ኣለዉ ሰባት ፀይቂ በቃ። ስለዚ ነዚ ብንቕሓት ክንሪኦ እየ ዝብል ኣነ። ግን ኣብዚ መንእሰይና ክትርኢ ከለካ ከዓ ናይ ብሓቂ ነቒሑ እዩ። ካብቲ ዝሓለፈ ቃልሲ ብዝተዓፃፀፈ ማለት እዩ። ክንደይ ንቑሓት መንእሰያት እዮም ዘለዉ ኣብዚ ብርጌድ ንሓመዱ ማለት እዩ። ሕጂ ኣነ ክኣቱ ከለኹ ኣብቲ ዝጠቕመኒ ወይ ላይፍ ዝጠቅም ንዓይ ወይ በቃ ምሻሉ ኣለዉ ክንደይ ንቕሓት ክምህሩ ዝመፁ ኣብኡ ጥራሕ ኣድሂበ እየ ዝርኢ። ምክንያቱ ንቃልሰይ እውን ኣይፅቡቕን፣ እቲ ዝጠቕመኒ ርኤ ክመሃር ደ ወላ ካልእ ካልእ ክስዕብ ዘለኒ ማለት እዩ። ስለዚ መንበድበድቲ ናታቶም ቁራፅ ቪድዮ እንድሕር ደኣ ዘይኮይንና ዋላ ሓንቲ ንኩሉ ብንቕሓት ርኢና ኦልሬዲ ሎሚ ፈሊጥናዮም ኢና፣ ዋላ ትኽፈኦም ኩሉ ነገር ፈሊጥናዮም ኢና። ስለዚ እቲ ዝጠቕመና ክንርኢ ኣለና። ብከምዚ ብቁርፅራፅ ከዓ ክንደሃል የብልናን፣ ብኡ ርኢና እውን ክንፈርድ የብልናን እየ ዝብል ማለት እዩ። ንኩሉ ነገር ብንቕሓት ምፍታሽ ዝበለፀ እምበር ቲክቶክ 50-50 እየ ዝህቦ ኣነ። ጥቕሚ ኣሎ፣ ጉድኣቱ እውን ኣለዎ እዩ። ስለዚ ዝጠቕመና ክንርኢ ወይ ዝጠቕመና ክንስዕብ እየ ዝብል ማለት እዩ በዚ ኣጋጣሚ። እወ፣ ኖ፣ ኖ፣ ጽቡቕ ኣለኻ። ኩሉ እቲ ማሕበራዊ ሜድያ እኳ ከምኡ እንዲ፣ እቲ ኣብ ቲክቶክ ጥራይ ኣይኮነን እቲ ሕማቕ ነገር፣ ዋላ ኣብቲ ዩቱብ ኣሎ፣ ኣብ ፌስቡክ፣ ኣብ ኩሉ እዩ ዘሎ። ግን እቲ ዝያዳ ኣብ እቲ ቲክቶክ ዘሎ ግን ከምዚ ዝሰዓረረ ኮይኑ ይስምዓካ። ኩሉ ሕማቕ ማለት ኣይኮነን። ብዙሓት በላሕቲ መንእሰያት ኣለዉ፣ ብዙሕ ትምህርቲ ኣሎ ኣብ ቲክቶክ፣ ብዙሕ ኣወንታዊ ኣሎ፣ ብዙሕ ጽቡቕ ነገር ኣሎ። ግን ማዕረ ማዕሪኡ ከዓ እቶም መብዛሕትኦም እቲ ሕማቕ ነገር ትሪኦ ካብቲ ብቲክቶክ ዝመጽእ ኮይኑ ይስምዓካ ማለት እዩ። እቲ ማጆሪቲ ማለት እዩ፣ እቲ ዝበዝሕ እዩ ኮይኑ ስለ ዝስምዓኒ። ብዙሕ ሰብ ከዓኒ ዘለዎ ስክፍታታት ብፍላይ ከም ትብልዮ ዘለኺ ኣብቶም ጸበብቲ ነገራት ወይ እውን ካብ ስነ ምግባር ወጻኢ ዝኾኑ ነገራት እውን ኣለዉ። ገለ ምስ ሕብረተሰብካ ዘይከዱ ካብ ስነ ምግባር ወጻኢ ዝኾኑ። ሕጂ ኦብቪየስሊ እቲ ኣብኡ ዝሳተፍ ብጣዕሚ ውሑድ እዩ። ኩሉ ኣብኡ ይሳተፍ ማለት ኣይኮነን። እቲ ኣብኡ ዝሳተፍ ብጣዕሚ ውሑድ እዩ፣ ግን ሓደ ካብ ስክፍታታት እዩ። ዝኾነ ብዙሕ ምዝራብ ዘይኮነስ ብዙሕ ስነ ጥበባዊ ምግባር ወይ ምድራፍ እየ ዝፈቱ እየ ክትብልና ዘለኺ እቲ ኣብ መልሲ። ስለዚ ከም መሰጋገሪ ሓንቲ ደርፊ ናትኪ ነዞም ተኸታተልትና ክጋብዞም እየ እሞ ተመሊስና ሽዑ ዕላልና ክንቅጽል ኢና ማለት እዩ። ኦኬ? እዚኣ ብሽምኪ ገይረ ንኹላትና ንዓና እንኮላይ ክጋብዛ እየ። ጩራ፣ ጩራ፣ ጩራ። ኣነ ቴድሮስ ወደይ፣ ደሃይ ስኢነ፣ ናፊቐካ፣ ኣቦ ኸኣ ትውዕል ኣለኹ በለለይ። ኣቦ ኸኣ ትውዕል ኣለኹ፣ ኣደይ በለኒ። ማህፀን ኣዴታተይ ወላድ መኻን ኮይኑ፣ ዋዕላ ፍርያተን መዕቆቢ ስኢኑ። የቐንየልና ስነ ጥበባዊ ሸዊት ሃይለ፣ ብጣዕሚ ጥዕምቲ ስራሕ። ብዛዕባ ተበሳጭየ ጸኒሐ፣ በቃ ርእሰይ ይሕምኒ። I know, I know። ኣነ ከዓ መይሰ ከባሳጭወኪ ሕጂ ሓቲተ ማለት እዩ። እቲ ኣብኡ ዘሎ ሲ ብጣዕሚ ቀሊል ነገር ኣይኮነን። ብፍላይ ኤርትራዊት ኣደ ረኺባቶ ዘላ ሲ ብጣዕሚ እዩ ዘሕዝነካ። እቲ ማለት ሲ ወሊድካ ንኩናት፣ ወሊድካ ንኢሳያስ፣ ወሊድካ ንባሕሪ፣ ብጣዕሚ ከቢድ እዩ። ንስኺ ከዓ ከም ወላዲት ምሻሎስ ቃንዛ ናይ ወላዲት ሲ ዝወለደት እያ ክትፈልጦ ትኽእል እሞኒ ብዛዕባ እቲ እንታይ ክትብል ትኽእል እዩ? Of course እቲ ደርፊ ገሊፅዎ እንዲ ዘሎ፣ ግን ከም ኣደ ከም ወላዲት ሲ እስከ ናይተን ኤርትራውያን ኣዴታት ስምዒት ብኣፍኪ ክትገልፅለይ ሸዊታ። መጀመርያ ኣብዛ ስራሕ ዘለዋ ኣደ ምስክነይቲ ከይተሓጎሳ ወደን ከይረኸባ እየን ዓሪፈን። ብጣዕሚ እየ ዝሓዝን። ብጣዕሚ። ብጣዕሚ ናትና ነገር ናይ ብሓቂ ኤርትራዊት ኣደ ሸውዓተ ወሊዳ ባዶ ተሪፋ፣ ወላ ነቢዕካ እንድዒ ፅባሕ ንግሆ እንታይ ዓይነት ንብዓት እዩ ክፈስስ ኣብዚ ሃገር ብጣዕሚ እዩ ዝገርመኒ ማለት እዩ። ኣነ ውሽጠይ ብጣዕሚ እዩ በቃ ዝደሚ ብዘይ ቅልዓለም ማለት እዩ። ሓደ ሓደ እዋናት ናይ ሃገርና ነገር ንስለ ጥዕናኻ ኢልካ ኢኻ ትገድፎ። በቃ ንስለ ጥዕናኻ ኢልካ ሲ ትገድፎ በቃ። ምኽንያቱ ነቢዕኻ ብንብዓት ክተውፅኦ ይትኽእል፣ ዒሕ ኢልካ ሙሉእ መዋእልካ ንውሽጢ እናነባዕካ ኢኻ ትኸይድ። ኤርትራዊት ኣደ ከዓ I hope ብኣና ድዩ ብደቅና ድዩ ክትከሓስ ተስፋ ገብር፣ ግን ብጣዕሚ ዝሓዝን ማለት እዩ። ብጣዕሚ እየ ዝሓዝን። እዚ ኩሉ እንዳረኣና ከዓ ዘዝተወልደ ንኩናት፣ ዘዝተወልደ ንኩናት፣ ንዕኡ ብትጥዕሞ፣ ንዕኡ ጥራሕ ትጥዕም ኤርትራ እዩ ሰሪሑ ማለት እቲ ስርዓትን እቶም ተኸተልቱን። በቃ እታ ኤርትራ ሲ በቃ እቲ ህዝቢ ንዓኣ ዘዝተወለድና ካብ 7 ዓመት ንላዕሊ ናይ መንግስቲ ኢና፣ ናይ ወለድና ኣይኮናን። ስለዚ I don't know ከም ዝበልኩኻ ንጥዕናኻ ኢልካ ኢኻ ትገድፎ እምበር ብጣዕሚ ኢኻ ትሓዝን ማለት እዩ። እዚ ወለዶ እዚ ጥራሕ ነቒሑ፣ እዚ ቃልሲ ኣባና ጥራሕ ኣይኮነን ሕጂ ክድረት ማለት እዩ፣ እንኮላይ ንደቅና እዩ። ስለዚ ከም ወላዲት ኣነ ብጣዕሚ ይስምዓኒ ማለት እዩ። ሕጂ ንድሕሪት እየ ተመሊሰ፣ የበሳጭወካ እዩ። እዚ ናይ ትግራይ ዝሓለፈ ክኸውን ዘይግብኦ፣ ክንደይ መንእሰይ ኣብ ትግራይ፣ ክንደይ ዕሸላት፣ ክንደይ መጻኢ፣ ክንደይ ዶክተር፣ ክንደይ ነታ ሃገር ጽባሕ ንግሆ ክጠቕምዋ ዝኽእሉ፣ ብፍላይ ኣብ ትግራይ ማለት እዩ፣ ክንደይ ምሁራን ኩሎም ዝተሰውኡ ሲ፣ ገሊኦም ዶክተር፣ ገሊኦም ኢንጂነራት፣ ገሊኦም ገለ፣ ብጣዕሚ ኢኻ ክጠፍእ ዘይግብኦ መንእሰይ። ኣብ ክንዲ መንእሰይ ምዕቃብ፣ ኣብ ክንዲ ህዝብኻ ምዕቃብ፣ ዘዝተወልደ ንጥፍኣት ጥራሕ ኮይኑ ማለት እዩ። ሕጂ ንሕና እዚ ወለዶ እዚ ክነቕሓሉ፣ እቲ ህዝቢ ሓደ ምዃኑ ኣሚኑ፣ ጽባሕ ንግሆ ክነጋገድ ሓድሕዱ ብንቕሓት፣ እሳቶም መምስ ተባእሱ ከባእሱና፣ እሳቶም መምስ ተዓረቑ ክንረቕ ዘይኮነ፣ በቃ ሓንሳብን ንሓዋሩን ሓደ ምዃንና ኣሚንና፣ ብፍላይ ትግርኛ ሕብረተሰብ ማለት እዩ፣ ብታሪኽ ተመርኲስና፣ ንኹሉ ብንቕሓት ክንሕዞ እየ ዝመጽእ፣ ካብ ምስ ዘዝመጸ ስርዓት ደድሕሪኡ ካብ ምኻድ ማለት እዩ። በቃ ብልቦና ክሕዞ እየ ዝምነ እምበር ናይ ሃገርና ነገር በቃ ከም ዝበልኩኻ ንጥዕናኻ ኢልካ ኢኻ ትገድፎ። ወላ እንዳሃለወካ ውሽጥኻ ክተውፅኦ ትደሊ ሲ በየናይ፣ በቃ ሰሪዕኻ ወላ ቃላት፣ እቲ ቃላት ነየናይ ኣውፂኻ ነየናይ ክትገድፍ ብጣዕሚ ኢኻ ትጉህ ማለት እዩ፣ ብጣዕሚ። ስለዚ ንሕና ሓደ እዩ፣ እዚ ህዝቢ እዚ ዋላ ሓደ ዝፈላለ ነገር የብሉን። ትግራዋይ ከም ትግራዋይ ኣብ መንነቱ ኣሎ። ንሕና እኳ ደኣ ንሕና ጠሊምናዮ ኤርትራውያን። ኣብቲ ግናይ ሓሸሽ ዝኾነ ኤርትራውነት ኣብ ርእስና ስለ ዘእተውልና፣ ውሽጥና ስለ ዝኣተወ፣ በዚ ጠሊምናዮም። በቃ ከምዚ ኣራሕ ጋግ፣ በቃ ጋግ፣ ንዓቶም ንክጥዕሞም ጋግ ፈጢሮምና፣ ናይ ጽልኢ ጋግ። ጽባሕ ንግሆ ንሕና ግን ክንነጋገድ እምበር ኣብዚ ጽልኢ እዚ ንኸይንነብር፣ እዚ ጽልኢ እዚ ዓዶኽዶኽ ኣቢልና ኣፍሪስና ሓደ ኮይንና ክንቅጽል እየ ዝደሊ ማለት እዩ፣ ንውሉድ ወለዶ። በዚ ከብቅዕ ከዓ ተስፋ ገብር ኣብ ትሕቲ እግዚኣብሄር ማለት እዩ። ሕራይ ጽቡቕ። የቐንየለይ ሸዊት። ክፍሎም ናባኻ ክመጽእ እየ። ዳርጋ ምዛ ሸዊት እውን ክትብላ ዝጸንሐት ንእሽተይ ጫፋ። ሓደ ካብቲ ብዙሕ ዘዛርብ ኣብዚ ናይ ኤርትራውያን መራኸቢ ብዙሓን ይኹን ብሓፈሻ ሓደ ካብቲ ዘካትዕ ብዛዕባ መንነት ዝብል ኣሎ። ብፍላይ ምስ ክፍሎም ከዓ መንነተይ ትብል ደርፊ እውን ኣላትካ። ብዙሓት ሰባት እውን ክፍሎም ናይ መንነት ተቓላሳይ ገለ ይብሉ እዮም። ብዛዕባ እዚ እንታይ ትብል? ክፍሎም ናይ መንነት ተቓላሳይ ድዩ? ስለምንታይ እዩ ከምኡ ዝበሃል? ብዛዕባ እቲ መንነት ዘለካ ርድኢትን ኣተሓሳስባን ከ እንታይ እዩ ክፍሎም? ያ። እታ ትፈትዋ ኣርእስቲ እያ መስለኒ። እታ ትፈትዋ ኣርእስቲ እያ ኣምፂኤልካ። Go ahead. ፅቡቕ ኣለኻ ኣይኑጋ። እቲ ወዲ ሰብስ ሓቂ ሓይሽ ንመንነቱ እንድዩ ዝቃለስ ኣብ ዓለም ሙሉእ። በቃ ድሕር ደኣ ንመንነትካ ዋጋ ዘይትኸፍል እንድሕር ኮይንካ፣ ንመንነትካ መሰረት ዝገበረ፣ መንነትካ መሰረት ዝገበረ ቃልሲ እንድሕሪ ዘይትቃለስ ኮይንካ ትበፅሖ ነገር የለን። I know ኩሉ ብትሕቲ እቲ መንነት እዩ ዝኣቱ። እቲ ፍትሒ፣ እቲ ዲሞክራሲ፣ እቲ ሕጊ ገለ መለሲ ነቲ ናትለኒ ትብሎስ ኢኻ ትቃለሰሉ ትጣበቀሉ እሞ እቲ ሕጋውነት ንክለብስ ማለት እዩ። እቲ ዘለካ ትሕዝቶ ሃብቲ ማለት ከዓ እቲ ናትካ ንስኻ ትውንኖ ትሕዝቶኻ እዩ፣ መንነትካ እዩ ማለት እዩ። ኣነ ንመንነተይ ዋጋ ክኸፍል ኣብዛ ዓዲ እኮ ንኣብነት ይነብር ኣለኹ፣ ኣብ ካናዳ ይነብር ኣለኹ። በቃ ዝሓሸ ህይወት ካብቲ ናይ ዓዲ ይነብር ኣለኹ። ግን በቲ ስርዓተ ክብርታት ናይዚ ካናዳ እየ ዝነብር፣ ተገዲደ ፈትየ ፀሊአ ማለት እዩ። ኩለን በታ ኣብዛ ዓዲ ዘለዋ ሕጊ በታ ናቶም ንዕኦም ትመስል ዝገበርዎ በዓላቶም ኣይትበል፣ ቋንቋኦም ኣይትበል፣ ባህሎም ኣይትበል፣ በቃ ንሱ እንዳኽበርኩ እየ ክነብር ዝፍቀደኒ። ፅቡቅ ክነብር ይኽእል እየ ከምኡ እንዳበልኩ፣ ግን ዋላ ሓንቲ ዕጋበት የብሉን። ስደት ንስደት ስደት ዘብሎ እውን ሲ እሱ ስለ ዝኾነ እዩ። በቲ ንስኻ ብባህልኻ፣ ብቋንቋኻ፣ ብስርዓተ ክብርታትካ፣ ኣብ መሬትካ ከምኡ ኮይንካ ክትነብር ስለ ዘይትኽእል ኢኻ ስደት ትፀልኦ ወይ ተማርሮ እምበር ኩሉ መሬት መሬት እዩ እኮ፣ ዋላ ሓንቲ ሓድሽ ነገር ኣሎ። ግን እቲ ብዓድና ክንህሉ ኣብ ዓድና ኮይና ክንነብር ዝያዳ ንሃርፎ ከዓ ከምቲ ናትና ፅባቐ ከምቲ ዘለና ትሕዝቶ ኮይና ክንነብር ስለ ዕድል ዝህልወና እዩ። እዚ ማለት ከዓ እቲ መንነት ማለት እዩ። ዋላ ሓንቲ ካልእ ምክንያት የብሉ። ነዚ ንምግባር ግን ዕድል ስለ ዝኸልኡ ናብ ዓድና ከዓ ገዲፍና ይወፂና። ምክንያቱ ዋላ ሓንቲ ውዕል የብልና፣ ሕጋውነት የብልና፣ ዝኾነ ነገር ስምምዕ ዘይብሉ ስርዓት ብደስ ዝበሎ ከም ናቱ ከም ደስ ዝበሎ ዝገብር ስርዓት ኣብ ዓድና ስለ ዘሎ ክንፃወር ኣይከኣልናን ወፂና ማለት እዩ። ሕጂ እውን ንሕና ስቕ ኢልካ ከምቲ ስርዓት ዝብልዎ ዋላ ሓንቲ ባዕሎም ብዝሰርሕዎ መንነት ማለት እዩ። ንዕኦም ዝመስል ንምግዛእቲ ንክትቁረን ጥራይ ዝሕግዝ እዩ እቲ ንሶም ዝኸድዎ። ሕጂ ነቲ ናትካ ገዲፍካ ከምዚ ምስሉይነት እንዳገበርካ ካልእ ዓይነት ካልእ ሰብ እንዳኾንካ ክትነብር ምዃን ዋላ ሓንቲ ትርጉም እዩ። ከም ኣሞ ብዘለኻያ ስደት እውን ፀገም የብላን ማለት እዩ። ስለዚ ተመሊስና እንድሕር ንዓኣ ነታ ሻዕብያ ዝገብርዋ ክንደግማ ኮይና ስቲል ካልእ ቃልሲ ከድልየና እዩ። ዋላ ሓንቲ ለውጢ ይብሉን። ሕጂ እቲ መንነት ዝበሃል ሰብ ፀፅባቕኡ ነናቱ ከምዚኣ ገይሩ ሆሮ ኣቢሉ ሒዙ ምስ ካልኦት ተፈለየ ካባኻ መንነት ዘለዎም ሰባት ከዓ ተኸባቢርካ እሶም እውን ዕድል ክረኽቡ ከማኻ ኮይኖም ክነብሩ ኩሉ ዓይነት ፀጋታቶም ኣብቲ ሃገሮም ክእንገዱ ዕድል ክረኽቡ መርኣያ እውን ትኾኖም ኢኻ። ዕድል ከዓ ክትቦም ከዓ ኣለካ ማለት እዩ። ስለዚ ከምዚ ብዓድና ዝገብርዎ ስቕ ኢልካ ብሓንቲ ሰበይቲ ትሽዓተ ብሄራት እንዳኾንካ ሓንሳብ ብሄር፣ ሓንሳብ ኩናማ፣ ሓንሳብ ራሻይዳ ገለ እንዳኾንካ ገለ መለ ደይኮነሲ እታ ፅባቐኻ ሒዝካ ንዓኣ ዋጋ ትኸፍለላ። ከምኡ ዝጎደሎም ካልኦት ሕብረተሰብ ምሳኻ ክቃለሱ ከዓ ዕድል ትኸፍት፣ ብሓባር ኮይንካ ትቃለስ። ናይ ሓባር ውዕል ጌርካ ፅባሕ ንግሆ ከዓ ከሰማምዓካ ዝኽእል ውዕል ጌርካ ከዓ ብሓባር ትነብር። ካብ እንድሕሪ ከምዚ ክትገብር ዘይክኢልካ ስቕ ኢልና ሓደ ኢና፣ ሓደ ልቢ፣ ሓደ ገለ እንዳበልካ ክትከይድ ግን ኣብቲ ውዕል እውን ኣይትበፅሕን። ምክንያቱ እቲ ሓደ ልቢ ምዃን ሓደ ኢና ምባልስ ውዕል እዩ ንዓኻ። ሶ እዚ ከዓ ትኽኢሉ መግዛእቲ ናብ ዲክታቶርነት ዝወስደካ ማለት እዩ። ኣነ ትግርኛ ተዛራባይ ትግርኛ እየ። ናተይ ፀጋታት ጠፊኡ ኣሎ። ባህለይ፣ ቋንቋይ፣ ኩሉ ዓይነት ስርዓተ ክብርታተይሲ ስርዓት እዚ ኣጥፊእዎ ይብል ኣሎ። ነዚ ክመልስ ይቃለስ ኣሎ። ኣብ ዓደይ ከዓ ክምለስ ማለት እዩ። ካልኦት ከማይ ዝመሰሉ ሕብረተሰብ ከዓ ከምኡ ክገብሩ እሞ ሽዑ ንኩልና ከንብረና ዝኽእል ሕጊ ጌርና ውዕል ጌርና ተሰማሚዕና ኣብቲ ዓድና ብሓባር ክንነብር ከዓ ዕድል ክወሃበና ከም ዘለዎ ንገብር ንቃለስ ማለት እዩ። ስለዚ እቲ መንነት ኣቕልል ቢልካ ዝረአ ነገር ኣይኮነን። ሄኖክ ሓወይ፣ እዚ ኩሉ ሰብ እውን ክፀቕጠሉ ዘለዎ እዩ። ዋላ ሓንቲ ዘፍርሕ እውን የብሉን። ኣነ ንመንነተይ ምቅላስ ማለት ንካልኦት ሰብ ሓደጋ ኣይኮነን፣ ንካልኦት ሰብ ፀርፊ ኣይኮነን፣ ንካልኦት ሰብ ሽግር ኣይኮነን። ስለዚ ኣብ ናይ ካልኦት ሕብረተሰብ ሓደጋ ጥራይ ክገብሮ የብለይን እቲ ናተይ ቃልሲ ማለት እዩ። ኣነ ናተይ የኽብር፣ ካልኦት ሰባት ናቶም ኣኽቢሮም ክኸዱ ከዓ ነፃ ክገድፎም ኣለኒ ማለት እዩ። ስለዚ እቲ ኣማፃፅኣ ፃዕና ግምጣል ስለ ዝኾነ ግን መንነት እንድሕር ኢሉ ሓደ ሰብ ፀቢብ እዩ ትብሎ ገለገለ ገለ። ካብ መንነት ንላዕሊ ዝገፊሕ የለን። መንነት ገፊሕ እዩ በቃ። ምግፋሕ እምበር ምፅባብ ኣይበሃልን እዚ ማለት። ምፅባብ ማለት ኣብ ሓንቲ ተጨቢጥካ መሳፍሒ ዘይብልካ ሓደ ኢና ጥራይ ምባል ማለት እዩ። ሓሶት እዩ ከዓ ማለት እዩ፣ ኣይከውንን። ስለዚ ኣነ ንሱ ዝያዳ ኩሉ ሰብ ፀቒጡ ክሰርሓሉ ምስ ካልኦት ሕብረተሰብ እውን ከምኡ ተፋቂሩ ክኸይድ እየ ዝደሊ። Thank you። መሊሰያ እንተኮይነ maybe። ሕራይ፣ ያ፣ ፅቡቅ። ምናልባት ቅድሚ ናብ ደርፊ ምኻደይ ሓንቲ ኣብኡ ከለኹ ፎሎ ኣፕ ገብረካ። እቲ ከም ዝበልካዮ እቲ መንነት ሰብ ነናቱ ዝኾነ መንነት ከኽብር ብዛዕባ መንነቱ፣ ምክንያቱስ ንሰብ anyway ንዝኾነ ሰብሲ እቲ ማለት ብቋንቋኻ ድዩ ብሃገርካ ድዩ ዝገብረካስ ንሱ እዩ። ኣብ ኣሜሪካ መፂኻ ኣሜሪካ ክትኮን ኣይትኽእልን ኢኻ። ኣላ እንዳተቐመጥካ 15 ዓመት 20 ዓመት that's why ንዓድኻ ክትምለስ ትደሊ ማለት እዩ። ነናትካ ርድኢት ክህልወካ ይኽእል እዩ ኣብቲ መንነት ብኸመይ ትርድኦ ናይ ዴፊኒሽን ወይ ናይ ኣተረጓጉማ እውን ፍልልይ ክህሉ ይኽእል እዩ ማለት እዩ። መወዳእታ ግን ዳርጋ ኣብ ብዙሕ ሲ ክትሰማማዕ ትኽእል ኢኻ። ግን ስለምንታይ እዩ ኢና ከም ኤርትራውያን ኣብዚ ርእሲ ክለዓል ከሎ ብዙሕ ምፍልላያት ንገብር ወይ ከዓ ከምዚ ክትብሎ እውን ዝፀናሕካ ማለት እዩ። እንታይ እዩ እቲ ሕጂ እቲ መንነት ኣብ ናይ ካልእ እንድሕር ደኣ ትኣቱ ኮይንካ ፀገም እዩ። ብዛዕባ ናይ ነብሰይ ጥራይ እንድሕር ኢልካ ፀገም ዘለዎ ኮይኑ ኣይስምዓንን ክሪኦ ከለኹ ማለት እዩ። ንኣብነት ከምዚ ብዋጋ ካልእ ክትገብሮ ተፈቲንካ። ሕጂ ኣባና ኣብ ኤርትራውያን ግን እታ መንነት ክትመፅእ ከላ ብዙሕ ዕግርግር እያ ትፈጥር። እሞ ስለምንታይ እዩ ከምኡ ኮይኑ? ማለት ሰብ ብዛዕባ መንነቱ ተዛሪቡ ብዙሕ የዛርብ። ኤፊ እውን እስሕቕ ኣሎ ክምልኣላ ዝደለየ እዩ ዝመስል። ክበካ ዕድል ኤፍሬም፣ እንታይ ክትምልእ ምዃንካ ንዓኻ እዩ ዘብል። ግን ስለምንታይ እዛ ርእሲ እዚኣ ማለት ኣዛራቢት ወይ ኮንትሮቨርሻል ማለት ትኸውን? እዚኣ እንታይ ዳ መስለካ፣ እቲኣ ኤርትራዊ ሃገራዊ መንነት ኢሎም ዝሰርሕዋ ሻዕብያ ባዕሎም ዲዛይን ገይሮም ንዕኦም ዝጥዕም ገይሮም ነቲ ሕብረተሰብ እንድዮም ሃኒፆሞ። እታ ምስጢር ኣብታ መንነትካ ምርካብ እያ እታ ናቶም ስነ ሓሳብ ትፈርስ። ስለዚ ኩሉ ሰብ ከዓ በዛ ዓይነት ኣመፃፅኣ ስለ ዝመፀ ከጨውጨው እዩ ዝብሎ። ከምዚ ኣደኖ ዘይንቡር ትብል ዘለካ እዩ ዝመስሎ። ስለዚ ንሕና ከዓ እዚኣ ከዓ ስለ ንፈልጣ ንሶም መንነትና ብምርካብ ንሕና እንታይነትና ብምርካብ ኢና እቲ ናቶም ብግምጣሉ ንስኻ መን ምዃንካ ምፍላጥ ማለት እቲ ኣብ ልዕለኻ ተፃዒኑ ዘሎ ምፍራስ ማለት እዩ። ስለዚ እዚኣ ካብታ ዋላ ምሻለካ ሓደ ሰብሲ ሓሚሙ ክንሱ ግን እቲ ዝወስዶ መድሃኒት ዘይደልዮ ክኸውን ይኽእል እዩ። ኣይፈልጦን ወይ ይኸውን ወይ ከዓ ዝፀልኦ ክኸውን ይኽእል። ስለዚ እዚ ናቱ ሽግር እዩ እምበር እቲ መድሃኒቱ ግን ንሱ እዩ። ንሕና ከዓ እቲ መንነት ምባል ምቅላስ ማለት ኣነ ንባዕለይ መንነተይ፣ ሕብረተሰበይ፣ ባህለይ፣ ቋንቋይሲ ጠፊኡ እዩ በቃ ይብል እንተልየ ስለምንታይ ካልእ ሰብ ቀጨውጨው ይብሉ? እንታይ ኮይኑ እስከ? ሕጂ እቲ እሱ እዩ በቃ እቲ ስርዓት ኣብ ልዕሊኡ ፅዒንዎ ዘሎ ስነ ሓሳብ በዚ ናትና ንሕና ንኸዶ ዘለና ስለ ዝፈርስ እዩ። ነፍርሶ ስለ ዘለና እዩ። ስርዓት ብኸምኡ እዩ። ኣብ ፅላኣት ናትና መንነት እዩ እቲ ሃገራውነት ንሶም ሃኒፆሞ ዘለዉ። ንሕና ከዓ ሃገር መንነትና ብምርካብ እቲ ንሶም ዝሰርሕዎ ሃገራውነት ከነፍርሶ ኢና፣ ነፍርሶ ከዓ ኣለና። ንሱ እዩ ማለት እዩ። ስለዚ ዋላ ሓንቲ ንፅርቲ እያ እዚኣ ሄኖክ ሓወይ። ፅቡቅ። ያ፣ ግርም። ሓራይ፣ thank you። ናብ ኤፍሬም ክኸይድ ቅድሚኡ ግን ከም እንድሕር ደኣ ሙዚቃ ክትገብረልና ትኽእል ዲኻ ወይስ ከምዛ ናይ ሸዊት ኢና ፕለይ ክንገብር? ለቀነ ውራያት ቀኒኒ ሰዓል ጎረረይ ቢለን ኣለኹ። እንዴ ደሓን ንእሽተይ ክራር ከስምዓኩም እየ። ሓራይ፣ ንእሽተይ ክራር፣ ኣብዚኣ ሓራይ። ሓሳቡ ክህብ እንተደልዩ ኤፍሬም ግን ዕድል ኦኬ፣ ክህቦ እሞ ቅድሚ እታ ሙዚቃ ዶ ሕራይ ናብ ኤፍሬም ባቤነ። ኤፊ ስሕቕ ኣሎ፣ ፍሺ ክብል ኣሎ፣ በል ኪድ በል፣ ሓሳብ ክህብ። ያ፣ ነካ ሓወይ፣ እንታይ መሲልካ? ያ፣ ክልቴኹም ፅቡቅ እንዲኹም ኣቢልኩሞ ዘለኹም፣ ዋላ ፅቡቅ እዩ ዘሎ ከፋሎ እውን። እንታይ መሲልካ? ሕጂ ናበይ ኢና ክመፀካ? ሜጀር ሕቶ ዝበሃል ኣሎ ናይ ህዝቢ። ሕጂ እንታይ እቲ ሽግር ናብ ዘብፅሐና ዘሎ? እቲ ሜጀር ሕቶ ዝበሃል ስለ ዘይተመለሰ እዩ። ሕጂ እንታይ እዩ ከዓ ነዚ ቃልሲ መሲልካ ቁሩብ ሸንኮለል ዘብሎ ዘሎ? እቲ ማይነርስ ዝበሃሉ ሕቶታት ምሽ ኣለዉ። ከምዚኦም ቋንቋ ዶ ቅድም ናይ ዓረብ ዶ ትግርኛ ይሃሉ ዶ መንነት ገለ ዝብሉ ኣለዉ። ብዙሓት ማይነርስ ዝበሃሉ ሕቶታት። ሕጂ እዞም ማይነርስ ሕቶታት እዚኦም ነቲ ሜጀር ዝኾነ ሃገራዊ ሕቶ እንታይ ገይሮሞ መሲልካ? ኣውፂኦሞ። ካብ ሃገር ተውፂኦሞ ጥራይ ዘይኮነ ኣብ ከምዚ ትሪኦ ዘለካ ማለት እዩ ደየለ ማለት ናይ ፋንታዝያ ንብሎ ሓንቲ ኔሽን ክትሰርሕ ክሳይ ምባል ማለት እዩ። ሓደ ፋንታዝያ ተሰሪሑ ማለት እዩ። ኣብ ከምዚ ዓይነት እንታይ ሽሙ ሕጂ ሜጀር ሕቶ እዩ ዘለና ንሕና ከም ህዝቢ እቲ ናብዚ ደረጃ እዚ ካብ 93 ድሕሪ 94 ድሕሪ 97 ድሕሪ 2001 ገለ እንዳተኸይድ እዩ ማለት እዩ። ሕጂ እዞም ሜጀርስ ሕቶ እዚኦም ምስ ተበገሱ እዮም ነዚ ወለዶታት እዚ ናብዚ ደረጃ እዚ ኣብፂሖምዎ ዘለዉ። እቶም ሕጂ ስዒቦም ዝመፁ ሕጂ እንታይ እዮም? ከምዚ ክሰምዖ ዝፀናሕካ ማይኖርስ ሕቶታት መፂኦም ነቲ ሜጀር ሕቶ ንኸይቅፅል እንታይ ይገብርዎ መሲልካ? ኣኾላልፍዎ። ሕጂ ኣብ ከምዚ ክብልዎ ዝፀንሑ ብዙሕ ነገር ይከታተሉ እየ ኣነ እሰምዖ እየ። ሓንቲ ነገር ኣላ፣ ሓንቲ ኣብ ቁርኣን ሲ ሄኖክ ሓወይ፣ መሓመድ፣ ሰይድና መሓመድ ብሂወት ኣብ መሬት እንከሎ ኣብ መካ መዲናስ እንታይ ኣጋጢሙ መሲልካ? ውግእ ፌራ ገና እቲ ምስልምና እቲ ቋንቋ ዓረብ ገለ ገና ከይኣሰስዎ ከለዉ ማለት እዩ። ገና ምጅማር እየ ዝብለካ ዘሎ። ሽዑ ሰይድና መሓመድ እንታይ ኢልዎም ነቶም ነቲ ኣብቲ ሕማቕ ቦታ ዝነበሩ ሽዑ ዝስዕቡ ዝነበሩ ነቲ ምስልምና እንሰሒቡ ኢላ ኣርድ ኣልሓበሽ ሁናክ ኣልመሊክ ላ የዝልም ሓድ ኢልዎም። እዚ እንታይ ማለት እዩ መሲልካ ሄኖክ ሓወይ? ናብቲ መሬት ሓበሻስ ካብ ሙሉእ ዓለም እዩ ዝመርፃ ዘሎ ነዛ መሬት ሓበሻ። ናብቲ መሬት ሓበሻስ ኪዱ ኢልዎም። ብሃይማኖት፣ ብቋንቋ፣ በላባብሳ፣ ብሕብሪ፣ ብዝኾነ ይኹን ነገር ዘየብድል ንጉስ ኣብኡ ኣለኩም። ሕጂ ክሳብ ክንደይ ብፁእ ህዝቢ እዩ እዚ ህዝቢ እዚ። ሕጂ ድሕሪኡ ናበይና ክንመፅእ መሲልካ? ድሕሪ እዚ ኩሉ እዚ ነተን ኩለን ሃገራት ዓለም ከም ሃገር ዘፍለጠን ሕጊ ነታ ንኤርትራ እውን ሃገርና ሕጊ ገብራ። ብሕጋውነት እየ ዝነግረካ ዘለኹ ሕጂ። ዓለም ለኻዊ ሕጊ እየ ዝዛረበካ ዘለኹ ሄኖክ። ንኢትዮጵያ ሕጊ ዝገበረ ንኤርትራ ሕጊ ገብረ። እሲ እቲ ሕጊ ኔሽን ዝኾነት ንዓለም ሙሉእ ኔሽን ሕጊ ዝገበረ ሎው ንሃገረይ ከዓ ሕጊ ይገብራ። ሕጂ ኣብቲ ውሽጢ ብዙሕ ክህሉ ይኽእል ግድን እዩ። እዚ ማይኖርስ ኩዌሽንስ ዝበሃሉ፣ እቶም ማይኖርስ ኩዌሽንስ ዝበሃሉ በቲ ሜጀር ኩዌሽን ተዓፂ ስለ ዘሎ፣ በቲ ሜጀር ዝኾነ ሕቶ ህዝቢ ኤርትራ ተዓቢሱ ስለ ዘሎ ሕጂ ኣየኖት ነዞም ዝበሃሉ ኤፍሬም? ኦኬ፣ እቲ ሜጀር ሕቶ ዝበሃል ናይ ህዝቢ ኤርትራ ክሳብ ትማሊ ንብላ ዝነበርና ሕጋዊ ቅዋማዊ መንግስቲ። እስካኒ ሕጂ እዚኣ እታ ሕቶ ህዝቢ ኤርትራ፣ እዚኣ ከዓ ተሳዒራ ዘላ፣ እዚኣ ከዓ ተቐቢራ ዘላ። ብኩሉና ዝሕተተና ሕቶ ስስ እዩ በቃ። ቅዋማዊት ሃገር ክንተክል እዩ። እታ ቅዋም ከዓ ተደፊና ኢሎምና፣ መይታ ኢሎምና ኣሎ፣ ክንፍሕራ ኢና። ዝጎደላ ተለዋ ክንምልኣላ፣ ብተወሳኺ ተለዋ ከዓ ነጉድለላ። ከም ሃገርን ከም ህዝብን ግን ሓደ መጨበጢ ክበግሰና ዝኽእል እኹል እዩ። ተፃሒፉ እዩ፣ ተማጒትናሉ ኢና። ኣነ ሓደ ካብቶም ኣብቲ ሙጉት ዝነበርኩ ኣካል ናይ ሰራዊት እየ ኣብ ቅዋሙ። ሕጂ እቲ ሜጀር ሕቶ ከዓ እዚ ኣብቲ ሜጀር ሕቶ ሕጊ ከዓ ንወዲ ሰብ ደኣ እምበር ንሃይማኖት፣ ንዓሌት፣ ንቋንቋ፣ ንሕብሪ ኢልካ ኣይኮንካን ትብሎ። ኣብታ እዋን እቲኣ ዝነበረት ሕጊ ናህና እውን ከምኣ ስለ ዝነበረት እያ መሓመድ፣ ሰይድና መሓመድ ንምድሪ ሓበሻ ከይዱ ኢልዋ። እታ ሕጊ ንሰብ እያ። ኣብታ ዓድና ዘላ ሕጊ ከዓ ንሰብ እያ። እታ ንሰብ ትወሃቦ ሕጊ ብመዓረ ትብፅሖ ነቲ ሰብ በቲ ሕጊ ከዓ ይምልከት። So ሜጀር ሕቶታትና ንሱ እዩ። ማይነር ሕቶ እንድሕር ኣለዎ ሰብ ሽዑ ኣብቲ ሃገራዊ ሜጀር ሕቶ መሊሱ ኣብቲ ማይነር ሕቶታቱ ከመይ ገይሩ የሰላስል ሪኦ። ተዘይኮይኑ እዚኦም ከምዚኦም ዝኣመሰሉ ማይነር ሕቶታት ነዚ ዘሎ ሕጂ ሕቶ ህዝቢ ኤርትራ ስድሪ ዘሰጉምዎ ይኮኑ። መዓልቲ መዓልቲ ሓድሽቲ ኣርእስታት እንዳምፃኻ ከዓ ሓድሽ ምሁር ሓድሽ ፍልስፍና ከተሰሲ ብጣዕሚ ሓደገኛ እዩ። ከምኡ እንተዘይከውን ኣብ ነፍሲ ወከፍ እዋን ሓደሽቲ ሃይማኖታት ክምስረቱ ኣይምረኣናን። ከምዚኦም ዝኣመሰሉ ማይኖር ሕቶታት ዘምፅእዎም ሽግራት ኣዝዮም ሳዕቤናውያን እዮም። ከም ስነ ጥበባዊ ኣነ ክሪኦም ከለኹ ማለት እዩ። ኪንኡ ከዓ ማለት ክልውጦ ዝኽእል ነገር የለን። ምክንያቱ ሰውራ እንድሕር ኢልና ክንደይ ሓንጎል ክንደይ ርእሲ ካብ ደገ ዝመፁን ገለን እሞ በቲ ብቕዓት እቲ ኣብ ናይ ሰብዓታት ስሳታት ዘሎ ብቕዓት ዝተሃነፀ ኣብኡ ዘሎ ሕልኽላኻት ርእዩ። ሕጂ እዚ ሕልኽላኽ እዚ ስቕ ኢልካ መፂኻ ከምዚ ምሽ ኣለካ ዝርዝር ተብሎ ይኮነ። ምክንያቱ ናይ ክልተ ዘመን ጉዕዞ ኣለዎ እዚ ሕልኽላኽ እዚ። ሕጂ ኪሪዮስ ክትከውን ክትክእል ኣለካ። እንደገና እንታይ ትሓትት ኣለካ ክተለልል ክትክእል ኣለካ። እንደገና ሜጀር ኤንድ ማይኖር ኩዌሽንስ ዝበሃሉ ናይ ምፍልላይ ብቕዓት ክህልወና ክኽእል ኣለዎ። ባይታ ስለ ዝረኸብካ ስቕ ኢልካ መፂኻ ማይኖር ሕቶታት መፂኻ እንድሕር ትዘርኦ ኮንካ ሓንቲ ተልዕልዎ ነርኩም ተቋራሪፁ መፀካ ናይቲ ማይኖር ሕቶታት እዮም። ቪድዮታት ተቋራረፁ፣ ንመስሓቅ ክንጥቀመሎም ንውዕል ኣንሕና። ሕጂ ማይኖር ሕቶታት ዘምፅእዎም ኣዝዮም ኣሸገርቲ እዚኦም ንሪኦም ዘለና፣ ዝተሓተ በቲ ካልእ ባንዴራ ስራሕ፣ በቲ ካልእ ንእሽተይ ሃገር ትስራሕ፣ በቲ ናይቲኣ ናይቲኦም እያ ትበሃል፣ በቲ ናይቲኣ በዚኣ ትበሃል። ሓድሽ ሕጊ ይወፅእ፣ ናይ ዞባታት ሕጊ ወፅእ። ተረዲእካ ኣለኻ? ሕጊ ገለ። ሕጂ ኣብዚ ቦታ እዚ ኢና ዘለና። እዚኦም ከዓ ነቲ ሜጀር ዝኾነ ሕቶና፣ ነታ መባእታዊት ሕጋዊት መንግስቲ ንምትካል ንጓዓዛ ካብ ዝኾላልፉ፣ ካብ ዝዕንቅፉን ቀዳሞት ተፃባእቲ ናይዛ ሕጂ ዘላ ናይ ህዝቢ ኤርትራ ጉዕዞ እያ። Thank you ሄኖክ። ኦኬ፣ ሕራይ፣ ከምቲ ዝበልክዎ እዚኣ እታ ርእሲ ክትለዓል ከላ ትገፍሕ እንድያ፣ ትኸይድ እንድያ። በል፣ ከፊል ካብ ቅድሚ እንታይ ኢኻ ትብሎ ክራር ምባልካ፣ እታ ኤፍሬም ዝብላ ዘሎ ካብ ብዙሓት ሰባት እውን ሰምዓ እንታይ እያ እታ ሕቶ ትመፅእ። መጀመርያ ሲ ሃገር ክትሕዝ ኣለካ፣ ብድሕሪኡ ድሕሪ ሃገር ምሓዝካ ኩሎም እቶም ሕቶታት ክምለሱ ይኽእሉ እዮም። ብዛዕባ ናይ ቋንቋ፣ ናይ መንነት፣ ናይ ገለገለ ሲ ክምለሱ ይኽእሉ እዮም። እታ መጀመርያ ክትከውን ዘላ ቃልስና ግን እቲ ሃገር ምርካብ እያ ክትከውን ዘለዋ። ድሕሪ እቲ ሃገር በቃ ነቲ ስርዓት ምእላይና ግን ኩሉ እቲ ክኸውን ዘለዎ እቲ ሰብ መሰሉ ክረክብ፣ ንኣብነት መንነት ዝደሊ ብዛዕባ መንነቱ ክኽበረሉ፣ ሃይማኖት ድዩ ብዛዕባ ሃይማኖት፣ ኩሉ እቲ ተሳኢኑ ዘሎስ ክንረኽቦ ንኽእል ኢና ዝብል ካውንተር ኣርጊመንት ኣላ። ሞኒ፣ I think ኤፍሬም እውን ንዓይ ክገብር ጸኒሑ። ስለዚ ከድርፈካ እንዲ ሓሲበ ከዛርበካ ማለት እዩ። ያ፣ ሕጂ እንታይ ይመስለካ ኤፍሬም ዝብሎ ዘሎ እሳ እንድያ እታ ናይ ሻዕብያ ኣተሓሳስባ እንድያ እዚኣ፣ ሄኖጋ። መጀመርያ ሓደ ቅዋም ክትገብር ካብ ስርዓተ ክብርታት ናይቲ ሕብረተሰብ ኢኻ ትብገስ። ኣብቲ ሃገር ዘለካ ብፅሒትን ኣብቲ ሃገር ዘለካ ፀጋታትን ኣብቲ ናይ ውልቅኻ ዘሎ ፀጋታትን ሒዝካ ኢኻ ናብቲ ቅዋም ትመፅእ። እቲ ቅዋም ከዓ ካብኡ እዩ ዝብገስ። ሻዕብያ ዝሰርሖ ቅዋም ንሕና መሰረቱ ቅዋምና ኣይኮነን፣ ኣይንሰማምዐሉን እዩ። ንሕና ናይ ባዕልና ሕጊ፣ ነቲ ሕጊ እንዳባናን ነቲ ናትና ስርዓተ ክብርታትን ዝመስል ሰሪሕና ሃገር ክንገብር፣ ምስቶም ከማና ኣብቲ ሃገር፣ ኣብቲ ንሕና ንነብር ሃገር ዝነብሩ ዘለዉ ሰባት ከዓ ናቶም ብፅሒትን ናቶም ስርዓተ ክብርታትን ናቶም ዘለዎም ዋንነትን ሒዞም መፂኦም ንኩልና ዘማልአ ብሓባር ከንብረና ዝኽእል ሓደ ቅዋም ድዩ ሕጊ ጌርና ብሓባር ክንነብር እዚ ንደሊ ኢና። ቴሌፎን ኣትያትካ መስለኒ ከፊል። ጎዲሉ እኳ ዘሎ ኢኻ ተቕርብ። ሱቕ ኢሉ ድምፅኻ ጠፋ ኣሎ ከፊል፣ ድምፅኻ ጠፊኡ ኣሎ ከፊል፣ ድምፅኻ ከፊል። ኣይንሰማዓካ። ድምፅኻ ከይድ ኣሎ። ድምፂ። ድምፂ የለኻ። ታፕታፕ ጋይስ ክንብል ክሳብ ዝመፅእ ታፕታፕ። ሕጂ ተዛረብ። ዋላ ንስኹም ጠፊእኩም ፀኒሕኩም። እዋ፣ I think ቴሌፎን ኣትያትካ ነይራ መስለኒ። ቴሌፎን ኣትያትካ ነይራ። ኣበይ በፂሐ ነይረ ዳ? ወይ ኤፍሬም ገለ ገይርልካ ክኸውን ይኽእል እዩ። ነነ ስቕ ኢለ ንስለ ዘረበ ኣበይ ደሓን ኣበይ በፂሕካ ነርካ መሲልካ? ንሕና ሲ በቲ መንነትና በቲ ዝርዳእና ጌርና ኢና ቅዋም ክንሰርሕ ዘለና ኢኻ ትብል ነርካ። ዋላ እቲ ቅዋም ሲ፣ እቲ ቅዋም እቲ ሜጀር ዝብሎ ዘሎ እቲ ቅዋም ንምትግባር እንድዩ። እሱ ግን መጀመርያ እቲ ቅዋም ንምግባር ንስኻ ውልቃዊ ረብሓታትካን ውልቃዊ ብፅሒትካን ሒዝካ ቀሪብካ፣ ካልኦት ሕብረተሰባዊ ቀሪቦም ተመሚዩ ቅዋም ዝግበር። ስኡል ቅዋም ዝበሃል ኣምላኽ ድርብዮ ከምዚ ጽላት ኣይኮነን። ተረዲእኻኒ? ንሕና ስርዓት ገይርዎ ዘሎ ቅዋም መሰረቱ እውን ሲ ኣይንሰማምዐሉን ኢና ክነግረካ። ምክንያቱ ንሕና ዝፀሓፍናዮ ቅዋም ኣይኮነን። ሜይቢ ምስ ንሕና ክንነብሮ ዝግባኣና ዝጋጮ ክኸውን ንፈልጦ ተኣምራት የለን። ባዕልና ቅዋም ክንገብር ኢና እምበር ስርዓት ዝፀሓፎ ቅዋም ናትና ቅዋም ኣይኮነን። ካልኣይ፣ እዞም ኩሎም ብሄራት ኣብ ዓድና ትሪኦም ዘለኻ ብሄራዊ ወፅዓ ኣለና ኢሎም ይቃለሱ ኣለዉ። የስ፣ ክቃለሱ ኣለዎም ብሄራዊ ወፅዓ እንተልዎም። ኣነ ናይ ሳሆ ብሄራዊ ወፅዓ ኣነ ኣይኮንኩን ዝምልሶ፣ ሳሆ እዩ ዝምልሶ። ክቃለስ ዕድል ክትቦ ኣለካ። ኣብታ ሃገር ክነብር ብስርዓተ ክብርታቱ ዕድል ክወሃቦ ኣለዎ። የስ፣ ግን መጀመርያ ኣነ ከዓ ንባዕለይ ኣነ ናተይ ጎድልን ዘለዉ ብሄራዊ ሕቶ የቕርብ ኣለኹ። ግደፎ ናይ ካልእ ባዕሉ እዩ ዝምልሶ። ደሓር ኣብቲ ዝበልካዮ በዓል ቀደም ኣባ ሓጎታትና ምድሪ ሓበሻ ገለ ትብል ኣለኻ። እዚ እውን እቲ ናትና ስርዓተ ክብረታትን መንነትን እዩ ከምኡ ገይሩ። ከምኡ ዓይነት ውሑስ ስርዓተ ክብርታት ስለ ዘለና ኢና ንሕና እንተመሲልና ኩሉ ሰብ ክነብር ሰላም ሽግር የብሉን። ኣባሓጎታት ስዑዳውያን ሓበሻ ስለ ዝኾኑ ድዮም ኣብ ዓድና መፂኦም እሞ እንድሕሪ ዕቑባ ረኺቦም? እቲ ናትና ስርዓተ ክብርታት ሰብ ሰብ ኮይኑ ክነብር ነፃነት ዝህብ እዩ። ዋላ ሓንቲ ፀገም የብሉን። ንሕና መንነትና እንድሕሪ ሒዝና ከዓ ንዓና ጥራሕ ደይኮነ ዋላ ካብ መንነትና ወፃእ ዘሎ ሕብረተሰብ ሰላም ክነብር ዕድል ዝህብ እዩ። ስለዚ እዚ ምዃኑ እንድሕር ትፈልጥ ኮይንካ ስለምንታይ ኢኻ ሽግር ማይኖር እዩ ወይ ሽግር እዩ ትብሎ ዘለኻ ኤፋር ሓወይ? ስለዚ እዚኣ ስለ ዘይተረዳእኻ እያ። ብዝኾነ ግን ደሓን ፀገም የብሉን። እዚ ንሕና ኦረዲ ንድሕሬት ዝኸይድ ቃልሲ እውን ኣይኮነን ዘለና። ኣብ ዝኾነ ብሄር ይኹን ሕብረተሰብ ዝኾነ ፅልኢ የብልናን። ኣንፃር ዝኾነ ብሄር ይኹን ሕብረተሰብ ንገብሮ ፅልኢ እውን የለን። ኣንኮራ ምስኦም ኮይና ተሓባቢርና ክንቃለስ ኢና ንደሊ። ሽግር የብሉን። ኣነ መንነተይ ምባለይ ንመንነት ምቅላሰይ ሽግር ገይሩ ዝሪኦ እንተልዩ ከዓ ናቱ ሽግር እዩ። ስለዚ ደሓን ኣብዚኣ ብዙሕ ክንካታዕ ኣገዳሲ ኣይኮነን። ደሓን ንሸዊታ ዕድል ክህባ ንእሽተይ ንሸዊት እውን ስለ ዘላ ከምዚ ክብሎ ፅናሕኩ እዛ ኣርእስቲ እዚኣ ኣነ ኩሉ ግዜ ጠንቀምቀም እንዳበልኩ እንደ ደምፃ ካብቲ ኣጀንዳ ጋ ኩሉ ግዜ ተውፀኒ። ብዝኾነ ግን እዚ እንታይ እዩ እቲ ኣነ ሓደ ዝኣምነሉ፣ እዞም ኣርእስታት ማለት እዮም እቶም ዝፈላልዩና ደጋጊምና ክንዛረበሎም ኣለና። ምክንያቱ ከምኡ እንድሕር ጌርና ተዛሪብናሎም ደጋጊምና እቲ ፍልልያት ክፀብብ ወይ ከዓ መረዳእታታት ከዓኒ ክዓቢ ይኽእል እዩ ማለት እዩ። ምክንያቱ ሓደ ሓደ ግዜ እቲ ኣሳምሽን ንክቕየር ሓጋዚ እዩ እቲ ምዝራብ። ግን ኣነ ጥራይ ኣብ መዓስ ከም ደምፃ ግን ኣይፈለጥኳን ዘለኹ ኣነ መስለኒ። ምክንያቱ ናብ ካልእ ስለ ትወስደና። ብዝኾነ ግን ሸዊት ክትብልዮ ትደሊ ነገር እንድሕር ኣሎ ኮይኑ ዕድል ክበኪ፣ ንከፊል ሽዑ ንኸስማዓና ዕድል ክህቦ እየ ማለት እዩ። ይስማዕ ኣለኹ ደ? ቦታ ቀይረ ቻርጅ ወዲኣትኒ ላፕቶፕ። እዋ፣ ትስምዒ ኣለኺ፣ በሪህኪ እውን መፂእኺ ኣለኺ። በኻ ካብ ዓንተቦ እዚኣ ኮይነ ፈሪሐ እየ እዛ ገዛ ብቐዳማይ ጠቕ ስለ ዘበለትኒ ናይ ሰልጠነ እምበር። ብዝኾነ ሄኖክ ሓወይ፣ ኣነ ኸዓ ኣነ ልክዕ ከም ናይ ኪፊ ሓሳብ እዩ ዘለኒ ማለት እዩ። ምክንያቱ እቲ ኤርትራውነት ዝብል፣ እታ ኤርትራውነት ንሳ መዓት ርስሓት እያ ሒዛ መፅያ ዘላ። ኩሉ ሰብ እንድሕር ታሪኹ ተመርኪሱ ጥራሕ እዩ እቲ ትኽክለኛ ቃልሲ ክቃለስ ዝኽእል ኢለ እየ ዝሓስብ ማለት እዩ። ስለዚ ታሪኹ እንድሕር ተመርኪሱ ታሪኽ ኣይሕሱን እዩ፣ ታሪኽ ኣይጋገን እዩ። ስለዚ ታሪኽና ንፈትሽ። ኣነ ግን ኣብቲ ኤርትራውነት ንዕኡ ኢሉ ንዕኡ ከም ዝጥዕም ነቲ ሕብረተሰብን ሓፈሻዊ እቲ ሃገር እቲ ሕብረተሰብ ኩሉ ንዕኡ ናብታ ኤርትራውነት ዘሎ ርስሓት እሱ ኣይውክለን ንዓይ ከም ሸዊት ማለት እዩ። ብመንነተይ ጓል ትግርኛ ኮይነ በታ መንነተይ ግን ንኻልእ ሕብረተሰብ ዘማእኸለ ማለት እዩ። በታ ሕገ ህንፃ ናይታ ሃገር ንህዝባ ትኸውን ኤርትራ ተሰሪሓ ፅባሕ ንጎ ማለት እዩ። ከምኣ ኮይነ ክኸይድ እየ ዝደሊ። እታ እምነት ናተይ ንባዕለይ ኣብ መንነት እያ። ኩሉ ሰብ ከዓ ምክታዕ ኣየድልን እዩ። ወላ እዚ እንድሕር ደኣ ታሪክ ተመርኪስና ባዕሉ እቲ ታሪክ ክመርሓና እዩ ዝብል ኣተሓሳስባ ኣለና ኣነ ከዓ ማለት እዩ። ሓራይ፣ ግርም፣ ምናልባሽ ደሓን ከፊል ሙዚቃ እሞ ስምዓና ሕፅር ዝበለት ብድሕሪኡ ናብ ኤፋር ክንከይድ ኢና። ኦኬ። ኦራይት። ጎረሮ እንተ ሓምራ ላመይ ኣስማዓ እንተኾይኑ። ኦራይት፣ ድሓር፣ ድሕሪ እዚኣ። ድሕሪ እዚኣ፣ እንታይ ከም ደስምዕ እስከ ገሚተ ኣለኹ ኣነ። እዋይ። ኣየናይ፣ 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 ኣየናይ ታሪኽ እዩ ካብ ታሪኸይ ዝብርኽ እሞ በቆለይ ኣቕሊለ ብተፈጥሮይ ዝሓንኽ መንነተይ ሓዲገ ሓድሽ መንነት ዝብርኽ ክውንዶ ይሕከኽ እዩ ምስሉይነት ዝህልኽ። ዎይ፣ ምስሉይነቴ፣ ክውንዶ ይሕከኽ እዩ ምስሉይነቴ። ኣሎይ። ትማል ከም ተፈጠርኩ ካብ ትማል ዕድመይ እናቆጸርኩ ዝሕብን ታሪኸይ የዕሚቖም መታን ክቐብሩ ሓቂ እንዳጓዕጸጹ ሓሶት እናዘመሩ ይሓልሙ ኣለዉ መንነተይ ክስዕሩ። ነቲ ዘይቕየር ዘይሕከኽ ወላ ብፍታወይ ረቂቕ ጥበብ ዘይፍለ ካብ ደመይ ኩሉ ሳብ ዝነብሮ ውሽጣዊ ስምዒተይ ሰንሰለቱ ዘይብተኽ ውርሻ ወለደይ ወለዶይ ወለዶይ ወለዶይ። ላላላይ ዲንዲንታ ላላላይ ስብኻ ኣሎ ኣነ ክሓፍረሉ መንነተይ ክቕብር ክድንበ ጠቕሊሉ ዛንታ እንዳፈጠሩ ሱር ዘይብሉ ዓይኒ ንዝሪኡ እንዳበልዓሉ ጥንታዊ ቅርስታትና ኩሉ ደው ኢሎም ዲዲዲዲዲ እንዳላሊሎይ ስበኻ ኣሎ ክሳድካ ክትድንን ክብርታትካ ጠፊእኻ ጽላል ክትከውን እሞ ኣነኸ ሰናፍ ዶ ኮይነ ዘይኣነ ዝመስል ናተይ ተጸይነ ኣነ እምበር የታየ ዘይዛነ ወዲ ቶም ጠቢባን መበቆል ስልጣነ ወዲ ምድረ ባሕሪ ወዲ ምድረ ቡር ደብረ ሲና ሰፈር ታሪኽ እሞ ኩሉ ምድረ ናገር ይሓት ትውልደይ ክሳብ ጫፍ ዝቆጽር ወዲ ባሕሪ ነገስታቴ ርስቱ ዘፍቅር ቅድሚ እላፍ ዘበናት ፊደል ዝፈጠሩ ዓለም ኣብ እግሪ ተኽላ መስመር ዝጀመሩ ግደ ሕጊ ስእብ ሕጊ ገረብ ዝመሃር ዓውደ ዋርሕ ዝቐመሩ ቅርሲ ዝወጡ። መንነተይ መንነተይ ዕጥፊ ፀሓይ ይድመቕ ሉሉ ሰረቱ መሊሱ ባይሞቕ ሓቂቕ ታሪኹ ምስ ግዜ ከይዳባለቕ ክብርቡሬ ብስናዕ ታሪኽ ከይዕለቕ ክብርቡሬ ክብርታትና እንዲሁ መንነትና ምስጢር ህላዌና ሰይተዓዲልና ሰረት ስልጣኔ እወኻ ጥንቲ እነሆ ኣቶ ቆሓይቶ ከለው ሓወልቲ እነሆ ምስክር ኣዶሊስ ናትና ኣርእስቲ እነሆ ህያው ምስክር ናይ ኣኽሱማይ ሓወልቲ እልፊ ገዳማት ምስ መጻሕፍቲ ምድረ ሰብኣ ዝዓደግ እቶም ፈጠርቲ ኣሁይ። Thank you. ይስማዕ እንተ ጸኒሑ። ክስማዕ ጸኒሑ፣ ክስማዕ ጸኒሑ እዩ። ሕራይ፣ ናባኻ ክመጽእ፣ ኤፍሬም፣ ኣነ እኳ ክግምት እንደ ኢለ ነይረ፣ ንሳ ከም ትደርፋስ ገሚተ ነይረ። ናባኻ ክመጽእ ኤፍሬም፣ ንእሽተይ እታ መልሲ ዕድል ክበካ እሞኒ፣ ድሕሪ ናትካ ሙዚቃ እውን ዘዳለኽዋ ኣላ። እንታይ እዩ እቲ ከም ከፋሊ ይኹን ካልእ ምስ ከፋሊ ኣተሓሳስባ ከምኡ እውን ሸዊት ዝብሉ እንታይ እዮም? ንዝሓለፈ 30 ዓመት እቲ ኣብ ኤርትራ ዘሎ ስርዓት ማለት እዩ፣ ንዕኡ ብዝጥዕሞ ናይ ብዙሓት ሰባት መሰል፣ ድሌት፣ ዋላ እቲ ብሄራዊ፣ መንነታዊ፣ ነዚ ኩሉ ንዕኡ ብዝጥዕሞ ገይሩ ዝሰርሖ ነገር ኣሎ። ስለዚ ንዕኡ እንድሕር ደኣ ክነፍርሶ ኮይንና ሲ ግድን ኢና ብኡ ክንቃለስ ዘለና። ምኽንያቱ እቲ ስርዓት ንኽነብር ኢሉ ዝገበሮ ነገር ኣሎ። ሕጂ ስርዓት ከኣ ኩላትና ንፈልጦ ኢና፣ ዝሓለፈ 35 ዓመት ኣብ ስልጣን ጸኒሑ ኣሎ። ኩሉ እቲ ናይ ፕሮፓጋንዳ መሳርሒ፣ ኩሉ እቲ ኣብ ኤርትራ ዝግበር ማለት እዩ። ኣብ ርእሲ ሰባት ኣቲኻ ከኣ ብዙሕ ነገር ንኽትቅይር ከኣኒ ሓይሊ ኣለካ ማለት እዩ፣ ነዊሕ ምጽናሕካ። ስለዚ እቲ ስርዓት ዝገበሮ፣ እቲ ስርዓት ፈጢርዎ ዘሎ፣ ዋላ ንኣብነት ሕጂ እቲ ብዛዕባ ኤርትራውነት ትዛረብ ጸኒሓ ሸዊት፣ ካብቲ ምስ ብዙሓት ምዝራብ ኣነ ሕጂ እቲ ስርዓት ፈጢርዎ ዘሎ፣ I think ኣብኣ እያ ተኣሽሙ ትኸውን ማለት እዩ። እዚ ሲ ሓደገኛ እዩ። ስለዚ ንዕኡ እንድሕር ደኣ ክንስዕሮ ዘይክኢልና ከዓኒ እቲ ክነምፆ እንደሊ እውን ለንቁ ክነምፅእ ኣይንኽእልን ኢና። ስለዚ ኣገዳሲ እዩ ዝብል ኣሎ። ሕጂ እቲ ገለ ከዓ ምናልባሽ ንስኻ ባዕልኻ ክትምልሶ ትኽእል ትኸውን፣ ግን እዚኣ ካውንተር ኣርጊመንት ሲ ብኸመይ ኢኻ ትሪኣ ንስኻ? እቲ ንዝሓለፈ 30 ዓመት ድሕሪ ናጽነት ዝነበረ ንዕኡ ንኽብል፣ ንዕኡ ንኽጥዕሞ፣ ብዛዕባ እተን ብሄራት ይኹን ትሽዓተ ብሄራት፣ ሕጂ ካልኦት ኣለዉ፣ ንሕና እውን ብሄር ኢና ዝብሉ ግን ኣይኮንኩምን ዝተባህሉ ኣለዉ። ከምኡ ኣብቲ ናይ መንነት መጺእካ ብዙሕ ነገር ኣሎ እሞ፣ ነዚ ክንስዕሮ ተኾይንና ከዓ በዚ ንኸዶ ዘለና ኢና ክንስዕሮ ንኽእል። መንነትና ምፍላጥ፣ እቲ ብምግባር ኢና ዝብል ኣሎ እሞኒ፣ ነዚኣ እንታይ ኢኻ ትብላ ኤፍሬም? ሄኖካ፣ ህግደፍ ዋላ ሓንቲ ነገር ኣይገበረን። እታ ሓንቲ ዝገበራ ሕጊ ጥራይ እዩ። ሕጂ ቅዋም ብምድፋን ጥራይ እዩ ነዚ ህዝቢ ኣውፂኡ። ዋላ ሓንቲ ነገር ካልእ ኣይገበረን። ዝኾነ ነገር፣ እታ ዘመሓድራ ዘሎ ኣብቲ ዓዲ ብናይ ናቕፋ ምሕደራ እያ፣ ወታደራዊ ምሕደራ እያ፣ ተወዲኣ። ሕጂ ቅዋም እዩ። ሕጂ ቅዋም ንመን እዩ ዘይጠቅም? ንህግደፍ። ንህግደፍ ስለ ዘይጠቅም፣ ንዕኡ ስለ ዘይጠቅም እዩ ቅዋም ደፊንዎ። ሕጂ እንታይ ግን ርአ መሲልካ ሄኖካ፣ ሕጂ ግደፎ እሞኒ ንኢትዮጵያ፣ ንሶማል፣ ንምልእቲ ኣፍሪቃ መግዛእቲ እንዲ ሃገር ገይርዋ፣ ኔሽን ዝገበረ ነዘን ንኣፍሪቃ ብምልእታ እቲ መግዛእታዊ ናይ ኤውሮጵያን ምምፃእ እዩ። ሕጂ እቲ ምምፃእ ናይ ኤውሮጵያውያን ንኩለን ሃገራት ሃገር ካብ ገበረን፣ ሕጂ ኤርትራ ካብ ኩለን ሃገራት ሃገር ኮይኑ፣ ሕጂ ሃገር ናይ ምዃን ኤርትራ ኣብዚ ይዛዘም ማለት እዩ። እቲ ካልእ፣ እቲ ስዒቡ ዝመፅእ ማለት እዩ፣ እዚ ከም ካልኣይ ኤርትራ ብፌደሬሽን ምስ ተቆረነት ሰውራ እዩ ተላዒሉ። ሰውራ ተላዒሉ። ሕጂ እዚ ሰውራ እዚ ከዓኒ፣ እዚ ሕጂ ትውንኖ ሃገረ ኤርትራ ወታደራውን ሲቪላውን ንብረት ማሪኹ እዩ የእትይዎ፣ ማሪኹ ከዓኒ ኣምፂዎ። ሕጂ እዚ ወታደራውን ሲቪላውን ንብረት ስርዓት ከም ስርዓት ካብ ዝትከል ኣብ ኤርትራ ዘጥረዮ ዋላ ሓንቲ ነገር የለን። ብወታደራዊ ዓቕሚ ይኹን ሚሊታሪ ዓቕሚ ይኹን። እታ እንኮ ኣብኣ ተገልግል ዘላ፣ እታ ብደም ጀጋኑ ዝመፀት ሃገራዊት ንብረት ዝኾነት። ኣብ ኤርትራ፣ ኦፍ ኮርስ፣ እታ ጓል ኣንስተይቲ ካብ ኣዲኣ ናይ ኣደነት ነገር ከይተቐበለት፣ ምናልባት ንኣገልግሎት ከይዳ፣ እቲ ወዲ ተባዕታይ እውን ናይ ኣቦ ነገር ከይተቐበለ ንኣገልግሎት ከይዱ። ስለዚ እቲ ባህሊ ዝበሃል፣ እቲ ክግበር ዝግብኦ ባህላዊ ነገራት፣ ስፒሪቹዋል ሓይሊ ዘለዎ ባህላዊ ናይቲ ሕብረተሰብ፣ በዚኦም ከምዚኦም ዝኣመሰሉ ፈሪሶም ኣለዉ። ልክዕ ስነ ምግባር ጎዲሉ ኣሎ ኣብ መንእሰያትና፣ እዚ ወዲ ከምዚ ዘምፅኦ ልክዕ ሓቂ። ሕጂ እቲ ካልእ ግን፣ ህግደፍ ዝኾነ ነገር ካልእ ኣይሰርሐን። እቲ ዘምፀአን ፀገማት ኣብ መንእሰያትና ዘን ዝብለካ ዘለኹ እዩ። ብንእሽቱ ዕድሚኦም ኣገልግሎት ወስዶም፣ እቲ ናይ ኣገልግሎት፣ ካብ ስድራኻ ወፂኻ ተጥርዮ ባህሊ ካልእ ይኸውን ማለት እዩ። ብመንፅር ነዚ ከዓ እዚ ንሪኦ ዘለና ሕጂ መንእሰይ ዘይስነ ምግባራዊ ክኸውን ክኢሉ። ከም ካልኣይ ኣብ ሃገርና ህግደፍ ዝኾነ ነገር ኣይገበረን ንክነብር። እንታይ እዩ ገይሩ? ቅዋም እያ ጠቒጥዋ። ቅዋም ደፊኑ ከም ዝነብር ገይሩ። ይቕፅል ኣሎ በቃ። ቅዋም እኮ ኣብ 5 ዓመት ክእለ እዩ ዝግብኦ። ሕጂ እንደገና በዚ ከፋሊ ዝብሎ ዘሎ ኣንግል ኦልሞስት ቀደም ስለ ዝበልዎ እቲ ኣንግል ካልኩሌት ጌርናዮ በፂሕናዮ ኢና። ሕጂ ሲሪየስ እየ ዝነግረካ ዘለኹ። ሳይንቲፊካል ማለት እዩ። ከምዚ ሎጂካል ትሩዝ እዩ ማለት እዩ። ካልኩሌትድ እዩ። እቲ ኣንግል ከዓ በፂሕናዮ ኢና እዚ ዝብሎ ዘሎ። ሕጂ ሉክ ኣስተውዕል ሕጂ። እዚ ቅዋም እቲ ኣንግል እዚ ናይ መንነት ገለ ዝብል ማለት እዩ። ሕጂ ሉክ እንታይ ከፋሊ እንታይ ክብል ፀኒሑ ንእግረ መንገዱ፣ ንዓና ዝኸውን ኣይኮነን ቅዋም፣ ህግደፍ ንዕኡ ስለ ዘይኮነ እዩ ደፊኑ። ንህዝቢ ስለ ዘገልግል እዩ ደፊንዎ መጀመርያ። ህግደፍ ከዓ ዋላ ሓንቲ ነገር ኣይሃነፀን ኣብቲ ሃገር። እታ ዝገበራ ተወደብ ሒዙ ኣትዩ፣ እታ ኩሉ ሰብ ዝዛረበላ የስ እታ ጓይላ፣ ካልእ ቅዋም ፀቒጡ። Nothing else። ዋላ ሓንቲ ነገር ኣይገበረን። ሕጂ እዚአን እየን ፈሪሰን ዘለዋ። ሕጂ እንታይ ኮይኑ መሲልካ እቲ መንእሰይና? ኣብኡ ከለኻ ኤፍሬም፣ ናይ ኤርትራ ሽግር ሲ ቅዋም ዘይምህላው እዩ ጥራይ ኢልካ ኢኻ ትኣምን? እቲ That's it። ኦኬ። እዎ፣ ያ። ምስኡ እቲ እኮ ሽግር። እዋ። ግን ኦፍ ኮርስ ሓደ እቲ ቅዋም ደይምህላው ሓደ ሽግር ክኸውን ይኽእል እንዲ። ቅዋም እቲ ስርዓት ንኸይህሉ ኦፍ ኮርስ እሱ ታራ ኣለዎ ማለት እዩ። ግን ንሱ ብምጥሓሱ ድሒሮም ዝመፁ ነገራት ከኒ ሕጂ ንኣብነት ቅዋም ስለ ዝቀየርካ ጥራይ ናይ ኤርትራ ሽግር ክፍታሕ ክእል ኢልካ ትኣምን? እሰይ ቅዋም ይቀየር ወይ ሓደ ቅዋማዊ መንግስቲ፣ ግን እቲ ቅዋም ብዘይ ምህላው ንዝሓለፈ 30 ዓመት ዝተፈጥረ ነገራት ኣሎ። ምክንያቱ ኣብ ኤርትራ ሓንቲ ሬድዮ ሓንቲ ተኣሽሙ ኣሎ፣ ብፕሮፓጋንዳ ብካልእ ኣብ እምሮ ደቂ ሰባት እቲ ንቕሓት ናይቲ ሕብረተሰብ ኩሎም እዚኣቶም እቲ መበገሲ እቲ ቅዋም ዘይምህላው ክኸውን ይኽእል። ግን ብድሕሪኡ ዝሰዓቡ ብዙሓት ነገራት ኣለዉ። ንኣብነት ከምዚ ዝበሃል ዘሎ ሕጂ ቅዋም ዘይምህላው ናይ መንነትና ኣይተኸብረን ወይ ብሄርና ኣይተኸብረን ወይ ሃይማኖትና ኣይተኸብረን ዝብሉ ኣሎ ማለት እዩ። ሳዕቤናት ማለት እዩ። እዚኦም ን30 ዓመት ክመፁ ዝፀንሑ ቅዋም ስለ ዝቀየርካ ጥራይ ክቕየሩ ክእሉ ድዮም? ወይ ከዓ ሓድሽ ቅዋም ስለ ዘምፃኻ ወይ እውን ብቅዋም ዝምራሕ መንግስቲ ኒ? ምክንያቱ እቲ ዳሜጅ ካብቲ ቅዋም ዝዓቢ ዶ ኣይኮነ ኣብ ኤርትራ ኣብ ሰዓት እዚ? ዋላ ሓንቲ ካብቲ ቅዋም ዝዓቢ ዳሜጅ ኣይተገብረን። እዞም ክትብሎም ፀናሕካ ሕጂ ዝመፁ ጠንቅታት እዮም። ባዕልኻ እውን ተንኪፍካዮም ፀኒሕካ ጠንቅታት እዮም። እዞም ጠንቂ እዚኦም እዎ ሳዕቤናት እዮም። ሶሪ፣ እዞም መፅኦም ዘለዉ ሳዕቤናት ከዓ ዘምፅኦም ጠንቂ እንታይ እዩ? ቅዋም ዘይምትግባሩ። ሕጂ እቲ ኣብ ኤርትራ ተፃሒፉ ዘሎ ቅዋም እኮ ንብሄር ንሃይማኖት ገለ ኣይኮነ፣ ንሰብ እዩ። ሕጂ ንዓይ ንዓኻን እዩ። ኣነ ንስኻን እንታይ ንኣምን፣ እንታይ ንበልዕ፣ እንታይ ኣይንበልዕ። ሕጂ እንታይ እያ እሲ ንኣብነት መኪና ኣላ፣ መኪና እግሪ ጎማ ትነፍስ ሓቀይ? ሕጂ ነታ ንኽትነፍስ ዝገብረታ እታ መስማር እያ። ንኣብነት የብለካ መስማር ስለ ዘውፃኻያ ግን እታ መኪና ትኸይድ ማለት ኣይኮትን። ነታ ነኳል ከዓ ክትልሕማ ክትክእል ኣለካ። ኦኬ፣ ሕጂ ኣነ ከምኡ እየ ዝብል ዘለኹ። ሕጂ እቲ ቅዋም ኣሎ። ቅዋም ዝፈጥሮ ሽግራት ብጣዕሚ ኣዝዩ ኣዝዩ ብዙሕ እዩ። እታ ቅዋም ጥራይ ብምባልካ ግን እቶም ኩሎም ሳዕቤናት ክትፍውሶም ኣይትኽእልን ኢኻ፣ መፈወሲ እንድሕር ደኣ ዘይጌርካ ኣሎ። ምክንያቱ ኦሬዲ ዳሜጅ ኮይኖም እዮም። ልክዕ ከምዛ ንመኪና ሲ እታ ከምዛ ዝብላ ዘለኹ ነታ ጎማ ዘስተንፈሰት እታ ሓፂን እያ። እታ ሓፂን እያ እታ ጠንቂ። ሳዕቤን ከዓ ነፊሱ ኣሎ። ነታ ሓፂን ብምእላይካ ግን ነቲ ሳዕቤን ፈዊስካያ ማለት ኣይኮነን። ነታ ሳዕቤን ክትፍውሳ እንተ ኮንካ ነታ ጎማ ነታ ካላሜዴራ ክትልሕማ ክትክእል ኣለካ። ብድሕሪኡ መኪና ኮይና ትኸደልካ ማለት እዩ። ሕጂ እታ መስማር ከዓ ክትኣልያ ኣለካ። ቅዋም ጥራይ እንድሕር ደኣ መሊስካያ ሲ እዚ ኩሉ ዳሜጅ ዝኾነ ሲ ክፍወስ ይኽእል ድዩ እንድሕር ደኣ መፈወሲ ዘይጌርካሉ? ሕጂ ከምዚ ሕጂ ኣንሕና ብሕጊ ኢና ንነብር ዘለና። ሕጂ እቲ ዳሜጅ ኮይኑ ዘሎ ቅዋም ስለ ዝተፀቕጠ እዩ። ልክዕ እንታይ ኢልካ ፀኒሕካ መስማር ትወግኣ፣ እታ መስማር ክትኣልያ ኣለካ። ሕጂ ነታ እንታይ እያ ኮይና ዘላ? ነታ መኪና ብንቡር ከይተሕልፋ ተተኺላ ዘላ መስማር ንሳ እንድሕር ኣሊኻያ፣ እታ ጎማ ከዓ እንድሕር ኣሪኻያ ሬጉላር ክሰርሕ ይኽእል። ሕጂ ናበይ ኢና ክንኣቱ? እታ መስማር ኢና ክንኣሊ ዘለና። ምክንያቱ ብድሕሪኡ እውን ክተንፍስ እያ። ሕጂ እታ ጋቨርመንት ኢኻ ክትኣልያ ማለት እዩ። ወይ ነታ ቅዋም ደፊና ዘላ መስማር ኢኻ ትኣልያ ዘለኻ። ሽዑ ሕጂ ኩሉ ዳሜጅ ዝኾነ ነገር ኣብ ኤርትራ የለን። ዳሜጅ ዝኾኑ ዘለዉ ባዕላቶም እዮም። ኣበይ ዳሜጅ ዝኾኑ ዘሎ መሲልካ? ደድነቐሐ ናባና እንታይ መፅእ? ኣይዲዮሎጂ ሒዙ መፀና። እዚ ከምዚ ትሪኦ ዘለኻ ኣይዲዮሎጂ ማለት እዩ። ዝተፈላለዩ ሓሳባት ሒዙ መፀና። ኣግኣዝያን ዝብል ዶ ገለ ዝተፈላለየ። ሕዚ እዚኦም ኣይዲዮሎጂ እዚኦም ንሓንቲ ሃገር ዝኾነት ደገልግሉ ኣይኮ ሃገር እያ እታ ሃገር ኦልሞስት ሃገር እያ። ዳሕራይ ኪኖ ሃገርነታ ማለት እዩ። ኪኖ ሃገርነታ ከዓ እዚ ሰንሰለት ናይቲ ሰውራ ኢልና ንፅውዖ ኩሉ ግዜ ብዙሕ ሰንሰለት ዘለዎ ኣዝዩ ረቂቕ እዩ። ኣብ ናይቲ ሕብረተሰብ ውሽጢ እዩ ዘሎ። ሕጂ ሕልኽላኽ ዝመልኦ እዩ እዚ ቦታ እዚ። እታ እንኮ ሕጂ ኣብታ ሃገር እቲ ኩሉ ዝካየድ ዝነበረ ቃልሲ ከዓ ቅዋማዊት ሃገር፣ ዴሞክራሲያዊት ሃገር ንምግባር እዩ። ሕጂ ቅዋማዊት ሃገር፣ ዴሞክራሲያዊት ሃገር ንምግባር ቃልሲ ተጓዒዙ ዓንቂፍዎ እቲ ስርዓት። ከምቲ ዓንተይ ዝበልኩኻ በብመድረኹ ጀሚሩ ነቲ ክሓትት ዝግብኦ ነቲ ቅዋም ወይ ነታ ቅዋማዊት ሃገር ኢሉ ዝተቃለሰ ተጋዳላይ እንዳጥፋእካ ክመፅእ ፀኒሑ። ቅዋም ደፊኑ ከዓ እንሀለ ንኩልና ፋሕፋሕ ኣብለና። ከይረሳዕኩልካ ሓንቲ ሽማ ዝተቀተላ ንህቢ ፋሕ ኢላ እያ ትነብር። ስለዚ እንታይ እያ ትኸውን መሲልካ? በብናቱ እያ ትነብር። እዚ ህዝቢ እዚ ከዓኒ ስርዓት ቅዋም ብምድፋን ፋሕ ኢሉ ከም ዝነብር ገይርዎ ኣሎ። ደድ በልሐ ደድ መስሎ ኣይዲዮሎጂ ንዓሰርተታት ዓመታት ጎስጒስልና ከዓኒ ጎስጒስልና። ሕጂ እዚ እንታይ ይገብረና ከም ሃገር መሲልካ? ስድሪ ኣይሰደናን። ምክንያቱ ኤርትራ ሃገር እያ፣ ካላስ ተወዲኡ ኔሽን። ሕጂ ኔሽን ኣንሕና ኣይኮናን፣ ሰውራ ኣይኮነን ገይርዋ፣ ሻዕብያ ኣይኮነን ገይርዋ፣ ኣይኮነን፣ ሕጊ ገይርዋ። እቲ ንምልእቲ ኣፍሪቃ ኔሽን ዝገበረ ሕጊ እዩ ንኤርትራ ሕጊ ገይርዋ። ሻዕብያ ሕጊ ዝገበረ ሃገር የለን። ጀብሃ ተበጊሱ ንጀብሃ በሊዑ ሻዕብያ መፂኡ፣ ሻዕብያ ከዓ ንደርጊ በሊዑ እታ ድለ ዝነበረት ኤርትራ ኣምፅዋ፣ እታ ዝፈረሰት ኤርትራ ማለት እዩ። ሕጂ እዚኣ እታ ሂስትሪ እኮ ዋላ ሓንቲ ካልእ ሂስትሪ የለን። ስለዚ ሻዕብያ ዝሰርዓ ሃገር የለን፣ ሻዕብያ ዝሰርሖ ህዝቢ የለን፣ ሻዕብያ ዝሰርሖ ኣእምሮ የለ። ኢሳያስ ንባዕሉ ከም ታራ ተጋዳላይ ጀብሃ ተመስሪቱ ፀኒሕዎ ንኤርትራ ኢሎም ዝወፈሩ ወፊሮም ፀኒሖም ወይ ወፊሩ ምስኦም ዳ እምበር ኤርትራ ኢሉ ይከደን። ንሱ ዘምፅኣ ኣይዲዮሎጂ ኣይኮነን። ኤርትራ ስርሕቲ እያ ነይራ። ንኤርትራ ኢሎም እዮም ወፊሮም ካብ በዓል ሓምድ ዓዋተ ማለት እቶም ናይ መጀመርያ ማለት ብሄራዊ ሃይማኖታዊ ገለ ኢሎም ኣይኮኑን። ኣብቲ ግዜ ትስተውዕል ኣብ 1961 ታች ስክሪን ቴሌፎናት ዘይነበራሉ፣ መጓዓዝያ ዘይነበረሉ ናይቲ ስዑቲ ብቕዓት ወዲ ሰብ ኣለልዩ ርሑቕ ሓሲቡ ዝኸደ ማለት ዝሰርሖ ስራሕ ሎሚ ማለት ብንኣሽቱ ማይኖር ሕቶታት ብሓንቲ ቅዋም ስለ ዝተደፈነት ነቲ ህዝቢ መመሊስካ ክተርሕቕ ምፍታን ጥራይ ደኣ እምበር ሃገር ምስራሕ ማለት ኣይኮነን። ሃገር ተሰሪሓ ተወዲኡ። ሕጂ ኣብ ሃገር ዝኾነ ይኹን ነገር ኣይንማጎትን ኢና፣ ማይኖር ሕቶ ከዓ ኣይንምልስን ኢና ኣንሕና። ምክንያቱ ኣንሕና ሜጀር ሕቶ ዘለና በቃ ካብ ዓድና ተሰዲድና ኣብ ገበላ እንዳማትና ኮይና ውሕውሕ ክንብል ዘይንደሊ ሕብረተሰብ ክንከውን ክንክእል ኣለና። ብማይኖር ሕቶታት ማለት እዩ። እቲ ሜጀር ሕቶና መሊስና ኣብ ገዛና ሽዑ ኣብ ገበላና ኣቲና ውሕውሕ እንተበልና የፀብቐና። ኣብ ገበላ እንዳማትካ ኮንካ ግን ማይኖር ሕቶ ሒዝካ ውሕውሕ ምበሃል ነንሓድሕድና ኣይተመልሰናን። ቴንክ ዩ። ሓራይ ክበቃ ከፊል ሲ እንታይ ክብል ፀኒሐ ሲ እዚኣ ሲ ነዛ ጎፋንድሚ ናተይ ሲ ትኸውን ድያ እየ ዝብል ዘለኹ። ዝኾነ ግን I think ፅቡቅ ኣርእስቲ እዩ። ፅቡቅ ኣርእስቲ እዩ። ከፊል ንዓኻ ክበቃ እየ ትዕድል። ኣገን ኩሉ ግዜ ክንዛረብ ኣገዳሲ እዩ። ሄና ሓወይ፣ ከምዚ ናይ መንነት ግን ብጣዕሚ እዩ ከምዚ ኣምፂእኻ ዝተፈላለዩ ሓሳባት ክተአንግድ ኩሉ ግዜ ፅቡቅ እዩ፣ ዋላ ንዓና ፅቡቅ እዩ። ኣገዳሲ እዩ፣ ኣገዳሲ እዩ። ኣክቹዋል ኣገዳሲ ስለ ዝኾነ እውን ክንዛረበሉ ሕጂ እውን ፀገም ዘለዎ ኣይኮነን። ምክንያቱ እንታይ እዩ ሕጂ ኣብ ኩሉ እዩ ዘሎ። ቀፅል ቀፅል ከፊለይ ኣይኖ። ደሓን እዚኦም ተዓዘብትና እቲ ታብታብ ኣይትግደፉ ኣይትግደፉ እሞ ሓገዛት ስራሕና ንረስዕ እንዳዕለልና ስራሕና ንረስዕ። ቀንዲ ዕላማና ነዚ ሓገዝ ንምግባር እዩ። ክንደይ በፂሓ ኣላ ረኣየልና እሞ ምናልባት ያላ ሓቦ በሉ ክንብሎም ንእሽተይ ክንዕልል ተኮይና ከዓሲ ቁሩብ ተስፋ ኣለዎ ዶ የብሉ እንተ የንጥብረ 48,620 እንድያ ዘላ። ደሓን ንቐፅል፣ ደሓን ዕላልና ንግበር። ነዞም ተዓዘብትና ከዓኒ ዶኔት ግበሩ ንበሎም፣ ሽግር የለን። ቀፅል ከፊል ሓሳብ ክሃብ። ያ እወ በቃ ብዝተኻእለ መጠን እወ ነንእሽተይ ሓገዛት ግበሩ ፕሊስ። ተቐንዲ ዕላማ እሱ እዩ። እንዳ ጎኒ ጎኒ ከዓ ክንዕልል ስለ ዘለና እዩ። ፅቡቅ እዩ፣ ደሓን እዩ። ሕጂ ቀንዲ እቲ ክዕረ ዘለዎ እቲ ሕብረተሰብ እንዲ እምበር ሻዕብያ እኮ ቅዋም ስለ ዝዓበጡ ጥራይ እዩ ዝኩሉ ሽግር መፂኡ ዘሎ እዩ ዘሎ ኤፋር። ያ ሻዕብያ ሲ ቅዋም ሃልይዎም ኣይሃልይዎም ሲ ሻዕብያ ኩሉ ግዜ ዓመፅቲ እዮም ፍጥር ካብ ዝብሉ ብዓመፅ ኢና ንፈልጦም። ዋላ ኣብቲ በረኻ ከለዉ ዓመፅቲ እዮም። ካብ ዓማፂ ከዓ ሕጊ ኣይትፅበን ኢኻ፣ ካብ ዓማፂ ቅዋም ኣይትፅበን ኢኻ። ሶ ኣነ ተፀባይ ይኮንኩን ናይቲ ካብ ሻዕብያ ዝመፅእ። ባዕልና ግን ንዓና ዝመስል ነቲ ሕብረተሰብ ዝመስል ሕጊ ክንገብር ኢና ንቃለስ ዘለና። ሽግር የብሉን፣ ዘካትዕ እውን የብሉን። እዚ ፅባሕ ንጎ ናብኡ ንበፅሖ ስለ ዝኾነ ሓፈሻዊ ግን እቲ ቀንዲ እቲ እዚ ናትና ሕብረተሰብ ሽግር ገይሩ ዘሎ እቲ ኣነስ ንኣብነት ኤፋር ሕጂ እዚ ኣነ መንነት እየ፣ ኣነ ንባዕለይ እቲ ናተይ ብሄርስ ብሄራዊ ወፅዓ ኣለኒ፣ ናተይ ስርዓተ ክብርታት፣ ባህለይ፣ ሃይማኖተይ፣ ቋንቋይ፣ ታሪኸይ ተዓቢጡ ኣሎ በስርዓት እዚ ክብል ከለኹ ሲ እዚ እንተወሓደ ንባዕሉ ትግርኛ እዩ እዚኣ ክሕጎስ እምበር ሕማቅ ክስምዖ ይግባእ ማለት ሲ ከም ምፍልላይስ ክሪኣ ኣይግባእን እዩ። ምክንያቱ እዚ ናትና ሕብረተሰብ በውራጃን ብገለን ሓመዱን ላዕሊ ክጋበር ከሎ ርእይቶ ናይ በዓል ኤፋር ኣነ ክንድቲ ከማን ኣይመስለኒ። ኣንኮር ኣብቲ ናይ ኣውራጃ ምፍልላይ ከይድኩም ምስታይ ትገብሩ ከምኡ ክኸውን የብሉን። ቀዳምነት ናይ ቀዳምነት ቀዳምነት ዝበሃል ኣሎ። ብድሕሪኡ ከዓ ብዛዕባ ሃገር ክንዛረብ ንኽእል ኢና፣ ሽግር የብሉን። እዚ ናትና ሕብረተሰብ እዩ ቀንዲ እውን ፀገም ኮይኑ ዘሎ። እዚ ሃገር እዚ ተፈላለዩ ነተን ካልኦት ብሄራት እውን ፀገም ገይሩለን ዘሎ ንሱ እዩ። እንድሕር ንሱ ተዓርዩ ሓደ ግዜ ደስ ትብለኒ ነገር መሓሪ ተስፋ ሚካኤል ኣብ ዘለዎ ይጥዓሞ ንሕና ትግርኛ ትግርኛ ምባልና ሲ እቲ ትግርኛ ሓይሙ ስለ ዘሎ እዩ። ክልተ ሰለስተ ደቅኻ እንተልዮም ሓደ ሰዓል ዝሓመመ ቆልዓ እንተሊካ ነቲ ሰዓል ዝሓመመ ሕክምና ክትወስዶ ከለካ ንዕኡ ዝያዳ ስለ ትፈቱ ይኮነን፣ ስለ ዝሓመመ እዩ። ሓይሙ እንተልዩ ክሕከም ኣለዎ። እዚ ናትና ሕብረተሰብ ከዓ ቀንዲ ሽግር ፈጢሩ ኣሎ። ናብ ንቡር ክምለስ ኣለዎ፣ ናብ ታሪኹ፣ ናብ ስርዓተ ክብርታቱ ክምለስ ክኽእል ኣሎ። ኣብዚ ሻዕብያ ሲ ወይ ህግደፍስ ስነ ልቦናና ኣጥፊኡ ሲ በቃ ዲስፕሊን ዘይብሉ መንእሰይ ሰሪሑ ክትብል ፀኒሕካ። ንሳ እንዳኣልና ንብል ዘለና ናብ መንነቱ ክምለስ ኣለዎ፣ ናብ ስርዓተ ክብርታት ናይ ቦታቱ ክምለስ ኣለዎ። ናብኡ እንተመሊስናዮ ኢና ፅባሕ ንግሆ ሰላም ክንነብር ንኽእል፣ ጥዑይ ሕብረተሰብ ክንሰርሕ ንኽእል፣ ንኻልኦት ሕብረተሰብ እውን ሓደጋ ኣይንኸውንን። ኣነ ቅዋም ከም ዘላታ ቅዋም ትኹን ትብል ኣለኻ ኤፋር ዓርከይ። ኣነ እታ ቅዋም እንተተግቢራ ምሳኻ ክነብር ጋራንቲ ይብለይ። ምክንያቱ ንስኻ ናይ ጥዑይ ስነ ልቦና ክህልወካ ኣሎ። ኣብነት እየ ዘምፅእ ዘለኹ እምበር ንዓኻ ኣይኮንኩን። ሓፈሻዊ ነቲ ስነ ልቦንኡ ተሓዲጉ ዘሎ መንእሰይ እየ ዝነግረካ ዘለኹ ኤፋር ሓወይ። ስነ ልቦንኡ ዝፈረሰ መንእሰይ ሰሪሑ ኣሎ ሻዕብያ ንብል እንተሊና፣ ስለዚ ቅዋም ውሕስነት ገብረልና ይኽእል። ብደንጎላ ገይሩ ክጎየካ እዩ ዝተፈለየ ሓሳብ ምስ ኣምፃእኻ። እዛ መንነት ሲ ዜራ ኳልኩሌት ጌርና ኣበይ ከም ትበፅሕ ፈሊጥና ኣለና ትብል ኣለኻ። ሜይቢ እንታይ ኢኻ ክትብል ደሊኻ ትኸውን? ምስ ትግራይ ሓደ ሃገር ክኾኑ ደልዮም እዮም ኢኻ ክትብል ደሊኻ ትኸውን። ርድእቲ ነገር እያ። ንሕና ግን ፅባሕ ንግሆ ኤርትራን ትግራይን እውን ሓንቲ ሃገር ክንከውን ንደሊ ኢና ዝብሉ ሰባት እውን ብግህዶ እንተመፂኦም ቤት ፅሕፈቶም ከፊቶም ብሰላማዊ መንገዲ ንህዝቢ ክጉስጉሱ ነፃነት ክህቡ ነዚ እውን ውሑስ ክገብር ዝኽእል ቅዋም ክህልወና ኢና ንደሊ ብዓድና። ከምዚ ከይትብል እንዳበልና እንዳጨፍለቕና ክንነብር ኣይንደልን ክነግረካ ግህድ ኢለ። ንሕና ከምኡ ይበልናን ከምኡ እንተኮይኑ እውን ፀገም የብሉን። ከምኡ ድሌት ተሊና ከምኡ ትብል እንታይ እሞ ሽግር ኣሎ? ሓሳብ እዩ። ኣፍሪቃ ዝበሃል ሃገር ብሓደ ክኸውን ኣሎ ክትብል ትኽእል ኢኻ። ኢትዮጵያ ዝብል ሃገር ንሕናን ትግራይን ብሓደ ንኹን እንተልካ እውን ሽግር የብሉን ክትብል ትኽእል ኢኻ። ምክንያቱ እዚ እውን ብዓይኒ ኤርትራውያን ኣብ ረብሓ ኣቲኻ ከምኡ ክትብል ኣለካ። ኤርትራዊ እዚ ምስ ትግራይ ኮይኑ እንድሕር ነቢሩ እዩ ዝበለፀ መፃኢ ዘለዎ ክብል ዝኽእሉ ሰባት ኣለዉ። ሶ ናቶም ኦፒኒየን እዩ፣ ናቶም ዘረባ እዩ፣ ናቶም ድሌት እዩ። ንሕና ግን ከምኡ ይኮና ንብል ዘለና። ሽግር እውን ኣይኮነን፣ በበይንና ምህላውና እውን ሽግር ኣይኮነን ንብል ኣለና። እዚ ንኸዶ ዘለና ግን ኩሉ ግዜ ኩናት ዘንብር እዩ፣ ኩሉ ግዜ ዋርድያ ኮይንካ ዘንብር ዓይነት ኣይዲዮሎጂ እዩ። ናይዚ ከዓ ናይ ስነ ሓሳብ ናይቲ ስርዓት ናይዞም ገዛእቲ ዓይነት ሜላ እዩ፣ እዚ ክጠፍእ እዩ ዘለዎ ኢና ንብል ዘለና። ካልእ እስታይ ኣይኮነን። እታ ቅዋም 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 ግን ትብላ ዘለኻ ዓርኩ፣ ቅዋም ስቕ ኢሉ ባዕሉ ሰባት እንድሕር ከውሕስዎ ዘይክኢሎም ቅዋም ባዕሉ ሴፍቲ ክገብረካ ይክእል። ናብ ህይወትካ ዘምፅኦ ለውጢ የለን። ጥዑይ ሕብረተሰብ ነቲ ቅዋም ያ ተደዊላ ድምፂ ከይዳ ፀኒሓ ኣለኹ ድየ ሕጂ? ኣለኻ፣ ኣለኻ፣ ኣለኻ። እሱ ማለት እዩ። ብዝኾነ thank you። ከምታ ንካልኦት ብሄራት ድዮም ንካልኦት ሕብረተሰብ ከይኩርዩ ትሕልውዎም፣ ነዚ ሕብረተሰብ እዚ ዝያዳ ክትፅዕሩ ኣለኩም። በዓል ኤፋር ዓቕሚ ኣለኩም፣ ሞያ ኣለኩም። ቀንዲ ኣረቢሹ ዘሎ፣ ቀንዲ ሕማቅ ኩነታት ዘለዎ እዚ ናትና ሕብረተሰብ እዩ። ክዕረ ክኽእል ኣለዎ። ተመቃቂሉ ንኩሉ በፅቢፅዎ ዘሎ ሃገር ሙሉእ ንሱ እዩ። ንቀርኒ ኣፍሪቃ ሙሉእ እውን በፅቢፅናዮ ዘለና ንሕና ኢና፣ እቶም ተዛረብቲ ትግርኛ ኢና። ኩልና ከዓ ብሓደ ኢና ንመውት። ንሕና እንድሕር ንመውት ኣለና ኩሉ ሰብ ክመውት እዩ። ንሕና ዝያዳ ውሕስነት ከነምፅእ ንኽእል ኢና። በቃ ንሕና ድሕረ ባይታና ከምኡ እዩ። በቃ ክንዕረ ግን እንተተዓሪና ማለት እዩ። ስለዚ ሶሪ፣ thank you ኣያና፣ ከዓ እንኳዕ ብሰላም መፃኻ። Thank you ክፍሎም። ኩልኻትኩም ኳ ከይኮልፈኩም ኢለ ኣብታ ዘረባ ሃንደበት እትው ኢለ ኣብ ማእኸል ውዕውዕ ክትዕ ስለ ዝፀናሕኩም መጀመርያ ከመስግነኩም ይፈቱ። ኩልኻትኩም ሓውና ኤፍሬም፣ ሓውና ክፍሎም፣ ከምኡውን ሓፍትና ሸዊት፣ ከም ስነ ጥበባውያን ኣብቲ ናይ ፍትሒ ቃልሲ ትገብርዎ ዘለኹም ኣበርክቶ ብዓብዪ ትኹረትን ኣድናቖትን ኢና ንጥምቶን ንከታተሎን። ከምኡ እውን ኪንዮ እዚ ሓሊፉ ነቲ ንሕና ከም ኤሪፒኤም ንገብሮ ዘለና ናይ ሚድያ ፃዕርታት ኩሉ ግዜ ኣብ ጎንና ኮንኩም ትድግፉና ምህላውኩም ሕጂ ጥራይ ደይኮነ ዋላ ኣብ ኤሪሳት ከለና እውን እቲ ናትኩም ድጋፍ ኣዝዩ ወሳኒ፣ ኣዝዩ ክሪቲካል እዩ ነይሩ። ብጣዕሚ ንድግፎ። እዚ ከምዚ ዓይነት ክትዓት ዝርርባት ከዓ ኣካልቲ ንህዝብና ተሓሪሞ ዝፀንሐ ዝርርባት ምብህሃላት ጌርና ስለ ንሪኦ ፍልልያት ሓሳብና ብዘየገድስ ከምዚ ኣውሪድና ነቲ ሓሳባት ክንካትዓሉ ክንላዘበሉ ፅቡቕ እዩ። ማለት ሲ ሓደ ኩሉ ግዜ ሓደ ሓቂ ጥራይ ኣይኮነን ዘሎ። ከምዚ ፖዚቲቪስት ዝበሃል ኣጠማምታ ኣሎ። ናይ ዓመፅቲ ናይ ደንደንቲ ዓይነት ኣጠማምታ ወይ ስለ ዝተምሃርና ወይ ሓይሊ ስለ ዘለና እቲ ሓቂ እዚ እዩ እሞ ኩሉ ሰብ በዚ ይኺድ ዝብል ዓይነት ኣጠማምታ እዩ። ካብኡ ወፃኢ ከዓ ብዝተፈላለየ ኩርናዓት ንሓደ ኣርእስቲ ወይ ንሓደ ዛዕባ ብምጥማት ከምዚ ሓበራዊ ዝኾነ ወይ ሰፊሕ ዝኾነ ርድኢት ናብ ምውሳድ ዝጥምት ዓይነት ኣካይዳ ኣሎ። ሕጂ እዚ ክንፈጥሮ ንፍትን ዘለና ባይታ እውን ንከምዚታት ዝዕድም እዩ። ንኣብነት ኣብዛ ክትዕ ክሰምዓኩም ጸኒሐ ቅድሚ ምእታወይ እውን፣ ናይ ኤፍሬምን ናይ ክፍሎምን ኣጠማምታ ይፈላለ እዩ። እቲ ናተይ እውን ዝተፈለየ ክስታይ ክህልወኒ ይኽእል፣ ምስ ሓዴኹም ኣለኹ። ግን እቲ ኣገዳሲ ነገር ነቲ ህዝቢ እቲ ክልተ ዝተፈላለየ ወይ ሰለስተ ወይ ኣርባዕተ ኣተሓሳስባታት ተምጻሉ እሞ፣ እቲ ህዝቢ ናቱ ርድኢት ንኸብስል፣ እቲ ፓብሊክ ወይ ህዝባዊ ዝበሃል ርእይቶ ንኽፈጥር ይሕግዞ ገለ ማለት እዩ። ንሕና ኸዓ ከም ሚድያ ኸዓ እዚ እዩ ስራሕና። ከምዚ ብትእዛዝ ነቲ ህዝቢ ከምዚ ሕሰብ፣ ብከምዚ ዓይነት መገዲ ኺድ ጥራይ ደይኮንና ክንብል ንደሊ። ከምዚ ዓይነት ኣጠማምታ ኣሎ፣ ቁጽሪ 1፣ ቁጽሪ 2 ኸዓ ከምዚ ዝበሃል ኣጠማምታ ኣሎ፣ ቁጽሪ 3 ኸዓ እዚ ኣሎ ኢልካ ተምጽኦ እሞ፣ ድሓር እቲ ህዝቢ ዝሕሾን ዝጥዕሞን ኣተሓሳስባታት ኣብ ምውሳድ ክጥዕሞ ይኽእል። ከም ውልቂ ግን ኣነ ድሓስቦ ወይ ዝረኣየኒ ነገር እንተሎ፣ እቲ ናይ ፕሮፓጋንዳ ዝሰረቱ ክህነጽ ዝጸንሐ ኣተሓሳስባ ኣብ ኤርትራ ሓደ ካብቲ ቀንዲ ጸገማት ናይቲ ወዲቕናዮ ዘለና ኩነታት፣ ሓደ ካብቲ ቀንዲ ጠንቂ ናይቲ ጸገም ገይረ ይጥምቶ። ምኽንያቱ ሓይሊ ናይቲ ኣብ ኤርትራ ዘሎ ስርዓት እቲ ወተሃደራዊ ዓቕምታት ናቱ ወይ እቲ ናይ ጸጥታ ወይ እቲ ናይ ፖሊስ ሓይሊ ጥራይ ኣይኮነን። እቲ ናይ ኣተሓሳስባና ጸገም እውን እዩ። ሕጂ ብልክዕ ቅዋምን ቅዋምነትን ሓደ ካብቲ ናትና ሸቶ ወይ ናትና ታርጌት ክኸውን ዘለዎ ነገራት እዩ። ልዕሊኡ ግን እቲ ኣምልኾኣዊ ባርነታዊ ዝኾነ ኣተሓሳስባ ምስ ሃገራውነት ኢልና ንሓስቦ ዓይነት ኣጠማምታ ሰሪጹ ዘሎ ኣባና፣ እዛ ከም ሓደ ዓቢ ጸገም ክንዛረበሉ ዘለና፣ ክንህይሶ ዘለና፣ ክንረዳድኣሉ ዘለና። እንታይ እዩ እቲ ጸገማቱ? ኣብ ምንታይ እዩ ዝሓምም ዘሎ? ኣብ ምንታይ እዩ ዝቆስል ዘሎ? ኣብ ምንታይ ከ ጽቡቕ ሸነኻት ኣለዎ? ንምንታይ ክንጥቀመሉ ንኽእል ኢልና እውን ክንዘራረበሉ ንኽእል ኢና። ሕጂ ሓንቲ ሃገር ዝተፈላለዩ ኣህዛብ፣ ዝተፈላለዩ መንነት ዘለዋ ዓዲ ወይ ዘለዋ ጂኦግራፊያዊት ኤንቲቲ ወይ ነገር ከም ምዃና መጠን ብዙሕ መንነታት ኣሎ፣ ብዙሕ ባህልታት ኣሎ፣ ብዙሓት ኣህዛብ ኣሎ። ሕጂ እቲ ቃልስና ናትና ከም ህዝቢ ዘድልየና፣ እዚ ናተይ ርእይቶ እዩ። እሱ እቲ ቁኑዕ ነገር ኢለ ኣይኮንኩን ከስተምህር ዝፍትን ዘለኹ፣ ግን ከም ርድኢተይ እቲ ቃልሲ ናትና ናይ መሰል ቃልሲ እዩ ክኸውን ዘለዎ። እቲ ናይ መሰል ቃልሲ ኸዓ እዞም ኣብታ ሃገር ዘለዉ ኣህዛብ ከም ባህሎም፣ ከም መንነቶም፣ ከም ኣተሓሳስብኦም መሰሎም ተኸቢሩሎም ክኸዱላ ዝኽእሉ ዓዲ። ኪንዮትዮም ደቂ ዓዲ፣ ኪንዮቶም ዜጋታት፣ ስደተኛታት ከይተረፉ መሰሎም ተኸቢሩሎም። ልክዕ ከምዚ ንሕና ንነብረሉ ዘለና ሃገራትን ዓድታትን ክሳብ ንሰብ ዘይበደልና፣ ንሰብ ክሳብ ዘይጎዳእና መሰልና ኣኽቢሮምልና ንኸይድን ክንነብር፣ ክንዓቢ፣ ክንወልድ፣ ክንዘምድ ንኽእለሉ ዘለና ከምኡ ዓይነት ኤርትራ ክትፍጠረልና ኢና ንደሊ። ከምዚ ንክኸውን ከኣ እቲ ህዝቢ ኤርትራ ከም ህዝቢ ኤርትራ ከም ኣህዛብ ዋላ እቲ ብዙሕ መንነታት፣ ብዙሕ ባህልታት፣ ክብርታት ንዕኡ ረጊጽካ፣ ንዕኡ ጨፍሊቅካ ሓደ ሓድሽ ነቲ ኣብ ስልጣን ዝመጽእ ስርዓት ዝጥዕም ዓይነት መንነታት ምግባር ዘይኮነ፣ ነቲ ህዝቢ ብዘለዎ ክብርን ብዘለዎ ባህልን እቲ ናቱ መንነታት ኣኽቢርካሉ ምኻድ እውን ከም ሓደ ካብቲ ክድፍኣሉ ዘለዎ ኣካል ናይቲ ቃልሲ ገይረ ይጥምቶ። እዚኣ ኸኣ እታ ኣብታ ክትዕኹም እታ ናተይ ርእይቶ ንእሽተይ ከቐምጥ ስለ ዝደለኹ እየ። ነቶም ድሒርኩም ዝተሓወስኩምና ኣሕዋት ፊልሞን ብርሃንን ሮቤል ሚካኤልን ከኣ እንቋዕ ደሓን መጻኹም። ንተዓዘብትን ነዞም ኣጋይሽናን ሰላም ክትብሉ ኸኣ ንእሽተይ ዕድል ክበኩም። ብፊሊ ዶ ክንጅምር? እንኳዕ ደሓን ጽናሕኩም ኣሕዋት። ኣብ መንጎ ከይነቋርጸኩም ኢልና ኢና። ሄኖካ፣ ዮኒ፣ ሸዊታ፣ ከፋሊ፣ ከምኡ እውን ሮቢ፣ እንኳዕ ሰላም ተራኸብና። መርሓባ ፊሊ። ግርም። እሞ ነዞም ምሳና ዝጸንሑ ኸኣ ክነፋንዎም ኢና። ሕጂ እዞም ሓደሽቲ መጺኦም ስለ ዘለዉ፣ ቅድሚ ምፍናውና ብናይ ስነ ጥበባዊ ኤፍሬም በላይ ሙዚቃ ክንፋነው ኢና። እታ ክትዕ ሰሚዕኹማ ዲኹም? ፊሊ and ሮቢ፣ ዝጸንሐት ኣብዚኣ ምቑቕ ኢላ እያ ጸኒሓ ነይራ። ሕጂ ከይተዝሕልዋ፣ እታ ሮታ ሒዝኩም ክትከዱ ኣለኩም። ሕጂ ኣየናይ ሮታ ኢኹም ትሕዙ ናባኹም ኢና ንገድፋ፣ ግን ሮታ ሒዝኩም ክትከዱ ኣለኩም። ስለዚ ብጣዕሚ ኢና ነመስግን ንስነ ጥበባዊት ሸዊት፣ ስነ ጥበባዊ ኤፍሬም፣ ከምኡ ኸዓ ስነ ጥበባዊ ክፍሎም። እቲ ጽቡቕ ነገር ኣነ እንታይ እየ ተዓዚበ፣ እቲ ደፈላልዩና ዘሎ ነጥብሲ ኣብ ኩሉ ኣካል ናይቲ ሕብረተሰብ፣ ዋላ ኣብቶም ስነ ጥበባውያንና። ስለዚ ሓደ ሓደ ግዜ ነቶም ስነ ጥበባውያን እውን እቲ ሕብረተሰብ ፈልዩ እዩ ዝጥምቶም፣ ወይ እውን ከምታ ሽሙ ግን እቶም ስነ ጥበባውያን ገዛእ ርእሶም ኣካል ናይቲ ሕብረተሰብ ብምዃኖም ኣብ ከምዚኦም ዝኣመሰሉ ኣገደስቲ፣ ብፍላይ ከኣ ኣብዚ ናይ ዲያስፖራ ፖለቲክስ ከኣ ፍልልያት ዘለዎም እውን ንስኹም እውን ከም ስነ ጥበባውያን ድፍር ኢልኩም ትብዕ ኢልኩም ኣብዚ ርእሲ እዚ ክትዛረቡ ምኽኣልኩም ብጣዕሚ ሓጋዚ ኮይኑ ይስምዓኒ። ምክንያቱ ናይ ብዙሓት ኣርኣያ እውን ስለ ዝኾንኩም፣ ከምዚ ዓይነት ልዙብ ዝኾነ ምክብባር ብዘለዎ መንገዲ ሓሳባትኩም ክትገልፁ ምኻድኩም ንካልኦት እውን ብኸምኡ ክፀልዎም ኢለ ስለ ዝኣምን። ስለዚ እዚ ኣገዳሲ ኣርእስቲ እዩ። ንኩላትና ካብ ሓባር ዝፀሉ፣ ነቲ ስነ ጥበባዊ ይኹን፣ ነቲ ምሁር ይኹን፣ ሓኪም ይኹን፣ ኩሉ ኣካል ናይቲ ሕብረተሰብ ዝፀሉ ኣርእስቲ ምዃኑ ዝያዳ ክግንዘብ ይኽእል ኣነ ማለት እዩ። ብዙሕ ክንሰርሓሉ ከም ዘለና፣ ኣብ ሜድያ እውን ብዙሕ ክንበሃሃለሉ ከም ዘለና፣ ብልዝብ ዝበለ መንገዲ፣ ብምክብባር ዝተሓወሰ መንገዲ፣ እንካን ሃባን ማለት እዩ። እቲ ሓደ ካብቲ ሓደ ዝወስደሉ ዕድላት ክንፈጥር፣ ኤሪፒኤም ከዓኒ ነዚ ክትሰርሕ፣ I think ሓደ ካብቲ ሓላፍነታ ኮይኑ ይስማዓኒ ማለት እዩ። እዚ ሎም መዓልቲ ዝረኣናዮ እሞኒ፣ ብጣዕሚ እየ ዘመስግን። ስለዚ ሓንቲ ደርፊ ናይ ኤፍሬም ኣዳልያ ኣለኹ። ብድሕሪኡ ናብቶም ሓደሽቲ ዘለዉ ኣጋይሽና ክንከይድና። ስለዚ ናብዛ ናይ ኤፍሬም ንፍቂ ልበይ ትብል ደላ ሙዚቃ ክጋብዘኩም እዩ። Thank you. ኣነም ተጋዲመ ባሕሪ ኣብ ናይ ሳሕላ ሕድሪ ብናፍቖት እንዳተቖጽረ ትዕምሪ መንፈቕ ኮይኑ ድሮ ርሒቓ ኳታ ናይ ትማል። ኣነም ተጋዲመ ባሕሪ ኣብ ናይ ሳሕላ ሕድሪ ብናፍቖት እንዳተቖጽረ ትዕምሪ መንፈቕ ኮይኑ ድሮ ርሒቓ ኳታ ናይ ትማል። ጸበልን ክንሳ ክንዲ ኣእላፍ ደብሪ ክተማልድ መዓላ ንምርኻብና ክትጽሊ ንዞም መንገሲ ጻስለይ ክትዘሪ በጂኣ ደኣ በጂኣ በጂኣ ደኣ በጂኣ እዛ ናተይ ምኽሪ ኣይሂና ዘንቦ ዝባነይ ከርዲደ ሓዳረ መጽክዓዎ ምሕር ዝገደደ። ኣነን ተጋዲመ ባሕሪ ኣብ ናይ ሳሕራ ሕድሪ ብናፍቖት እንዳተቖጽረ ትዕምሪ መንፈቕ ኮይኑ ድሮ ርሒቓ ኳታ ናይ ትማል። ኣነን ተጋዲመ ባሕሪ ኣብ ናይ ሳሕራ ሕድሪ ብናፍቖት እንዳተቖጽረ ትዕምሪ መንፈቕ ኮይኑ ድሮ ርሒቓ ኳታ ናይ ትማል። ጸበልን ክንሳ ክንዲ ኣእላፍ ደብሪ ክተማልድ መዓላ ንምርኻብና ክትጽሊ ዘመንገሲ ጻስለይ ክትዘሪ በጂኣ ደኣ በጂኣ በጂኣ ደኣ በጂኣ እዛ ናተይ መቖለ ምምላስ ከሊኡኒ ኣነ ናብራይ ሕመስ ምሳን ምኻል ስኢናይ ዝነብዕ ትካዘ ስንፍ ቀልበይ ብወረ ክሰምዖ ደሃያ ዓለዎን ፍለያ ናፊቐያ ምቃል ጎነይ ፋለይ በልያ ልበይ ብወረ ክሰምዖ ደሃያ ኣይዓለወን ፍላያ ናፊቐያ ምቃል ጎነይ ክፋለይ በልያ። ንፍቀልበይ ብወረ ክሰምዖ ደሃያ ኣይዓለዎን ፍላያ ግን ናፊቐያ ምቃል ጎነይ ክፋለይ በልያ። ንፍቀልበይ ብወረ ክሰምዖ ደሃያ ኣይዓለወን ፍላያ ናፊቐያ ምቃል ጎነይ። እንጀራ ናፊቓ ክትነብዕ ነይረያ እንዲ ኣውራ። ጎመን ደሊሕ ተኾርባ ተቐሊበ ኣይኮነለይን እምበር ታቦት እንዴ ዛሪበ። ቃል ጎነይ ክሳብ ኣነ ናታ ክመውት እየ እናፈተንኩ ሓቑፋ ካብዛ ውዑይ ስቓይ ደሊባ ተተሪፋ። ባህሪ ከይኣክል ጉርጉስ ንእንጀራ ናፊቓ ከተነብዕ ነይረያ እንዴ ኣውራ። ጎመን ደሊሕ ተኾርባ ተቐሊበ ኣይኮነለይን እምበር ታቦት እንዴ ዛሪበ። ቃል ጎነይ ክሳብ ኣነ ናታ ክመውት እየ እናፈተንኩ ሓቑፋ ካብዛ ውዑይ ስቓይ ደሊባ ተተሪፋ። ግርም ግርም ግርም፣ ቴንክ ዩ። እሞ ብጣዕሚ ኢና ነመስግን ምሳና ዝጸናሕኩም ስነ ጥበባዊ ሸዊት ሃይለ፣ ከምኡ ከዓ ስነ ጥበባዊ ኤፍሬም በላይ፣ ስነ ጥበባዊ ክፍሎም ይከኣሎ። ካብ ልቢ ነመስግነኩም ምሳና ስለ ዝጸናሕኩም ንውሕ ዝበለ ግዜ፣ ጽቡቕ ዝኾነ ግዜ ከዓ ጸኒሕና ማለት እዩ። ኣብ ዝተፈላለየ ርእስቲ፣ ስለቲ ንምሕጋዝና ዝመጻኹም ደጊመ ብልቢ የመስግን። ካልእ ግዜ ብካልእ ትሕዝቶ ክንራኸብ ኢና እሞ የቐንየለይ። ነዞም ካልኦት ሓደሽቲ ጋይስና ምስኣቶም ክህልወና እዩ እሞ ቴንክ ዩ። ቴንክ ዩ። ኣብ ሰላም መጻኹም ሮቢ ኤንድ ፊሊ። ያ፣ ቴንክ ዩ ሄኖጋ። በቃ ሰናይ ናይ ጻንሒት ትግበረልኩም። እንኳዕ ሰላም መጻኹም ሄኖካ ኤንድ ሮቢ። ቻነል እዚኣ ክንካትዓላ ዝጸናሕና ኣምጺእኻ ዝተፈላለዩ ሓሳባት መምሃር ኣይትሕመቕ። ንዓኺ ከምጸክለኒ መጀመርያ ስኽትመጺ ዲኺ ብዛ ጉዳይ እሞ መጀመርያ። ኣነ ዋላ ሓንቲ ችግር የለን። ናይ መንነት ድሕሪ ኣልዒልካ ብጣዕሚ ገፊሕ ስለ ዝኾነ ችግር የብሉን። ዕበየና መጀመርያ ጥቅስለና ምስ ኤፋር ክንመጽእ ኢና። ኣዋሊ ምስ ኤፋር ዝኾነ ሰላም ክግበረልኩም ክቡራት ኣሕዋት። ኣጆና። Alright, thank you. ኣጆና ብሩኽ ሰዓታት ትግበረልኩም። እንኳዕ ብሰላም መጻኹም ሮቢ ኤንድ ፊሊ። ከይተጉድዑኒ ኣነ ምስ ወጻኹ እከታተለኩም እየ። ቻለይ ኣይተጉድዑኒ እንትኾኑ ብዝኾነ ሰናይ ጻንሒት ትግበረልኩም። ኤን ብዙሕልና ሰስኑልና ሄኖክ ሓወይ ከዓ ነቲ ሜድያ ምስፋሕ ማለት ንዓና ነቶም ኣብቲ ሞያ ዘለና እውን ቁሩብ ኣተባባዒ እዩ። ምናልባት እንሻሎ ክንሰርሕ እውን ይሕግዘና እዩ። ምሽ ተሰፊሑ ብፍላይ ናይ ሳትላይት ተኣሽሙ ስፍሕልና ክብል እየ ዝደሊ። ኤንድ ቴንክ ዩ ደይ ምርሳዕ። ብዙሓት ሊንክ ከም ዘየለኩም እፈልጥ እየ፣ ግን ብዙሓት ናይ ብሄራት ደረፍቲ ስለ ዘለዉ እንዳምጻኹም ከምዚ ናህና ዕድል ክትህብዎም ከዓ ተስፋ ይገብር። ብሩኽ ምሸት። ሮቢን ፊልን ከይተጉድዑኒ። ብሩኽ ለይቲ። ብሩኽ ለይቲ ጋይስ። Thank you. ሕራይ እሺ። ብሩኽ ለይቲ። ቻው። ብሩኽ ለይቲ። ያላ ባይ። Thank you. Okay, go ahead, ዶክተር ዮናታን። Thank you. መጀመርያ ሮቤል፣ ከምኡ ከዓኒ ስነ ጥበባዊ ሮቤል ሚካኤል፣ ስነ ጥበባዊ ፊልሞን ብርሃነ። እዚኣ ኣሮን ኢለ ኣቲንለሲ ኣቶም ኣጋይሽ ድዮም? መን ኢኻ ኣሮን ስዩም ኣቲኻ ዘለኻ? ኣሮን እያሱ እየ ሄኖጋ፣ ኣሮን እያሱ። ኦ ኣሬ፣ ዳሕራይ እያ ናትካ። ገና እያ ናተይ፣ እዋ፣ ገና እያ። ገና እያ ናትካ፣ እዋ እዋ። I'm just checking. ሓራይ፣ I got you. ሓራይ ሓራይ ኣሬ ሓወይ። ሓን ክነልየካ ኢና ንዓኻ። ኦኬ ግርም። ናይ ጩራ ባንድ ከ ኣለዉ ክልተ ክመፅኦም። ስለዚ ድዎ ብድዎ እያ ማለት እዩ። ስለዚ ሸዊታን ከፋልን እውን ኣይተጉድዑኒ ከይበሉስ ኣለዎ ማለት እዮም። መን ኢኻ ትብሎ ይመፁ ኣለዉ። ብዝኾነ thank you very much። ከም መሰጋገሪ ንእሽተይ ሙዚቃ ክገብር እየ እሞ ሽዑ ዶክተር ዮናታን ነዚ መደብ ክትመርሓልና ኢኻ ማለት እዩ። ኦኬ። እሺ። እዚ ናይ መሰጋገሪ ኣብዚ ኣላትኒ ናይ ግጥሚ ናይ ኢሳያስ ዓደይ ኮታ፣ እዚኣ ከዓኒ ብሓውና ሳሙኤል ሃብተማርያም ዝተገብረት ከም መሰጋገሪ ክጥቀመለን። ኔና ንዕደም ንበሃል ንቐደም፣ ሃየ በሉ ንቀዳደም ናብ ኤሪፒኤም። ኤሪፒኤም ናትና ካባና ብኣና ናባና ኤሪ ፒኤም። ናይ ኤርትራውያን ህዝባዊት ሚድያ ኤሪ ፒኤም ክትኮንልና ህዝባዊት፣ ክትኮንልና ፍትሓዊት፣ ወጽዓ ኩሉ መእወይት፣ ደበስ ህዝባ መርሃዊት፣ ኩንልና መቓልሕ ፍትሒ፣ ኩንልና ድምፂ ህዝቢ፣ ዕላማኺ ትዕቅቢ፣ ማኣዲ ሰሪዕኪ ተላዝቢ። ወጽዓ ኣሎኒ ኢሉ ናይ ዝኣመነ መቃለሲት፣ ንጹር ድምፂ መቃልሒት፣ ሓሳብ ህዝባ መሳሰይት፣ መሪሕ ተራ ክትጻወት፣ ተስፋ ስኒቕኪ ክትመርሕና ቅድሚት። ድምፂ ግፉዕ፣ ድምፂ ውጹዕ፣ ቀንጣጢት ጸላም፣ ተቃልሕ ባና ሰላም፣ ትመርሕና መንገዲ የማን፣ ተብርህልና ነጸብራቕ ብርሃን። ቅድም ቀዳድም መሰል ጋዜጠኛ ተኽብሪ፣ ጸግዒ ህዝቢ ኮይንኪ ትምድሪ፣ ድልድል ኮይንኪ ሕሰም ተሳግሪ፣ ዕምሪ ስቓይ ህዝቢ ተሕጽሪ፣ ባህጊ ኣሎና ክትትግብሪ ሕድሪ። ኤሪ ፒኤም ምርጫኺ ንፍትሒ ንሓቂ፣ ካብቲ ሕሰም ራህዋ ከተፍልቒ፣ ካብቲ ጸላም ብርሃን ክትውልዒ፣ ሓቦ ጽንዓት ከተስንቒ። ኤሪ ፒኤም ኩንልና ተሓታትነታ ህዝባዊት፣ ኣገልግሎታ ፍትሓዊት፣ ጎድኒ ውጹዓት ሻራዊት። ኤሪ ፒኤም ንምስሳን ሓቀኛ ልሳን፣ እተውልና ኪዳን። ኢሳያስ ተወልደ፣ ዓደይ ኮታ፣ 9 ለካቲት 2024። ኦኬ፣ ከትወየን ዮናስ፣ ኣለኻ ዲኻ ዮኒ? ኣለኹ፣ ኣለኹ ዮኒ። ካሜራ ከፈተ። ኦኬ፣ ኦኬ። ኦኬ፣ ተገምጢላትካ ኣላ። ወላ። ኦኬ። ኣብቲ ሴቲንግ ተዕርያ ጽቡቕ ነይሩ። ኣብ ሴቲንግ ኣቲኻ፣ እቲ ላንድስኬፕ ግበራ። እንታይ እያ ቴሌፎንካ? ሳምሶንግ እያ፣ ናይ እስራኤል ሳምሶንግ እያ። ሓቀይ? ያ፣ ሳምሶንግ። ናይ እስራኤል ኩለን ግጥም እየ፣ ሳምሶንግ እየን ናይ እስራኤል። ሕጂ እንታይ ግበራ ሲልካ? እቲ ኦኬ። ስሕብ ተብሎ ኢኻ ምሽ ንታሕቲ ተውርዶ? ወላ፣ ወላ፣ ያ፣ ያ። ያ፣ ኦኬ። ኣብኡ ሕጂ ላንድስኬፕ ወይ ኣውቶ ሮቴት ትብል ኣላ። ኤይ፣ ዩ ጎ። ኦኬ። ያ፣ ጽቡቕ። ያ። ባቤን፣ እሞ ቴንክ ዩ፣ ብጣዕሚ ኢና ነመስግን። ከባር እውን ክመጽእ እዩ ካብ ጩራ ባንድ። ስለዚ ዶክተር ዮናታን ነዚ ዕላል ወይ ከዓ ዝርብ ክመርሓልና እዩ። ደጊምና ብጣዕሚ ነመስግነኩም። ዶክተር ዮናታን ናባኻ። የቐንየለይ ሄኖካ። ክቡራት ኣጋይሽና ከዓ ክብረት ሃበልና። እንደገና ሓውና ዮናስ እንቋዕ ደሓን መጻኻ፣ ድሒርካ ስለ ዝተሓወስካልና። እታ ቀዳመይቲ ንዕላል ክትኮነና ኣዳልያ ዘለኹ ነጥቢ ብዛዕባ ኩነታት ስነ ጥበብ ኣብ ሃገርና ወይ ኣብቲ ናይ ኤርትራ ሚድያ ከመይ ከም ዘሎ፣ ንስኹም ከዓ ብቐረባ ብንጥፈት ኣብ ስነ ጥበብ ብፍላይ ኣብ ዓውዲ ሙዚቃ ትሳተፉ ሰባት ከም ምዃንኩም መጠን፣ ኣብዚ እዋን እዚ ብፍላይ ኣብዚ ዝሓለፈ ክልተ ሰለስተ ዓመት ምስዚ ዝጸንሐ ናይ ሃዋህው ናይ ኲናት ከምኡውን ካልእ ዝተፈላለየ ጸቕጥታት፣ እቲ ዝጸንሐ ናይ ሚድያ ናይ ደርፍታት ስራሕ ከመይ ኣሎ? ኣነ ብወገነይ ከም ዝገለ ዝደኸመ ኮይኑ ይስምዓኒ። ኣብቲ ሙድ፣ ኣብቲ መንፈስ እውን ቁሩብ ዝሕታለታት ዘሎ ኮይኑ ይረኣየኒ ብናተይ ዓይኒ ክጥምቶ ከለኹም። እስኹም ኣብቲ ሞያ ከም ዘለኹም መጠን እቶም ስነ ጥበበኛታት ግን ከመይ ትርእይዎ ትኾኑ? ብሮቤል ወላ ክንጅምር። መርሓባ ዮና ሓወይ፣ ንዶክተር ዮናታን፣ ዮኒ፣ ፊሊ፣ ከመይ ከመይ፣ ሰላም ድዩ? በላ ልክዕ እዩ፣ ጽልዋ ኣለዎ እንዶ። ሕጂ ዝኾነ ኩነታት ክፍጠር ከሎ ወይ ይስማዕ ኣለኹ ደ? ጽቡቅ ኣለኻ፣ ትስማዕ ኣለኻ። ዝኾነ ኩነታት ክፍጠር ከሎ ነቲ ስነ ጥበባዊ ይኹን ዋላ ነቲ ብሓፈሻ ነቲ ስነ ጥበባዊ ስራሓት ጽልዋ ኣለዎ። ብፍላይ ኣብ ናይ ዓድና ከዓ ጸገም ዘሎ ኣብቲ ናይ ሕብረተሰብና ተለሚዱ ዝጸንሐ እቲ ስነ ጥበባዊ ኣካል ከም ተራ ኣካል ናይቲ ህዝቢ ኣይኮነን ዝጥመት በቲ ሕብረተሰብ። ሓደ ሓደ ግዜ ዋላ ከም ሰብሲ ስምዒት ኣለካ፣ ህይወት ኣለካ፣ ኩሉ ኣለካ። እሱ ዋላ እዮም ዝርስዖ። ሓደ ሓደ ግዜ ከምዚ ኩሉ ነገር ንዓኻ ደይምልከተካ ኮይኑ ስለ ዝስምዖም ሕጂ እቲ ኣመና ኣብ ልዕሌና ዘሎ ኣጠማምታ ይኹን ኣረዳድኣ ጽልዋ ገብረልና እዩ። እቲ ስነ ጥበባዊ ብፍላይ ኣብ ደገ ዘሎ ብጣዕሚ እዩ ጽልዋ ዘሎ። ምክንያቱ ከምዚ ብክልተ ወገን እንዳ ተጨፍጨፈ እዩ ዝኸይድ ስነ ጥበባዊ። እቲ በቲ ዘሎ ንዑ ናቱ ኣይድያ ጥራሕ ንዑ ወይ ደስ ዝብሎ ከስምዖ እዩ ዝደሊ። እቲ ሓደ በቲ ከዓ ከምኡ። ሕጂ እዚ ሓደ ዓብዪ ፀቕጢ እዩ ኣብቲ ስነ ጥበባዊ። ካልኣይ ብዙሕ ነገር ኢኻ ከዓ ትሕልፍ ምስቲ ኩሉ ነገር ሲ ንሪኦ ኢና። ሕጂ እዚ ሓደ ፅልዋ ክህልዎ ክእል ይብል ኣብቲ ብፍላይ ኣብቶም ስነ ጥበባውያን ይኹን ኣብቲ ሙድ ሃልዮም ብምሉእ ልብኻ ንኸይትሰርሕ ሲ እዚ ሓደ ፅልዋ ኣለዎ። ፐርሰናል ናትካ ፕራይቬት ህይወት እውን ኣሎ፣ ዝውጥጠካ ነገር ኣሎ። ሕጂ ንክትሰርሕ ኩሉ እዚ ፅልዋታት ኣለዎ ይብል። ካልኣይ ክርዳእካ ዘይክእል ነገር ከ ኣሎ። ዋላ ኣብቲ ሕጂ ኣብ ደለይቲ ፍትሒ ኢና ንብል፣ ኣነ ደላይ ፍትሒ እየ፣ ግን ዋላ ኣብቲ ደለይቲ ፍትሒ ኮይኑ ሓደ ዓይነት ኣጠማምታ እውን ኣይኮነን ኣብቲ ስነ ጥበብ። ኣብ ገሊኡ ትሪኦ ኢኻ ደይትፅበዮ ካብቲ ደላይ ፍትሒ ዝብል ደይትፅበዮ ዓይነት መጥቃዕቲ ዋላ ይወርደካ እዩ። ሕጂ እዚ ንባዕሉ እውን ካብቲ ሙድ ንኸውፃእካ ወይ ሓደ ሓደ ግዜ ዝግ ኢልካ ክትሓስብ የገድደካ እዩ። ሕጂ እዚ ኮይኑ ይስማዓና ኣነ ብሓፈሻ ዝጎደለ እውን ንህሉ እዩ። ስለዚ እዚታት ሲ ኣድኪሞ ዶ ኣሎ ትብል ነቲ ንስኹም ትገብርዎ እቲ ፕሮዳክሽን እቲ ምፍራይ ናይ ደርፍታት በሎ ወላ ናይ ክሊፓት በሎ ሲ ብኣሉታ ዶ ይጸልዎ ኣሎ ትብል እዚ ክትጠቕሶ ዝጸናሕካ ጸገማት? እወ ብጣዕሚ ይጸልዎ እዩ። ይጸልዎ እዩ። ዋላ ኣብቲ ክሊፓት ሰሪሕካ እቲ ምምቕቓል እንዲ ሕጂ ንሕና ኣብቲ ርእሲ ዋሕዲ ዘለና ናይቲ ብዝሒ ህዝብና ዋሕዲ ኣለዎ። ተወሳኺ እንድሕር እቲ ምምቕቓል መፂኻ መሊሱ ውሕድ ኣሎ። ተወሳኺ እቲ ዝሓለፈ ኩሉ ዕግርግር ናይ ኲናት ይኹን ገለ ይኹን ከዓ ዋላ እቲ ኣተኩሮ ናይቲ ተዓዛቢ ኣብ ካልእ ስለ ዝውጠጥ እቲ ሙድ ናቱ ዋላ ሕጂ ኣይተሰርሐን ማለት ዝስራሕ እኳ እዩ፣ ዝተሰርሐ ብዙሕ ኣሎ። እቲ ሰብ ግን እቲ ሙዱ ስለ ዝመቓቐል ኣይደፋፋእን ነቲ ፍርያት ናይቲ ስነ ጥበባዊ ሞር ንክሰምዖ ይኹን ዋላ ፑሽ ንክገብሮ። ስነ ጥበባዊ ከዓ ካብቲ ዘፍረዮ ፍርያት እዩ እንዳ ናቱ ኤነርጂ ሲ ፊላ ሓንቲ ስራሕ እንድሕር ሰሪሑ ካብኣ እዩ ሞር ኤነርጂ ዝረክብ። ካብኣ ዝመፆ ግብረ መልሲ ይኹን ወይ ካብኣ ዝመፆ ነገር እሱ እዩ መሊሱ ንክሰርሕ ዘተባብዖ። ሕጂ እሱ ኮይኑ ይስማዓኒ። ትኽክል። ስለዚ ሓደ ኣገዳሲ ነጥቢ ትጠቕሶ ዘለኻ እቲ ናይ ቁፅሪ ተዓዘብቲ ዘለና ፀገም፣ ንሕና ከም ኤርትራውያን፣ ብፍላይ እቲ ናይ ትግርኛ ደርፊ ዝሰርሕ እንድሕር፣ ደራፊ ሙዚቀኛ እንድሕር ክንሓስብ ኮይና ኣዝዩ ውሱን እዩ እቲ ቁፅሪ ናይ ሰማዒ። ሕጂ ዋላ ምስ ጎረባብትና ምስ ኢትዮጵያውያን ምስ ኣምሓሩ ንኣብነት እንድሕር ክንወዳደር ኮይና እቲ ብዝሒ ህዝቢ ዘለዎም ንዖም ኣዝዩ ዝተዓፃፀፈ ምስ ምዃኑ ካብቲ ናትና እቶም ናትና ደረፍቲ ብቕዓት ስለ ዝጎድሎም ጥራይ ዘይኮነ እቲ ዋሕዲ ናይቲ ብፍላይ ሎሚ ኸ ኣብ ዩቲዩብ እዩ እቲ ዕዳጋ እቲ ክረአ እንደይ ክረአ እቲ ዓወት እውን ኣብኡ እዩ ዝዕቀን። በቲ ካልእ ናይ ክስታይ ስራሕ ሚድየም ስለ ዘየለ እቲ መኽሰብ ክርከበሉ ዝኽእል እቲ ዩቲዩብ ከዓ እቲ ኣብ ደገ ዘሎ ጥራይ ኢና ንዛረብ ዘለና እምበር እቲ ውሽጢ ኤርትራ ዘሎ ሰብ እውን ንዑ ኣክሰስ ክገብሮ ዝኽእል ሰብ ስለ ዘየለ ብፍላይ ኣብቲ ረብሓ ነቲ ስነ ጥበበኛ ኣዝዩ ኣፀጋሚ እዩ። ሕጂ እዚ ከሎ ክነሱ ከዓ ከም ትብለና ዘለኻ እቲ ዝርካቡ ህዝቢ እውን እንድሕር ፍራግመንትድ እንድሕር ኮይኑ፣ እንድሕር ተመቓቒሉ ኣሎ፣ ዝድግፈካን ዘይድግፈካን እንድሕር ኣሎ ከዓ ዝያዳ ሃስያ ይፈጥር ኣሎ ኣብቲ ተዓዛባይ። ኣብ ርእሲ እቲ ትብሎ ዘለኻ ከዓ ብዓብዩ እቲ ሰማዒ ናትካ እንድሕር እቲ ሙድ፣ እቲ ናቱ፣ እቲ ኩነተ ኣእምሮ ኣብ ጸቕጢ፣ ኣብ ሓዘን፣ ኣብ ሻቕሎት እንድሕር ኣሎ፣ እቲ ናይ ምዝንጋዕ፣ እቲ ናይ ደስደስ ዓይነት ዝስራሕ ስራሕ ነቶም ስነ ጥበበኛታትና ከዓ ስራሕኩም ከም ምዃኑ መጠን፣ ህይወትኩም እውን ክትመርሕሉ ዘለኩም ሞያ ከም ምዃኑ መጠን ብኣሉታ ድጸሉ ኮይኑ ይስምዓና እሞ፣ ስለዚ እዚ ትህቦ ዘለኻ እውን ነቲ ሻቕሎትና ዘረጋግጽ ኮይኑ ይረኣየኒ። ፊልሞን፣ ከመይ ትጥምቶ ትኾን? እዚ ብኸመይ ይህሰ ኣሎ ወይ ብኸመይ ይጸልወኩም ኣሎ ትብል? እዚ ዝሓለፈ 2 3 ዓመት ወይ ክሳብ 4 ዓመት ናይ ኲናት ሃዋህው። ያ፣ ታንክ ዩ ዶክተር ዮኒ፣ ከምኡ እውን ረቢ። ሓቂ ዘረባ ረቢ ገሊፅዎ እዩ። ዋላ ሓንቲ ዝምልኦሉ ነገር የለን። ብሓፈሻ ብዓብዩ ከምቲ ዝበሎ እቲ ኣርቲስት እንታይ ክብል ኢሉ እዩ ሰብ ዝፅበዮ፣ ኣበየናይ ሳይድ ክሕዝ ይብለካ ማለት። ሕጂ ንኩሉ ክትሕጉስ ከዓ ኣይትኽእልን ኢኻ። ኣብቲ ትስለፎ ቦታ ሲ ወይ እቲ ሓደ ክፀልአካ ወይ ከዓ እቲ ሓደ ክፈትወካ እዩ ማለት እዩ። እዚ ናይ ገዛ ርእሱ ፀቕጢ ኣሎ። ካብ ከምዚ ዝተበገሰ ከዓ ገለገለ እውን ኣብ ኩሉ ዘይክሳተፉ ወይ ድማ ሱቕ መርፁ ማለት እዩ። ሕጂ እቲ ሱቕ ምባል ንባዕሉ ዘይምስራሕ እዩ። ትኽክል። ክብሎ ደሊ ነገር እኳ ኣሎ ውሽጦም፣ ግን ነቲ ሓደ ከይተቐየም ወይ ድማ ነቲ ሓደ ከይትብል ከዓ ትስከፍ ማለት እዩ። ብሓፈሻ እቲ ዘይምርግጋእ ዝበሃል ግን ዋላ ነቲ ፍቕራዊ ስራሓትካ እውን ኣውፂእኻዮስ ከምዚ ንብሎ ዘለና ወይ ድማ ንጠቕሶ ዘለና ምኽንያት ክሳብ ዝሃለወ እውን ዘይክርእ እውን ስለ ዝኽእል በቃ ሒዝካዮ ኢኻ ክትብል ማለት እዩ። ከምኡታት ብዙሕ ዘጋጠመና ኣሎ። ኣብ ውሽጥና እውን 3 ዓመት ወዲኡ ኮፍ ዝበለ ስራሕ ኣሎ ማለት እዩ። ዋላ ሓንቲ ክትገብሮ ዘይትኽእል ሃዋህው ኣየፍቅደልካን። ኣብ ሓዘን ዘለዎ ገለ ኩሉ ነገራት ከምዚ ረቢ ዝበሎ እውን ኣብ ሓዘን ከሎ ሰብ እኮ ይምርዖ ኣሎ። ኣብ ሓዘን ከሎ እኮ ብዙሕ ነገር ይገብር ኣሎ። ግን ንዓኻ ግን በቃ ሓጢኣት እዩ ወይ ድማ ኣይፍቀደካን እዩ ንስኻ ዝኾነ ነገር ካሊእ ክትገብር ከም ኣርቲስት፣ ከምታ ረቢ ዝበላ ኣብ ካሊእ ቦታ ዝተቐሚጦምኻ ዘለዉ። እዚታት ፀገማት ኣሎ። ብልክዕ ከም ዝበልካዮ ኣይፈረየን ምባል ሓይሽ ኣብዚ ዝሓለፈ 3 ዓመት። ብመንፅር ናቱ ግን እተን ዝፈረያ ዋላ ውሑዳት ይኹና ግን ኣድማዕትን ፅቡቓትን ከዓ ነይረን እየን ናይ ብዙሓት ኣርቲስት ማለት እዩ። ናይ ብሓቂ። እዋ። ዮናስ፣ እንድሕር ሰሚዕካያ ኮንካ እዛ ሕቶ ክትኣትዋ ትኽእል ዲኻ ዋላ ክደግመልካ? ቁሩብ ኣፕዴት ግበረኒ እያ፣ ተሸግረኒ ጸኒሓሲ። ሕራይ፣ ጸገም የለን። እንታይ ኢና ንብል ዘለና ሲ፣ እዚ ዝሓለፈ ናይ 3 4 ዓመት ዝነበረ ናይ ኲናት፣ ናይ ምምዝባል ዝነበረ፣ ናይ ኲናት ወረ ኲናት ዝነበረ ሃዋህው ሲ፣ ነቲ ስነ ጥበብ ብኣሉታ ዶ ሃስይዎ ትብል? ንስኻ ብውልቅኻ ተመክሮ። ብርግጽ እቲ ናይ ፍትሒ ናይ ቃልሲ ስራሕ ክትሰርሑ ከም ዝጸናሕኩም ንከታተሎ ኢና ኩሉ። ግን እሱ ጥራይ ከ ኣይኮነን ከም ስነ ጥበበኛታት ናትኩም ስራሕ። ኣብቲ ካልእ ማሕበራዊ ናይ ፍቕሪ፣ ናይ ህይወት ዓይነት ደርፍታት፣ ትሕዝቶታት እውን ክትሰርሑን ክተፍርዩን ስለ ዘለኩም፣ እቲ ተዓዛባይኩም እውን ብዙሕ ትጽቢት ስለ ዘለዎ፣ ነዚ ብኸመይ ሃስይዎ ወይ ጸልይዎ ትብል? ያ፣ መጀመርያ ሰላም ሮቢ ፊሊ፣ ከምኡ እውን ንዓኻ ዮናታን። ያ ዮኒ ሓወይ፣ ጸልይዎ እዩ ማለት ንሕና ብፍላይ ኣነ እንታይ እየ ክዛረብ ዝደሊ፣ ኣብቲ ፍትሒ ዘለና ማለት እዩ። ኩሉ ግዜ ኣብ ፍትሒ ይቕይደካ እዩ እቲ ዘለኻዮ ኩነታት ብጣዕሚ እዩ ዝቕይደካ ማለት እዩ። ንኣብነት ስነ ጥበብ ሲ ኣድማስ እዩ ንኩሉ ነገር፣ ፖለቲካ፣ ማሕበራዊ ህይወታት፣ ከምኡ እውን ፍቕሪ፣ ገደብ ዝበሃልስ የብሉን። ንዓና ከም ስነ ጥበባውያን ደለይቲ ፍትሒ ግን ብጣዕሚ እዩ ሓፁር ኣለና። ንኣብነት ኣብቲ ዝሓለፈ 3 ዓመታት ሲ ኣነ ርግፀኛ እየ ኩሉ ደላይ ፍትሒ፣ እቲ ስነ ጥበባዊ በቃ ብዙሕ ዘፍረዮ ደርፊ እናሃለዎ ከሎ ኣብቲ ዘሎ ኩነታት ተደሪኹ ወይ ከዓ ንዕኡ ክገልፅ ዝኽእል ነገር እዩ ኣብኡ ጥራይ ዝፅመድ ማለት እዩ። ስለዚ ልክዕ ፅልዋ ኣለዎ፣ ኣሉታዊ ፅልዋ ከማን ኣለዎ። ምክንያቱ ገደብ ከም ዝበልኩ ስቴፕ ኣለዎ። በቃ ከምዚ ሃዋህው ሰላም ክኸውን ከሎ፣ ደሓን ተዛማዲ ኩነታት ክኸውን ከሎ፣ ቁሩብ እቲ ደላይ ፍትሒ ስነ ጥበበኛ ከምዚ ባይታ ይረክብ እዩ። ንኩሉ ነገር ሲ የማዛዝን እዩ ማለት እዩ። ከምቲ ዝሓለፈ ኩነታት ክፍጠር ከሎ ግን ኣብ ሓደ ተፀሚዱ ጥራይ እንታይ ሽም ዝገብሮ። ስለዚ ኣሉታ ኣለዎ እብል ኣነ ከም ሓሳብ። ትኽክል። እቲ ናይ ቃልሲ ናይ ፍትሒ ዓይነት ስራሓት ደርፍታት ኣብኡ ዘትኩር ሓደ ደራፊ ምስቶም ኣብኡ ደየለዉ ኣብ ካልእ ናቶም ውልቃዊ ስራሕ ጥራይ ዘለዉ ካልኦት ደረፍቲ ወይ ኣርቲስት ክተወዳድሮ ከለኻ ብዙሕ ዋጋ ከም ዝኸፍል ይረኣየካ እዩ። ምክንያቱ ግዜ ኣሎ፣ እቲ ኤነርጂ፣ እቲ ጸዓት ናይቲ ስነ ጥበበኛ ኣሎ። ቀሊል ደይኮነ ገንዘብ እውን ኣሎ። ሓንቲ ደርፊ ሲ ካብ ግጥሚ ተሰሪሓ ኩሉ ኣብ ስቱድዮ ኣትያ ክሳብ ቪድዮ ተወዲኣ ክሳብ ትወፅእ ዘሎ ግዜ ኣዋርሕ ክሳብ ዓመታት እውን ክወስድ ዝኽእል ሓደ ሓደ ግዜ፣ እቲ ጻዕሪ፣ እቲኡ ዝፈስስ ኩሉ ነገር ቀሊል ከም ዘይኮነ ይረኣየካ እዩ። ሕጂ ብኡ መንፅር ብዙሕ ግዜ ማለት ሲ ክትረኽብዎ ዘለኩም ውፅኢት ወይ ግብረ መልሲ ኣሎ። ሕጂ እቲ ሓደ ግብረ መልሲ እቲ ፋይናንስያዊ ርዱእ ነገር እዩ። እቲ ስራሕ ይሽየጥ፣ ይዝርጋሕ፣ ካብኡ ዝመፅእ ኣታዊ ክህሉ ኣለዎ። ከም ቀጻልነት ናይቲ ስራሕ እውን ክህሉ እንተኮይኑ እዚ ዘዛርብ ኣይኮነን። ብዓብዩ ከዓ እቲ ናይ ሮቢ እውን ክተናኽፎ ጸኒሑ፣ እቲ ናይ ህዝቢ ግብረ መልሲ ማለት ሲ ርእይቶ ክበካ ከሎ እቲ ሰብ ኣጆኻ ፈቲናያ ክብለካ ከሎ፣ ሰብ በቲ ዝሰራሕካዮ ስራሕ ክሕጎስ ክዘናጋዕ ክትርእዮ ከለኻ፣ ኣብ ሶሻል ሚድያ እውን ገለ ጥቕምታት እውን ከሎ እቲ ናይ በዓል ቲክቶክ ድዩ ናይ ገለ በቲ ናትካ ደርፊ ገይሮም መንእሰያት ክዘናግዑ ወይ ምስ ካልእ ቪድዮታት ምስ ካልእ ስእልታት ሓዋዊሶም ነቲ ናትካ ደርፊ ከስተንትኑሉ፣ ብዛዕባኡ ክሓስቡ፣ ሪፐርፐስ ክገብርዎ፣ ናብ ካልእ ነገር ክቕይርዎ ክትርኢ ከለኻ እቲ ዝገብሮ ዘለኹስ ትርጉም ኣለዎ ገለ ክትብል ትኽእል። ሕጂ ግን እቲ ናትኩም ስራሕ ይሕፀር ኣሎ ኣብቲ ናይ ፍትሒ ጥራይ ስራሕ ብሰንኪ እቲ ዘሎ ኩነታት። እዚ ከዓ ክልተ ምኽንያት ዘለዎ ኮይኑ ይስማዓኒ። በቲ ሓደ ወገን እቲ ስነ ጥበበኛ ናይ ውሽጡ ፃውዒት ኣሎ። ንስኹም ኣካል ናይቲ ህዝቢ ኢኹም። እቲ ህዝቢ ከም ዝስምዖ ኣሎ እሞ ነቲ ናቱ ቃንዛ ክንነግረሉ ወይ ኣብቲ ሓዘኑ ኣብቲ ሽግሩ ክነፀናንዖ ኣጆኻ ክንብሎ ሞራል ክንቦ ኣብቲ ቃልሱ ጥራይ ደይኮነሲ ንባዕልኹም እውን ኣካል ናይቲ ሓዘን ኣካል ናይቲ ፀገም ኣካል ናይቲ ሽግር ኢኹም። ከምዚ ንዓና ጥራይ ዝትንክፍ ነገር ኣይኮነን ወፃእተኛታት ስለ ዘይኮንኩም። ሕጂ እቲ ድርኺት ከመይ ይኸውን? እቲ ናይ ፍትሒ ናይ ቃልሲ ዓይነት ስራሕ ክትሰርሑ ከለኹም ኩልኹም ኣብዚ ዘለኹም ኣብ ከምኡ ስራሕ ትነጥፉ ዝፀናሕኩም ስለ ዝኾንኩም እስኹም ትብልዎ ነገር ስለ ዘለኩም ዲኹም ደርፊ ትሰርሑ ከምዚ ናይ ቃልሲ ወይስ ህዝቢ ዝደልዮ ዓይነት ስራሕቲ እዚ ኢልኩም ስለ ትሓስቡ እዩ? ከመይ ይኸውን? ብሮቢ ክንጅምር። ቴንክ ዩ ዮኒ። ከምዚ ክትብሎ ዝፀናሕካ እዩ። ንሕና እውን ኣካል እቲ ህዝቢ ኢና። ድፈሊ ይብልና ማለት እቲ ሞያና ስለ ስነ ጥበባዊ ዝኾንካ እዩ እምበር ልክዕ ከምቲ ኩሉ ህዝቢ ዶክተር ተኮይኑ ዶክተር፣ ስነ ጥበባዊ ተኮይኑ ከምኡ እዩ። ግን ንሰብ ጥራሕ ኢልካ ደይኮንካስ ንዓኻ እዩ ቃንዛ። መጀመርያ ሕልና እዩ። ዝኾነ ስነ ጥበባዊስ መጀመርያ ብሕልኑ እዩ ንዑ ደቐንዝዎ፣ ንዑ ድስምዖ፣ ንዑ ካብ ውሽጡ እዩ ክሰርሕ ዘለዎ። ሕጂ ኣሎ ልክዕ ከምዚ ክትብሎ ዝፀናሕካ ስነ ጥበባውያን ኮይኖም ነቲ ሃዋሁ ክጥቀሙሉ ዝኸዱ ሰባት ኣለዉ። ሕጂ ንበሎ ፍትሒ ደድልዮ ህዝቢ ከለካ ወይ ኣብ ሽግር ዘሎ ህዝቢ ከለካስ እንድሕር ንሓደ ንናትካ ረብሓ ክትብል ከምዚ ንሪኦ ማለት እዩ። ፅቡቕ ኣላ ዓደይ ትምዕብል ኣላ ዓደይ ኢሉ እንድሕር ደርፍ ሃልዩ ሕልኑ ቀቢሩስ እቲ ነቶም ንዑ ደድልይዎ ሰባት ከሐጉሶም ኢሉ ይሰርሕ ዘሎ እዚ ካሊእ። ግን ኣነ ከም ሮቤል ብፍላይ ኣብቲ ደላይ ፍትሒ ዘሎ ስነ ጥበባዊ ንዑ ናቱ ቃንዛ እዩ ዝገልፅ። ምክንያቱ እሱ ኣካል ናይቲ ሕብረተሰብ እዩ። ሓዉ ዝጠፍኦ ኣሎ፣ ኣቦኡ ከይረኣዮ ብሂወት ነዊሕ ዓመታት ዝገበረ ሰብ ኣሎ። ሕጂ ቃንዝኡ እዩ ዝገልፅ። ግን ምስቲ ናትካ ኸ ሕጂ ስለ ትዕዘብ ኣብ ከባቢኻ ዘሎ ቃንዛ ካብኡ ኸ ትወስድ ሓሳብ ብዙሕ ነገር እንዳቀናበርካ ኢኻ ትሰርሖ። ግን መጀመርያ ሓደ ስነ ጥበባዊ እሱ ድስምዖ እዩ ክገልፅ ዝግብኦ። ንዕኡ ድስምዖ ከይፈርሐ ካብ ስምዒት ወፂኡ ብርድኢት ግን ሕልንኡ ዝኣዘዞ ክገብር ኣለዎ። ስለዚ ኣነ ከም ሮቤል ከምኡ እየ፣ ንሰብ ኢልካ ደይኮንካስ ንዓኻ እዩ መጀመርያ ንስኻ ክስምዓካ ኣለዎ ከም ስነ ጥበባዊ። ትኽክል። ፊሊ ናባኻ ዶ ክንሕልፋ እዛ ሕቶ? እሺ። ንሮቢ ሓንቲ ክሓትእ ከለኹ ኣነ እዚኣ ከም ስነ ጥበባውያን ሓደ ግዜ ግን ቅድሚ ሓደ ዓመት ክኸውን መስለኒ ምስ ሓደ ካልእ ሰብ ትግራዋይ ዝሰራሕካያ ስራሕ ነይራ መስለኒ፣ ሓቀይ? ኣብ ቃለ መሕተት ድያ ነይራ? ኣብዚ ናይ ኦ፣ ኢንተርቪው ነይራ። ያ፣ እወ፣ ምስ ውቅያኖስ ገጠማ፣ እወ። እወ፣ እወ፣ እወ። ሕጂ ኣብ ከምዚኦም ዝኣመሰሉ እቲ ግብረ መልሲ ክመፅእ ከሎሲ ብዙሕ ኣወንታውን ኣሉታውን ግብረ መልሲ ይመፅእ እዩ። ብዙሓት ስነ ጥበባውያን ሕጂ እቲ ብፍላይ ምስ እቲ ጎረቤትካ ማለት እዩ ወይ ከዓ ምስ ተጋሩ ገለ ክሰርሑ ከለዉ ብዙሕ ባክላሽ እዩ ዝመፅእ። ንክሰርሑ እውን ኣይተባብዑን እዮም። ሕጂ ገለ ከዓ ብትብዓት ዝገብርዎ ኣለዉ ማለት እዩ። ሕጂ ንስኻ እውን ኣብቲ ሽዑ ግዜ ከምኡ ጌርካ ነርካ። ኣወንታዊ ግብረ መልሲ ነይሩ፣ ኣሉታዊ ግብረ መልሲ እውን ነይርዎ። ግን ንብዙሓት ከዓ ንዮናስ እኳ ወይ ንፊልም ምናልባሽ ብዙሕ ዝሰገርዎ ክኾኑ ይኽእሉ እዮም። ግን ብዙሓት ንዕኡ ክሰግርዎ ዘይከኣሉ ወይ ከዓ ምስቲ ካልእ ኣካል ናይቲ ሕብረተሰብ ንክሰርሑ ዘሸግሮም ብዙሓት ኣለዉ። ንስኻ ከም ስነ ጥበባዊ እቲ ብድሆ ክሳብ ክንደይ ነቶም ካልኦት ስነ ጥበባዊት ደፍርሖም ከምዚ ዓይነት ነገራት ንኸይገብሩ ማለት ስነ ጥበብ ሲ ካልእ ዓውዲ ፖለቲካ እውን ኣይኮነን ማለት ሲ ዩኒቨርሳል እዩ። ዋላ ምስ ኣሜሪካ ክሰርሕ ትኽእል ኢኻ፣ ምስ ኡጋንዳዊ፣ ምስ ትግራዋይ ክሰርሕ ትኽእል ኢኻ። ስለዚ ኣብታ ምስ ትግራዋይ ምስራሕ ግን ቁሩብ ባክላሽ ኣለዋ እሞ ኣብዚ እንታይ ትብል ሮቢ? እቲ ዝነበረ ህሞት ከመይ ይመስል? እቲ ሽዑ ዝነበርካዮ ህሞት? እወ፣ እንታይ ድዩ ሄና ሓወይ፣ ከምዚ ክትብሎ ዝጸናሕካ፣ ደስ ዝበሎም ሰባት ብዙሓት ደተባብዑኻ ኣለዉ። ዋላ ብውልቂ ማለትሲ ኣብቲ ሞያ ድየለዉ ይኹን ገለ ዋላ ነቲ ስርዓት ዝድግፉ ሰባት ጽቡቕ ይህቡኻ እዮም። እወ፣ ከምዚ ከምዚ ጽቡቕ እዩ፣ ፍቕሪ ኢና ንደሊ፣ ገለ ግን ኣብ ገሊኡ ከምዚ ክትጥንቀቕ ኣለካ ይብሉኻ እዮም። እንጂ ናቶም ኣረዳድኣ እዩ። እቲ ዝበዝሐ እቲ ኣብቲ ደላይ ፍትሒ ዘሎ ይቕበሎ እዩ። ትርፎ ገለ ገለ ከኣ ኣለዉ። ከም ዝበልካዮ ግን እቲ መጀመርያ ዝኾነ ሰብ ማለት እዩ፣ ዋላ ስነ ጥበባዊ ኮይኑ መጀመርያ ነብሱ ክውንን ኣሎ። እታ ዝዓበየት ማለት እዩ። ነዊሕ ዓመት በቲ ስርዓት ክንዓቢ ከለና ኣትሒዝና ፍርሒ ተዘሪእና እዩ ኣብ ኣእምሮና። እቲ ስርዓት ብሓይሊ ገለ ኣይኮነን ስጋብ ሕጂ ዘሎ። ብዝዘርኦ ኣብ ሓንጎልና ፍርሒ እዩ ዝኸይድ ዘሎ። ኦሬዲ ኣሲርና እዩ ፍርሒ። ንዕኡ ንክትሰግሮ ከባድ እያ። ከምዚ ተራር እያ ኣብታ መጀመርያ። ምክንያቱ ካብቲ ዝፀናሕካዮ ነዊሕ ዓመት ኣብ ርእስኻ ዘፍርሓካ ዝነበረ ምስ ወፃኻ መዓት ተቃውሞ፣ መዓት ፀርፊ፣ መዓት ገለ ኢኻ ዝመፀካ። ሓንሳብ ሃገር የሽጥኻ፣ ሓንሳብ ክንድዚ ተኸፊሉ፣ ኩሉ ተባሂሉ እያ ሕጂ። ክንድዚ ተኸፊሉ፣ ከምዚ ተመዊሉ፣ ሃገር ክሸይጥ ደልዩ ገለ፣ ሃገር ኣይትሸየጥን እያ መቸም። ትሽየጥ እንተትኸውን ሲ ከማና ኣብዚ ዘለና ከም ደለይቲ ፍትሒ ጌርና ክንደይ ሻዕ ሸይጥናያ ኢና እሞ ሚልዮነራት ምኾንና። ትሽየጥ ነይራ ተትኸውን። ሕጂ ነዚ ክትሰግሮ ግን ነታ ፍርሒ፣ ፍርሒ እያ በቃ። እቲ ስርዓት ዝዘርኣ ፍርሒ ንዓ ክትሰግራ ትብዓት ኣድልየካ እዩ። ብፍላይ ከም ስነ ጥበባዊ ፀቕጢ ከዓ ስለ ዘለዎ ኣብ ዓይኒ ህዝቢ ስለ ዘለና ንእሽተይ ትገብራ ነገር ኣጋኒኑ እዩ ዝሪኣ። ብዙሕ ተቃውሞ መፀካ፣ ብዙሕ ከዓ ፅቡቕ ነገር መፀካ እዩ። ግን ቀዳመይቲ በቃ ነታ ፍርሒ ክትሰግራ ንነብስኻ እስኻ ኢኻ፣ እስኻ ኢኻ ትውንና፣ እስኻ ኢኻ ኩሉ ነገር ትሓልፈላ። ኣብ ደገ እንድሕር ኣለኻ ተሰዲድካስ ባዕልኻ ኢኻ ትነብር ዘለኻ። እንድሕር ሓዳር ዘይገበርካ ሓዳር ንክትገብር ትፅዕር ኣለኻ፣ ቢልካ ዝኸፍለልካ የለን። ስጋብታ ናይ መወዳእታ ትንፋስ ትበሃል ሲ ጉድጓድካ ትሓልፈ እስኻ ጥራሕ ኢኻ ትሓልፈ። ሕጂ ነዚ ፈሊጥካ ከም ሰብ መጀመርያ እቲ ናትካ ሰብ ሰብኣውነት ንዑ ክትውንን ኣለካ። ሰብ ነዚኣ ምስ ሰገርካያ እዩ ተመዛዝን፣ ሕልና ኣለካ፣ ኣእምሮ ኣለካ። ምስ መን እንታይ ትብል፣ ምስ መን እንታይ ኣይትገብርን ትፈልጥ ኢኻ። ሕጂ እታ ዝዓበየት ብፍላይ ምስ ተጋሩ እሞ ከዓ ስነ ጥበባውያን ንክትሰርሕ እታ ላይን ንክሰግርዋ ብዙሓት ኣለዉ። ኣነ ዝፈልጦም ንዕልል ኢና። ሽሞም ምጥቃስ ኣይደልን ግን ይብሉኻ ዋላ ኣብ ዕላልሲ ኣታ ንስኻ እኮ እዚኣስ እዚኣ እንድያ ትፍርሓኒ ከመይ ገይረ እሞ ደሊ እየ ግን ድብሉኻ ኣለዉ። ሕጂ እታ ፍርሒ እያ ሓሊኻ ሒዛቶም ዘላ እምበር ቅኑዕ ምዃኑ ፈልጡ ኣለዉ ሰባት። ኣነ ምስ ከማይ ትግርኛ ዝዛረብ እሞ ካብ እንዳገጠመለይ ወይ እንዳዘየመለይ ምስኡ ሙዚቀኛ እንዳሰራሕኩ ከለኹስ እንታይ እሞ እንታይ ፀገም ዘለዎ? ሕጂ እቲ ፍርሒ ኣሎ ግን ኢንፌሪዮሪቲ የእትወሎም ኣብቲ ውሽጦም። ክሳብ ድፈልጦም ውልቀ ሰባት ኣለዉ ናይ ትግራይ መበቆል ሃልይዎም ወይ ኣብ ሓዳር ድዩ ወይ ኣብ ገለ ሃልዮም እታ ፍርሒ ክሰግርዋ ስለ ዘይክእሉ ግን ንክሽፍኑ ዝድግፉ ኣለዉ ዝፈልጦም ማለት ተገምጢሎም ንዓኻስ ነቐፌታ ሃቡኻ። እሱ ሕጂ እዚ ስጋዕ ክንድዚ እዩ ኣብቲ ርእስና እቲ ፍርሒ ዘሪኡ። ዘይንስና ኣብ ተዋስኦ ከም ንነብር ገብረና ኣሎ፣ ካብ ሕልና ወፂና ማለት እዩ። እምበር ወላ ሓንቲ እንታይ ሞ ስነ ጥበባዊ ተኮይኑስ ደረት ዝበሃል ዶብ ዝበሃል የብሉን። ስነ ጥበብ ምስ ኩሉ እዩ ዝሰርሕ። ስነ ጥበባዊ ብስነ ጥበብ ዘተኣስር ምስ ኩሉ ክሰርሕ ክእል እዩ። ምስ ሶማላዊ ክሰርሕ፣ ምስ ሱዳናዊ ክሰርሕ፣ ምስ ትግራዋይ ክሰርሕ ክእል፣ ምስ ኣምሓራይ ክሰርሕ ክእል። ተተኻኢሉ ኣነ ዋላ ምስ ቻይናዊ ዕድል ተረኺበ ምስ ቻይናዊ ክሰርሕ። ሕጅስ ከተብዝሖ እዩ ዘለካ። ግን ከም ዝበልኩኻ እዩ፣ እታ ዝዘርኣልና ፍርሕላ ብኣይ ድገዝኣና ዘሎ ኢሳያስ ትግራይ ትብል ተጋሩ ከምዚ እሳ እታ ንዓ ኢና ክንሰግራ ዘለና። ካልእ ካልእ ንዑ እዩ ዝምልከት። ግን እቲ ከም ሰብ ሰብ ኢኻ ብምንታይ ትራኸብ? ምክንያቱ ሓደ ሰብ ድኳን ከፊቱ ሓደ ኤርትራዊ ሲ ሓደ ካልእ ዜጋ ዋላ ትግራዋይ መፂኡ ክገዝኣሉስ ኪድ ኣይግሸጠልካን ይብሎን እዩ መቸም። ንምንታይ ነቲ ስነ ጥበባዊ ጥራሕ ግን ኣብኡ ዝትኮር? ንፈልጦ ኢና። ምክንያቱ እቲ ስርዓት ነቲ ስነ ጥበብ ክሳዕ ክንደይ ተጠቂሙ ነቲ ህዝቢ ኣብ ርእሱ እንታይ ዓይነት ፅልዋ ኣሕዲሩሉ ስለ ዝፈልጥ ሞር ኣተኩሮ ናብ ስነ ጥበባዊ ዝገብር ብኸምኡ እዩ። እምበር ዋላ ሓንቲ ኖርማል ነገር እዩ። ቀፃሊ ብሂወትካ ትነብሮ ሂወት ብፍላይ ኣብ ስደት። ምስታ ቀዲምና ክንዛረበላ ዝፀናሕና ነጥቢ እውን ትኸይድ እያ እዚኣ። እዛ ብርእስኻ ዲኻ ትኸይድ ወይስ እቲ ህዝቢ ዝደልዮ ወይ ካልኦት ዝደልይዎ? ከም ስነ ጥበበኛ ነየን ኢኻ ትቐድም ትብል ኣርእስቲ እንድያ ነይራ። ሕጂ እታ ብርእስኻ ትኸይድ ትኾንካ ከምዚ ስኻ ትብሎ ዘለኻ ከምኡ ክትሓስብ ኢኻ። እቲ ሓቂ ኮይኑ ዝስምዓካ ንዓኻ እንታይ ኮይነ እየ እሞ ኣነሲ ምስ ውቅያኖስ ጉዕሽ ድየ ዋላ ምስ ሓደ ንፉዕ ስቱድዮ ዝገብር በዓል ኣሸናፊ ገለ ሳክስፎን ዝሃርሙ ደይሰርሕሉ ስነ ጥበበኛ ዳርጋ ኣይፈልጥን እየ እውን፣ ብፍላይ እዞም ኣብ ስደት ዘለዉ ክኽሕድዎ እንተዘይደልዮም። እንታይ እያ ሕጂ እታ ናይ ትግራዋይ ሳክስፎንስ እንታይ ሓጢኣት ስለ ዘለዋ እያ ንበይና እሞ ንዓ ክትፅየና ወይ ናይ ትግርኛ ናይ በዓል እከለ ጥራይ እየ ዝደሊ ናይ ኤርትራውያን ገለ ክትብል ድንቁርና እዩ። ዋላ ሓደ ካልእ ክስታይ ዘለዎ ኣይኮነን። ዋላ ነቲ ስርዓት ዝድግፍ ደርፊ ንክትሰርሕ እውን ሲ ሓደ ትግራዋይ ኣብቲ ናትካ ደርፊ እንተሳተፍካ እውን ዋላ ሓንቲ ኣይኮነን ማለት ኣብ መጨረሽኡ ሲ ከም መኪና ወይ ዝኾነ ኣቕሓ ኢኻ ትሰርሕ ዘለኻ። እታ ደርፊ ክትሰርሓ ከለኻስ ናይቲ ክራር፣ ናይቲ ሳክስፎን፣ ናይቲ ስቱድዮ እንዳገበርካ ኢኻ ትሰርሕ ዘለኻ። ግን እቲ ድንቁርና ምሻሎ ከምዚ ስጋ ናይ ክስታይ ሃይማኖት ኣይትብላዕ፣ እዚ ክስታይ እዩ፣ ገለ ነውሪ እዩ፣ ገለ እንዳተባሃልካ ትኸዶ ከምኡ ዓይነት ድንቁርና እዩ። ሕጂ ንቕሓት እዩ ከዓ ዘድሊ። ከምዚ ሮቢ ክትብለና ዝፀናሕካ ልዕሊ እዚ ከምዚ ዓይነት ቀንጠመንጢ ዘረባ ወፂኻ ፍቕሪ ዝዘርእ፣ ሰላም ዝዘርእ ኣተሓሳስባታት ከምፅእ ዝኽእል ናይ ስነ ጥበብ ስራሕ ምስራሕ ማለት እቲ ስነ ጥበበኛ ከብለካ ዝኽእል ረቋሒ እዩ። ናብ ፊልን ናብ ዮናስን እውን እዘን ሕቶ ክነብለ ምስታ ናይ ሄኖክ ዝሓተታ ምስታ ብርእስኹም ዲኹም ትኸዱ ወይስ እቲ ህዝቢ ዝደልዮ ወይ እቲ ደንበ ፍትሒ ዝደልዮ ከመይ ትርእይዎን ድብላ ክምልስ። ቅድሚያ ግን ሰማራ ሓፍትና እንቋዕ ደሓን መጻኺ። ከመይ ኣምሲኹም ኣሕዋት ኩልኹም? ሄኖክ ሓወይ ከምኡ ድማ ዶክተር ዮናታን ከመይ ኣምሲኹም? መቐፀልታ ናይ ትማሊ መደብ ማለት እዩ። ነቲ ተካይድዎ ዘለኹም ስራሕ ብልቢ የድንቕ ማለት እዩ። ሕጂ ድማ ብንእሽተይ በታ ዘላትኒ ማለት እዩ ቁሩብ ማይ ክትሰትዩ ክሕግዘኩም መፅእ ኣለኹ። ፊሊ ሓወይ ከመይ ቀኒኻ? ከመይ ኣለኻ? ዮኒ ደሓን ዶ? ከመይ ቀኒኹም ሰብ እስራኤል? We miss you። ሮቤለይ ከመይ ቀኒኻ ሮቤል ሓወይ? ኩሉ ሰላም ድዩ? ስድራ ኩልኩም ሰላም ክትህልዉ ተስፋ ንገብር። ብጣዕሚ የመስግነኩም። ብጣዕሚ ከምዚ ኢልና ነቲ ናይ ሓባር ስራሕ ከምዚ ኢልና ብሓባር ክንከዶ ክንክእል ከለና እዩ እቲ ፅባቐና፣ ክንፅብቕ ማለት ኢና ከምዚ እንተ ኢልና ምስ ኩሉ ፍልለያትና ማለት እዩ። ስለዚ ንኩላኻትኩም የመስግነኩም ማለት እዩ። ቀፅል ፊሊ ሓወይ ናብታ። እሺ፣ የቐንየለይ ሰሙ፣ ከምኡውን ዮኒ። ብመጀመርታ ነዞም ተዓዘብትና ማለት እዩ፣ ኩላትኩም፣ እዚ ዕላል እንዳመቀረ ክኸይድ እዩ። ታብታብ ኣይተውሕዱ፣ ላይክ፣ ሼር፣ እታ ቀንዲ ኣብዚ መፂኣትና ዘላ ጉዳይ ከዓ ሓገዝ ንድምፅና ኣይክንዕበስ ኢና ዝብል ማለት እዩ። ንረብዓያ ዓዓቕምና 5 ድያ 10 ነበርክት ክብል ፈቱ ማለት እዩ። ቀፂለ ናብቲ ዮኒ ዝሓተትካዮ ሕቶ ክኣቱ ማለት እዩ። ሓርነት ዝበሃል ኣሎ። መጀመርታ ናይ ነብስኻ ሓርነት ተዘይብልካ ዋላ ሓንቲ ክትገብር ኣይትኽእልን ኢኻ። ኣነ መጀመርታ ሓርነተይ ዝኣወጅኩ ሰብ ክኸውን ኣለኒ። ንሰብ እንድሕር ክጉስጉስ ኮይነ፣ ብዛዕባ ህዝቢ ክዛረብ ተኮይነ፣ ንህዝቢ ከንቅሕ ተኮይነ፣ ሓርነት ተዘይሃልዩኒ ክገብሮ ዝኽእል ነገር ዋላ ሓንቲ የለን ማለት እዩ። ስለዚ እቲ ኩሉ ዘጋጥም ነገራት ከም ኣካል ህዝቢ መጠን ንዓይ እውን ስለ ዘጋጥመኒ እንተስ ባዕለይ ድየ ፅሒፈ፣ እንተስ ንዝገጥሙ ሰባት ድየ ግጥሙለይ ከምዚኣ ስራሕ ኢለ ማለት እዩ። ነቲ ህዝቢ ዘሎ ሲትዌሽን ወይ ድማ እቲ ዘሎ ህሞት ከም ኣካል ናይ ህዝቢ መጠን ሓሳባተይ ብሓርነት እየ ዝገልፅ ኣነ። ግን ከ ከምዚ ዝገለፅካዮ ወይ ክብሎ ዝፀንሐ ሮቢ፣ ብዙሓት ኣለዉ ነዚኣ ሓርነት ትበሃል ክደፍሩዋ ዘይክእሉ። ዋላ ኣብዚ ኤውሮጳ ኮይኖም ሲ ብዛዕባ ኣብ ውሽጢ ምስ ትግራይ ዘሎ ሰብ ክሰርሑ ዘይክእሉ ሰባት ዘፍርሖም ኣለዉ። ግን ብኣንፃሩ እንታይ ትርኢ፣ ኣብ ኣስመራ ኮይኖም ምስ ተጋሩ ዝሰርሑ ሰባት ትርኢ። ሄለን መለስ ክንብል ንኽእል፣ ኤደን ተኸስተ ክንብል ንኽእል፣ ሰብዓ ነባርያ ክንብል ንኽእል ማለት እዩ። ብዙሓት ኣርቲስት በረኸት ወልዱ ተፃወተሎም ሰባት ኣለዉ። ሕጂ ኣነ ከምዚ ፈሪሖም ወይ ገለ ዘይኮነ ኣይነቕሑን፣ ካብቲ ፅልኢ ኣይወፁን ኣለዉ። ሕጂ ፈሪሖም ዘይኮኑ እታ ኣብ ውሽጢ ዘላ እታ ካብ ቀደም ዝተሰርሐት በቲ ሚድያ ዝተሰርሐ ኣብ ውሽጢ ሃገር ኮይኑ ብዛዕባ እታ ሚድያ ትብል ኣምር ብምንታይ ንርዳእ ንሕና ሓንሳብ ሓንሳብ ሚድያ ማለት ንሓደ ሕብረተሰብ ዝዕኑ ላዕሊ ዝሰቅል ነዛ ዓለም ዘለናዮ ናብራ እውን ክቕይር ዝኽእል እዩ ሚድያ ክንብል ተኮይና ማለት እዩ። እዛ ዓለም ትፈርስ ተኮይና መጨረሻ ብሚድያ እያ ትፈርስ። ሕጂ ኣብ ዘለናዮ ደረጃ ንኽውርድ ሓደ ሕብረተሰብ ሚድያ እዩ። ሚድያ ማለት ኣማራፂ ማለት እዩ። ሚድያ ተዘይብልካ ኣማራፂ የብልካ። ኣማራፂ ዘይብልካ ክትነብር ድምፅኻ ተዓፅያ ኣላ ፊሊ። ይቕሬታ፣ ቴሌፎን ኣትያትኒ ፀኒሓ። ስለዚ በቲ ዝኸይድ ዝነበረ ናይ ሚድያ ጎስጓስ እቲ ፅልኢ ናይ ትግራዋይ ካብ ውሽጦም ዝተዘየውፅዎ እዩ እምበር ኣብ ኤሮፓ እናተቐመጥካ ኣብ ሽወደን እናተቐመጥካ ምስ ትግራዋይ ግጥሚ ጥራሕ ንክሰርሐልካስ ወይ ድማ ዜማ ንክሰርሐልካ ትስከፍ ተኮይንካ ዋላ ሓንቲ እታ ፅልኢ ኣይቀበርካያን ስለ ዘለካ ኢኻ እምበር ካሊእ ክዓግተካ ዝኽእል ዘሎ ነገር ኮይኑ ኣይስምዐንን እዩ ማለት እዩ። እንተ ሙዚቃ ግን ሃይማኖት የብሉ፣ ዓዲ የብሉ፣ ገለ የብሉ። ንሕና ጥራሕ ኢና ከማን ንጥቀመሉ። ኤሪትሪያን ሙዚክ ኢልካ ትእቱ ንስኻ እምበር እዞም ዓበይቲ ዩቲዩበራት ደረፍቲ ሲ ብጀካ ሽሞም ሽም ኣቦኦምስ ዋላ ሓንቲ የብሉ። ኣነ መቸም ኣሜሪካን ሙዚክ ዝብል ሪአ ኣይፈልጥን እየ፣ ወይ እንግሊሽ ሙዚክ ዝብል ሪአ ኣይፈልጥን እየ፣ ኢንግላንድ ገለ ሪአ ኣይፈልጥን እየ። ግን ኤሪትሪያን ሙዚክ ኢኻ ትርኢ ማለት እዩ፣ ወይ ኢትዮጵያን ሙዚክ ትርኢ ኢኻ። ሕጂ ንምንታይ እዩ ከምኡ ኮይኑ? ኣብ ብዙሕ ነገር ዋላ ኣብ ሚድያና እውን ተመፂኻ ንኣብነት BBC ሚድያስ ንምንታይ ብዛዕባ ናይ ኤርትራ ዝዛረብ? ናይ ኤርትራ ሚድያ ድዩ? ኣይኮነን። ፎክስ ሚድያ ንምንታይ ብዛዕባ ናይ ኤርትራ ዝዛረብ? ኣልጀዚራ ንምንታይ ብዛዕባ ናይ ኤርትራ ዝዛረብ? ኤርትራ ውድቲ ሚድያ ኣይኮነን። ዓለም ለኸ ብዙሕ ክቕይር ይኽእል፣ ብዙሕ ከዓ ክፈርስ ይኽእል ማለት እዩ። ስለዚ ንሕና እቲ ክቃለስ ኣለኹ ኢልካ ትሓስብ ተሃሊኻ መጀመርታ ንመን ትቃለስ ኣለኻ ትፈልጥ ኣለካ። ሓርነትካ ኣዊጅካ ትቃለስ ኣለካ ማለት እዩ። ስለዚ ፈሪሖም ወይ ገለ ዘይኮኑ እታ ፅልኢ እያ ዘላ ውሽጦም ንዓይ ኮይኑ ዝርድአኒ ማለት እዩ። ሕጂ ካብታ ፅልኢ ከይተናገፉ ከዓ ኣይኮነን ምስ ትግራዋይ ግጥሚ ክወስዱ ሲ ናይ ትግራይ ደርፊ እውን ምስማዕ ዝገድፍዎ ሰባት ኣለዉ እኮ። ስለዚ እዚኣ ክብል ዘላ ኣነ። የቐንየለይ። የቐንየልና ፊሊ ሓውና። ሓጎስ ከዓ እንቋዕ ደሓን መጻኻ። እንኳዕ ደሓን ጸናሕኩም ክቡራት ኣሕዋት። ትገብሮ ዘለኹም ስራሕ ከዓ ብስም ኤሪፒኤም ዓቢ ምስጋና ይግባኣኩም። እዚ ናይ ኩላትና ስራሕ እዩ። ሰባት እዚኦም ንቅድሚት ሓሊፍኩም ምርሑና ድኸሙ እዮም ዘለና እምበር እቲ ቻነል ኩሉ ናትና እዩ። ስለዚ ንዓና ንነብስና ንሰርሕ፣ ናይ ኩላትና ናይ ሓባር ዝኾነ ስራሕ ንሰርሕ ከም ዘለና ጌርና ክንወስድ ይግባእ። እቶም ህዝቢ ኩላትና ዝግባኣና ሓገዝ ነበርክት። ምክንያቱ ቻነላት ተዘይ ድምፅና ተዘይሰሚዑ ከዓ ዘለና ቃልሲ ክንዕወተሉ ኣሸጋሪ ስለ ዝኾነ ብዝተኻእለ መጠን እቲ ዝግባኣና ክብል ዝደሊ። Good to see you guys. የቐንየልና። ዮኒ፣ ናባኻ ዶ ክነብላ እዛ ሕቶ? ኦኬ፣ ዮኒ ሓወይ፣ ዳርጋ ዝገደፉላ እኳ የብሎምን፣ ግን ሓሳብ ክህብ ስለ ዘለኒ። እቲ ቃልሲ ዮኒ ሓወይ እንታይ መሲልካ? ሰብ መጀመርያ ንነብሱ እዩ ዝቃለስ። እዚ ኩሉ ተኣኪቡ ዘሎ ተቓላሳይ ከዓ መጀመርያ መበገሲኡ ካብ ነብሱ እዩ። ድምር ውህልል ከዓ እዚ ትሪኦ ዘለካ ኮይኑ ማለት እዩ። እዚ ብዝሕና ክንዲ ኮይኑ ማለት እዩ። ንሕና ክንጅምር ከለና ዋላ እቲ ኣቀላልሳና ካብ መጀመርያ ክትርኢ ኣብ እስራኤል ሲ ማስኬራ ገይሮም እዮም ሰላማዊ ሰልፊ ዝወፁ ነይሮም። ብድሕሪኡ ቁሩብ እቲ ፍርሒ እንዳበለ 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 መፅዩ። ኣብ ዘለናዮ ሰዓት ግን እታ ኣዝያ ፈታኒትን እታ እቲ ስርዓት እውን ተሓቢኡላ ዘሎ እታ ፅልኢ ትግራዋይ እያ ማለት እዩ። መጀመርያ ኣብዚ ቃልሲ ዝተፈላለየ ዓይነት ደረጃታት ክህሉ ይኽእል እዩ፣ ብፍላይ ናይ ንቕሓት ማለት እዩ። ዋላ ትርኢኻ እኮ ተቓለስቲ ኮይኖም ገና ኣብቲ ብሬንዎሽ ኮይኖም ዝዓበይዎ እቲ ናይ ትግራይ ተኣሽሙ ገለ ዘገምታ ገለ ትርኢ ኢኻ። እቲ ስርዓት ግን እታ ናይ መወዳእታ ታርጌቱ ንሳ እያ ማለት እዩ። ነዚኣ ኸ ኣብዚ ዘለናዮ ኩነታት ኣብ ሰዓት እዚ ብፍላይ ካብ ኣሕዋትና እዮም ምሕጋዝ ሓሊፉስ ብዙሕ ነገራት ይመፅእ ኣሎ። እቲ ለውጢ ይረኣየካ እዩ ማለት እዩ። ሕጂ እዚ እንታይ ዘድሊ እቲ ስርዓት ዝጥቀመለን ሜላታት ምልላይ ጥራይ እዩ። ነዚኣ ከምታ ረቢ ዝበልካያ ከባድ እያ ኢልዋ፣ ልክዓ ከባድ። ንኣብነት ንሕና ኣብቲ መጀመርያ ኩነታት እዚ ኩናት ዝነበረሉ እዋን ሲ ነቲኣ ደርፊ ክነብላ ከለናስ ቅድሚ እታ ደርፊ ምስራሕና ብዙሕ ነገር ኢና ተዛቲና ማለት እዩ። ስለ ንፈልጦ እቲ ርእሲ ማለት እዩ እንታይ ክመፀና ከም ዝኽእል ገለ ብጣዕሚ ብጣዕሚ ኢና ብዙሕ ተኻቲዕና ማለት እዩ። ግን ቃልሲ እዩ በቃ ክሰዓር ኣለዎ ንሱ። ንሕና እውን እቲ ሕብረተሰብና ዝፈርሆ እቲ ሕብረተሰብና ከም ነውሪ ከም ሓጢኣት ገይሩ ዝቆርፆ ንዑ ክትሰብሮ ክትክእል ኣለካ። እሱ እንተዘይጌርካ ከዓ እቲ ለውጢ ክመፅእ ኣይክእልን እዩ። That's why ካብ ሰዓት እዚ ኣብ ኣዝዩ ፅቡቅ ተስፋታት ምውዳቕ ናይቲ ስርዓት ዘርእየካ እዩ። ምክንያቱ ሲ ቀደም ትግራዋይ ሓወይ እዩ ክትብል ኣይኮነን ሲ ንስኻ ናይ ትግራይ ዘርኢ እንድሕር ሃሊካ ብኡ እውን ትውለድ ትኾንካ በቃ ሕቡን ኤርትራዊ ኢኻ ክትከውን ዘለካ ነታ ትውልድኻ ንኸይትፍለጥ ክሳብ ከምዚ እዩ ከምዚ ፍንፈን ገይርዎ እቲ ስርዓት ማለት እዩ። እዚ ከዓ እቲ ንሱ ዝጥቀመሉ ሜላታት እዩ እምበር ብትውልዲ ተመፂኻ ኩሉ ማ ዘይዋለድ ሰብ የለን። ስለዚ ኣብ ሰዓት እዚ እቲ ቃልሲ ከምዚ ንሪኦ ዘለና ተስፋታት ኣለዎ። እዚኣ ከዓ ተሴራ እያ፣ 60 ሚእታዊት ኣነብላ ተሴራ እያ ማለት እዩ። ካልእ ኣብቲ ናይ ደርፍታት ገለሲ ሮቤል ፅቡቅ ኣምፂ ፊል ይመስለኒ ሲ ናይ ትግራዋይ ኢልካስ ከይገዛእካ ኣይትኸይድን ኢኻ። ንሪኦ ኣለና ያ እቲ ስራሓት ሲ ብፍላይ ኣብዚ ሕጂ ዝስራሕ ዘሎ ስራሓት ዳርጋ 90 ሚእታዊት ናይ ፍቅሪ ናይ ማሕበራዊ ህይወት ናይ ፖለቲካ ሲ ተጋሩ እዮም ዝሰርሕዎ፣ ተጋሩ እዮም ዝሰርሕዎ ዘለዎም። ስለዚ እቲ ምስሉይነት ገለ ይረኣየካ እዩ። ኣብኡ ዝፅወት ታክቲካት ምሻሉ ሓደ ስነ ጥበባውስ ነቲ ክኸስብ ነቲ ክኸስብ ይደሊ። ደገፍትኻ ክትከስር ዲኻ ገለ መለ ከምኡ ዓይነት ርዲት እሞ ኣብዚ ዘለናዮ ሰዓት ማለት እዩ። ኣብዚ እዋን እዚ ሲ ኩነታትና ትሪኦ ኣለኻ። ናብ ኣዝዩ ተኣሽሙ እዩ ዝኸይድ ዘሎ ነው። በቃ ኩሉ ሰብ ኣንፈቱ ጠፊእዎ፣ ብዓዲ ፅቡቅ ነገር ኣይትሰምዕን። ዋላ ኣብዚ ዘለናዮ ስደት እውን ብዙሕ ነገር ንሕና ሲ በቃ ንጎሆ ተሲእኻ ሜድያ ክትከፍት ከለኻስ እንታይ ክሰምዕ ኢልካ ኢኻ ሜድያ ትኸፍት? ክሳብ ከምዚ ደረጃ በፂሕና ሓደ ስነ ጥበብ እሞ ከዓ ኣዝዮም ንፉዓት ፀለውቲ ሰሚዖም ከድምዑ ዝኽእሉ ሲ ተሓቢኦም ክትርኢ ከለኻ ብጣዕሚ ትሓፍር ማለት እዩ። ብጣዕሚ መማዛዘኒ ግዜ ስለ ዝኾነ ብጣዕሚ ትሓፍር ማለት እዩ። ንሕና በታ ዘላትና ንእሽተይ ዓቕሚ ግን ነቲ ህዝቢ እቲ ውሽጥኻ ዝስምዓካ እቲ ህዝቢ ዘለዎ ቃንዛ እኮ ኣባና ዘሎ እዩ። ንሕና ነዚ ቃንዛ ሙዚቃ ሓዊስና ንሰዶ ስላ ዘለና ኢና እምበሪ መዓልታዊ ከም ኣርእስቲ ንዛረበሉ ዘለና ኩናት እዩ። እዚ ግን ንሕና ካልእ ትረፍ ሕልናና ከማን ዓጊቡ ይድቅስ። ተረዲኻ ኣለኻ? በቃ ስለዚ ንእግረ መገዲ እውን ኣብኡ ከለኹ ለበዋ እየ ዝብሎም ዘለኹ። እቲ ግዜ ኣይተወደአን ዘሎ፣ እቲ ጉዕዞ ጀሚሩ እምበር ኣይተወደአን ዘሎ። ስለዚ ርግፀኛ እየ ኩሉ ነገር እዮም ዝሰምዕዎ ኣዝዮም ኣዝዮም ሓያላት ሰባት ማለት እዩ። እዛ እዋን እዚኣ ከዓ መማዛዘኒት እያ። ስቕታ ትርጉም ዝበሃል የብሉን እያ። ሶ ኣነ ዝብል ርድኢት ዘለኒ ዮና ሓወይ። የቐኒልና ዮናስ። ምናልባት ሓውና ሓጎስ ኣብዚኣ ክትምልኣላ ኖ፣ ኖ፣ ኣብዚኣ ሓጎስ ደሓን ብካሊእ መፂ ዘሎ። ኣነ ንእሽተይ ጃምፕን ክገብር። ሓውና ሓጎስ ምናልባሽ ኣብዚ ሼር ክገብራ እሞኒ ኣብዚ ዝመፅእ ዘሎ ቀዳም ኣብ ሻርለት እዚኦም ራብዓይ ግንባር ዝበሃሉ ንመጀመርያ ግዜ ድሕሪ እቲ በስመራ ዘሎ ስርዓት ሓደ ካብቲ መሓውራቱ ዝበሎ ወይ ከዓ ስያሜ ሂብናዮ ኣለና ነቲ ናይ ደገ ሓይሊ ራብዓይ ግንባር ዝበሎ። ሕጂ ኣብ ሕቡራት መንግስታት ኣሜሪካ ኣብ ሻርለት ከዓኒ ንመጀመርያ ግዜ ማለት እዩ ናቶም መደባት የዳልዉ ኣለዉ። ብርጌድ ንሓመዱ ናይ ሻርለት ከዓኒ ነዚ ንምፍሻል ኣብ ስራሕ እዩ ዘሎ። ስለዚ ብዛዕባኡ እዩ ምሳና ዘሎ ሓው ሓጎስ። ካልእ ስፍሕ ዝበለ ቃለ መሕተት ክንገብር ኢና፣ ግን እቲ ጉዳይ ህፁፅነት ስለ ዘለዎ ንዕኡ ዝምልከት ንእሽተይ ሓበሬታ ክህበና ኢና ኣብዚ ዓዲምናዮ ዘለና። ከም ተሓላለፈ ሓበሬታ ንጥቀመላ። ንሓፈሻዊ ግን ምናልባሽ ኣብዚ ፅባሕ ወይ ገለ ካልእ ስፍሕ ዝበለ ቃለ መሕተት ክንገብር ኢና እሞ፣ ሓጎስ ናባኻ፣ እንታይ እዩ ዘሎ እቲ ኩነታት? ከመይ እዩ ዝመስል? ኣብዚ እኒሀለ ንዕለት 17 ዝተዳለወ ኣሎ። ብወገንኩም ዘሎ ምድላዋት እንታይ ኢኹም ትሓቱ ዘለኹም ካብ ካልኦት ኣባላት ብርጌድ ንሓመዱ ካብ ካልኦት ከተማታትን ካልእን? ስለዚ እቲ ሓበሬታ ክትህበና ዕድል ክህበካ ንዓኻ ሓጎስ። ኦኬ፣ ቴንክ ዩ። ማለት ንዕለት 17 ኣብዚ ወርሒ እዚ ብስም ራብዓይ ግንባር ብዝብል እዮም መጀመርያ ኣውፂኦሞ ነይሮም። ሕጂ ግን ዳርጋ ናብ ናይ ፈንቅል ፅምብል ቀይሮም ኣለዉ። ኩሉ ግዜ ዝገብርዎ ካብ ተመክሮና ነገር ስለ ዝኾነ ሓድሽ ኣይኮነን። ግን ብሓፈሽኡ እዚ ሕጂ ጀሚሮም ዘለዉ ወፍሪ ዳርጋ ኣብ 2024 እዚ ራብዓይ ግንባር ዝበሃል ምሕያል፣ ምድልዳል፣ ስጥመት መስርዕ ክህልዎ፣ ሓይሊ ህዝቢ ኤርትራ ኣብ ውሽጢ ክትካእ፣ ውሽጣዊ ዓቕሙ፣ መንነቱ፣ ርእሱን ሃገራውነቱን ዘይክማህ ተወፋይነት፣ ልዑል ንቕሓቱ፣ ስጡም ውዳበ ክህልዎ እዩ ዝብል። ስለዚ እንታይ እዩ ቅድሚ ሕጂ ንዝክሮ ኮይና መብዛሕትኡ ግዜ ብሸፈነ እዩ ዝግበር ነይሩ። ብሸፈነ ዝገብርዎ እንታይ እዩ? መንግስቲ ከም ዘካይዶ፣ ህዝቢ ፈስቲቫል ከም ዘካይዱ፣ ህዝቢ ንመዘናግዒ ኢሎም ዝገብርዎ ነገር ብዝብል ስያሜ ብሓፈሻ ሎሚ ግን ኣግህድ ኣቢሎም ብመንግስቲ ዝተወደበ ብዝለዓለ ብዝጠንከረ መንገዲ ክሰርሕሉ ምዃኖም፣ እዚ ከዓ እዚ ናይ ሻርለት ከዓ ናይ መጀመርያ ኣብዚ ዩናይትድ ስቴትስ ዝግበር ስርሖም ምዃኑ እዮም ዝሕብር ዘለዉ ማለት እዩ። ስለዚ ኣብ ባይታ ዘሎ ምንቅስቃሳቶም ብሓፈሽኡ ውዳበታት ገይሮም ብጣዕሚ እዮም ዝጉስጉስሉ ዘለዉ። ብተኻእለ መጠን ዋላ እቲ መእተዊ ነፃ ክንገብሮ ኢና ኢሎም ብዙሕ ሰብ ክመፁ ከም ዘለዉ ስታይ ይገብሩ ኣለዉ ማለት እዩ። ኣብ ሰለስተ ኣርባዕተ ዝኾኑ ቦታታት ኣይ ቲንክ ፈተነ ገብሩ ከም ዘለዉ፣ እቲ ፕላን ኤ ናትና ከዓ በቲ ዝግባእ መንገዲ ለይትን መዓልትን ይሰርሓሉ ከም ዘሎ፣ ክሳብ ሕጂ ግን ስፐሲፊክ ዝኾነ ቦታ ከም ዘይተረኽቦ ማለት እዩ። እዚ ኮይኑ እቲ ብኦም ዘሎ መንገዲ፣ እቲ ሓፈሻዊ ንሕና ንገብሮ ዘለና ነገር ከዓ እንታይ እዩ? ነቲ መዓልቲ ዝኸውን ሰባት ክንዕድም ድሕር ኮይና፣ እቲ ናይ ኣዳራሽ ምድላዋት ተራሊና ከም ዘለና፣ ኩሉ ናይቲ መግቢ ዝምልከት፣ ነቶም ካብ ርሑቕ ዝመፁ ሰባት ከዓ ዝቕበሉ ጋይሽ ቴሌፎኖም ሬዲ ምስ ገበርና ክንዝርግሖ ኢና። ኩሉ እቲ ነቲ ተዳልዮምሉ ዘለዉ መንገዲ ብዝለዓለ መንገዲ ማለት ዳርጋ ብደቡባዊ ምብራቕ ሰሜን ኣሜሪካ እዮም ሰይሞሞ ዘለዉ እምበር ዳርጋ ካብ ሰሜን ኣሜሪካ ሙሉእ ብሙሉእ ክመፆም ከም ዘለዎም፣ ዝተኻእለ መጠን ዝበዝሐ ቁፅሪ ክመፅእ ከም ዘለዎም እዮም ዝፅዕሩ ዘለዉ። እዚ ከዓ እንታይ እዩ? እቲ ቅድሚ ሕጂ ዘጋጠሞም ፍሽለት ዳግማይ ንክመልስዎ፣ እስኹም ኣይትስዕሩናን ኢኹም ዝብል እንታይ ዝበሃል ህልኽ ሒዝዎም፣ እንደገና እውን እቲ መኽስቦም ኩላትና ስለ ንፈልጦ፣ እቲ ዝረኽቦ ዝነበሩ ገንዘብ ብከቢድ ስለ ዝተሃስዮም፣ እቲ ፖለቲካዊ ስሞም እውን ስለ ዝጠፍአ፣ ነዚ ነገር እዚ ንምምላስ ብመንግስቲ ደረጃ ዋላ ቅድሚ ሕጂ እውን ከምኡ ከካይድ ተነበረ፣ ሕጂ ግን ብግሁድ ብከምኡ መፂኦምና ከም ዘለዉ ፈሊጥና፣ ንሕና ከም ህዝቢ ወይ ንሕና ከዓ ከም ተቃለስቲ ከዓ ክንገብሮ ዝግባኣና ነገር ከ እንታይ ይኹን ዝብል ነገር እዩ ዝዓበየ ነገር ማለት እዩ። ስለዚ ኩላትና ብፍላይ ኣብዚ ደቡባዊ ምብራቕ ናይ ዩናይትድ ስቴትስ ዘለና ሰባት ብዝተኻእለና መጠን ማለት ናብራ ከብድ ይኽእል እዩ፣ ዝተፈላለየ ፕሮግራም ክህልወና ይኽእል እዩ። ግን ካብዚ ጀሚርናዮ ዘለና ቃልሲ ወይ ሕጂ ሒዝናዮ ዘለና ዕላማ ከነዕውት እንድሕር ኮይና ናይ ግድን እዚ መዲቦሞ ዘለዉ ነገር ኣብ ሻርለት ንመጀመርያ ከዓ ስለ ዝኾነ ነቲ ካልኦት እውን ክድግፈና ስለ ዝኽእል ኩሉ ሰብ ዝተኻእለ መጠን ዝገደፈ ገዲፉ ክሕወሰና ክመፅእ ከም ዘለዎ ንምዕዳም እዩ። ብሓፈሽኡ ዕላማ ኢልካ እንተልዒልካ ጅምር ግድፍ ዘይኮነ ዝጀመርካዮ ነገር ክትውዳእ ኣለካ። ድሓር ናትና ከዓ ጀሚርካ ትገድፎ ዓይነት ሽግር እውን የብልና። ሽግርና ሰፊሕ እዩ፣ ዓብዪ እዩ። ኣብ ኤርትራ ዘለዉ ስድራና ጥራሕ ዘይኮኑሲ ንሕና ንባዕልና ኣብዚ ኣብ መግዛእቲ ኢና ንነብር። ብተዘዋዋሪ መንገዲ ወፂና ሰላም ንነብር ኣለና ንኣምን ንኸውን ግን ኣይኮነን። ስለዚ ንቃለሶ ንነብስና ንህዝብና ንሃገርና ኢና ንቃለስ። ብዝተኻእለና መጠን ዝገደፍና ናብዛ ዕለት 17 ወርሒ 2 ትግበር ዘላ ናይ ህግደፍ ዓብዪ ውዳበ ንመጀመርያ እዩ። ኣብዚ ፍናን ተረኺቦም ንቐፃሊ ከቢድ ከሸጉርና ምዃኖም ፈሊጥና ብዝተኻእለና መጠን ኩላትና ክንዓስል ከም ዘለና፣ ሕጂ እውን ኣይትኸውን ክብሎም ከም ዘለና ክንገብር ኣገዳሲ እዩ። ፅቡቅ፣ ሕራይ። እቲ ኔትወርክ ናተይ ድኽም ኢሉ ኣሎ መስለኒ። ሰማዓኒ ኣለኻ? እወ፣ ሰማዓካ ኣለኹ ኣነ፣ ሰማዓካ ኣለኹ። ሕራይ፣ ያ፣ ናይ ብሓቂ ከም ዝበልካዮ ኣገዳሲ እዩ እዚ ኣብ ሻርለት ዝግበር ዘሎ። ምክንያቱ እቲ ስርዓት ክሰዓር እዩ ዘለዎ፣ ሙሉእ ሙሉእ ከዓ ክሰዓር ኣለዎ። እዚ ሕጂ ኣብ ሻርለት ዝገብሮ ከዓኒ ነቲ ክምለሱ ዝሓስብ ዘሎ፣ ብፍላይ ከዓ ራብዓይ ግንባር ተባሂሉ ዘሎ፣ ኩሉ ኣብ ሕቡራት መንግስታት ኣሜሪካ ዘሎ ክኸትት ከም ዘለዎ ኣነ እውን ክፅውዕ ይደሊ። በዚ ኣጋጣሚ ከም ትብሎ ዘለኻ ሓፂር ዝኾነ ግዜ ክኸውን ይኽእል እዩ። ዕለት 17 ካብ ትማሊ ሰሙን እዩ ዝኸውን ዘሎ፣ ቀዳም እዩ ዝኸውን ዘሎ፣ ተዘይተጋግየ ዕለት 17። ያ፣ ዳርጋ ናይ ሰሙን ግዜ እያ ዘለዋ፣ ያ። ናይ ሰሙን ግዜ እዩ ዘሎ። ስለዚ እቲ ከምቲ ኣብ መእተዊ ዝበልክዎ ካልእ ተወሳኺ ዝርርባት ዋላ ፅባሕ ድዩ ገለ ክንገብር ኢና፣ ዝያዳ ሓበሬታን ፅፁይ ተኣሽሙ ንምሃብ። ግን ንኩሉ እቲ ኣብዚ ሕቡራት መንግስታት ኣሜሪካ ዘሎ ክመፅእ ከዘኻኽር ይደሊ። ኣነ እውን መፅየ ክሕወሰኩም ምዃነይ ሕጂ እየ ዝፈልጦ ዘለኹ። እዚ ነገር እዚ ግን ክመፅየ ክሕወሰኩም እየ። ኩላትና ከዓኒ ነዚ ነገር እዚ ከዓኒ ነበርዕኖ እጃምና ክነበርክት ከም ዘለና ከዘኻኽር ጥራይ ዝደሊ ንዝኾነ ሰብ ማለት እዩ። ምክንያቱ እንድሕር ቃልሲ ኮይኑ ትቃለስ ኣለካ። ስለዚ ነፍሲ ወከፍ ሰብ ልክዕ ሓፂር እዩ እዚ ግዜ፣ ግን ከዓኒ ኩሉ ዝገደፍካ ገዲፍካ ከዓ ክግበር ዘለዎ ስለ ዝኾነ ኩሉ ሰብ ክኸይድ ከዘኻኽር ይደሊ። ኣነ ከዓኒ ኣብዚ ኣብ ቅድሚ ህዝቢ ማለት እዩ ክመፅእ ምዃነይ ቃል ክኣቱ ደሊ ማለት እዩ። ስለዚ ክመፅእ፣ will join you guys and then I call everybody ከዓኒ ንክሕወሰና ከዓኒ ፃውዒት የቕርብ ሓጎስ። ስለዚ ተወሳኺ ትብሎ ነገር እንድሕር ኣልዩ፣ ተዘይኮይኑ ግን ስፍሕ ዝበለ ቃለ መሕትት ፅባሕ ክንገብር ኢና። ሕጂ ናብቶም ስነ ጥበባውያን ክንምለስ። Thank you ሄኖክ። ሓንቲ ነገር ክውስኽ ማለት ንኩለን ነተን ኣብ ዩናይትድ ስቴትስ ዘለዋ ጥርናፈ ናይ በርገድ ንሓመዱ ደብዳበ ኣዳሊና ኣለና። እቲ ደብዳበ ከዓ ነቶም መራሕቲ ኣትይዎም ብዝግባእ ዋላ ኣብ ሓፂር ግዜ ተኣኪቦም ድዮም ወይ ኣብ ዘለዎም ጉርቦም ድዮም ነቲ መልእኽቲ ሼር ገይሮም ኣባላቶም ኣባራቲዖም ወይ ስታይ ገይሮም ነዚ ነገር እዚ ክሳተፉ ከም ዘለዎ ማለት ሲ መራሒ ማለት እንታይ ማለት እዩ? ብሓፈሽኡ ነቲ ትመርሖ ሰብ መኣዝን ኣትሒዝካ ኣብቲ ከተድምዓሉ ትኽእል ኩነታት ዝያዳ ደኺመ ከይበልካ ክትሰርሕ እውን ስለ ዘለካ ዝተኻእለ መጠን ነቶም መራሕቲ ዓቢ መልእኽቲ እዩ ዘለኒ። ንኣባላትኩም ጎስጉሱ፣ እዚ ቀሊል ነገር ኣይኮነን። ብዝተኻእለና መጠን ተጠርኒፍና ክንመፅእ ከም ዘለና እቲ ቴሌፎናት ብሓፈሻ ናይቶም ዝቕበሉ ሰባት ክንገብር ኢና። ኩሉ ተዳሊና ስለ ዘለና ብኣና ወገን ፀገም የብሉን ማለት እዩ። ሄኖክ ከዓ ኣብ ዝኾነ መእተዊ እቲ ሾው ክትከፍት ከለኻ ከም መዘኻኸሪ ተጌርካ ከዓ ፅቡቅ እዩ። Thank you። ኖ፣ ክንገብረሉ ኢና፣ ክንጉስጉሰሉ ኢና። እዚ ኣገዳሲ እዩ። ምክንያቱ እቲ ዝግበር ዘሎ ነቲ ስርዓት ገጢምዎ ዘሎ ስዕረት ካልኣይ ዳግማይ ንምምላስ ዝግበር ስለ ዘሎ ንሕና ብሸነኽ ሜድያ እቲ ክንገብሮ ዝግበኣና ጎስጓስ ክንገብር ኢና። ንዓኻትኩም እውን ደጊመ ከምፃኩም እየ። ሓፈሻዊ ሓበሬታ ነቲ ህዝቢ ክትህብዎ፣ ኣብተን ካልኦት ከተማታት እውን እቶም መራሕቲ ናይ ብርጌድ ንሓመዱ ነዚ ከም ቀዳምነታት ወሲዶም ክሰርሕሉ እውን ከዘኻኽር ይደሊ ማለት እዩ። ልዕሊ ኩሉ ከዓ እቲ ደብዳቤ ሰዲድኩሞ ስለ ዘለኹም ኩላትና ግን ዋላ ብሓፂር ግዜ ይኹን ከምዚኦም ዝኣመሰሉ ወሰንቲ ጥምጥማት ክህሉ ከሎ ኩላትና ብዝተኻእለ መጠን ኣብቲ ቦታ ከይድና ክንሳተፍ ከዘኻኽር ይደሊ ማለት እዩ። ኩሉ ግዜ እንታይ እዩ እቲ ቃልሲ ብተግባር ክኸውን ክኽእል ኣለዎ። ናብ ተግባር እዩ ተሰጋጊሩ ዘሎ ኣብ ሰዓት እዚ። ከምኡ ዓይነት ተግባር ኣብ ዝሓተሉ ግዜ ከዓ ነፍሲ ወከፍ ኣብ ተግባር ክሳተፍ ኢና ክነዘኻኽር ንደሊ እሞ የቐንየለይ ሓጎስ። ምክንያቱ ናይዞም ስነ ጥበባውያን ሰዓት ምእንቲ ንኸይወስድ ከም ዝበልክዎ ግን ብድሕሪት ክዘራረብ እየ ምስ ዳንኤል፣ ካልእ ስፍሕ ዝበለ መደብ ክንገብር ኢና። ሕራይ፣ ሕራይ፣ thank you። Thank you። ሕራይ ዶክተር ዮናታን፣ ሰምሃር፣ ከምኡ ከዓ እቶም ስነ ጥበባውያንና እቲ መድረኽ ንዓኹም ክበኩም። ግን ምናልባሽ ምዛ ናይ ዝሓጎስ ዝበላሲ ኣገዳሲት ነጥቢ እውን ስለ ዝኾነት ንስኹም እውን ከም ስነ ጥበባውያን ክትዛረቡላ ፅቡቅ ኮይኑ ይስምዓኒ። ስርዓት ህግደፍ ንመጀመርያ ግዜ እቲ ኣብ ኤርትራ ዘሎ ስርዓት ነዚ ኣብ ደገ ዘሎ ብወግዒ ማለት ሽም ኣጠሚቕዎ ኣይነበረን። ኣንኦፊሻል ዝኾነ ሽም ነይርዎ። ባዕሎም ከዓ ዋልታ ይብሉ፣ ሓፋሽ ይብሉ፣ ባሕሪ ይብሉ፣ ንህቢ ይብሉ፣ ኩሉ ነይሩ። ሕጂ ግን ኣብዘን ዝሓለፋ ቀረባ መዓልታት ወግዓዊት ማዕከን ናቱ ገይሩ ነዚ ኣብ ደገ ዘሎ ሓይሊ ከም ኣካል ወይ ከዓ መሓውር ናይ ስርዓት ከም ዝሪኦ፣ ነቲ ሓይሊ ከዓኒ ራብዓይ ግንባር ኢሉ መንግስቲ ሰይምዎ ኣሎ። ሕጂ እዚ ብወግዒ ኦፊሻሊ እቲ ኣብ ኤርትራ ዘሎ ስርዓት ነዚ ኣብ ደገ ዘሎ ራብዓይ ግንባር ኢሉ ከም ዝሰየሞ ኣብዘን ዝሓለፋ ቁሩብተይ ቅድሚ ሰሙን እዩ ወግዓዊ መግለፂ ኣውፂኡ። ሕጂ እዚ እንታይ እዩ ዘርእየና? ዳግመ ውደባ ጌርካ ነዚ ክሳብ ሕጂ ብብርጌድ ንሓመዱ ተረኺቡ ዘሎ ንዕኡ ንድሕሪት ንምቕልባስ ወይ ከዓኒ ካልኣይ ግዜ ከዓኒ ንኸብሉ ዝመፁ ዘለዎ መስሉ እሞ ኣብዚ ሸነኽ እዚ ሓደ ስለምንታይ እዩ ነዞም ኣብ ደገ ዘለዉ ርኢና ኢና ናይ ዝሓለፈ ዓመት ደም ምፍሳስን ካልእን ካልእን እዩ ነይሩ። ሕጂ ዳግማይ ንኸምኡ ነቶም ኣባላቱን ካልእን ንምድላዋት ዶ ኮይኑ ስምዓኩም? እዚ ራብዓይ ግንባር ኦፊሻሊ ብወግዒ ምባሉ ብርጌድ ንሓመዱ ኸ ነዚ ብኸመይ እዩ ክሪኦ ዘለዎ? እንታይ እዩ ክኸውን ዘለዎ? ምክንያቱ እዛ ሕጂ ናይ ሻርለት ትግበር ዘላ ድሕሪ እቲ ብወግዒ ብርጌድ ኣሜን ራብዓይ ግንባር ኢሉ እቲ ኣብ ኤርትራ ዘሎ ስርዓት ስያመ ምሃብ እዩ እሞ ንእግረ መንድኹም ገለ ክትብሉ ነዞም ንሻርለት ክኸዱ ዘለዎም ከዓኒ ሞራላውን ናይ ምትብባዕን ክትገብሩሎ ማለት እዩ። ኩሉ ሰብ ንሻርለት ንክኸይድ ከዓ ነዞም ኣብ ኣሜሪካ ዘለዉ መልእክቶም ክተተሓላልፉ ማለት እዩ። ስለዚ ብኣሜሪካ ዘሎ ሮቤል ስለ ዝኾንካ ብኣኻ ክንጅምር። ቴንክ ዩ ሄና ሓወይ። እቲ ዝበልካ እዩ። ሕጂ ንምንታይ ዕላማ እዩ ከምኡ ዝገብር ዘሎ እንድሕር ኢልካ ኣነ ድርቅ ኮይኑ ዝርድኣኒ ማለት እዩ። እቲ ዝዓበየ እቲ ናቱ እቲ ዝሓለፈ ዓመታት እቲ ብርጌድ ንሓመዱ ዝበሃል ዝወረዶ ኩሉ ነገር ዕንወታት ሓደ እቲ ስርዓት ህልኸኛ እንድዩ ንኽፋእካ ቀዳማይ ስለ ዝኾነ ሕጂ ዝኾነ ዋጋ እዩ ዝኸፍል። ንህውከት ንዕንወት ዝኾነ ዋጋ ክኸፍል ይኽእል እዩ። ካልእ እቲ ዝዓበየ ከዓ ረብሓታቱ ከዓ ስለ ዝተተንከፈ ግን እቲ ዝዓበየ ኣነ ዝጥምቶ ማለት እዩ ዕላማ ናይቲ ስርዓት ማለት እዩ። እቲ ስርዓት ኣብ ፅልእናትና እዩ ዝነብር። ኣብቲ ናይቲ ኤርትራዊ ደይምስምማዕ ኣብቲ ናይቲ ኤርትራዊ ፅልኢ እዩ ፓወር ዝረክብ። ቀፃሊ ከዓ ኣብኡ ክነብር ዝኽእል። እንድሕር ኣብ ፍቅሪ ኣለና እንድሕር ተሰማሚዕና ዕምርኡ ከም ድሓፅር ይፈልጥ እዩ። ምክንያቱ ኩሉ ኣብቲ ዝድግፍ ዘሎስ እፈልጥ እዩ ብምንታይ ይድግፍ ኣሎ ንዕኡ እዩ ዝምልከት። ግን እቲ ዘሎ ሃዋህው ኣብቲ ዓድስ ዝሰማማዓሉ ምስ ኩልና ዝሰማማዓሉ ነገር እዩ። ሕጂ ዘሰማምዕ ነገር ዓቢ ነገር እዩ ዘለና። ሕጂ እንድሕር ኣብቲ ማሕበራዊ ህይወት ይኹን ወይ ኣብቲ ንነብሮ ዘለና ስደት ከዓ ብሰላም ንነብር ሃሊና ናብ ምርድዳእ ክንመፅእ ኢና ማለት እዩ። ሕጂ እታ ቀዳመይቲ ነቲ ኣብ መንጎና ምርድዳእ ንኸይፍጠር ዝገብሮ ነገራት እንታይ እዩ? እቲ ዝኾነ ምኽንያት እንዳፈጠርካ ህውከት ምፍጣር እዩ ኣብ መንጎ እቲ ኤርትራ። ኣብ ዝኾነ ከተማ ሕጂ ግበሩ ራብዓይ ግንባር ኣጆኽ ገለ ክብል ከሎ እንታይ ማለት እዩ? ይፈልጥ እዩ እቲ ብርጌድ ንሓመዱ መፂኡ ክበኣስ ምዃኑ። መፂኡ ከዓ ኣባል ናይቲ ኤምባሲ ይኮነን ኣብኡ ዘሎ። ኣብ ሓደ ከተማ ዝቕመጡ ኤርትራውያን ንነዊሕ ዓመት ኣብ ሓደ ከተማ ክቕመጡ ዝፀንሑ ንዕኦም ንኸፋግኦም ንዕኦም ኣብ ሽግር ኣብ ደም ንኸእትዎም እሞ ፅልኢ ፈጢሩ ከዓ እሱ ኣብቲ ነቓዕ ሓይሊ ንኽረክብ እዩ ዘዳልዎ። እቲ ወላ ሓንቲ ካልእ ክስታይ የብሉን። ርዱእ ነገር እዩ። ምክንያቱ እንድሕር ኣረሳሲኑ ናብኡ ዝሰዶም ሃልዩ እቲ ሓደ ከዓ ኣብኡ ዝቕመጥ ኣሎ። ክልተ ኣሕዋት እኮ ኣለዉ፣ እቲ ሓደ ዝድግፍ እቲ ሓደ ዝቃወም። ነዞም ክልተ ኣሕዋሲ ንኽበኣሱ እዩ መድረኽ ዝኸፍተሎም። ሕጂ እዚ ዕላማ እዩ ነቲ ፅልኢ ሞር ኣብቲ ሕብረተሰብ ሞር እንዳዓበየ ክኸይድ እሞ ሽዑ ካብ ፖለቲካዊ ሓሳብ ሓሊፉስ ናብ ፐርሰናል ንኽኣቱ ማለት እዩ። ስለዚ እሱ ከዓ እቲ ዝደልዮ ከዓ እሱ እዩ ማለት እዩ። ሕጂ በዚ ኣጋጣሚ ኣነ ክብሎ ዝደሊ ነቶም ነቲ ስርዓት ንድግፍ ኢና ዝብሉ እንድሕር ናይ ብሓቂ ትድግፍ ኮንካ መጀመርያ ንህዝብኻ ኢኻ ትድግፍ፣ መጀመርያ ንሃገርካ ኢኻ ትድግፍ። እንድሕር ሓልዮት ሃሊካ ኮይኑሲ ህዝብኻ ኣብ ኤርትራ ዘሎ ህዝብና እዩ። እሱ ከም ስለ ዝተጨኮነ እሱ ቀዳምነታት እቲ እሱ ኣብኡ ዝወርድ ዘሎ ኣደራዕ ስለ ዘቐንዝወና ዘሎ ኢና ኣብዚ ኮይና ንሕና ንሓምም ዘለና ዋጋ ንኸፍል ዘለና። ሕጂ እሱ ከዓ እንድሕር ከምኡ ኮይኑስ ኣብ ኤርትራ ዘሎ ህዝቢ እንድሕር ደይጠዓሞ ሃልዩስ ሓደ ደጋፋይ ከይዱ ንወርሒ ኢሉ ክዛወር ከይዱ እንድሕር ኣብ ሰሙን ሃዲሙ ድምለስ ሃልዩስ እንታይ ኮይኑ ሰሙን ከማን ክፅመም ኣይከኣልን ኣብታ ዓዲ ንክነብር። ቆልዓ ሒዙ ከይዱ ሲ ልጅ የለ ማይ የለ ወደይ ከይሓመኒ ኢሉ እንድሕር ዳ ሃዲሙ ድምለስ ኮይኑ ኣየር ትኬቱ ካንስል ገይሩ ሲ ነቲ መዋእሉ ኣብኡ ዘሎ ህዝቢ ኸ፣ ነቲ መዋእሉ ኣብ ጉድጓድ ዘሎ ህዝቢ ኸ እንድሕር ድሓሊ ኮይኑ እሱ እዩ። ሕጂ እቲ ስርዓት ሲ ወላ ሓንቲ ሓልዮት የብሉ። ንፍቶ ንፅላእ ተቃዋማይ ይኩን ደጋፋይ ይኩን ብማዕረ ወለድና ርገፁ ኣለዉ፣ ብማዕረ ሃገርና ትጠፍእ ኣላ፣ ብማዕረ ኩሉ ሕብረተሰብና እዩ ዝጠፍእ ዘሎ። ሓለፋ ድበሃል የለን። ኣነ ደላይ ፍትሒ ኮይነ እሱ ደጋፊ ኮይኑ ሓለፋ ድበሃል የብልና። ብማዕረ ኢና ንርገፅ። እታ ሃገርካ ብማዕረ እያ ትጠፍእ ዘላ። ኣቦይን ኣቡን ኣደይን ኣዲኡን ከዓ ብማዕረ እዮም ዝነብዑን ድሓስቦምን ዘሎ። ስለዚ እቶም ነቲ ስርዓት ብርድኢት ይኹን ብዘይርድኢት ንዑ ኣብቲ ናቱ ኣጀንዳ ኣትዮም ምስ ተሓዎም ኣብ ደምነት ዝኣትዉ ዘለዉ ክልተ ግዜ ንኽሓስቡ እየ ንሕልንኦም ሰሚዖም ሲ እንታይ ንገብር ኣለና ንኽብሉ እየ ምሕፅንታ ዘቕርብ። እቲ ዝተረፈ ከዓ በዓል ዮኒ በዓል ፊልም ኣለዎ። ፅቡቅ። Thank you ሮቢ። ፊሊ ወይ ዮኒ? ያ ዳርጋ ሮቢ ካ ወዲእዋ እንዲ ኩላ። ንሲ በቃ እቲ ሓቂ እዚ ስርዓት እዚ ብዛዕባ መንእሰይ ኤርትራ ይሓምምን እዩ፣ ብዛዕባ ህዝቢ ኤርትራ እውን ይሓምምን እዩ። ስለዚ ከምዚ ዘይስንኻስ እንታይ ይበሃል? ሑፃ ቆጥመሉ ዝበሃል ከምኡ እዩ። መጀመርታ እዚ እንታይ እዩ ዝረብሕ እዚ ስርዓት? ኣብ ኤውሮፓ ስለ ዝሳዕሳዕኻስ ትወሓስ ሃገር ድያ ዘላ ኮይና? ኣብ ኤውሮፓ ስለ ማልያ ዝገበርካስ ትወሓስ ካርታ ድያ ዘላ ኮይና? ኣብ ካሊፎርኒያ ከይድካ ሳዕሲዕካስ ነየናይ ካርታ ኢኻ ውሒስካ ወይ ድማ ነየናይ ዶብ ኢኻ ውሒስካ? ነየናይ ጭቁን ህዝቢ ኢኻ ኣድሒንካ? ግን እንታይ ብዛዕባ እዚ ክልተ መንእሰይ ኣይሓስብን። ብሓፈሻ ከዓ ብዛዕባ እቲ ህዝቢ ማለት እዩ። ብሓንሳብ ኣሰዲድዎ ካብቲ ሃገር ኣብ ደገ ኮይኑ ከዓ ክፃላእ ኣለዎ ናይ ግድን። ስለዚ ኣብ ደገ ምስ ወፀ እውን ደድሕሪኡ መፂኡ ክሳብ መስዋእቲ ዝበፅሕ ዋጋ ከም ዝኸፍል ዝገብሮ ኣሎ ማለት እዩ። ኣብኣ ከዓ ተዓቂቡ ክኸይድ ኣሎ። ሕጂ በዚ ድማ በታ መጨረሻ ትመፅእ እንታይ በቃ ሓልዮት ናይ ህዝቢ ኤርትራ ከም ዘይብሉ እዚ መንግስቲ እዚ ግደፉ ከም በሎ በቃ ካብ ሳዕስዒት ይትረፈኩም ህዝበይ፣ ዋላ ሓንቲ ካብ ሳዕስዒት ዝቦኽረና ነገር የለን እሞኒ ይትረፈኩም ዘይብሎም ኣይኮነን። ንሱ ኣይኮነን እቲ ረብሓ። ከመይ ጌርካ እዚ ክልተ ህዝቢ ተዳቕቆ? ዋላ ነቲ ሃገር ገዲፍካ ምስ ወፀሲ በቃ ዋላ ኣብቲ ዘለዎስ ከየቐሰንካስ በቃ ከመይ ጌርካ ተብርሶ እዩ እቲ ሓሳባት። እዚ ከዓ ካብ ፀላኢ ዝመፅእ ሓሳባት እዩ። ነዚ ግን ክንቅሐሉ ዘለዎ ብዝያዳ ማለት እዩ እቶም ደገፍቲ ስርዓት፣ ናይ ስርዓት ደገፍቲ ዘለዉ ሰባት ኮፍ ኢልካ ምስ ነብስኻ ምዝርራብ ፅቡቅ እዩ። ብዙሓት ትርኢ ኢኻ ሕጂ ህልኽ ኣሎ። መብዛሕትኦም ዝድግፉ እዮም ህልኽ እዩ። ከምዚ ኣነ ዶ ስረ ይፈትሕ ዝዓይነቱ፣ ኣነ ዶ ካልኣይ ግዜ ናብዚኦም ክሕወስ ዝዓይነቱ ትርኢ ኢኻ። ገለ ገለ ከዓ ከምዚ ትግራይ ኢልኩም ንስኹም ብኸምኡ ኢና ርሒቕናልኩም ገለ ከዓ ዝብሉ ከዓ ኣይሰኣኑን ማለት እዩ። ሕጂ ንሕና ትግራይ ስለ ዝበልኩ እንድሕር ደኣ ትኹሪ ኮይንካ ጌጋ እዩ ብመሰረቱ። ናኮ ህዝቢ ትግራይ ይውፅዕ ኣሎ። ፅባሕ ንግሆ እንድሕር ደኣ ህዝቢ ሶማል ተወፂዑ እውን ህዝቢ ሶማል ይውፅዕ ኣሎ ክንብል ኢና። ዝተዓመፀ ሰብ ኢና ማለት እዩ። ስለዚ እታ ምክንያት ብፍላይ ዝጥቀሙላ ናብዛ ህዝቢ ትግራይ ከድኩም ትብል ነገር እንተገዲፎማ ናይ ብሓቂ ብህዝቢ ኤርትራ ዝሓስቡ ተኮይኖም ነዚ ስርዓት ክንኣልዮ ሲ ብጣዕሚ ዝቐለለ እዩ። ብሓንሳብ ተንኸውን ነርና ዋላ ንሶም ካብ ዕላምኦም ፅኑዓት እዮም። ዋጋ ክፍሉ እዮም ትሪኢ። ሕጂ እቲ ንሶም ዝኸፍልዎ ዋጋን ንሕና ንኸፍሎ ዋጋን ኣብ ሓደ ተዝኸውን ነይሩ ሲ እዚ ስርዓት ናይ ክንደይ መዓልቲ ዕድል ወይ ድማ መዓልታት ዕምሪ ጥራሕ ምሃሎ ኢልካ ትሓስብ ኢኻ ማለት እዩ። ሕጂ ንሕና ከም ሸየጥቲ ሃገር ኣይኮናን፣ ሃገር እውን ክትሸጥ ኣይትኽእልን እያ። ምሳና ይደማመፁ፣ ኮፍ ኢልናስ ንረዳዳእ፣ ኮፍ ንበል እሞ ብሓንቲ ጣውላስ እንታይ ድሌትኩም እንታይ ድሌትና ከዓ ይስምዑና። ንሕና ሰላም ኢና ንደሊ ዘለና። ምስ ትግራይ ይኹን ምስ ኬንያ ይኹን ምስ ጅቡቲ ይኹን ምስ የመን ይኹን ሰላም ንደሊ። ስደት ፀሊእናዮ፣ ዓድና ንምለስ፣ ስድራና ናፊቕና፣ መተዓቢትና ናፊቕና፣ ሃገርና ናፊቕና፣ ሞትን ሕሰምን ይኣኽለና። ካብ ትግራዋይ ዝቐርብ ሓቕም ከዓ የብልናን ማለት እዩ። ስለዚ እዚኣ ከም ኣርእስቲ ወይ ድማ ከም መፈላለይት ተጠቂምካ ናብቲ ዓማፂ ምውጋን ጌጋ እያ ብጣዕሚ። ምክንያቱ ኣብ ሓደ ሃገር ኣይትኹን እኮኒ ዋላ ከም ጎረባብትስ ፍቅሪ ጌርካ ክትነብር እውን እዮም ዘይድግፍዎ። በቃ ክጠፍኡ ኣለዎም፣ ከምዚ ክኾኑ ኣለዎም ኢኻ ትሰምዕ ማለት እዩ። ስለዚ ኣነ ልቦና ይሃቦም። ሕጂ እውን ከይቀፀለ እዚ ጉዳይ ኣብዚኣ ናይ ሻርሎት ኢኹም ዝበልኩማ እዛ ዓዲ ሓቂ ሻርሎት ኣብኣ ዝኸዱ ደገፍቲ እውን ዋጋ ምኽፋል ዋጋ ክኸፍሉ እዮም። ንሕና እውን ዋጋ ክንከፍል ኢና። ግን ኣብ ምንታይ ትፍልይ? ኣብ ቅዱስ ዕላማ ዋጋ ክትከፍልን ንሓደ ወዲ 80 ዓመት ቆንቂኑ ፅባሕ ዝመውት ሰብኣይ ዋጋ ክትከፍልን ከለካ እዩ። ሕጂ እቲ ሓላል ናትና እዩ። ተኽኢሎም ምሳና ይኹን ኣይከኣሉን ግን እግርኻን ኢድካን ሒዝካ ኮፍ ምባል እውን ዝበለፀ እዩ ማለት እዩ። የቐንየለይ። ናይ ብሓቂ ኣገዳሲ ዝኾነ ነጥቢ ኣልዒልካ ፀኒሕካ ፊሊ። እቲ ነጥቢ ከዓ እንታይ እዩ? ንዕኦምሲ እንታይ እዩ ዝጎድሎም እንተዘይከይዶም እንተዘይተሳቲፎም? ሮቢ እውን ተናኺፍካዮ ነርካ ነቲ ነጥቢ። ኣብዚ ዝበሃል ዘሎ ዳንኬራታት ኣብቲ ዝግበርሲ ነቲ ኣብ ብርጌድ ንሓመዱ ዘሎ ኣብ ደንበ ፍትሒ ዘሎ መንእሰይ ነቲ ህዝቢ ንዑ እዚ ዝግበር ዳንኬራታት ጎዳኢ ቁስሉ እዩ። ኩሉ ግዜ ሲ እቲ ዝገብርዎ ፈኸራታት እትኡ ዝግበር ናይ ፅልኢ ጎስጓስ እዚ ሄት ስፒች ዝበሃል እትኡ ዝትፋእ መርዝታት ነቲ ተወፂዑ ዘሎ ህዝቢ ነቲ ተሰዲዱ ዘሎ ህዝቢ ቁስሉ ዝጎድእ ነቲ ንሕና 10 ግዜ ንዛረቦ ዘለና ተበዲልና ከም ህዝቢ ንሳቐ ኣለና ንብሎ ዘረባታት ቃንዛታት ንዑ ዘሽካዕልል። ሕጂ ንኸሽካዕልሉ እኳ እዮም ድእከቡ ዘለዉ። ልክዕ ከምዚ ኣብ ጎረቤትካ ሓዘን እንተሎሲ ጓይላ ኣይትተክልን ኢኻ ዋላ መርዓ ሃሊካ ዋላ ውራይ ሃሊካ። ምክንያቱ ክብረት እውን ትሕልወሉ ኢኻ። እንዳነብዐ ጎረቤተይ ወይ ሓወይ ኣነ ከመይ ገይረ ጓይላ ይገብር ዳንኬራ ይገብር ገለ እዩ እቲ ልቦና እቲ ዘዕበየና ልቦና ናይቲ ሕብረተሰብና። ሕጂ እቲ ፀገም ዝኸውን ዘሎ ከዓ እዚ እዩ። ንሕና ሲ ኣካል ዝሃገር ኣካል እዚ ህዝቢ ኢና፣ ጓኖት ኣይኮናን። ነዞም ክንከይድ ኢና ዳንኬራ ክንገብር ኢና ፈንጠዝያ ክንገብር ኢና ዝብሉ ዘለዉ እኮ። ሕጂ ካብዚ ናይ ዝሓለፈ ፌስቲቫላት ናይ ብርጌድ ንሓመዱ ዝተዓዘብናዮ ነገር እንተነይሩ ብፍላይ ኣብዛ ዝሓለፈት ክረምቲ ከዓ እቲ ስርዓት ክሳብ ክንደይ ካብቲ መንግስትነት ዝበሃል ተራ በኺሩ ከም ዘሎ ክበርሃልና ክኢሉ። ምክንያቱ እንታይ ተስተባህሉ ትኽእሉ መስለኩም? ኣብ ኩለንተን ሃገራት ካብ ሆላንድ ጀሚርካ ሆላንድ ወላ ጀርመን ድሓር ክሳብ እስራኤል ዕግርግር ክለዓል ከሎ እቶም ክልተ ጉጅለታት ኣብኡ መፂኦም ደም ክፋሰሱ ከለዉ እቲ መንግስቲ እቶም ፖሊስ እንታይ እዮም ዝገብሩ? ኣብቲ ቦታ ከይዶም ይዓፅዎ ነቲ ዝግበር ኣብኡ ዳንኬራ ወይ ነቲ ፅምብል። ምክንያቱ ሓላፍነቱ ወስዱ ሰብ ክጠፍእ ደም ክፈስስ ክርእዩ ስለ ዘይደልዩ። መንግስትስ ከምኡ እዩ ዝገብር፣ ሓልዮት ኣለዎ። ጓይላ ካብ ህይወት ወዲ ሰብ ኣይዓብን እዩ። ሓደ ወላ ሓደ መንእሰይ ደጋፊ ይኹን ተቃዋሚ ይኹን ክፍጋእ ደሙ ክፈስስ ነቲ መንግስቲ እስራኤል የሕምሞ፣ ነቲ ናይ ኤርትራ ቆንስል ዶ ኤምባሲ ኸ ኣጆኹም እንዳበለ ነዳዲ ይህቦ ነቲ ነገር ነቲ ግርጭት። ከምዚ ክበሃል ዝፀንሐ ኸዓ ሓንሳብ ዋልታ፣ ሓንሳብ ራብዓይ ግንባር፣ ሓንሳብ ገለ ክንደይ ሽም ክንብሎ እሞ ሽም እንዳቀያየርካ ማልያ እንዳሃብካ ሓደ ዓይነት ክዳን ከዲንካ ልክዕ ከም ሰራዊት ፎርሳ እንዳበልካ ተእትዎም ናብቲ በቃ ናብቲ ሓዊ ማለት እዩ። ሕጂ ንምንታይ ኢላ ነቶም ብርጌድ ንሓመዱ ኣይትኺዱ ደይትብልዎም ዝብሉ እውን ክህሉ እንዲዮም ዘረባና ክሰምዑ ከለዉ ንብል ኣለና። እሶም ዝተቐንዘዉ መንእሰያት ዝተቐንዘወ ቃንዛ ናይ ወለዶም ቃንዛ ናይ ኣሕዋቶም ኣሕሚምዎም ፕሮተስት ዝገብሩ ዘለዉ ዝእድሙ ዘለዉ እዮም። ንዕኦም ፕሪቪሌጅ ኣይኮነን። ንሶም እኮ ንእሱ ብቁፅሪ ክትርእዮ ከለኻ እቲ ኣብ ብርጌድ ንሓመዱ ዘሎ መንእሰይ እሱ ይበዝሕ ብዕድመ ከም መንእሰይ ከምቲ ክስዕስዕ ትፅበዮ ከምቲ ክሕጎስ ዳንኬራ ክገብር ትፅበዮ እዚ እሱ እዩ። ኩሉ ግን ተሓሪሙ ኣብ 20ታት ዘሎ መንእሰይ እኮ እዩ። 20ታት ተበፅሐስ ኣብቲ መጀመርያ 30ታት ዘሎ መንእሰይ ዝበዝሐ እቲ ማጆሪቲ። እዚ እንዲ ደኣ እሞ ክስዕስዕ ዳንኬራ ክገብር ክሕጎስ ክሰቲ ዝግብኦ ነይሩ፣ ዕድሚኡ እኮ እዩ ነይሩ። እዚ ተሓሲምዎ ንዕኡ ፀይሙ ካብቲ ኩሉ ሓጎሳት ናይ ህይወት ብዛዕባ ቃንዛ ናይ ኣብ ዓዲ ዝገደፎም ስድራ ቤቱ፣ ኣብ ማእሰርቲ ዝገደፎም ኣሕዋቱ፣ ኣብ መገዲ፣ ኣብ ባሕሪ፣ ኣብ ምድረ በዳ ዝኸሰሮም መማፅእቱ እንዳቐንዘዎ ንስለ ለውጢ ንስለ ሰላም ብሕጂ ደም ከይፈስስ ምስ ጎረባብቲ ሃገራት ሰላም እንዳፀውዖ ከሎ እቶም ዓበይቲ ዝበሃሉ ከዓ፣ ከምኡ እቶም ዘይግድሾም ከዓ ዋላ መንእሰያት እውን ኣለዎም ድዮም እቶም ዘይግድሶም ከዓ፣ ኣብዚ ናይ ኣሽካዕላል ጓይላታት ክሳተፉ ክትከይድ ከለካ ከብድኻ ይቐርፅ። እቲ ናይ ብሓቂ እታ ቀዲመ ዝበልክዋ ነጥቢ ከዓ እቲ ስርዓት ካብ መንግስትነት ክሳብ ክንደይ ከም ዝበኾረ ዘረጋግፅ ነጥቢ ኣብቲ ዝሓለፈ ክረምቲ ርኢና። ኣጆኹም ፎርሳ እንዳበለ ክእትዎ እንከሎ እዛ ናይ ለንቅና ከዓ ኣብ ወግዓዊ ሚድያ እዛ ሄኖክ ክገልፃ ዝፀንሐ መግለፂት ብወግዒ ራብዓይ ግንባር ዝብል ሽም ሂቡ። እንታይ ማለት እዩ ራብዓይ ግንባር? ኣበይ ግንባር እኮ ኣብ ዶብ ናይ ሓንቲ ሃገር ዘሎ ምስ ሓደ መንግስቲ ሙሉእ ምስ ሓደ ሰራዊት ሙሉእ ትራፀመሉ ናይ ሓደ ክፍለ ሰራዊት ከማ እንደይኮነሲ ግንባር በቃ ከምዚ ክፍለ ሰራዊታት ዝራፀማሉ ዓሰርተታት ኣሽሓት ሰራዊት ዝጋጠመሉ መዓደም ድፈሰሉ ቦታ ማለት እኮ እዩ። ሕጂ እዚ ከዓ ግንባር እዩ ክብሎ ከሎ እንታይ እዩ ዝብል ዘሎ? ይባርኾ እዩ ዘሎ ነቲ ኩናት። በቃ እቲ ትገብርዎ መስዋእቲ ከዓ ሲ ቅዱስ መስዋእቲ ሓላል እዩ፣ ንስኹምቲ ስዋኣት ኢኹም እዩ ዝብሎም ዘሎ። ሕጂ ኣብ ኩሉ እቲ ናቶም ሚድያታት እንተኸድካ ዋላ እቲ ሶሻል ሚድያ ኣብ ቲክቶክ ዲብ ትገለ ዝብሎ በቃ ንስለ ሃገር ሲ ክገብርዎ ዘለዎም ምብጃው ምስዋእ ምዃኑ እዩ ዝርድኦም ዘሎ። እዚ ኣብ ሻርለት ምኻድ ሕጂ ፌስቲቫል ምግባር ኣብኡ በትሪ ሒዝካ ምኻድ፣ ኣብኡ ካራ ሒዝካ ምኻድ፣ ኣብኡ ጥርሙስ ሒዝካ ምኻድ ንዕኦም ጅግንነት ንስለ ሃገር ንስለ ስዋኣት ኢሎም ዝገብርዎ ዘለዉ ከምኡ ድመስሎም ብዙሓት ዓያሽ ኣለዉ። ሕጂ ንሕና ከዓ ደጋጊምና ክንብሎም ንኽእል ንደሊ ነገር ከዓ እዚ ዓንዚርኩም ስለ ዘለኹም ደንዚዝኩም ስለ ዘለኹም ልክዕ ከምዚ ኣብ ስኽራን ዘሎ ሰብ ዘይርድኦ በቃ ተዓንዚርኩም ዚ ትጠፍኡ ኢኹም ዘለኹም። ንረብሓኹም ደይኮነ ፅባሕ ንጎ ኣብ ዘጣዓሰኩም እንታይ እዩ ክጎድለኩም? ናብ ከምዚ ዓይነት ዳንኬራታት ከይድካሲ እንታይ እዩ ክተርፈካ? ንሓደ ደጋፊ መንግስቲ እኮ እዚ ብርጌድ ንሓመዱ ዝበሃል ወይ እቲ ካልእ ኣብ ፍትሒ ዘሎ መንእሰይ፣ ሰላማዊ ህይወቱ ካብ ምምራሕ እኮ ይከልክሎን። ከምቲ እሶም ዝብልዎ ንኣብነት ንሕናስ ናይ ባህላዊ ንጥፈታት ንክንገብር ንምንታይ ይኽልክሉና? ግን ናይ ብሓቂ ናይ ባህላዊ ንጥፈታት ድዩ ዝግበር ኣብቲ ፌስቲቫላት? ዋላ ሓደ ፅልኢ ዘይብሉ ፈኸራ ዘይብሉ ነዚ ፍትሒ ዝፅውዕ ዘሎ መንእሰይ ዘይፃረፍ ዘየላግፅ ናይ ባህሊ ህዝቢ ትግርኛ ናይ ህዝቢ ትግረ ናይ ህዝቢ ዓፋር ከምኡ ጌርካ ሳዕሲዕካ ተፃዊትካ ተሓቋቂፍካ ዲኻ ትኸይድ? ከምኡ እንተዝኾን ደኣ ነቲ ደላይ ፍትሒ ዘይእትዎ ኣብቲ ኣዳራሻቶም ኩልና ንፈልጥ ኢና እቶም ኤርትራውያን ነቶም ናይ ወፃኢ ሚድያ ምናልባት ከምኡ ኢሎም ከደናግርዎም ይፍትኑ ኮነ ወይ ነቶም መንግስታት ንሕና ባህላዊ ፌስቲቫል ክንገብር ንፍትን ኣለና እሞ እዚኦም ከዓ ግብረ ሽበራውያን ስለ ዝኾኑ ይዕንቅፉና ኣለዉ። ፀላእቲ ናይ ባህልና፣ ካብ ጎረቤት ሃገር ዝመፁ እዮም ከዓ ንዓና ዝመስሉ ገለ ግን ደቂ ሃገርና ኣይኮኑን ገለ ኢሎም ከዕሽዎም ክፍትኑ ንርኢ ኢና። ግን ብሓቂ ግን እቶም ኤርትራውያን ግን ኩልና ንፈልጥ ኢና። እቶም ደገፍቲ ይፈልጡ፣ እቶም ኣብ ደንበ ፍትሒ ዘለና ከዓ ንፈልጥ ከምኡ ከም ዘይኮነ። እቲ ዝገብርዎ ዘሎ ከምኡ እንተዝኸውን ከዓ ራብዓይ ግንባር ኢሎም ኣይምሰመይዎን። ድሕር ናይ ባህሊ ናይ ፀወታ ናይ ፍቕሪ እንተዝኸውን ከመይ ጌርካ ኣካል ናይ ግንባር ትኸውን? ከመይ ጌርካ ናይ ሚሊታሪ ክዳን ተኸዲንካ ትኸይድ? ከመይ ጌርካ ጭርሖ እንዳጨራሕካ ትኸይድ? ስለዚ ሲ፣ ልቦና ክገብሩ ካብ ዘይተደለየ ደም ምፍሳስ ንኽግትኡ እቲ ፃውዒተይ ከቕርብ ይደሊ። ምናልባት ሓውና ክብሮም ርእሶም ወዲ ርእሶም እውን ተሓዊሱና ኣሎ። እንኳዕ ደሓን መጻኻ ክብለካ ይፈቱ። መጀመርያ ካብዚኣ ቀፂልኻ ንሓፍትና ሰምሃሩ ናብዚኣ ምናልባት ገለ ክትምልእልና እንተትኽእል ፅቡቕ ነይሩ። ዮኒ ኣለኻ ዲኻ? ስለ ጠፊእኻ ዝፀናሕካ እየ ስቕ ኢለካ። ደሓን ድሕሪ ሰምሃር ክትውስኸልና ኢኻ ስኻ። ናብ ሰምሃር እሞ ክንከይድ ድሕሪ ሰምሃር ትውስኸልና። ያ ኩሉ ኢሎሞ ረቢ ቢሊ ብዝግባእ ኣሚጦሞ እዮም። እንታይ እዩ እቲ ስርዓት ኣብ ምንታይ እዩ ነይሩ? ንሕና ንኹን ኤርትራ ትኹን ህዝባ ይኹን ተፋሲሱ፣ ተሰዲድና ጠፊእና ፀኒትና ብዙሕ ዘገድሶ ከም ዘይኮነ ንልዕሊ 50 ዓመት ዝረኣናዮ ነገር እዩ። 30 ከማን ኣይኮንኩን ክብል 50 ናይ ስልጣኑ ናይ ምንዋሕ ዕምሪ ናይ ኮረሹ ዘይኮይኑ ናትና ናይ ደሓና ጉዳይ ዘገድሶ ከም ዘይኮነ ኦልሬዲ ዓለም ሙሉእ ትምስክሮ ነገር እዩ። ስለዚ እዚ ዝኾነ ይኹን ኤርትራዊ ክሰማማዓሉ ዝኽእል ነገር እዩ። ጥራሕ እንታይ እዩ ሕጂ እቲ ኣብ ምልክት ሕቶ ዘእትወና ዘሎ ከምዚ ፊልድ ክብሎ ዝፀንሐ ሓደ ዝኾነ ይኹን ኤርትራዊ ተሰዲዱ ብዙሕ ዋጋ ከፊሉ ካብ ዓዱ ነዊሕ ቦታ ነዊሕ ርሕቀት ተሰዲዱ መፂኡ፣ ንምንታይ ተሰዲዱ ይፈልጥ እዩ፣ ምክንያት መሰደዲኡ ይፈልጥ እዩ። ስለዚ ክኢሉ ሓቂ ይዛረብ እዩ እቲ መጎት ናትና። ክኢሉ ምስ ነብሱ ይተዓረቕ፣ ምስ ሕልንኡ ይተዓረቕ፣ ሓቂ ይዛረብ። እታ ዘላ ኣዲኡ ሓሲምዋ ከም ዘሎ፣ ዓዱ ተረሚሳ ከም ዘላ፣ መስሓቕ ሸራፋት ኮይና ከም ዘላ፣ ህግደፍ ኣፍቂድሎም ዝኣተዉ ብሎገራት ዝዛረብዎ ዘለዉ ንኩላትናስ ኣድሚና ኣሎ ሓቂ ውሽጥና። ምክንያቱ ዓድና ስለ ንፈቱ፣ ኣዴና ስለ ንፈቱ ንሕና ዓድኻ ከምኡ ኢላ ተረሚሳ፣ ወፃእተኛታት ከምኡ ኢሎም ከባጭውላ ከለዉ ክትሰምዕ ከለካ ካብኡ ዝኸፍእ ነገር የለን። ሓንቲ ብፀጋታት፣ ብኣቀማምጣ፣ ብጂኦግራፊ፣ ብኩሉ ዝሃብተመት ሃገር ከላትካ ማለት እዩ። ስለዚ እዚ ስርዓት እዚ ንዳሕና ከም ዘይተበገሰ ንግህኡ ኣርእዩና እዩ። ካብታ ሀይ ኢሉ ክጅምር እንከሎ ጀሚሩ ኣብ ምቕፃል፣ ኣብ ምርማስ፣ ኣብ ምፍራስ፣ ኣብ ህዝቢ ምክልባት፣ ምዕፋን እዩ ግዜኡ ኣሕሊፍዎ። ናትና ናይዞም ኣብዚ ምዕራባዊ ዓለም ዝተሰደድና እቲ ንገብሮ ነገራት ሲ ፈፂሙ ምስቲ ክውንነትን ምስቲ ዘለናዮ እታ ትማሊ ንዛረባ ዝነበርና ኣይኮነን። ፍርሒ ድዩ? ሕጂ ከምታ ሮቢ ዓንቶይ ዝበላ ፍርሒ እዩ። በቃ ንዕኦም ዝሓቕኖም፣ እቲ ዘማእዝኖም ፍርሒ እዩ። ምክንያቱ ኩሉ ግዜ ሓደ ኤርትራውስ ኣብ ሽወደን እንዳነበረ ከሎስ ግን ነቲ መንግስቲ ሽወደን ከማን ዘይቀባጠረ፣ ነቲ ናይ ሽወደን ስርዓት ከማን ክንድቲ ነቲ ኣብ ኣስመራ ዘሎ ስርዓት ኣየኽብርን እዩ። ንመን እዩ እንዳቀባጠረን እንዳፍተወን እንዳተሓብአን ኣብ ራዳር ከይኣቱ ምዩቕ እንዳበለ ዝነብር መሲልኩም? ነቲ ኣብ ኣስመራ ዘሎ ምሕደራ እንታይ እዩ ኮይኑ ክንዲ ዝፈርሖ እንተኢልካ፣ ሓደ ኣብዚ ዓዲ 40 ዓመት ዝገበረ ሰብ፣ 20 ዓመት፣ 30 ዓመት ዝገበረ ሰብ ይብለካ ዘለኹ። ንሕናስ እኳ ብክንደይ ትራውማን ካልእን ዝሓለፍና እንተራሕናስ ኣየኽፍኣልና። እዞም ኣብዚ ዓለም እዚ ዝተወለዶም ዳርጋ እዩ ደቆም ዘምሃሩሉ ዓለም እንዳነበሩ እንታይ እዩ እንተኢልና፣ እቲ ምኽንያቶም ብጣዕሚ እዩ ዘገርመካ ክትሓስቦ ከለኻ። ይብለካ ሰብ ኣብ ምእንቲ ክረምቲ ክኸዱ ዓዶም ክዛወሩ፣ ምእንቲ ኣብኡ ኣለዎ ትካል፣ ኣብኡ ዝሰርሓ ናይ ቦንዳ ገዛ ኣላቶ። እቲ ምኽንያቶም ረእዮ ከም ምኽንያት ኣይኮነን፣ ሕልና ዘባእስ ነገር እዩ። ምስ ከም ሰብ ፍጡር ኮይንካ፣ ከምዚ ኣብ ናይ ሰብ ቦታ ኣቲኻ ንነገራት ከተገናዝብ ዝግባኣካ ንስኻ፣ ሓንቲ ገዛ ዝተሰረተት ናብ ዝኾነ ዘይትኸደካ እሞ ከዓ ዘይትስረላ ገዛ ከይትህገረካ ሃጋሪ ምዃኑ ኢኻ ባይዘወይ ትምስክር ዘለኻ መንግስቲ። ንዑ ነዚ መንግስቲ እዚ ገዛኻ ከይህግረልካ እንድሕር ተገልግሎ ኣለኻ፣ ብሕቡእ ውጋእ እንታይ ኢኻ ትብል ዘለኻ? እቲ መንግስቲ ሃጋሪ እዩ፣ ዘይንብረቱ እዩ ዝዘምት ኢልካ ኢኻ እኮ ትምስክር ዘለኻ። ኣይርድኦምን እዩ ግን። እንድሕር ክረምቲ ምእንቲ፣ ሓንቲ እንታይ ተመሲልካ፣ እዚ ፊላ ሓወይ ኣብ ስቶክሆልም እዩ፣ ሓደ ቤት መግቢ ኮፍ ኢልና ከለናስ ንሓደ ኮፍ መባህልትና ተቃዋማይ እዩ፣ መቃልስትና እዩ። እንታይ ኢላ ተመሲልኩም? ብቐዳማይ ዝፀሓፍካያ ፖስት ስርኤያ፣ ፅብቕቲ እያ፣ ላይክ ገብረልካ ግን ሕጂ ክገይሽ እየ ዓዲ ኢላቶ። ሕጂ ክሳዕ ክንድዚ እዮም ከምዚ ብሻልካ ሌም እዮም በቃ ከምዚ ከምኡ ክትምልስ ኣይብልካ፣ ግን ከምዚ ትተሓሳስቦም ትሑት እዩ። ብጣዕሚ ኤለመንታሪ ቤዚክ ዝኾነ ነገራት እዮም በቃ ክሓስቡ ከመዛዝኑ ደይክእሉ። ክረምቲ ንክትከይሽ ናብታ መበቆላ ሃገራ፣ ገዛእ ሃገራ ላይክ ስለ ዝገበረት ንሓደ ወዲ ሃገራ ተቃዋማይ ፅቡቅ ዝፀሓፈስ ከይትኽልከል ፈሪሓ። ኣዝፍ እታ ሃገር ሲ ካንሸሎ ናይቲ ስርዓት እያ። ገዛን ትካልን ድኮንን ናይቲ ስርዓት ኮይና ከም ዘላ እያ ትሕብረና ዘላ። ስለዚ እታ ትካል ወይ ከዓ እታ ማዕፆ ሓደ ሰብኣይ ፈትዩካ ዘትወካ፣ ፀሊኡካ ከዓ ዝኽልክለካ ኮይና ከም ዘላ ይሕግዙና እዮም እኮ። ከይረድኦ እቲ ንሕና ንብሎ እዮም እኮ ዘርእይዎ ዘላ። ስለዚ ፍርሒ እዩ መጀመርታ። ካልእ እቶም ትማል ዝበልናዮም ከዓ ኣለዉ፣ ምሽ ኣለካ። ባዕሎም ከይተለኣኹ ዝለኣኹ ከዓ ኣለዉ። እቶም ናይ ምውስላት ባህሪ ዘለዎም ካብ ኣስመራ ጀሚሮም ከምኡ እዝኖም ኣካርዮም፣ መልሓሶም ኣካርዮም ዝነብሩ ከዓ ኣለዉ። ኣብቲ ምልኪ ኩሉ ግዜ ከም ዝተረባሕቲ ዝኾኑ ዝመስሎም ግን ሕሱር ናብራ ዝነብሩ፣ ሕልኖም ሸይጦም፣ መልሓሶም ሸይጦም፣ እዝኖም ሸይጦም ዝነብሩ ማለት እዩ። እዚ ከዓ ኣሎ። ሕጂ እዚኦም ሰባት ሲ ሕስቦ ምእንቲ ከምቲ ክኸዱ። ካልእ ከዓ እንታይ ኣሎ ምልኩም ላስት ታይም ኣብዚ ነይርዎም ሲ ሕጂ እንታይ እዮም ዝገብሩ? ከምዚ ናይ ምፍራሕ ዘመት ይገብሩ እዮም ነቲኦም ኣባላቶም። ብጣዕሚ እዮም ኣብ ብሻሞጥ እዮም ድሕዝዎም። እንታይ እዮም ዝገብሩ ሲልካስ፣ ናብዚ ናይ ክስታይ ዘሎ ተሰሪዑ ዘሎ ንምስታፍ ኣውቶቡስ ተዳልያ ኣላ። ተመዝገቡ ኣብ እዋኑ እያ ትብል። ሕጂ እዚኣ እንታይ ኢንቲሚዴሽን እያ። ከመይ ገይሩ ክትርፍ? ተተሪፉ ከዓ ኣብታ ራዳር ክኣቱ እዩ፣ ኣብ ጠጠረ። ዘይሃገራዊ ክበሃል እዩ፣ ከዳዕ ክበሃል እዩ። ገለ ደኣ በዚ ዲኻ ክበሃል እዩ፣ እዚኦም ዲኻ ክበሃል እዩ። ኣማራፂ የብሉን። ባስ ተቐሪባትልካ ኣላ ንበሎ። ዋላ ናይ ትራንስፖርት ስኢነ ወይ ገለ ገለ ክብል እውን ኣይክእልን እዩ። ስለዚ እቲ ምኽንያታት ዋላ እዮም ዝዓፅዎ። ድሓር እቲ ኢንቲሚዴሽን ካብ ብምንታይ ይቕፅል? ቴሌፎን ይድውሉሎም እቶም ፀለውቲ ዝበሃሉ ናይቲ ኮሚኒቲ ኣባላት ኣለዉ። ደው ኢሎም ዋ ክስቶ እንታይ ደኣ ኮንካ ኣኼባ ይነበርካ ተመዝጊብካ ዶኻ ከፊልካ ዶኻ ወፊኻ ዶኻ ኩሉ ግዜ እዮም ኣብ ርእሶም። በቃ እቲ ማይንድ ኮንትሮል ረእይዎ። ሕጂ እንታ ንሕና እኮ ተገላጊልና እኮ ኢና ዘለና። እግዚኣብሔር ይመስገን ባዕልና ኢና እኮ ንነብስና ናብዚ ኸይዲ ናብዚ ውፅእ ንብላ ዘለና። ተቃዋማይ ምኳን እኮ ፀጋ እኮ እዩ ኣሕዋት። ንሶም እኮ ኩሉ ግዜ ምስ መን ሻሂ ይሰትዩ፣ ኣብ እንዳ መን ቀብሪ ይኸዱ፣ ኣብ እንዳ መን ጥምቀት ይኸዱ ከይተረፈ እዮም ነብሶም ምዩቕ ዝብሉ። እንዳ ተቃዋማይ ኣብኣስ ኣይከይድን እየ። ዋላ ናይ ዘመዶም ናይ ሓዎም ካልኦት ቀብሪ ማሕበራዊ ጉዳይ ከይተረፈ ክሳዕ ክንድዚ እዩ ርእሶም ኣራእሶም ተቆፃፂርዎ። So it's ናይ ቴረር ሲስተም እዩ በቃ ናይ ረዲ ናይ ሽበር። ሕጂ ዘቦ ንሓደ ክሳዕ ክንድዚ ዘርዕደካ ዘሸብረካ ስርዓት ሲ ክሳዕ ሂወትካ ክትከፍል ኣንፃር መን? ኣንፃርቶም ስለኻን ስለ ኣዴኻን ስለ ኣቦኻን ስለቶም ኣብ ዓዲ ዝከላበቱ ዘለዉ ኣሕዋትካን ስለታ ትመስ ትድምሰስ ዘላ ሃገርካ ሓቂ ዝውክኡ ዘለዉ ሓቂ ዝዛረቡ ዘለዉ ንስለኣ ከዓ ዋጋ ዝኸፍሉ ዘለዉ ኣሕዋትካስ ምስኦም ክትጨፋጨፍ ኢልካ ነዚ ናይ ራዕዲ ጉጅለ ክትሕጉዝ ዋጋ ክትከፍል ቅድሚ ምንባር ትስራዕ። ሎጂክ ከማን ወላ ሓንቲ ብዝኾነ ይኹን ተኣምር ሎጂክ ክኸውን ኣይክእልን እዩ፣ ወይ ናይ ሓደ ጥዑይ ኣእምሮ ኣተሓሳስባ ክኸውን ኣይክእልን እዩ። ግን ኮይኑ ከዓ ንሪኦ ኣለና ኣባና ዜጋታትና ማለት እዩ። ስለዚ ከቢድ እዩ። ብዙሕ ግዜ ኢና ተዛሪብና፣ ፊልዮ ክመክሮም ፀኒሑ፣ ኖቤል ክመክሮም ፀኒሑ፣ ዓሰርተታት ዓመት መኺርናዮም፣ ኣብ ኣኼባታቶም ክንዛረብ ፈቲና፣ ሃስል ይገብሩና፣ ይዕምፁ፣ ካብ ኣኼባኦም ክትኣቱ ተፈቲንካ 20 ዓመት ተፈቲኑ። ሕጂ ኩሉ ነገር ኣብቂዑ ማለት እዩ። እቲ ናይ ምዝራብ ኩሉ ማዕፆ ረጊጦሞ ኣብዮምና። ክትዛረቦም ምስ ከድካ ጥራሕ ዝፀርፉኻ ፀርፍታት፣ ትሕትና ክስማዓካ ዝገብርዎ ነገራት፣ ንኸነውሩኻ ዝፍትንዎ ነገራት ከም ደቂ ሃገርካ ከማን ክሳዕ ምርኣዮም ትፅየፍ ክሳዕ እዮም ይገብሩኻ። ብጣዕሚ ዘሕዝን። ስለዚ ከዓ እቲ መንእሰይ ከዓ ሕሰቦ ኣብ ርእሲ ቁስሉ፣ ኣብ ርእሲ ናፍቆቱ፣ ኣብ ርእሲ ዘለዎ ኩሉ ብድሆታት ናይ ስደት እዩ እዚ ኩሉ። ባህሪ ናይቲ ዝገብርዎ ኢቨንትስ ከዓ እዩ ነዚ መንእሰይ ናብዚ ኩሉ ክኣቱ ዘገድዶ ዘሎ። እንታይ ኢሉ ሓደ ጋዜጠኛ ብቀዳማይ እንዳተዛረብና ከለናስ፣ እዚ ንስኹም ሕጂ ብዚ ወይ ኣብዚ ብርጌድ ንሓመዱ ይኹን ብካልኦት ኣብዚ ዝግበር ዘሎ ነቲ ኢቨንት ንምፍራስ ነገር እንታይ ፅልዋ ከምፅኦ ይኽእል ነቲ መንግስቲ ኣብ ምፍራስ ኢሉኒ። ሓደ ነገር ነግረካ ኢለ መጀመርታ እዚ ንገብሮ ዘለና ቅድሚ ንመንግስቲ ንምፍራስ ንነብስና ኢና ንገብሮ ዘለና፣ ንውሽጣዊ ሰላምና ክንብል። ሰላም ስለ ዝኸልኡና ኣብቲ ተዓቂብናሉ፣ ካብቲ ናታቶም ዓመፅ ክንድሕን ኢልና ዝኣተናዮ ሃገራት ንሕና ኢና ዋናታትኩም፣ ንሕና ከምዚ ኢና፣ ሓያላት ኢና፣ ነዋሕዳ ኣላትና፣ ሓለንጊ ሰውራ ኣላትና እንዳበሉ ቴሮራይዝ ክገብሩና ስለ ዝጀመሩ ወይ ከዓ ከምኡ ኣብ ዓመት ሰለስተ ግዜ ከምኡ ዓይነት ናይ ቴረር ኢቨንትስ ከዳሉ ፍቃደኛታት ኣይኮንናን። ምክንያቱ ትራውማና ከነሕዊ ኣይከኣልናን፣ በሰላና ከነሕዊ የፍቅዱና የለውን እዞም ሰባት። እንደገና ኣብቲ ኣጋጣሚታት እቲ ዝስበኽ ስብከት ናይ ፅልኢ ናይ ኩናት ንሕና ኣይንቕበሎን ኢና። ምክንያቱ ኣብቲ ንሳቶም ኣብዚ ኤውሮጳ ኮይኖም ወይ ኣብ ኣሜሪካ ኮይኖም ወይ ኣብ ካናዳ ኮይኖም ዝስዕስዕሉ ዳንኬራ ኩናት ደም ናይ ኣሕዋትና እዩ ዝፈስስ። ኣቦታትና እዮም ዝግፈፉ ሚሊሻ ተባሂሎም። ከብትን ንብረትን ስድራና እዩ ዝራሰ ዘሎ። ኣሕዋትና እዮም ኣብ ገዛእ ሃገሮም ከም እንስሳ ዝህደኑ ዘለዉ። ስለዚ እዚ ኩናት እዚ እቲ ምብራስ ናይቲ ሃገር እቲ ኩሉ ኣብ ሃገርና ዘሎ ዓመፅ ንዓና እንዳሓመመና ክነሱ እቶም ብብዙሕ መንገዲ ዳይሬክት ዘይፅለዉ ሰለስተ ወለዶኦም መብዛሕትኦም ኣብዚ ነዊሕ ዝገበሩ፣ ንነብሶም ከም ኤርትራውያን ዘይኮኑስ ከም ዜጋታት ናይዘን ተፀጊዕናየን ዘለና ሃገራት ዝቆፅሩ ንኤርትራ ክዛወሩ ጥራሕ ዝኸዱላ ንሳቶም ክስዕስዕሉ ነቲ ኩናት ከዓ ከመይ ገይሩ ክወሓጠልና ኣሕዋትና ኣቦታትና ዝሞትሉ ኩናት ዝረግፍሉ ኩናት ሕጂ ኣብ ከምዝታት ዓይነት ግጭት እዩ ዝፍጠር ዘሎ። ስለዚስ ዋላ ንክተረድኦም ተፈተንካ ዓቐብ ኮይኑና ዘሎ ማለት እዩ። ግን እቲ ፍታሕ ከምዛ ዓንተወይ ሕጂ እንታይ ክብል ሓሲበ ፊሊ እናተዛረበ ንኣብነት ኣብዚ ናይ ራብዓይ ግንባር ሕጂ ብዙሕ ነገር ክስራሕ ይኽእል እዩ ብፕላን ኤ ደረጃ ማለት እዩ። እንድሕር ደኣ እቲ ኣብ ኣስመራ ዘሎ ስርዓት ነዚ ናይ ራብዓይ ግንባር ድዩ ነዚ ናይ ዋልታ ድዩ ዝገብሮ ዘሎ ምንቅስቃሳት ኣክኖሌጅ እንድሕር ገይርዎ ወይ ኣፍልጦ እንተሂብዎ ንስኻ ኣብዚ ኣብቲ ትካላት ናይ ሕጊ ክትሰርሖ ትኽእል ነገራት ኣሎ። እዚ ነገር እዚ ዳይሬክትሊ ኮኔክትድ እዩ ምስቲ መንግስቲ ኢልካ ጭብጥታት ኣለና። ካብ እቲ ወግዓዊ ሜድያታቶም እውን ስለ ዝኾነ ኣርኢና፣ ኢቨን ኣርቲስትታቶም እውን ራብዓይ ግንባር እንዳበሉ ዝስዕስዕሉ ብዙሕ ቪድዮታት ኣለና። ስለዚ ኣብዚታት ክስራሕ ይኽእል፣ ነቲ ናቶም ኢቨንት ከመይ ጌርና ነቋርፆ ክንሰርሕ ንኽእል ኢና ማለት እዩ። ስለዚ ቅድሚ መንእሰያትና ኣብ ካልእ ሃልክን ደም ምፍሳስን ምእታው እቶም ናይ ፕላን ኤ መሓውራትና ልዑል ስራሕ ይፅበዮም ኣሎ ኢለ ይሓስብ ማለት እዩ። ኣብ ካልእ ኣጋጣሚ ከነስፍሖ ኢና ብውሽጢ ማለት እዩ። ትኽክል። እወ፣ እቲ ኣገዳስነት ናይቲ ናይ ፕላን ኤ ዝበሃል ወይ ሕጋዊ መስርሕ ዝኽተል መገዲ ዋላ ኣብዚ ሕጂ ዝበሃል ዘሎ እውን ኣገዳሲ ምዃኑ ኣስሚርክሉ ኣለኺ ሰማር ሓፍትና። ብጣዕሚ ኣገዳሲ ነጥቢ እዩ እዚ። ርግፀኛ እየ ከዓ እቶም ኣባላት ናይ ብርጌድ ንሓመዱ ይኹኑ ደለይቲ ፍትሒ ሰሜን ኣሜሪካ ኣብቲ ናይ ፕላን ኤ ኣብዚ ዝኾነ ስራሕ ይሰርሑ ከም ዘለዉ በዓል ሙሉእ ተስፋ እየ። ንኣጋይሽና ሓውና ፊልሞን ገረዝግሄር፣ ኣሮን ስዩም ከምኡውን ዳዊት ዘርእዝጊ እውን ደንጎም ተሓዊሶምና ኣለዉ፣ ፀኒሖም ተሓዊሶምና ኣለዉ። እንቋዕ ደሓን መጻኹም ክብሎም ይፈቱ። ኣብ መንጎ ዘረባ ስለ ዝነበረ ኢና። ግርም ግርም። እሞ ኣይ ቲንክ ነቶም ዝነበሩ ደሓን ንዕኦም እውን ክነፋንዎም፣ ነዚኦም ከዓ ዕድል ክንቦም ምእንቲ ነቶም ፀንሑ ከዓ ነዊሕ ግዜ እውን ስለ ዝሓዝናዮም ናይ መወዳእታ መልእኽቶም ንኸመሓላልፉ ዕድል ክንህቦም እሞኒ ብድሕሪኡ ምስዞም ሓደሽቲ ጆይን ገይሮምና ዘለዉ ምስኣቶም ክህልወና እዩ። ስለዚ ናባኻ ክምለስ እየ ሮቢ፣ ኣብ መወዳእታ ክተመሓላልፎ ትደሊ፣ ብድሕሪኡ ናብ ዮኒ፣ and then ናብ ፊልሞን። ብጣዕሚ ከዓ ነመስግን ማለት እዩ። ኣብ ተፃበ ግዜ ሰንበት ምድሪ ምሳና ስለ ዝወዓልኩም ነዚ ሓድሽ ሜድያ ኤሪፒኤም ንምሕጋዝ፣ ከምኡውን ኣብ ዝተፈላለየ ኣጋጣሚ ኣብ ዝፀዋዕናኩም ብዘይ ዝኾነ ይኹን ነገር ተጉላባነት ከም ኣካል ናይቲ ቃልሲ ርኢኹም ትገብርዎ ዘለኹም ኣበርክቶ ኣነ ልዑል ዝኾነ ምስጋና እዩ ዘለኒ። ቅድሚ ሕጂ ኣመስጊነ፣ ሕጂ እውን ከመስግነኩም ይደሊ። ኣብቲ ቀፃሊ ከዓኒ እቲ ቃልሲ ብሓንሳብ ስለ ዘለና ናይ ሓባር ቃልሲ እውን ስለ ዝኾነ ሓቢርና ስለ ንዕውቶ ኣብ ኩሉ ከምዚ ዘለኩም ተወፋይነት ክትቅፅሉ ክምሕፀን ይደሊ እሞ ናይ መወዳእታ መልእኽቲ ንኽትህቡ ንዓኻትኩም ዕድል ክበኩም፣ ብድሕሪኡ ምስዞም ሓደሽቲ ኣጋይሽና ክንቅፅል ኢና። ብኣኻ ክጅምር ሮቢ። ቴንክ ዩ ሄና ሓወይ። ሰላም ሰላም፣ ድሕርኩም ዳኣትኹም ፊሊ ኣሮና። ሮቢ ኸመይ? ሃየ ሃየ፣ good to see you። ብዛዕባ ሄኒ ከምቲ ክትብሎ ዝፀናሕካዮ እቲ ንዓኹም እውን ዓቢ ምስጋና እዩ ዝግባኣኩም። ብፍላይ ነዞም ኣብ ሜድያ ኮንኩም ብዙሕ ስራሓት ትሰርሑ ዘለኹም ነቲ ህዝቢ ንክነቅሕ ይኹን ነዚ ፈጢርኩምልና ዘለኹም ዝዓበየ ዕድል እዩ። ኢሂን ምሂን ክንበሃል ሓሳብና ንኽካፍል ትህቡና ዘለኹም ትገብርዎ ዘለኹም ቃልሲ ናይ ብሓቂ ዝምስገን እዩ። ኣነ እውን ብስም እቲ ውፁዕ ህዝቢ ከመስግነኩም እደሊ። እዛ ሜድያ እውን ክትዓቢ ናይ ኩልና ሓገዝ እዩ ዘድልያ። ኩልና እጃምና ነበርክት። ተዓዛቢ ኩልኻ እዛ ተኸፊታ ዘላ ጎፋንሚ ንናይ ኩልና ሓገዝ ንናይ ህዝብና ረብሓ ስለ ዝኾነት ኢደይ ኢድካ ንብል። ብዓብዩ ከዓ በቃ እሱ እዩ። ኩልና እቶም ስነ ጥበባውያን ንበሃል ኩሉ ክንብሎ ፀኒሕና ኢና። ዓበይቲ እያታትና ዝጀመርዎ ቃልሲ እዩ። ንሕና ከዓ ንቕፅሎ ኣለና። ብሕጂ እውን ብዘይ ተጉላባነት ብዘይ ፍርሒ ሕልናና ሰሚዕና ንህዝብና ዝጠቅም ስራሕ ይኹን ነቲ ስርዓት ዕምሩ ዘሕፅር ስራሕ ንክንሰርሕ ናይ ኩልና ሓላፍነት እዩ። ስለዚ ሰላም ፍትሒ ንህዝቢ ኤርትራ ንኩሉ ኣብ ሽግርን መከራን ዘሎ ቀፃሊ ዝብላ እያ። ኣብዛ ግዜ እዚኣ ንሕና እንዳተዛረብና ኣብ ኣሽሓት ጎዳጉዲ ኣብ ኤርትራ ክንደይ ኣሕዋትና መናእሰያት ዓበይቲ ቦታትና ክንደይ ኣሕዋትና እውን ኣዴታትና ኮና ዋላ ምስ ደቀን ከይተረፋ ምስ ህፃውንቲ ኣብ ጉድጓድ ዘለዋ ኣብዛ ግዜ እዚኣ ኣለዋ እሞ ስለዚ ንዕኦም እንዳዘከርና ኢና ኩሉ ግዜ ሓላፍነትና ክንዋፃእ ክንፍትን ዘለና። ስለዚ ንዕኦም ከዓ ፍትሒ ይሃቦም ፈጣሪ፣ ሰላምን ቅሳነትን የውርደልና። ቴንክ ዩ ስለቲ ትገብርዎ ንዓኹም። ቴንክ ዩ ሮቤል። የቐንየልና ሮቤል። ስነ ጥበባዊ ዮናስ ጠዓመ ኣብ መወዳእታ ትብሎ ትደሊ ዕድል ክበካ። ኣረ ቴንክ ዩ ሄኒ ሓወይ። ክቡራት ኣሕዋት ስነ ጥበባውያን እንኳዕ ደሓን መጻኹም። ያ ኣነ በቃ ሄኒ ኩሉ ግዜ ኢና ነመስግነኩም። ምክንያቱ ሜድያታትና ሲ ልሳን ህዝብና እየን። እቲ ሓንቲ ህዝብና ኩነታት ደቆም ከመይ ኣሎ ዝከታተሉላ ሜድያ እያ ማለት እዩ። እዛ ሜድያ እዛ ኤሪፒም ከዓ ዓብያ ኣብ ውሽጢ ዘሎ ህዝብና ንገብሮ ዘለና ቃልሲ ተስፋ መታን ክገብሩ ድምፂ ክትከውን ልሳን ክትከውን ኣይ ሆፕ ኣብ ቀረባ እዋን ዓብያ ክሪኣ ከዓ ናይ ወትሩ ሕልመይ እዩ ማለት እዩ። ኣብዚ ትከታተሉ ዘለኹም ኩልኩም ተቃለስቲ ከዓ ነዛ ሜድያ እዚኣ ንምዕባይ እጃምና ንግበር። ካብ ሳንቲም ክሳብ እቲ ዝለዓለ ኣብ ዝተኸፊት ዘሎ ጎፋንድሚ ኣበርክቶና ንግበር። ኣጆና እዚአን እንድሕር ተዓፅየን ኩሉ ነገር ተዓፅዩ ኣሎ ማለት እዩ። ስለዚ ሜድያታትና እየን ልሳንና፣ ኣጆኹም እብል። ሄኒ ሓወይ ከዓ ኣይ ሆፕ እዛ ሜድያ ዓብያ ክንርኢ፣ ምክንያቱ ሜድያና ስለ ዝኾነት ማለት እዩ። ሰሚ ሓፍተይ ኩልኹም፣ ዮናታን ኣብዚ ከዓ ግዜኹም ናይ ስራሕ ግዜኹም ምስ ስድራኹም ምስ ደቅኹም ክትሕልፎ ዝግባኣኩም ግዜ ልሳን ህዝቢ ንምዃን ኣብዚ ነዊሕ ሰዓታት ምፅናሕኩም ብጣዕሚ ክትድነቑን ክትምስገኑን ዝግባኣኩም እዩ። ኣጆኹም ቀፅልዎ ብለኩም ማለት እዩ። ቴንክ ዩ። የቐንየልና ስነ ጥበባዊ ዮናስ፣ ብጣዕሚ ኢና ነመስግን። ንሕና እውን ስነ ጥበባዊ ፊልሞን ናይ መወዳእታ መልእኽቲ ዕድል ክበካ። የቐንየለይ ሄኖጋ። ብምቕፃል እንኳዕ ደሓን መፃኹም ዓበይቲ ኣያታትናን ከምኡ እውን ዓበይቲ ኣርቲስት ኩላትኩም። ቀፂለ ዶክተር ዮናታን፣ እሶሞ፣ ሄኖካ፣ እዚ ኣብ ታሕቲ ዘሎ ተዓዛባይ ህዝቢ እውን ዘመስግን ንፈቱ ማለት እዩ። ትገብርዎ ዘለኹም ቃልሲ ቀሊል ኣይኮነን። ህዝብና ኣማራፂ ሓሳባት ንክህሉ ቀሊል ኣይኮነን። ሜድያ መማረፂ ሓሳባት ክህልወካ ማለት፣ ምክንያቱ ሃገር ኣብ ስነ ሓሳብ እያ ትምስረት። ሕጂ ብዙሕ ዓይነት ስነ ሓሳብ ኣብ ርእስኻ ንክመፅእ ወይ ድማ ኣፍልጦ ንክህልወካ ከዓ ሜድያ እዩ እቲ ዝዓብይ ትቕልሶ ማለት እዩ። ስለዚ እቲ ህዝብኻ ነዚ ተረዲኡ ነዛ ኤሪ ሜድያ ተኸፊታ ዘላ ሓዳሽ ዓዓቕምና ዋላ 5 ትኹን 10 ትኹን ኣብታ ንሻሂ ንሰትያ ንውፅእ ህዝብና ከተድሕኖ ትኽእል ሜድያ ክሳብ ዝኾነት፣ ናትና ልሳን ክሳብ ዝኾነት ከነበርክት እላበበኩም ማለት እዩ። ኣጆና ንበርትዕ። ቀሊል ፀላኢ የብልናን፣ ተሰሚርና ግን ከም ንስዕሮ ዘጠራጥር ኣይኮነን ማለት እዩ። የቐንየለይ ደጊመ። ሓራይ ደጊምና ኣነ እውን የቐንየለይ ክብለኩም ይደሊ። ንኩልኩም ስነ ጥበባውያን ናይ ብሓቂ ኣብ ሓፂር ግዜ ንቀዳም ሰንበት ንክንገብር ሲ ኣብ ሓፂር ግዜ ሓይተኩም፣ ግን ናይ ብሓቂ ተቃለስቲ ስለ ዝኾንኩም ኣብዚ ቃልሲ እውን ኣበርክቶኹም ኩሉ ሰብ ዝዕዘቦ እዩ። ምስ ኩሉ ዘለኩም ናይ ናብራ፣ ናይ ህይወት፣ ናይ ቤተሰብ ኣፃቢብኩም ኣብ ሓፂር ግዜ ኣይጥዕመናን እዩ ከይበልኩም ምምፃእኹም ልዑል ዝኾነ ኣኽብሮት ኣለኒ፣ ልዑል ዝኾነ ምስጋና ብሽመይ ብሽም ኩሎም ኣባላት ናይ ኤሪፒኤም፣ ብሓፈሻ ከዓ ብሽም ኩሉ እቲ ድምፁ ተዓቢሱ ዘሎ ህዝብና ከመስግነኩም ይደሊ። እዚ ቃልሲ እዚ ንስኻትኩም ኢኹም ንቕድሚት ተሰጉምዎ። ናታትኩም ታራ ብጣዕሚ ሓያል እዩ። ምክንያቱ ብዙሕ ፅልዋ ኣለኩም፣ ብዙሕ ሰዓቢ ኣለኩም፣ ብዙሕ ፈታዊ ኣለኩም። ከምዚ ኢልኩም ምምፃእኩም ጥራይ እንታይ ዝበሃል ዋላ ይከሰብ ዝበሃል እዚኣ ከምዚኣ ኢልካ ምርኣይ ንገዛእ ርእሳ ነቲ ስርዓት ዓብዪ ስንባደ እያ ትፈጥረሉ። ምክንያቱ ኩሉ ግዜ ኣብ ፍልልያትና እዩ ዝነብር። ስለዚ እቶም ስነ ጥበባውያን ነቶም ኣብ ሜድያ ዘለና ክትሕግዙና፣ እቶም ኣብ ሜድያ ዘለና ነቶም ስነ ጥበባውያን፣ ከምኡ ከዓ ንሓድሕድካ እንዳተበልካ ከምዚ ኢልካ ተኣኪብካ ከም ደቂ ሃገር ኣብ ሓንቲ ጣውላ መፂእካ እሂን ምሂን ክትበሃል ክንዲ ዝኣክል ግዜ ብሓንሳብ ክተሕልፍ ዓቢ ስጉምቲ ንቕድሚት እዩ። ስለዚ ደጊመ የቐንየለይ። ቴንክ ዩ። ብሩኽ ምሸት ነዞም ትኸዱ ዘለኹም፣ ነዞም ሓደሽቲ ከዓ እንኳዕ ደሓን መጻኹም። ያላ፣ ብሩኽ ምሸት፣ ብሩኽ ምሸት በሉ። ብሩኽ ምሸት። ያላ፣ ያላ። ኦኬ፣ እሞ እዞም ሓደሽቲ ከዓኒ እንኳዕ ደሓን መጻኹም ክብለኩም ይደሊ። ስነ ጥበባዊ ክብሮም ርእሶም፣ ወዲ ርእሶም፣ ገዲም ስነ ጥበባዊ፣ ስነ ጥበባዊ ፊልሞን ገረዝጊሄር፣ ስነ ጥበባዊ ዳዊት ዘርእዝጊ፣ ከምኡ ከዓ ስነ ጥበባዊ ኣሮን እያሱ፣ ምሳይ ዘለዉ ከዓኒ ዶክተር ዮናታን ጽገ፣ ከምኡ ከዓ ሰምሃር ገብረስላሴ ሓቢርና ነዚ ዘለና ግዜ ብሓንሳብ ክንጸንሕ ኢና። ሓፈሻዊ ኣብ ዘሎ ኩነታት ብዓብዩ ከዓኒ ነዚ ንገብሮ ዘለና ናይ ኤሪ ሚድያ ወይ ከዓ ኤርትራን ፓብሊክ ሚድያ ንዕኡ ደገፍ ንምሃብ ምምጻእኩም ንዓኹም እውን ካብ ልቢ ከመስግነኩም ይደሊ። ቅድሚ እቲ ኣዳሊናዮ ዘለና ዕላል ናብ ዶክተር ዮናታን ሰምሃርን ምሕላፈይ መሰጋገሪት ሙዚቃ ኣላ፣ ንዓ ክጥቀም እየ። ብድሕሪኡ ተመሊስና ናብቲ ተዳልዩ ዘሎ ናብ ሰምሃር ናብ ዶክተር ዮናታን ከስግረኩም እየ። ናብቲ ዕላልና ክንኣቱ ኢና። ንዕደም ንበሃል ንቐደም፣ ሃየ በሉ ንቀዳደም ናብ ኤሪፒኤም። ኤሪፒኤም ናትና፣ ካባና ብኣና ናባና። ኤሪፒኤም። ናይ ኤርትራውያን ህዝባዊት ሚድያ፣ ኤሪፒኤም፣ ክትኮንልና ህዝባዊት፣ ክትኮንልና ፍትሓዊት፣ ወጽዓ ኩሉ መእወይት፣ ደበስ ህዝባ መርሃዊት፣ ኩንልና መቓልሕ ፍትሒ፣ ኩንልና ድምፂ ህዝቢ፣ ዕላማ ክትዕቅቢ፣ መኣዲ ሰሪዕኪ ተላዝቢ። ወጽዓ ኣሎኒ ኢሉ ናይ ዝኣመነ መቃለሲት፣ ንጹር ድምፂ መቃልሒት፣ ሓሳብ ህዝባ መሳሰይት፣ መሪሕ ተራ ክትጻወት፣ ተስፋ ስኒቕኪ ክትመርሕና ቅድሚት። ድምፂ ግፉዕ፣ ድምፂ ውጹዕ፣ ቀንጣጢት ጸላም፣ ተቃልሕ ባና ሰላም፣ ትመርሕና መንገዲ የማን፣ ተብርህልና ነጸብራቕ ብርሃን። ቅድም ቀዳድም መሰል ጋዜጠኛ ተኽብሪ፣ ጸግዒ ህዝቢ ኮይንኪ ትምድሪ፣ ድልድል ኮይንኪ ሕሰም ተሳግሪ፣ ዕምሪ ስቓይ ህዝቢ ተሕጽሪ፣ ባህጊ ኣሎና ክትትግብሪ ሕድሪ። ኤሪፒኤም ምርጫኺ ንፍትሒ ንሓቂ፣ ካብቲ ሕሰም ራህዋ ከተፍልቒ፣ ካብቲ ጸላም ብርሃን ክትውልዒ፣ ሓቦ ጽንዓት ከተስንቒ። ኤሪፒኤም ኩንልና ተሓታትነታ ህዝባዊት፣ ኣገልግሎታ ፍትሓዊት፣ ጎድኒ ውጹዓት ሻራዊት። ኤሪፒኤም ንምስሳን ሓቀኛ ልሳን፣ እተውልና ኪዳን። ኢሳያስ ተወልደ፣ ዓደይ ኮታ፣ 9 ለካቲት 2024። ሕራይ፣ ደጊምና ተመሊስናኩም ኣለና። ዶክተር ዮናታን፣ ከምኡ ከዓ ሰምሃር፣ እቲ መድረኽ ንዓኻትኩም ክገድፈልኩም እየ፣ ነዚ ናይዞም ስነ ጥበባውያን መድረኽ ዝመርሕዎ። ኣሮን፣ ቴሌፎንካ ንጎኒ ክትገብራ ትኽእል ዲኻ? እዋ፣ ኣንቶ ሰሚዐካ ከምኡ ክትብል ፈቲነ ኣብ ሴቲንግ ኣተይ ናይ ኣይፎን እያ። እንታይ እያ ቴሌፎንካ? ኣይፎን እያ፣ ኣይፎን እያ። ኦኬ፣ ኣይፎን እንታይ ኣላ ስልካ? ኣብቲ ናይ ብሉቱዝ ገለ ትገብረሉ ምሽ ኣሎ፣ ኤርፕሌን ሞድ። ኦኬ። ከምዚ ስኩዌር ኣላ ምሽ? ኦኬ፣ እዋ። ኣብኣ ሕጂ ከምዚ ናይ መፍትሕ ትመስል ኣላ፣ ከምዚ ኣሮው ደላታስ ናይ መፍትሕ። ኤግዛክትሊ፣ ላክ ስክሪን ትመስል። ኦኬ። ያ፣ በቃ፣ እዋ፣ ኣንላክ ግበራ ንዓ። ኣንላክ ጌርያ ነይራ። ኦኬ፣ ላክ ጌርያ። ኣንላክ ጌርካ ሕጂ ንጎኒ ግበራ ቴሌፎንካ። ኣንላክ ነይራ። ኦኬ። ላክ ጌርያ፣ መሊሰ መሰለኝ። ጠይብ፣ ሕጂ፣ እው፣ ኣንላክ ነይራ፣ ላክ ጌርካ፣ ኣንላክ ጌርካ ኣለኻ። ገርም፣ ሕራይ፣ እሺ። ኦኬ፣ እሞ ንዓኹም እዩ፣ ዶክተር ዮናታን ኤን ሰምሃር። ሓደ ሓደ ኣለና ዶ? ኣለኻ፣ ኣለኻ፣ ዶክተር። ኣለና። ኦኬ፣ ታንክ ዩ ሄኖክ። ቀጽል። ድምፂ ኣብያትኒ ጸኒሓ ሓንሳብ እሞ የቐኒልና። እታ ቀዳመይቲ ኣዳለያ ዘለኹ ሕቶ፣ ንስኻትኩም ዝበዛሕኩም ንነዊሕ ዓመታት እውን ኣብቲ ናይ ስነ ጥበብ ደንበ ዝጸናሕኩም ስለ ዝኾንኩም፣ ኣብ ህዝቢ እውን ብዙሕ ኣፍልጦ ከም ዘለኩም መጠን፣ ስነ ጥበብ ምስቲ ቅድም ዝነበሮ ካብ ተስዓታት ኣትሒዝና እውን ክንሓስብ ንኽእል ኢና። ኣብዚ ሕጂ እዋን ምስቲ ኩሉ ኣብ ኤርትራ ዘሎ ኩነታት ኣብ ከመይ ደረጃ ኣሎ ክትብሉ ትኽእሉ? እቲ ሓፈሻዊ ከይዲ ናይታ ሃገር፣ እቲ ዘሎ ፖለቲካዊ ማሕበራዊ ቅልውላዋት ነቲ ስነ ጥበብ ሃሲዎ ዶ ትብሉ? ንስኹም ከዓ ውልቃዊ ዝኾነ ተመክሮ ስለ ዘለኩም ከም ኣብቲ ሞያ ዘለኹም መጠን ናትኩም ርእይቶ ከመይ ይኸውን? ከመይ ኣሎ እቲ ስነ ጥበብ ሎሚ ትብሉ? ብሓውና ስነ ጥበባዊ ፊልሞን ገረዝግሄር ዋላ ክንጅምር። ኦኬ፣ መጀመርያ ሰላም፣ ከመይ ኣምሲኹም ኩላትኩም? ይስማዕ ኣለኹ ደ? ድምፅኻ ተዓፅያ ኣላ ፊሊ። ኣይስማዕን ኣሎ? ይስማዕ ኣሎ። ይስማዕ ኣሎ፣ ይስማዕ ኣሎ። ይስማዕ ኣሎ ምሽ? ኦኬ፣ እሞ ቴንክ ዩ ዝዓደምኩምና። መጀመርያ እንኳዕ ገፅ ንገፅ ተራና እንደገና ሄኖክ ኩላትኩም። እታ ዝበልካ ብዙሕ ኣይሰማዕኳን ትሓቶ፣ እታ ናይ ሙዚቃ ገለገለ። ክደግመልካ፣ ኣነ ክደግመልካ። ስማዕ ኣሎ ናትካ ሕጂ። ኦኬ፣ ስማዕ ኣሎ ምሽ? ግረም። ሓራይ፣ እንታይ ክብል ፀኒሑ? ኣነ እኳ ዋላ ቅድሚ ንዶክተር ዮናታን ሲ ቅድሚ ኣነ ድሓን ካልእ ክሓተኩም፣ ዶክተር ዮናታን ምስ መፀ ከዓ ናቱ ሕቶ ክቕፅል ማለት እዩ። ብዝኾነ እቲ ሎም መዓልቲ ተራኺብናሉ ዘለና ሲ ንኤሪፓብሊክ ሜድያ ብዛዕባኡ ንምዝራብ፣ ከምኡ ከዓኒ ካብ ህዝቢ ሓገዝ ንምሕታት እንድዩ። ንስኹም ከም ስነ ጥበባውያን ከዓ ሓደ ኣገዳስነት ናይ ሜድያ፣ ብፍላይ ነቲ ኣብ ውሽጢ ዓዲ ዘሎ ህዝብና ይኹን ነዚ ቃልሲ ብኸመይ ኢኹም ትርእይዎ? ስለምንታይ እዩ ህዝቢ ንኤሪፒኤም ሜድያ ክሕግዝ ዘለዎ? ብተወሳኺ ከዓ ከም ስነ ጥበባውያን ሕጂ እዛ ኤሪፒኤም ሜድያ ትብገስ ዘላ። ኤሪፒኤም ከ እንታይ ክትከውን ትደልይዋ? ከመይ ኢኹም ክትከውን ትደልይዋ? ከም ሜድያ ሲ ናትኩም ዊሽ፣ ምክንያቱ ኩሉ ግዜ እቲ ህዝቢ፣ እቲ ስነ ጥበባዊ፣ እቲ ኩሉ ሓሳቡ፣ እቲ ድሌቱ ክገልፅ ኣገዳሲ ስለ ዝኾነ፣ ብኸመይ ኢኹም ወይ ከዓ እንታይ ክትከውን ትደልይዋ ከዓኒ ኣገዳሲ እሞኒ፣ ብኣኻ ኢና ክንጅምር። ገዲም ስነ ጥበባዊ ፊልሞን ገረዝግሄር፣ ኣያና እውን ስለ ዝኾንካ ብኣኻ ክንጅምር ኢና። ቴንክ ዩ። ሕጂ ሰሚዐ፣ ሕጂ ስማዕ ኣሎ ማለት ፅቡቅ። ኤኒወይ፣ መብዛሕትኦም እኳ ተዛሪቦም እዮም፣ ግን እቲ ከምታ ሽማ ክትከውን ኣለካ ምሽ? ኤሪፓብሊክ ሜድያ ስለ ዝኾነ ናይ ህዝቢ ክትከውን ኣለዋ ማለት እዩ። እታ ናይ ቅድሚ ሕጂ ነበረት እውን ናይ ህዝቢ ኢኹም ትብልዋ ነርኩም፣ ግን ኣይኮነትን ፀኒሓ ማለት እዩ። ሕጂ ግን እዚኣ ናይ ብሓቂ ናይ ህዝቢ ክትከውን፣ ልሳን ናይ ኩላትና ማለት ናይ ውፅዓት፣ ነቲ ብሃገር ዘሎ ምስቲ ብደገ ዘሎ ተራኽብ፣ ብህዝቢ ትውነን፣ ናይ ህዝቢ ድምፂ ትሰምዕ ክትከውን እየ ዝምነየላ ኣነ። ካልእ ኣይደነው፣ ካልኦት ክምልዎ። ስለምንታይ ኸ ክሕግዝ ዘለዎ? ናይ ህዝቢ ክኸውን ፅቡቅ እዩ፣ ግን ሓግዙና እና ንብል ኣለና። ስለምንታይ ከ ህዝቢ ክሕግዝ ከም ዘለዎ፣ ነቲ ህዝቢ እውን ዓቕሙ ንኸበርክት ክትላቦ እንድሕር ኣልዩ ኮይኑ ንእግሪ መንገድኻ ትምላእ ኣላ። እቲ ሓገዝ ከዓ ናይ ግድን እዩ፣ ምክንያቱ እቲ ስራሕ ኩሉ እቲ ወፃኢታት ብገንዘብ እዩ ዝኸይድ። ሕጂ ብውሕዳት ሰባት ገለ ዝኸውን ስለ ዘይኮነ፣ ኩላትና ዓቕምና እንድሕር ኣበርኪትና ነቲ ስራሕ ብፅፉፍ ብቐፃልነት ክኸይድ ስለ ዘለዎ፣ ናይ ግድን ብዘይ ገንዘብ ዝስራሕ ነገር ከዓ ስለ ዘየለ ብዛ ዓለም፣ ብዙሓት ከዓ ስለ ዝኾንና ዋላ ውሑድ እንዳዋፂና ነቲ ወፃኢታት ክንሽፍኖ ንኽእል ኢና ማለት እዩ። ድሕሪ ንዓዲ ዝኣቱ ኮይኑ ድማ ናይ ግድን ናይ ሳተላይት ኣሎ፣ ናይ ገለ ኣሎ፣ ናይ ወፃኢታት ብዙሕ ናይ ስራሕ ኣሎ። ስለዚ ኩላትና ዓቕምና ክንሕግዝ ስለ ዘለና ዛትስ ዋይ ኢና ኣብዚ መፂና ዘለና። ቴንክ ዩ ፊልሞን። እሞ ካብዚ ቀፂለ ናብ ስነ ጥበባዊ ዳዊት ዘርእዝጊ ክኸይድ እየ። እታ ናተይ ሕቶ ምስ ወዳእኹም ንዶክተር ዮናታን ንሰምሃር ከረክቦ እየ እታ መድረኽ። ስነ ጥበባዊ ዳዊት ዘርእዝጊ። ሰላም ሰላም፣ ስማዕ ኣለኹ ዶ? ስማዕ ኣላ። መጀመርያ እንቋዕ ከምዚ ኢሉ ገፅ ንገፅ ኣረኣየና። እቶም ኣቐድም ኣቢሎም ዝኸዱ ብፆትና እውን ኣጋጣሚ ሰላም ከይበልናዮም ከይዶም፣ ግን ከም ርዱእ ደሓን። ኣብ ሕቶኻ ንምምላስ፣ እቲ መሰረታዊ ነገር እዩ እቲ ንገብሮ ዘለና ሕጂ። ንኣብነት ኣብ ሓንቲ ሃገር ለውጢ ወይ ድማ ፍትሒ ክተረጋግፅ ተደኣ ኮንካ፣ እቲ ጎዲሉ ዘሎ እንታይ እዩ ኢልካ ኢኻ ትሓስብ ማለት እዩ። ኣብ ኤርትራ ጎዲሉ ዘሎ ከዓ እቲ ዝዓበየን መጀመርታ እቲ ስርዓት እውን ዘጥቅዖን ሚድያ እዩ። እተን ጋዜጣታት ዝተኣስሩ ጋዜጠኛታት ኣብ 18 መስከረም እቲ ወልቀ መላኺ ንምምላኽ ወይ ድማ ንምጭዋይ ንምዕፋን ህዝቢ ንክጥቀም ቀዳምነት ነቲ ሚድያታት ይዓፊንዎ ማለት እዩ። ድሕርቲ ሚድያታት ከዓ እታ ናቱ ሚድያ ጥራይ ሒዙ ነቲ ሃገር ሙሉእ ኣዕንይዎ ማለት እዩ። ሕጂ ንሕና ከዓ እቲ ዝዓነወ ሃገር ወይ እቲ ዝዓነወ ህዝቢ ንምትካል እንተ ደኣ ኮይኑ ሓደ ካብቲ ክንገብሮ ንኽእል ኣብዚ ሰዓት እዚ ሚድያ ምትካል እዩ ማለት እዩ። ብልክዕ ኣብቲ ሃገር ምስ ኣተና ቅዋም ኣሎ፣ ፈራዳ ኣካል ኣሎ፣ ሓጋጋ ኣካል ኣሎ፣ ፈፃሚ ኣካል ኣሎ። እዚኦም ብድሕሪኡ ከዓ ሚድያ ማለት እዩ። እቶም ሰለስተ ኣብ ውሽጢ ሃገር ኮይንና እንተ ደኣ ክንገብሮም ኮይንና፣ እቲ ሓደ ኣብ ደገ ኮይንና ክንገብሮ ግን ንኽእል ግን ሚድያ ኣሎ። ስለዚ ነዚ ሚድያ እዚ ብፅፉፍን ብትካላዊ ኣሰራርሓን ግሉፅነትን ተሓታትነትን ዘለዎ ሚድያታት፣ ሓላፍነት ናይ ሃገርን ህዝብን ዝስከም ሚድያታት፣ ፕሮፖርሽናል ወይ ዝኸይድ ሚድያታት ምትካል ስለ ዘገድሰና፣ እዚ እቲ ቀንዲ ከም ተቓለስቲ ልዕሊ ዝኾነ ዓይነት ዋኒን ክንውንኖ ዝግባኣና ትካል ስለ ዝኾነ፣ ነዚ ትካል እዚ ኩሉ ብሲሪየስ ርእዩ ኪኖ ገንዘብ ዘበርክቶን ዝስከሞ ሓላፍነትን ርኢና ነዚ ትካል እዚ ክንሕልዎን ክንሕግዞን ስለ ዘለና ኢና ኮይኑ ስምዓኒ። ካልእ ተወሳኺት ሕቶ እንተ ደኣ ሃልያ ሄኖጋ ኣዘክረኒ። ሓራይ፣ ተመሊስና ዝያዳ እውን ክንዕልል ስለ ዝኾንና ኣብዚኣ ደሓን ሕፅር ሕፅር ዝበለ ዕድል ክህቦም እየ። ናብኣ ክመፅእ እየ፣ ስነ ጥበባዊ ክብሮም ርእሶም። ኤሪ ፓብሊክ ሜድያ ሲ ከም ስነ ጥበባዊ ከመይ ክትከውን ኢኻ ትደልያ? ወይ እውን እንታይ ስራሕ ክትሰርሕ ኢኻ ትደልያ? እንታይ እዩ ትፅቢት ናትካ? መቸም ኣብዚ ክትመፅእ ከለኻ ትሕግዝ ከለኻ ሲ ገለ ነገር ትፅቢትካ ኩሉ ስለ ዘለዎስ ትፅቢትካን ድልየትካን እንታይ እዩ? መጀመርያ ቴንኪዩ ሄኖጋ። ሰላም ኩላትኩም፣ ባባ ፊሊ፣ ሰማር፣ ኣሮን፣ ዳዊታ፣ ዮኒ፣ ኩላትኩም ማለት እዩ ብሓበራ። ሰላም። ኣነ እኳ እንታይ እየ ክብል ዝደሊ መሲልካ ሄኖጋ፣ ሎሚ እቲ ቃልሲ ብሜድያ እዩ ዘሎ። ኣቲ ካላሽን ሒዝና ዕጥቂ ዓጢቕና ንዋግአሉስ እቲ ሜድያ እዩ ኮይኑ ዘሎ። እቲ ስርዓት ከዓ ከምቲ ዓንተ ወይ ዳዊት ክብሎ ዝፀንሐ ንሜድያ እዩ ዘጥቅዕ። ምክንያቱ ማዕረ ክንደይ ሓይሊ ከም ዘለዎ ሜድያ ስለ ዝፈልጥ ኣብኡ እዩ ክሳይ ዝገብር ማለት እዩ። ስለዚ መቃለሲ ባይታና ሜድያ ስጋብ ዝኾነ እዚ ኤሪፒኤም ከዓኒ ናይ ፍትሒ ሜድያ ናይ ቃልሲ ሜድያ ስጋብ ዝኾነ ኩሉ ሰብ ግቡኡ ከበርክት እጃሙ ከበርክት ሕልናዊ ሓላፍነት ኣለዎ በሃላይ እየ። ከመይ ክትከውን ትደልያ ንዝብል ሕቶ ከዓ ንኩሉ ዝተፈላለየ ማለት ኣብ ደንበ ፍትሕሲ ዝተፈላለየ ስነ ሓሳብ ኣሎ፣ ዝተፈላለየ ኣተሓሳስባ ኣሎ። ንኩሉ ትጥርንፍ፣ ኣብቲ ሓደ ሓሳብ ዝሓስብ ይኹን ሓደ ሓሳብ ዝሓስብ ይኹን ንኩሉ ኮታ ኣብቲ ፍትሒ ዘሎስ ንኩሉ ትጥርንፍ ሜድያ ርትዓዊትን ተሓታትነት ዘለዋን ናይ ፍትሒ ሜድያ ክትኮነለይ እየ ዝደሊ። በዚ ኣጋጣሚ ከዓኒ ነዞም ተዓዘብትና እንታይ ክብሎም ደሊ መስለካ፣ ግዴታና እዩ፣ ግቡእና ጥራሕ ዘይኮነስ ግዴታናን ሓላፍነትናን እዩ። እጃምና 10 ድዩ 5 ድዩ 100 ድዩ 50 ድዩ ብዘየገድስ እጃምና ክነበርክት ከም ዘለና እየ ክብል ዝደሊ። ንሕና ስነ ጥበባውያን ከዓኒ እቲ ፍሬና ንዝርግሓሉ እቲ ፍሬና ነብለሉ ሜድያ እዩ። ስለዚ ከም ስነ ጥበባዊ ከዓ ኣገዳሲት ነገር እያ ንዓይ ማለት እዩ። ፅቡቅ፣ thank you, thank you። ስነ ጥበባዊ ኣረን እያሱ ብወገንካ ስለምንታይ እዩ ነዚ ሜድያ ህዝቢ ወይ ከዓ ሜድያ ኣገዳስነት ናይ ሜድያ ንዓኻ እንታይ እዩ? ብፍላይ ኣብ ውሽጢ ዓዲ ንዘሎ ህዝብና፣ ከምኡ ከዓኒ ከም ስነ ጥበባዊ ከም ኤርትራዊ ተቓላሳይ እዛ ሓዳሽ ሜድያ እዛ ሕጂ ትቐውም ዘላ ኤሪ ፓብሊክ ሜድያ ከኒ ከመይ ክትከውን ኢኻ ትደልያ ወይ እውን እንታይ እቲ ናትካ ድልየት ራእይ? ሰላም ሰላም፣ ከመይ ፀኒሕኩም ኩላትኩም? ኣነ ቀንዲ እቲ ነዛ ሕቶ ክምልሳ ዝኽእል እቲ ሓበሬታ ሲ ኣገዳሲ እዩ። ቀንዲ ህዝብና ንቕሓት እዩ ዘገድሶ ዘሎ። እታ ዝገበራ ቀዳመይቲ ከዓ ህግደፍ ከዓ ንሳ እያ። እቲያ ህዝቢ ንኸይነቅሕ ሜድያታትና ኩሉ ዓፅዩ፣ ዋላ ሓንቲ ከም ደይፈልጥ፣ ኢንተርነት ስሎው ዳውን ገይሩ፣ ኩሉ ኢንፎርሜሽን ከም ደይበፅሖ ገይሩ ሒዝዎ። ማዕረ ኣነ ክወፅእ ከለኹ ካብ ኤርትራ ሲ ብዛዕባ ተቃዋምነት ዳርጋ ኣይፈልጥን እየ ነይረ። ዝወፀኹ ስደት ገለ እየ ናይ ብሓቂ ተቃወምቲ ከም ዘለዉ ከማን ክርደአኒ ጀሚሩ። ዋእ ገለ ኢለ ድሓር ኣብዚ ኣሜሪካ ምስ ኣተኹ እሞ ከዓ እዚ ሶሻል ሜድያ ምስ ረኣኹ ግሩፓት ገለገለ ክርኢ ጀሚረ፣ ክነቅሕ ጀሚረ ንባዕለይ። ሕጂ ህዝብና ከዓ ሲ እቲ ቀንዲ ተታሒዝዎ ዘሎ ሓበሬታ እዩ፣ ንቕሓት እዩ። በቃ ዋላ ባዕሎም ቀንዲ ኣብ ገድሎ ዋላ ሲ ንቕሓት እዩ ወሳኒ እዩ። ንቕሓት እንተዳሊ ሕጂ ነዚኣ ህዝብና ንኸይነቅሕ ከዓኒ ብኩሉ ብሜድያ ብሓበሬታ ገዲፍካ ብትምህርቲ ገፎ ኩሉ ነገር ዓፃፂዎ። ሕጂ ትፅቢታተይ ናይ ኤሪፒኤም ከዓ ንህዝብናስ የንቅሕ እዩ ዝብሎ፣ ካልእ ሓርነት ካልእ ዓለም ከም ዘሎ እውን ሲ ኣትሊስት ክፈልጥ፣ ህዝብናስ ተረዲኡ ብርድኢት ክነብር፣ በቃ እቲ ንህዝብና የንቅሕ እዩ ዝበሃል ሓበሬታ ክበፅሖ ምእንቲ ኣነ ነዚ ሜድያ እዚ ኣዝየ እየ ዝድግፎ። ምክንያቱ ኢንፎርሜሽን ኢዝ ኪ ይብልዎ እዞም ዓዲ። ሶ በዓል ሄኖክ ከዓኒ ናይ ብሓቂ ኣብ ኢንፎሎሚ ብዙሕ ግዜ ክከታተለካ ስለ ዝፈልጠካ ገለ ሓላፍነታውያን ሰባት ከምዚ ከማኻ ናይ ብሓቂ ልበይ መሊኡለይ ክድግፎ ደሊ ነዚ ሜድያ ማለት እዩ። ሶ ብከምዚ እየ ዝሪኦ። ካልኣይቲ ሕቶ ነይራ ድያ ሓቂ ብዛዕባ ኣርት ከመይ ይኸይድ ኣሎ ተኢልካ ንሕፅር ኣቢለ ክምልሰልካ ከዓኒ። ሕራይ፣ ፅቡቅ። ሕፅረት በቃ ኢንፎርሜሽን ድሕር ደኣ ደይብሉ እንታይ እሞ ማይ ዝስተ ከማን እንዳሓፅሮ ህዝቢ ሲ እቲ ዝከኣሎ ሰብ ይገብር ኣሎ። ካብኡ ንላዕሊ ግን እቲ ኣርት ምኸደ ነይሩ ኤርትራ። ኣነ ንባዕለይ ሙዚቃ ሲ ኣብ ስደት ወፂኤ ጀሚረ ነይረ ኣብ ኤርትራ። ሙዚቃ ከዓኒ ኣብ ስደት ወፂኤ ዳርጋ ብኦንላይን እየ፣ ኣብ ሽመልባ ኣሉላ ዝበሃል ዓርክና እኳ ተራእየኒ ኩሉ ነገር ኣዝየ ከስፍሖ ዝጀመርኩ ግን ዳርጋ ብኦንላይን እዩ። ህዝብና ግን ኣክሰስ የብሉ፣ እቲ ዝከኣሎ ይገብር ኣሎ። ካብዚ ዘሎ ብዕፅፍታት ግን ከምቲ ናይ ቀደም ስታይል እንተኻእለ ነይሩ። ነዚ ይመስል እታ ርእይቶ ናይ ኣርት ከመይ ይኸይድ ኣሎ። ሕራይ፣ ፅቡቅ። ዶክተር ዮናታን፣ እታ ሕቶኻ ዓንቲ ወይ ምስ ወፃኻ ሲ ኣነ ነታ ናትካ ሰጊረ ካልእ ሕቶ ኣልዒለ ኣለኹ። ስለዚ እቲ ሕቶ መድረክ ንዓኻ ክበካ እየ። ኣብ መንጎ መንጎ እውን እዞም ምሳና ዘለዉ፣ ኣሮን ጊታሩ ትህሉ ትኸውን ኢለ ይኣምን። ዳዊት ክራር ሒዙ መፂኡ ኣሎ። ንወዲ ርእሶምን ንፊልሞንን ከዓኒ ናሃቶም ደርፍታት ኣዳልየሎም ስለ ዘለኹ ኣብ መንጎ መንጎ ክተድርፎም ናይቶም ዘዳለኹሎም ከዓ ካብ ስቱድዮ ክነስምዖም ኢና ነዞም ተኸታተልትና። ምክንያቱ ናይቶም ቅድሚኦም ዝነበሩ ዝያዳ ኣብ ዕላል ኣድሂብና ደርፊ ገበርና፣ እዞም ተዓዘብትና ከዓ ብዘይ ደርፊ ዘረባ ጥራይ ይብሉና ኣለዉ እሞ ስለዚ መሳነይቲ ክንገብር ምኳንና ክሕብሮም ደሊ ነዞም ተኸታተልትና እሞኒ መድረክ ንዓኻ ዶክተር ዮናታን ከምኡ ከዓ ሰምሃር። የቐኔልና ሄኖካ። ክቡራት ኣጋይሽና ኸ ይቕሬታ በቲ ዘጋጠመ ቴክኒካዊ ጉዳይ ድምፂ ሰምዓኩም ኣይነበርኩም፣ ብኸምኡ እየ ወፂ። እታ ሕቶ ምናልባት ክደግማ እንተኮይነ ሲ እቲ ናይ ስነ ጥበብ ደረጃ ኣብዚ ሰዓት እዚ ሳብ ከመይ ኩነታት ኣሎ? ነቲ ትፅቢታት ናይ ተኸታተልትና ናይ ሰማዕትና ሲ ንበቕዖ ኣለና ዶ ትብሉ ንስኻትኩም? ምስቲ ገሌኻትኩም ንውሕ ዝበለ ግዜ ዝፀናሕኩም ንኣሽቱ ኸ ኣለኹም በዓል ኣሮን ብርግፅ፣ ግን በቲ ናትኩም ኣጠማምታ ሲ ኣብ ከመይ ደረጃ ኣሎ እቲ ህዝብና ሲ እቲ ዘለዎ ፅምኣት ናይ ስነ ጥበብ ነርዌሉ ኣለና ዶ ኢልኩም ትሓስቡ ትብል ሕቶ እያ እሞ ወላ ብሓውና ዳዊት ዶ ክንጅምር? እዋ፣ ፊሊ ባ ተዝጅምር ምሓሸ። ወፂ ኣሎ ፊሊ። ኦኬ፣ ወፂ ኣሎ። ኣብያቶ ኣሎ ሕራይ፣ ይመስለኒ። ምናልባት፣ እዋ፣ ሕጂ እንታይ እዩ ዶክተር? ስነ ጥበብ ከም ኩሉ ልክዕ፣ ከም ኩሉ ኤርትራዊ፣ እቲ ስነ ጥበባዊ እውን ማዕረ ኩሉ ኤርትራዊ እዩ ኣብ ደራዕ ወዲቑ። ካብቲ ደራዕ ንክትስእ ከዓ መጀመርያ ከም ሰብ ክትስእ ግዜ ክድልዮ እዩ። ብድሕሪኡ ከዓ ከም ሞያ ሞይኡ ከልዕል ከድልዮ እዩ። ስለዚ እቲ ህዝቢ ዝደልዮ ሞያ በቂዕናዮ ዶ ንዝብል ሕቶ ኣይበቃዕናዮን። ግደፍ ክንድዚ ዝኸውን ኣደራዕ ወዲቑና እንዳተምሃርና እውን ወይ ብዝግባእ ተመልሚልና መፂና ተንኸውን እውን ዝግባእ ኣፍሪና ኢልካ ክዝረብ ዝኽእል ኣይመስለንን። ግን ኩልና ከም ንሪኦ ዘለና እቲ ስነ ጥበብ ገሊኡ ተኣሲሩ ኣሎ፣ ገሊኡ ተሰዲዱ ኣሎ፣ ገሊኡ ኣገልጋሊ ናይቲ ስርዓት ኮይኑ ኣሎ፣ ገሊኡ ከዓ ኣብ ቃልሲ ኣትዩ ኣሎ ማለት እዩ። ሕጂ ኣብ ከምዚ ዓይነት ናይ ምውዳቕን ናይ ምትሳእን ጉዕዞ ምስ ህዝቢ እዩ። ብሓፂሩ እቲ ስነ ጥበብ ፈሊና ክንሪኦ ንኽእል ኢና ካብቲ ህዝቢ። ምክንያቱ እዚ ኩሉ ስነ ጥበባዊ ሲ ብሰሃራ ብባሕርን ንኣሽቱ ጀላቡ ከም ኩሉ ብፃዩ ገይሩ ስለ ዝሰገረ፣ ሓድሽ ተኣምር ደይሰርሐ ኢልና ክስታይ ክንገብሮ ኢና። ግን እቲ ብልጫ ነቲ ባርነት ተሓሲሙ ኣብ ቃልሲ ከም ዘሎ ከዓ ብፍላይ ማጆሪቲ ኣብ ቃልሲ ብምህላው ከዓ ሓደ ዓቢ ነገር እዩ። ምክንያቱ ቀሊል ነገር ኣይኮነን። ናብ ስደት መፂኻ እንደገና በዚ ሞያ እዚ ክትቃለስ ምፍታን I think ክብድ ብል ኮይኑ ስማዓኒ። ግን ብወገነይ ኣነ ምስቲ ቃልሲ ሲ ፅቡቅ እጓዓዝ ኣሎ ክብል ይኽእል ማለት እዩ፣ ብመንፅር ቃልሲ ክሪኦ። ፅቡቅ፣ ናይ ብሓቂ ማለት እቲ ከምዚ ክትብሎ ዝፀናሕካ እቲ ስነ ጥበበኛ እውን ኣካል ናይቲ ስደትን ግዳይ ናይቲ ኩሉ ዓይነት ፀገማት ኣብቲ ሃገር ዘሎ ወላ ኣብቲ ጉዕዞ ዘሎ ምዃኑ ምዝካሩስ ኣገዳሲ እዩ። ከምዚ ልዕሊ ካልእ ሰብ ትፅቢት ክትገብረሉ ሓደ ሓደ ግዜ ፌር እውን ኣይከውንን ነቲ ስነ ጥበበኛ። ሕጂ ንሱ ይርዳእና እዩ። ምናልባት ሓውና ክብሮም እውን ኣብዚኣ ገለ ክትውስኽ እንተትኽእል ፅቡቅ ነይሩ። እወ፣ ኣነ እውን ዳርጋ ምስ ናይ ዳዊት ሓሳብ እየ ዝሰማማዕ። እቲ ስነ ጥበብ ኣብዚ ሰዓት እዚ ከምቲ ዝድለ ይኸይድ ኣሎ ኢለ ኣይኣምንን እየ። ምክንያቱ ንኣብነት ንበል መብዛሕትኡ እዚ ኣብ ስደት ዝነብር ዘሎ ስነ ጥበባዊ ሲ ከም ተወሳኺ ኢዳ ነቲ ስነ ጥበብ ዘብሎ ዘሎ እምበር ናይ ግድን ካልእ ስራሕ ኣሎ። ካልእ ማለት ገዛ ክራዩ ድዩ ቀለቡ ድዩ ናብርኡ ድዩ ዝገብረሉስ ኣታዊ ስራሕ ናይ ግድን ክህልዎ ኣለዎ ማለት እዩ። ናይ ዓድና ናይ ቀደም ደረፍቲ እንድሕር ርኢናዮም ግን 100% ወይ ከዓ እቲ ብምሉኡ በቲ ኣርት እዮም ዝናበሩ ነይሮም። ካብኡ ብዝረኽቡ ኣታዊ ከዓኒ ናብርኦም ገብሩ ነይሮም ማለት እዩ። ስለዚ ሙሉእ ብሙሉእ ነቲ ስነ ጥበብ ግዜ ሂብካ ክትሰርሕ ከለኻን ከም ተወሳኺ ክትሰርሖ ከለኻ ነቲ ስነ ጥበብን ሓደ እዩ ዝብል እምነት የብለይን። ኣብ ቃልሲ እንተመፂና ግን ሓቂ ሓይሽ መስዋእቲ ዝኸፍል፣ ኣውፂኻ 4-5,000 ዶላር ኣውፂኻ ንሓንቲ ደርፊ ሲ 400-500 ዘይተእትወላ ሰዓታት ይበዝሕ። ግን ከምኡ እንዳኾነ ክንሱ እውን ብፍላይ እቲ ደላይ ፍትሒ ማለት እየ፣ ብፍላይ እቲ ኣብ ቃልሲ ዘሎ ኤርትራዊ ስነ ጥበባዊ 4-5,000 ዶላር እንዳውፅአ እንዳኸሰረ ክንሱ ስቲል ይቃለስ ኣሎ። ስለዚ ሞራል ኣጆኻ ምባል የድልዮ በሃላይ እየ። እንተ እቲ ስነ ጥበብ ግን ከምቲ ዝድለይ ይኸይድ ኣሎ ዝብል እምነት የብለይ። እሱ እውን ሓደ ክፋል ናይቲ ሕብረተሰብ ስጋብ ዝኾነ ተኻሲ እዩ በቲ ስርዓት በሃላይ እየ። ትኽክል። ይቕሬታ፣ ኣብዛ ክትብላ ዝጸናሕካ ሲ ትማሊ ዓንዲት ምስኣ ትቀራረብ ሓንቲ ነጥቢ የምጽእ ነይሩ። እሳ ኸኣ ቅድሚ ገለ ግዜስ ኣብ ኤርትራ እቲ ሚኒስትሪ ዜና ሲ ነቶም ደረፍትስ ብዓቕምና ክንሕግዞም ንፍትን ኢና፣ ዋላ ካልእ ተዘይገበርናሎም ብውሕዱ ብናትና ካሜራ ንስእሎም፣ መኪና ንቦም፣ ገለ ከምኡታት ዓይነት ድጋፍሲ ክንገብረሎም ንፍትን ነርና ይብሉ ነይሮም፣ ገለ ብል ነይሩ። ደሓር ግን ከምዚ ሙሉእ ብምሉእ ብፍላይ እቲ ብርእሱ ብውልቁ ዝሰርሕ ሰብ ኩሉ እቲ ወፅዓስ ናብኡ ይኸውን ነይሩ፣ ገለ ዓይነት ኢልና ንዘራረብ ነርና። እሞ ኣብዚ ሰዓት እዚ ከዓ ከም ዝብሎ ዝፀናሕካ ስደተኛ ኮንካ ንባዕልኻ እሞ ከዓ መዓት ነውፂ ከለካ ነቲ ኣቲኻዮ ዘለኻ ሓድሽ ዓዲ፣ ሓድሽ ባህሊ፣ ሓድሽ ናይ ስራሕ ኩነታት ክትገጥሞ እንዳሃለወካ መሊስካ እቲ ናይ ስነ ጥበብ ስራሕ ክትሰርሕ ዘለዎ ፀቕጢ ቀሊል ከም ዘይኮነ ርዱእ እዩ። ካብ ኩሉ ከዓ እቲ ንስኻትኩም ትሰርሖ ዓይነት ስነ ጥበብ ማለት እዩ። ከምዚ ንስኹም ኣዘናጋዕቲ ደረፍቲ ኣይኮንኩምን። ኣብቲ ናይ ፍትሒ፣ ኣብቲ ናይ ቃልሲ፣ ኣብቲ ናይ ረብሓ ዘይርከቦ ዓይነት ናይ ጥበብ ስራሕ ከም ምህላውኩም መጠን ዝበዝሐ ግዜ ከምዚ ትብሎ ዘለኻ እዩ። እቲ ድወፅእ ገንዘብ ሲ ዋላ ሓደ ኣይምለስን እዩ ጥራይ ደይኮነ ትፅቢት እውን ዳርጋ የለን። እቲ ናይ ህዝቢ ዓይነት ስራሕ ክሰርሕ ከሎ ሓደ ደራፋይ ሲ በቃ ከም ግቡእ ይገብር ኣለኹ ኢሉ እዩ ድሓስብ እምበር እዚኣ ፅቡቅ ክንረብሓላ ኢና፣ ፅቡቅ ክነእትወላ ኢና ዝብለካ ኣይትሰምዕን። ምስቲ ካልእ ዓይነት ስራሕ ዝሰርሕ ሰብ ክተወዳድሮ ከለኻ ምስቶም ካልኦት ዓይነት ስነ ጥበበኛታት ሕጂ ብዙሕ ክትዘራረብ ከለኻ ትፅቢታት ኣሎ። ሓቆም ከዓ ማለት ሲ ከም እሱ እዩ እቲ ናብራኻ ክኸውን ደሎ፣ እሱ እዩ እቲ ስራሕካ ክኸውን ደሎ። ከምቲ ዝበልካዮ ደረፍቲ ስነ ጥበበኛታት እውን ፉል ታይም ሙሉእ ግዜኦም ሂቦም ክሰርሕዎ ዘለዎ ዓውዲ ክኸውን ዘለዎ እምበር ኣብ ስራሕ ውዒልካ ምሸት ምስ መጻኻ ደኺምካ ትሰርሖ እንተኾይኑ እቲ ኳሊቲ እቲ ብቕዓት ናቱ እውን ከም ዝጽሎ ርዱእ ነገር እዩ። ሕጂ እዚ ኩሉ መሰናኽል እንዳተሓልፈ እቲ ኣብ ፍትሒ ዝቃለስ ዘሎ ስነ ጥበበኛ ዝሰርሖ ዘሎ ስራሕ ብጣዕሚ ኢና ነኽብሮ። እዛ ሕቶ ናብ ሓውና ኣሮን እውን ከብላ እሞ ኣሮን ከ ከመይ ትሪኦ እቲ ናይ ኣብ ልዕሊ ስነ ጥበበኛታት ዘሎ ትፅቢትን ብኸመይ ንዋፅኦ ኣለና ኢልካ ክትሓስብ ምስቲ ቻለንጅስ ዘሎ ሓደ ብቑዕ ዝኾነ ስራሕ ንክትሰርሕ ዝገጥመኩም ቻለንጅስ ኣወሃሂድካ ማለት እዩ። እወ፣ ኣነ እኳ ሕዚ ኣብኡ ከለኹ ከምዛ ናይ ክብሮም ዝበለ እያ እታ መልሲ ሲ በቃ ኣብ ስደት ኮንካስ ቁሩብ ይኸብድ እዩ። ፉል ታይም ሙዚቃ ኣይኮነን። ኩሉ ሰብ ሲ ህይወት ኣለዎ፣ ናብራ ኣለዎ። ኣብ ዓድና ቀደም በቃ ኣብ ዓድኻ ስለ ዝኾንካ ዋላ ሓርጋም ዘይብልካ ኣብ ጁባኻ ኢኻ ትሕጎስ ነይርካ። ሕጂ ዋላ ፉል ታይም ሂብካዮ ንኣርት ከማነይ ሲ you can just ህይወትካ ትነብር ኢኻ። ኣብ ስደት ግን ከምኡ ኣይኮነን። ምስኡ ማዕረ ማዕሪኡ ናብራ ስለ ዘሎ ሕጂ እቲ ዝስራሕ ገለ ከዓኒ ዋላ እውን I can understand ማለት እዩ። ኣብኡ ከሎ እቲ ኣነ ንባዕለይ ሕጅስ ዋላ ሓንቲ ንናብራ ኢለ ዳርጋ ኣይገብሮን እየ ሙዚቃ። ዋላ ሓንቲ እኳ ስራሕ የብለይን። ኦፊሻል ዝኾነ ስራሕ እኳ ተዘይሃለወኒ ሱቕ ኢለ ብፌስቡክ እየ ኣነ ዝፍለጥ። ኩልኹም ብፌስቡክ ገለ ኢኹም ትፈልጡ። ግን ናብራስ ኣለዎ ኩሉ ሰብ። ሕጂ እቲ ርዱእ ነገር እዩ። ኣብ ስደት ዘሎ ሰብ፣ ኣብ ኤርትራ ንዘሎ ግን ከም ዝበልኩኻ ኣክሰስ ደይምህላው ካብቲ ዝስራሕ ዘሎ ንላዕሊ ክኸይድ ይኽእል እዩ። ክኸይድ ይኽእል ነይሩ። እቲ ብስደት ዘሎ ግን ከም ዝበልኩኻ በቃ ፉል ታይም ደይምዃን። ምክንያቱ ንባዕሉ ኣርቲስት ሓደ ዓቢ ስራሕ፣ ፉል ታይም ስራሕ እዩ። ኣብዚ ዓዲ ረዮ፣ እዞም ኣብ ናይዚ ዓዲ ደረፍቲ ማለት እዩ። ሓደ ሰብ እንድሕር ደኣ ዕዉት ደራፋይ ኮይኑ ሲ ሚልዮነር ቢልዮነር እዩ ዝኸውን። ኣብ ናትና መጺኻ ግን ብኸምኡ ዋላ እቲ ሰማዒ እውን ውሑዳት ኢና ንሕና ኸኣ ገለገለ ከምኡ ኮይኑ እዩ ዝርድአኒ ከየንዋሓልኩ። እንታይ እዩ ዝጎድሎ እቲ ኣብ ኤርትራ ዘሎ እቲ ክትብሎ ዝጸናሕካ ኣክሰስ ዝጎድሎም ኣሎ ትብል ነርካ እሞ እንታይ ዓይነት ኣክሰስ እዩ ኣክሰስ ዝጎድሎ? ማለት ሕጂ እንታይ ምስለካ ዘይረግአ ህዝቢ ሲ ብዛዕባ እንታይ እሞ ክደርፍ ቀሲኑ ፍቕሪ ኩሉ ተስተማቕሩ ደርፊ ኣነ ኮይኑ ዝስምዐኒ ጸጊብካ መዓር ጠስሚ በሊዕካ ደስ ኢልካ ተስተንትነሉ እዩ እምበረይ ከፊእዎ ዘሎ ህዝቢ እንታይ እዩ ማለት ሲ ብዛዕባ ከብድና ኢና ንሓስብ ነርና። ኣብ ውትድርና ከለኹ ኣነ ሰዓት ክንደይ ትኣክል ባን እዮም ዓሳ ኣብ ዓሰብ ነይረ ኣነ ቦታ እዩ ሲ ዓሳ ከይንገፍፍ ከልኪሎምና ጀሚርና ሓደ ወርሒ ገለ ምስ በላዕና ከልኪሎም። ሕጂ ብዛዕባ ከብድኻ እንዳሓሰብካ ሲ ሕጂ እቶም ህግደፍ ከዓ እቶም ዝደልይዎም እዮም ከዓ ነቶም ኣርቲስት ዝደልይዎም ሰባት ኣምፂኦም ኣክሰስ ህብዎም እሶም እዮም ከዓ እቶም ደስርሕዎም ንሶም እዮም። እቲ ካልእ ዘሎ ህዝቢ ግን ዋላ ብቕዓት እንዳሃለዎ ዋላ ሸፈነ ዘይክረክብ ይኽእል እዩ። እታ ሓንቲ ሜድያ ንፈልጥ ሓንቲ ሜድያ እያ። ብዛዕባ ሜድያ ዘለዎ ከለኹ ኣጠቓሊለ ክዛረብ ሜድያ ዘለዎ ፅልዋ ኣብ ሓደ ህዝቢ ሲ ኣይኮነን ዶ ሓንቲ ሜድያ ህግደፍ ዝውንና ጥራሕ ኣብዚ ዓዲ ኣብ ኣሜሪካ ከማሲ ሪፓብሊካንን ዴሞክራትን እቲ ከስምዑኻ ዝደልዩ ነገር እዮም ደስምዑኻ። ነናቶም ክስታይ ማዕረ ክንዱ ማኒፕሌት ዝኸውን ሜድያ እዩ። ግደፎ ሓንቲ ሜድያ ጥራሕ ንሓደ ህዝቢ 30 ዓመት ሙሉእ ሓንቲ ነገር ነጊርካዮ በቲ ንስኻ ትደልዮ። ሕጂ ሲ እቲ ብዓዲ ዘሎ ሕፅረታት ናይ ኩሉ እዩ ዘለዎ። እቲ እሶም ዝፈቕዱሎም እዮም ዳርጋ በቃ ዝወፅእ እቲ ስራሕ ኮይኑ ይስምዓኒ። ትኽክል። እሞ ነዞም ተዓዘብትና ከዓ ቁሩብ እቲ ናትኩም ናይ ስነ ጥበባዊ ስራሕ ክነካፍሎም ስለ ዘለና ምናልባት ክራር ዝሓዝኩም እንተለኹም ወይ ኣብኡ ከለኹም ክተስምዑና ወይ ዳዊት ወይ ሓደ ኢኹም። ኣሮን መን ኣሎ ዝተዳለወ? ጊታር ኣላ ኣብዚ። ጽቡቕ ጽቡቕ ኣሮን። ሓንቲ ደርፊ ሲ ሰማዕ እየ ካብ ቀደም ለንቅነን ከስተብህለላ ጀሚረ ኣጋጣሚ ናይ ግርማይ ሰሎሙን፣ ግርማይ ሰሎሙን ደስ ዝብለኒ ኣርባዕተ ዩ ፊደላ እያ ትፍለጥ። ቀደም ብግዜ ደርጊ ይደሪፍዋ መስለኒ። ሓቲተ ንሓደ ሓደ ፖለቲከኛታት እንታይ እዩ እቲ ትርጉማ ናይ ብሓቂ ስታይ እያ። ምክንያቱ ቀደም ከምዚ ብቃልዕ ኣይደርፉን እዮም ነይሮም መስለኒ ትሕቲ መግዛእቲ ስለ ዝነበሩ። እቲ ግዜ እቲ ዝነበሩ ፓርላማ ናይ ኤርትራ ወከልቲ ድዮም ገለ ሸይጦማ ንሃገር ኮፍ ኢሎም ነይሮም ኣባጢጦም። ሕጂ ከምዚ ኢሉ እዩ ዝደርፈላ ኣርባዕተ ዩ ፊደላ ክብላ ከለኳ ንኤርትራ እዩ። ኮሪዕክለይ ከኣ ተቐሚጥኪ ናብ መንበር ብዘይ ሓደ ሞያ ብዘይ ሓደ ቁም ነገር ኣርባዕተ እዩ ፊደላ መወሰኽታ ዘይብላ ኣርባዕተ እዩ ፊደላ መወሰኽታ ዘይብላ። እቲ ኩሉ ጓሂ ኣብ ዝባነይ ሓዚለዮ ከም ዘይተቐየምኩልኪ ኣብ ከብደይ ጠኒሰዮ። ቶሎ ቶሎ ገስግሲ ንወንበር ኣይተንግሲ ቶሎ ቶሎ ገስግሲ ንወንበር ኣይተንግሲ። እዚኣ ትመስል ሕፅር ኢላ ናይ 2 ደቂቕ ደርፊ እያ። ብጣዕሚ ጥዕምቲ። የቐነልና ሓውና ኣሮን። እንታይ ይመስል ኣሎ ኸቲ ናይ ስነ ጥበብ ስራሕ ኣብዚ እዋን? ኣብ ዝኾነ ስራሕ ኣብ ምፍራይ ኣለኻ ዲኻ? ዝኾነ ንፅበዮ ደርፊ ወይ ዝኾነ ትሕዝቶ እንታይ ኣሎ? ከምዚኣ ካብ ኣስማዕኻና ሲ ርግፀኛ እየ እዞም ዝሰምዑ ዘለዉ ተኸታተልቲ እውን እንታይ ቀሪብልና ይህሉ ይብሉ ከም ዝህሉ። ዳርጋ ኣነ ስነ ጥበብ ሲ ጀማሪ እየ። ወላ ሓንቲ ከምዚ ክብለካ ኣይክእልኒ፣ ግን በቃ ንዕግበተይ ኢለ ስለ ዝገብሮ እንዳቐፀልኩ ሰብ ከዓ ኣጆኻ ክብለኒ ጀሚሩ። ገለ ኦኬ እሞ ክንቅፅሎ ገለ ኢለ ኦንላይን ክላስ ወሲደ ሓደ ግዜ ዝተወሰነ ግዜ ቀረባ ግዜ ገለ ሕጂ ዳርጋ ጀማሪ እየ ክብለካ እየ ዝኽእል። ስራሓት ብሕጂ ሰባት ሪኮመንድ ገብሩኒ እዮም ብዙሓት ሰባት ኣለዉ፣ ክንደይ ንፉዓት ሰባት ኮንታክት ዝገብሩኒ ኣለዉ። ከምቲ ዝበልኩኻ ግን ኣጋጣሚ ከዓ ሂወት ከዓ ስለ ዘሎ ብዛ ዓዲ ገለ ወላ ሓደ ዝተዳለኽዎ ነገር ስጋብ ሕጂ እኳ ውዱእ ዝኾነ ነገር የለን። ግን ሓሳብ ኣይድያ ገለ ኩሉ ብዙሕ እዩ። እቲ ናተይ ምድላው ጥራሕ እዩ ቁሩብ ከም ዝበልኩኻ ናይ ሂወት ነገር ኣብዛ ዓዲ። ኣብ ቀረባ ግዜ ግን ሆፕፉሊ ናይ ብሓቂ ካብቲ ክገብሮ ዝደሊ ኢኻ ከምዚ ካብ ኣተኽዎ ሲ ኣብ ናይ ስነ ጥበብ ኣዝየ ካብ ዘድንቖም ናይ ኤርትራ ኣብርሃም ኣፈወርቂ፣ የማነ ባርያ፣ ኣብራር ዑስማን እዚኦም ከምቲ ኣብ ናይ ኣርት ናይ ኤርትራስ በቃ ዓቢ ነገር ሰሪሖም ዝሓለፉ ኣዝየ ዘድንቖም ኩሎም ንዕኡ ሰምዖ ገለ። ሕጂ ኣነ ከዓ ካብ ኣተኽዎ ኢለስ ከምዚ ዝከኣለኒ ክገብርስ ከምኡ እየ ዝፅዕር። ሆፕፉሊ ቀረባ ግዜ ከዓ ንዕወት ንኸውን፣ ስራሕ ንሰር ነምፀልኩም ንኸውን ተስፋ ገብር። ንመን ኢሉ ኣምላኽ ይሓግዝ። ኣሮን ሓውና ሰምሃር ዝኾነ ሕቶ እንተሎ ናባኺ ከብሎ። ያ ኖ ኣነስ እንታይ ክብል ቅድሚ ናብ ሕቶ ምስጋርና እቲ ናይ ጎፈንድሚ ምዕባለ ማለት እዩ ካብቲ ተሓሲቡ ዝነበረ ታርጌት ሓደ ሲሶ ክንበፅሕ 540 ቅርሺ ተሪፈናን ኣለዋ ማለት እዩ። ስለዚ ትማሊ ብ45 ገለን ኢና ዓፂና፣ ሕጂ 49,460 በፂሕና ኣለና። ስለዚ ኣሕዋት ብዝተኻእለ መጠን ዋላ ንኣሮን ንምትብባዕን ንኩሎም እዞም ካልኦት ስነ ጥበባውያን ንምትብባዕ ሓደራ እዚ ታርጌትና ብፍላይ ሎም መዓልቲ መሊእናያ ንኸይድና ንሕና ከዓ ክንሕጎስ ምእንቲ ማለት እዩ። ስለዚ ብዝተኻእለ መጠን እዘን ታርጌትና ነእኽለን 540 ቅርሺ ተሪፋትና ኣላ። ናብታ ታርጌትና ኣትሊስት ናብ 50 ክንበፅሕ ማለት እዩ። ስለዚ እስከ 5ን 10ን ኣክቹሊ ወሲኻ ኣላ 49,510 ሶ 490 ቅርሺ እሞ ብሽም ኣሮ ብሽመይ ከዓ ነዛ ዓቕምና ጌርና ንብልኣያ ብድሕሪኡ ክንቅፅል ኢና ማለት እዩ። ከም ሕቶ ግን ኣነሲ ዳዊት እውን ስለ ዘሎ እዚኣ ማለት እዩ ቅድሚ ሕጂ ዝተበጋገሰ ማሕበር ናይ ስነ ጥበባውያን ደለይቲ ፍትሒ ሓሳብ ነይሩ፣ ግን ከምቲ ዝድለ ከም ዘይስቆመ ከዓ ኩላትና ርኢናዮ ማለት እዩ። ኣነ ግን እቲ ኣገዳስነት ናይ ምቋም ናይዚ ማሕበር ጀስት ከም ማሕበር ደረጃ ንምጥርናፍ ጥራሕ ኣይኮንኩስ ንኩሉ ብማሕበር ተጠርኒፍካ ክግበር ብዝኽእል ስራሓት ጥራይ ዘይኮነ ክርከብ ብዝኽእል ድገፋት እውን ካብ ዝተፈላለያ መንግስታት ምክንያቱ ብትካል ደረጃ እንድሕር ቆይምካ እሞ ከዓ ኣቃውምኡ ናይ ማሕበራዊ ማሕበር ስለ ዝኸውን ማለት እዩ። ብብዙሕ መንገዲ ኣብዚ ዘለናየን ሃገራት ናይ ግራንትስ ይኹን ናይ ዝተፈላለየ መደባት ምስራዕን ካልእን ሓገዛት ንረኽቦም። ንዓኻትኩም ኣብ ብዙሕ ምንቅስቃሳትኩም ምሓገዘትኩም። ተጠርኒፍኩም ድማ ምናልባሽ ኣነ ሕጂ ብዙሕ ግዜ ዝዛረቦ ንብዙሓት ስነ ጥበባውያን መሓዙተይ ማለት እዩ፣ እዚ ናይ ኮላብ ስራሕ ናይ ግሩፕ ስራሕ ሲ ብጣዕሚ እየ ኣነ ከም ሰምሃር ዘድንቆ ዝፈትዎ። ብፍላይ ኣብ መዳይ ቃልሲ ከዓ ብሓባር ኮይንካ ሓደ ናይ ስነ ጥበብ ስራሕ ናብ ህዝብኻ ክተቕርብ እንከለኻ ርእሱ ዝኸኣለ ናቱ መልእኽቲ ናይ ሕብረት ኣለዎ። ተረዲኹምኒ? ሓደ ስነ ጥበባዊ በይኑ ክደርፍ ከሎ ሓሙሽተ ስነ ጥበባውያን ኣብ ዝተፈላለየ ክፋላት ዓለም ኮይኖም ካብ ዝተፈላለየ ዕድመ ኮይኖም ካብ ዝተፈላለየ ፆታታት ኮይኖም ክደርፉ እንከለዉ ዝህብዎ መልእኽቲ ንህዝብና I think እቲ ሓደ ይበልፅ ኢለ ይሓስብ ማለት እዩ። ስለዚ በብውልቂ ብጣዕሚ ብዙሕ መሰናክል እንዳተገርኩም ዓቕምኹም ልዕሊ ዓቕምኹም ከማን ተበርክቱ ኣለኹም ኣብቲ ቃልሲ። ምክንያቱ ምስ ናብራ በዚ ትፋለሙ፣ ስድራ ምእላይ ኣሎ፣ ግዜ ናይ ስድራ ቤትካ ኣሎ። ተመሊስኩም ኣብቲ ናይ ቃልሲ ንጥፈታት ትሳተፉ፣ ተመሊስኩም ከዓ እቲ ናይ ስነ ጥበብ ጉዕዞ እውን ኣይቋረፅን። ስለዚ እዚ ዓብዪ በቃ ዓቢ ነገር እዩ ምስቲ ናይ ስደት ብድሆታት። ግን እቲ ናይ ማሕበር ስነ ጥበባውያን ለይቲ ፍትሒ ማሕበር ከም ብሓድሽ እንተዝበጋገስ ኣይመሓገዘን ዶ? ንዕኡ ኸ ገለ ሓሳባት ኣለዎ ዶ? ካልእ ከዓ እዚ ናይ ኮላብ ወይ ከዓ ናይ ግሩፕ ኮይንካ ወይ ጉጅለ ኮይንካ ዝስራሕ ስነ ጥበባዊ ፍርያት ሲ ከመይ ትርእይዎ ዝብል ሕቶ ከዓ መፂኡኒ ማለት እዩ። ኣብኣ ክንኣቱ ዳዊት ክጅምር፣ ድሕሪኡ ብሮማ፣ and then ኣርካ ወይ ከዓ ማለት እዩ። Thank you ሰምሃር ሓፍተይ፣ ፅቡቅ ሕቶ። ቅድሚ ናብተን ሕቶ ግን ኣብኣ ከለኹ እዛ ናይ ፋንድራይዝ ኣብኣ ከለኹ ንኩሎም ተኸታተልቲ ቁሩብ ኣብኣ ከለኹ ኣዘኻኽር ከብሎም። ምናልባት እዚ ንገብሮ ዘለና ፋንድራይዝ ክቡራት ተኸታተልቲ ወይ ክቡራት ተሓጋገዝቲ፣ ኣብ ኤርትራ እቲ ክንገብሮ ዝግባኣና መሰረታዊ ነገር እምነ ኩርናዕ ኢና ነቐምጥ ዘለና። ሚድያ ማለት ሓደ እምነ ኩርናዕ ማለት እዩ። ሕጂ ሓደ ዓቢ ነገር ኣብ ታሪኽና ሲ ሓደ ዓቢ ነገር ንተክል ኣለና ማለት እዩ። ስለዚ እዚ ንገብሮ ዘለና ወፈያ ወላ እንተ ደኣ በብ5 በብ10 ምናልባት ምስቲ ወፃኢታት ስለ ዝበዝሖ ነቲ ደላይ ፍትሒ ወጣጢ ስለ ዝበዝሖ ብዝተፈላለየ መንገዲ እቲ ናይ ኢኮኖሚ ሽግራት ክህሉ ይኽእል እዩ። ግን ኩልና እንተ ደኣ ድርቢ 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 ኣቢልናሉ ወላ ብዝወሓደ 5 ቅርሺ ብዘየገድስ ብዝሒ ተሳትፎ ጥራይ እዩ ዘገድስ፣ ርድኢት ጥራይ እዩ ዘገድስ። እንታይ ንገብር ከም ዘለና ብርድኢት ንገብሮ ከም ዘለና ጥራይ ክርዳኣና ኣለዎ። ስለዚ ሚድያ ምትካል ማለት ነቲ ስርዓት ሓደ መንገብገቡ ምስባር ማለት እዩ። ነተን ናቱ ሚድያታት ዓፂኻ በዚ ሚድያታት እዚ ብፍላይ ሬድዮ ዘለዎ ስለ ዝኾነ እዚ ኤሪፒኤም ዝያዳ ኣገዳስነት ኣለዎ። ምክንያቱ ኣብ ዝሓለፈ እንድሕር ዝክሩ ኮንኩም ቴሌቪዥናት ዓፂወን ነይሩ፣ ኤሌክትሪክ ኣጥፊእዎ ነይሩ። ሬድዮታት ነይረናና እንተዝኾና ክልተ ሰለስተ ሬድዮታት እቲ ስርዓት ኦረዲ ፈሪሑስ ነተን ሚድያታት ነቲ ኤሌክትሪክ ኣጥፊእዎ ኦረዲ። ሕጂ እዚ ኣዝዩ ፀቕጢ ገይሩሉ ማለት እዩ። ሕጂ ከምዚ ዓይነት ኣድማዕነት እንተ ደኣ ንርኢ ኣለና፣ ናይ ሚድያታት ኣድማዕነት፣ ንሕና ከዓ ኣብኡ ክንደፍእ ክንክእል ኣለና። ስለዚ ክንጓየ ኢና ከማን ዘለና። ሬድዮታትና እንተ ደኣ ተኺልና ህዝብና ጠጠው ኢሉ ነቲ ስርዓት ክምጉቶ ወላ ሓንቲ ግዜ ኣይክወስደሉን። ምክንያቱ እኹል ሓበሬታ ክረክብ እዩ፣ እኹል ምእዘና ክረክብ እዩ፣ እኹል ውደባ ክረክብ እዩ። ተወዲኡ። ድሕሪ ሓበሬታ ወላ ሓንቲ ሓበሬታ ምዕፋን ጥራይ ሓይሉ እቲ ስርዓት። ነዛ ናይ ሓበሬታ መስመር ናቱ እንተ ደኣ ስዒርናያ ከዓ ተወዲኡ ማለት እዩ። ስለዚ ህዝብና ክንጥርንፍ፣ ሃገርና ከነዕሪ፣ ገና ተስፋ ስኢኖም ዝስደዱ ዘለዉ መንእሰያትና ኣብ ዓዶም ከለዉ ክነርክቦም መታን ኢደ ኢድና ካብ ንሓደ ሰብ ኣሽሓት ሂብካ ንወፃእ ክተስግሮ ትሓስብ፣ ነዛ ሚድያ እዚኣ ቁሩብ ድርቢ ኣቢልካ ሰብ ንዓዱ ክምለስ ምውሳን እዩ ዘድልየና። ስለዚ ዘረባ ንውሕልኩም። ኣብዛ ንእሽተይ ክውስኸልካ ዳዊት ሓወይ፣ ቅድሚ እታ ናይ ሰምሃር ዝሓተተትካ ሕቶ መልሲ ምእታውካ ብጣዕሚ ኣገዳሲት ነጥቢ እኒኻ ኣልዒልካ ጸኒሕካ ብዛዕባ እዚ ኣገዳስነት ናይዚ ፋንድሬዚን። ንምንታይ ኢና ደጋጊምና ፋንድሬዚን ንብል ዘለና? ማለት እዛ ኤሪ ፒኤም ካብቲ ካልእ ናይ ዩቲዩብ ቻነላት ወይ ካልእ ሚድያታት እንታይ እዩ ዝፈልያ እንተኢልና፣ እቲ ናብ ውሽጢ ዓዲ ንገብሮ ፈነወ ንሕና እሱ እቲ ዝዓበየ ሸነኽ ወይ ኣገዳስነት ናይዚ ንሕና ንገብሮ ዘለና ስራሕ እሱ ኮይኑ እዩ ዝረኣየና። ምክንያቱ ንሕና እቲ ክንገብሮ ንፍትን ዘለና ስራሕ ድልድል ኣብ መንጎ እቲ ኣብ ዳያስፖራ ኣብ ስደት ዝግበር ዘሎ ቃልስን ኣብ ውሽጢ ዓዲ ዘሎ ህዝብን እዩ። እንታይ እዩ ትርጉሙ ነዚ ክልተ ምርኻብ ከ እንተኢልካ፣ እታ ሓውና ኣሮን ክብላ ዝጸንሐ ኣቐዲሙ ክዛረበና ከሎ እንታይ ይብለና ነይሩ? ኣብ ውሽጢ ዓዲ ከለኹ ኣነ ከም መንእሰይሲ ብዛዕባ እዚ ዘሎ ቃልሲ ናይ ፍትሒ፣ ብዛዕባ ተቃውሞ፣ ካልእ ዓይነት ዓለም፣ ካልእ ዓይነት ናጽነት፣ ካልእ ዓይነት ሓርነት ኣተሓሳስባታት ከም ዘሎ ሲ ኣፍልጦይ ኣዝዩ ድሩት እዩ ነይሩ። ነዚ ክፈልጥ ዝኸኣልኩ ኣብ ደገ ምስ ወጻኹ፣ ኣብ ስደት ምስ ወጻኹ እየ ነቂሐ ኢሉና። ሕጂ ንሕና መንእሰያትና ኣብ ስደት ወፂኦም ንክነቕሑ ኣይኮናን ክንነብር ንደሊ ዘለና። ኣብ ዓዶም ኮይኖም ክነቕሑ፣ ህዝብና ኣብ ዓዱ ኮይኑ ክነቅሕ፣ ክርድኦ፣ ማለት ኣይርድኦን እዩ ኣይፈልጥን እዩ እውን ኣይኮናን ንብል ዘለና። እቲ ዘለዎ መከራ፣ እቲ ዘለዎ ሽግርሲ ንሕና ክንነግሮ ኣይኮናን፣ ንሕና ክንትርጉመሉ ኣይኮናን። ግን እቲ ኣብዚ ዝግበር ዘሎ ቃልሲ እንታይ ከም ዝመስል፣ እቲ ንስለ ህዝብና ዝግበር ዘሎ ክትዓት ሓሳባት፣ ዝወርድ ዝድይብ ዘሎ ምቅይያራት ናይ እንታይ በየናይ መገዲ እንተኸድና ሕሸና፣ እንታይ ተገበርና ከይጥዕመና ዝበሃል ዘሎ ዝርርባት ደሃይ ናይ ደቁ ንኽሰምዕ፣ እቲ ብመገዲ ሳተላይት ቴሌቪዥን ከምኡ እውን ሬድዮ፣ ብሳተላይት ቲቪ ጥራይ ዘይኮነ እንኮላይ ብሬድዮ እዩ እዚ ናትና መደባት ዝፍኖ። ሬድዮ ክንብል ከለና ከዓ ኣብ ከተማ ቴሌቪዥን ዘለዎ ሰብ ሉቸ ተመፅያ ጥራይ ዝርኢ ዘይኮነ፣ ዋላ ኣብ ርሑቕ ገጠራት ዘሎ ህዝቢ ብሬድዮ ገይሩ ብባትሪ ገይሩ ክሰምዖ ዝኽእል ሓበሬታ፣ ተስፋ ማለት እዩ። እቲ ሓበሬታ ኸ ተስፋ እንተሂብካዮ ነቲ ሰብካ፣ ተስፋ ፍርቂ ህይወት እዩ። ሓይሊ ይህቦ፣ ሞራል ይህቦ ነቲ ህዝብና። እቲ ንደልዮ ለውጢ፣ እቲ ንደልዮ ሰላምን ጥጡሕን መጻእን ከኣ ንኽመጽእ ኣዝዩ ሓጋዚ ይኸውን ማለት እዩ። ሕጂ እዚ ወፈያ ንብሎ ዘለና፣ እዚ ዶኔት ግበርዎ ገለ ንብሎ ዘለና፣ ከምዚ ንሓደ ሰብ ዝወሃብ ዘሎ ሓገዝ ኣይኮነን፣ ወይ ደሞዝ ንምኽፋል ኣይኮነን። እዚ ናበይ እዩ ዝኸይድ? ትኺሉ ናብቲ ናይ ሳተላይት ወጻኢታት። ኣስታት 16,000 ዶላር ንወርሒ ናይ ሳተላይት ወጻኢ ኣለና። ነዚ ንኽንሽፍን ከኣ እዚ ንገብሮ ዘለና ናይ ጎፋንድሚ ሓገዝ መሰረታዊ ይኸውን። ሕጂ ኩሉ ሰብ ከም ዝፈልጦ ኣብ ዩቲዩብ ብዙሕ ስራሕ ትሰርሕ ኢኻ፣ ብኡ ሰሪሕካ ገንዘብ ከም ዝርከብ ይፍለጥ እዩ። እቲ ብዩቲዩብ ሰሪሕና ነምፅኦ እውን ናብኡ ኢና ነእትዎ። ግን ሙሉእ ብሙሉእ ነቲ ወፃኢታት ክሽፍኖ ስለ ዘይክእል፣ ነቲ ኦፕሬሽናል ኮስትስ ክሽፍነልካ ስለ ዘይክእል፣ ካልእ እውን ስታት 21 ጋዜጠኛታት ኣለዉ፣ ብዙሓት ካብኦም ኣብ ዝተፈላለየ ሃገራት ፋሕ ኢሎም ዘለዉ፣ ሓበሬታ ምእካብ፣ ሓበሬታ ምፍራይ ንባዕሉ እውን ዋጋ የውፅእ እዩ። ልክዕ ንስኹም ስነ ጥበበኛታት ኮንኩም ትፈልጥዎ ኢኹም። ንሓንቲ ቪድዮ ክትሰርሑ፣ ንሓንቲ ደርፊ ክተዳልዉ ክንደይ ድኻም፣ ክንደይ ገንዘብ የውፅኣልኩም። ስለዚ ንነፍሲ ወከፍ ተን ዝስርሓ ናይ 10 ደቂቕ፣ ናይ 20 ደቂቕ፣ ናይ ፍርቂ ሰዓት መደባት ኣብ ኤሪሳት ዝፈርያ በዞም ጋዜጠኛታት እዚኦም ከዓ ወላ ተወፍዮም ይሰርሑ ይሃለዉ ደኣ እምበር ወፃኢታት ኣለዎ። ሕጂ ነዚ እውን ብገለ ሸነኹ ክሽፍኖ ምኽኣል ማለት ሓደ ዓቢ ቁም ነገር ነቲ ናይ ኩልና ንብሎ ህዝባዊ ንብሎ ቃልሲ ስለ ዝኾነ ብኸምኡ ኢና ደጋጊምና እጃምና ነበርክት ንብል ዘለና። ነታ ናይ ሰምሃር ሕቶ ከይንጨውያ ግን ብዛዕባ እታ ኩነታት ናይ ማሕበር ስነ ጥበባውያን ኣብ ስደት ቆይሙ ዝነበረ እቲ ከምኡ ዓይነት ተበግሶታት ከምኡ እውን እቲ ናይ ብኮላቦሬሽን ወይ ብምትሕብባር ዝስራሕ ኣርት ንዐን ኣመልኪታ ዝሓተተትካ ሕቶ ነይራ ዳዊት ሓውና፣ ከየረሳዓካ ናብኣ ክመልሰካ። የቐንየለይ። Thank you ዶክተር። እወ ኣይረሳዕክወንን። ኣብታ ናይ ብጉጅለ ኮንካ ናይ ምስራሕ ንኣነ እውን ብጣዕሚ ኣገዳሲ ይደልዮ ማለት እዩ፣ ይደልዮን ምናልባት ናይ ግዜ ኩነታትን እንተዘይኮይኑ እውን ብዙሕ ግዜ ንፍትን ኢና ማለት እዩ። ስለዚ እዚ ወላ ሓንቲ ዕንቅፋት ዘለዎ እውን ኣይኮነን። እቶም ስነ ጥበባውያን ትረኻ ትረኣ ኮንካ ተራኺብካ ክትሰርሖ ብዝኾነ ወላ ሓንቲ ኤክስኪዩዝ ዘድልዮ ነገር ኣይኮነን። ንክስራሕ ወላ ሓንቲ ዕንቅፋት ዘለዎስ ኣይኮነን፣ ሽግር የብሉን። ኣድማዕነቱ ከዓ ንፁር እዩ። ምናልባት ኣብቲ ኣተሓሳስባ እንተዘይኮይኑ ካልእ ወላ ሓንቲ ፀገም ዘለዎ ኣይኮነን። ግን ኣድማዕነቱ ይረኣየና እዩ። ወላ እውን ኣብ ስቴጅ ሕጂ ኣብዚ ዝሓለፈ ናይ ብርጌድ ንሓመዱ በዓል ዓዲ እንግሊዝ ሲ ክንደይ ደረፍቲ ብሓንሳብ ኣብ ሓደ ስቴጅ፣ ኣብ ኣሜሪካ እውን ተመሳሳሊ ኣብ ሓደ ስቴጅ፣ ኣብ እስራኤል እውን ተመሳሳሊ ብጉጅለ ዝሰርሑ ጭራ ባንድ ኣለዉ። ብፍላይ ከዓ ኣብ ስቴጅ ማለት እዩ። ሕጂ ኣብ ስቴጅ እንተ ደኣ ክትሰርሕ ጀሚርካ ብሓንሳብ እቲ ኣብ ገዛኻ ኮንካ ወይ ኣብ ከተማኻ ኮንካ መሊእኻ ትሰዶ ከቢድ ነገር ክኾን ኣይክእልን እዩ። ስለዚ እሳ ወላ ሓንቲ ቀላል እያ፣ ክንገብራ ንኽእል ኢና። ኩሎም ኣርቲስት እውን ሰምዕዋ ኣለዉ። ኣድማዒት ምዃና ካብ ኩልና ንፈልጣ ኢና። ንምዝኽኻር ጥራይ እያ ተድሊ ማለት እዩ። ኣብቲ ናይ ማሕበራት ግን እሱ ከም ተመክሮ ኣብቲ ዝሓለፈ ማሕበር ከም ዝረኣናዮ፣ ኣነ ኩሉ ግዜ እንታይ እየ ዝብሎ፣ ናይ ኤርትራውያን ሽግር ሽግርና ኣብ ኣተሓሳስባና እዩ። ኣተሓሳስባና እንተ ደኣ ሙቹዋሊዝም ዘይኮነ ምርብባእ፣ ምጥቕቓም እንተ ደኣ ዘይንፈልጥ ኮይንና፣ ምክብባር እንተ ደኣ ዘይንፈልጥ ኮይንና፣ እዚ እንተ ደኣ ዘይጨብጥናዮ ሃሊና ዓብዪ ትካላት ወይ ድማ ትካላዊ ስራሓት ክንሰርሕ የሸግረና ኣሎ። ንምንታይ ድዮም ኩለን ውድባት ትፈርሳ ዘለዋ? ንምንታይ ድዮም ሚድያታት ዕንቅፋት ዝገጥመን ዘሎ? ኣብቲ ትካላዊ ኣሰራርሓ እኮ እዩ እቲ ሽግር ዝፍጠር ዘሎ። እቲ ማሕበር ስነ ጥበብ እውን ከምቲ ሓንተዎ ዝበልናዮ፣ እቶም ስነ ጥበባውያን ሓደ በቲ ብትምህርቲ እውን ኣይኮንናን መፂና። መብዛሕትና ብተመክሮ ዝመፃና፣ መብዛሕትና ወተሃደራት ዝነበርና፣ ብሳዋ፣ ሳዋ ዝበሃል መጀመርታ መፍረሲ ርእሲ ደቂ ሰባት ኣሎ። ብሳዋ ገይሩ ዝመፀ ሰብ ብሓንሳብ ክሰርሕ ኣይክእልን። ሕጂ ወተሃደራዊ ኣተሓሳስባ እዩ ዘለዎ፣ ራዲካል ዝኾነ ኣተሓሳስባ እዩ ዘለዎ። ስለዚ እዚ ስነ ጥበብ ዝበሃል ከዓ እንታይ የድልዮ? ትካላዊ ኣሰራርሓ፣ ብዙሕ ሕጊ፣ ረቂቕ ዝተራቐቐ ሕጊ ኣሎ። ምክንያቱ ፋይናንስ ስለ ዘሎ ምስኡ፣ ገንዘብ ስለ ዘሎ ምስኡ ዝኸይድ፣ ናይ ስራሕ መደባት ምስኡ ዝኸይድ ስለ ዘሎ፣ እሱ ኣዝዩ ክብድ ዝበለ ነገር እዩ። ዘድንቖም ብማሕበር ዝሰርሑ ጩራ ባንድ ዝበሃሉ ግን ካብ መጀመርታ ስጋብ ሕጂ ነዊሕ ግዜ ርእየዮም ኣለኹ። ብከምዚ ዓይነት ምኻዶም እሞ ድማ ኣብዚ ኤርትራዊ ግደፍ ማሕበር ስነ ጥበብ ወይ ድማ ባንድ ቆይሙ ሓደ ስድራ ቤት ምርድዳእ ስኢኑሉ ዘሎ ኩነታት ብከምዚ ተኣሳሲሮም ክኸዱ ክትርኢ ከለካ ከመይ ዓይነት ሰባት እዮም፣ ከመይ ዓይነት ብሱላት ሰባት እዮም ኢልካ ትሓስብ ማለት እዩ። ስለዚ እሱ ክስርሓሉ ዘለዎ እዩ። ብዓብዪ ግን ተተሓሳስባ ኣብ ትካላዊ ኣሰራርሓ፣ ትካላዊ ኣሰራርሓ እንታይ ማለት እዩ ዝፈልጥ ወይ ዝርዳእ ኣካል ምስ ተፈጥረ እዩ እቲ ናይ ማሕበራት ምቋም። ብዓብዪ ነታ ኤርትራ ንብላ ዘለና እውን ማሕበራት እየን እኮ ድሕልዋ፣ ውድባት ኣይኮናን ድሕልዋ። ንሓንቲ ሃገር ማሕበራት እየን ድሕልዋ፣ ነፃ ማሕበራት እየን ማለት እዩ። ነፃ ማሕበር ናይ ሚድያታት፣ ነፃ ማሕበር ናይ ስነ ጥበባውያን፣ ነፃ ማሕበር ናይ ነጋዶ፣ ነፃ ማሕበር ናይ ዝተፈላለዩ ኣካላት ማለት እዩ። ስለዚ እቲ ማሕበር ንስነ ጥበብ ጥራይ ዘይኮነ ንኩሉ ኣብ ኤርትራ ነናቱ ክገብሮ ዝደሊ ብማሕበር ደረጃ ክገብሮ ስለ ዘለዎ፣ እዚ ናይ ኩልና ፃዕሪ፣ ናይ ኩልና ጎስጓስ ኣገዳስነቱ ከዓ ነብሲ ወከፍ ሰብ ኣብ ምርዳእ፣ ንስኹም እውን ከም ሚድያ ክሰርሕሉ፣ ብፍላይ ከዓ ኣስተምህሮ እንተ ሂብኩምሉ፣ I think እቲ ሰብ ተረዲኡ ናብኡ ክምለስ ዝኽእል። እዚ ቅድሚ ሕጂ ተበጊሱ ዝነበረ ማሕበር ግን ስቕ ኢልካ ከምዚ ሆሆ ኢልካ ተኣኪብካ ዝመፀ እምበር፣ መጀመርያ እውን ዓንዲ ሕጊ እዩ ክህነፅ ዘለዎ እኮ። ዓንዲ ሕጊ ተሃኒፁ፣ እቲ ኣብ ማሕበር ዝጥርነፍ ሰብ ከዓ ነቲ ዓንዲ ሕጊ ኣንቢቡ ብኡ ተሰማሚዑ እዩ ክመፅእ ዘለዎ እምበር፣ ቅድም ሰብ እንተ ደኣ ተኣኪቡ ደሓር ሕጊ ከቕውም ከሎ እዩ እኳ ዝበኣስ ዘሎ። ኣብኡ ሽኹርተት ትመፅእ ማለት እዩ። ስለዚ ቁሩብ ብድሆታት ኣሎ ኣብቲ ናይ ኣተሓሳስባ እምበር፣ ኣነ ኣብዚ ናይ ዓዲ እንግሊዝ ክሪኦ እንከለኹ 120 ዓመት ዝገበረ ማሕበር ናይ ማሕበር ሙዚቀኛታት ኣብ ዓዲ እንግሊዝ ይፈልጥ። ሕጂ እዞም 120 ዓመት ዝገበሩ ከዓ ብሓሙሽተ ሰብ እዩ ተበጊሱ ማለት እዩ። ድሓር ግን ጆይን እንዳገበሩ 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 ኮይኖም። ሎሚ ግን ሓሙሽተ ሰብ እንድሕር ተበጊስካ፣ ሓደ እቶም ሓሙሽተ ሰብ ዋንን ናትካ ጌርካ ኢኻ ትወስዳ ነታ ማሕበር። እቶም ብድሕሪኡ ክስዕቡኻ ዝደልዩ እውን ንሳቶም እዮም መስሪቶማ ኢሎም ንዓኻ ይቀርቡኻን እዮም። ሕጂ እዚ ዓይነት ኣተሓሳስባ ክዕረ ስለ ዘለዎ፣ ሆፕፉሊ ምስ ግዜ ተማሂርና ንጥቀመሉ ወይ ንሰርሖ ንኾን ማለት እዩ። ናይ ብሓቂ ሓውና ክብሮም፣ ነዛ ሕቶ መልሲ ህልወካ ዶ ኾን? እዋ፣ እዛ ሰምሃር ዘበገስክያ ሓሳብ ብጣዕሚ፣ ማለት ወላ ውፅኢቱ እውን ርኢናዮ ኢና፣ ኣብ ሓደ ማሕበር ነርና ኢና፣ ተፈቲኑ እውን ነይሩ እዩ። ልክዕ ከምቲ ዝድለ እኳ እንተዘይከደ እምበር፣ ኣንታ ምስ ህግደፍ ደኣ መን እዩ ዘሎ ስጋብ ንብል ኮይና ኢና። ኣብቲ ማሕበር ምስ ተኣከብና ሲ ዳርጋ ኤግዛክት ኣይዝክሮን እቲ ቁፅሪ፣ ምናልባሽ ዳዊት ዝክሮ ኸውን፣ ግን ቁፅሪ ዘይብሉ ስነ ጥበባዊ ነይሩ እቲ ማሕበር። ሕጂ እዚ ብጉጅለ ስራሕካ እቲ ፅቡቅ ነገሩ እንታይ እዩ? ሓደ ዝተፈላለየ ርእሲ ኣሎ ማለት እዩ። ሓደ ግጥሚ ከምፅእ፣ እቲ ሓደ ዜማ ከምፅእ እዩ፣ እቲ ገለ ክውስኸላ እዩ፣ እቲ ገለ ክእትወላ እዩ፣ እንዳፀበቀት እንዳበለፀት እያ ትኸይድ እታ ስራሕ። ብፋይናንሻል እንተርኢናዮ እውን ተሓጋጊዝካ ኢኻ ትሰርሖ ወይ እውን ደገፋት ትረክብ ኢኻ። ንኣብነት ኣብ ሽወደን ከም ትፈልጥዮ ብማሕበር እንድሕር ተቆይምካ ብዙሕ ሓገዛት ኣሎ ትረክቦ። ንባዕላ እታ ስዑ በጊስናያ ዝነበርና ማሕበር እውን ኣብ ሽወደን እያ ተመዝጊባ ነይራ። ሕጂ ብዙሕ ብዙሕ ሓለፋታት እዩ ዘሎ። እቲ ስራሕ ይቐልል፣ ይፅብቕ፣ ኣድማዒ ኢኻ፣ ሓጋዚ እዩ። ግን ከምቲ ዝድለ ኣይከደን። ምናልባሽ ተስፋ ገብር ንመፃኢ ካብቲያ ዝሓለፈት ማሕበር ተማሂርና፣ ሰብ እንዳተምሃረ እንዲ ዝኸይድ፣ ጉድለታትካ እንዳኣረምካ፣ ነቲ ዝነበረካ ፀገማት እንዳፈታሕና ከይድና ብማሕበር ከምኡ ጥርናፈ ክህሉ ኣነ ካብቶም ዝድግፎን ኣድላይን እዩ ዝብሉ ሓደ እየ ማለት እዩ። ውፅኢታቱ ከዓ ስለ ዝረኣኽዎ ማለት እዩ። ኣንተ ወይ ግን ናይ ሬድዮ ገለ ምፅኡ ነይሩ ኣሮን ይመስለኒ። ኣነ ዝገረኒ ሲ ኣብ ሰራዊት ከለና ኣብ ኤርትራስ እቲ ስርዓት ከምቲ ንፈልጦ ብሓንቲ ቴሌቪዥን፣ ብሓንቲ ጋዜጣ፣ ብሓንቲ ሬድዮ ኣፅሚሙና እንዲ። ሬድዮ ወጋሕታ፣ ሬድዮ ኣሰና፣ ሬድዮ ኤረና ኢና ንሰምዕ ነርና። ዋላ እቲ ሰራዊት ከለና ማለት እቲ ንቕሓት እዩ ዘየለ፣ ነቲ ስርዓት ብረት ሒዝና ንዕኡ ዕድመ መናውሒኡ ንኸውን ከም ዘለና ኣይንፈልጦን ነርና። ማለት ከምዚ ግዴታኻ እዩ ዝመስለካ። ኤርትራ እንተኾንካ ወዲ 18 ዓመት፣ 19 ዓመት እንተኾንካ ሳዋ ትወርድ፣ ብድሕር ሽዑ በቃ ቅድመኻ ዘሎ ዓቢ ሓውኻ ከምኡ ሓሊፍዎ እቲ ህይወት፣ ኣቦኻ ኣዴኻ ካልእ ምሻሎ ከምዚ ንቡር ጌርና ንወስዶ ነርና፣ መሳርሒ ከም ንኸውን ዘለና ይርዳእና ነይሩ። ግን ሜድያ ማዕረ ክንደይ ብፍላይ ከዓ እዚ ሬድዮ ጥቕሚ ከም ዘለዎ ግን ክሓስቦ ከለኹ፣ ዋላ እቲ ብዘይካ እዚአን ሲ ነታ ድምፂ ሓፋሽ ትበሃል ኣይንሰምዓ ኢና ነርና ኣብ ሰራዊት። ዋርድያ ትወፅእ፣ ኣብ እንዳ ዋርድያ ኮንካ ወጋሕታ ኢኻ ትሰምዕ። ኣብ ዶብ ከዓ ስለ ዝነበረ ኣሃዱ ናትና ኣጋጣሚ እዚ ከም ዝወፁ ዘይሰማዕናዮም ኣብ ሬድዮ ወጋሕታ ንሰምዖም ሰባት ነይሮም፣ ኣባላትና ማለት ናይታ ክፍለ ሰራዊት። ከምዚ ማዕረ ከምዚ ነይሩ፣ ሓይሊ ነይርዎ ማለት እዩ። ሕጂ ከዓ ነዛ ኤሪ ፒኤም ናይ ደለይቲ ፍትሒ ንኩሉ ስነ ሓሳብ፣ ዝተፈላለየ ስነ ሓሳብ ትጥርንፍ ሜድያ ክትኮነልና እንደ ዝምነ ኣነ። እዞም ተዓዘብትና ከዓኒ ስራሕና ኣይንረስዕ፣ ዓቕምና ከምቲ 50 ለሚንሲ ንሓደ ሰብ ሰኽሙ፣ 50 ሰብ ከዓኒ ክሳይ ዝበሃል፣ እታ ዘላትና 5 ድያ 10 ድያ ዓቕምና ግቡእና ንግበር። ግዴታና እዩ፣ ሓላፍነትና እዩ። ነታ ንደልያ ኤርትራ፣ ነታ ጽባሕ ንምንያ ፍትሒ ዝነገሳ፣ ፈራዲ፣ ሓጋጊ፣ ፈጻሚ ኣካል ዘለዋ፣ ብሕጊ ዝተነብቀት ሃገር ክትህልወና እንድሕር ኮይና፣ እዚ እውን ሓደ ክፋል ናቱ ናይቲ ናብኡ መሰጋገሪ መገዲ ስጋብ ዝኾነ፣ ኩላትና ግቡእና ንግበር ክብል ደሊ ማለት እዩ። Thank you። የቐንየልና ወዲ ርእሶም። ኣሮና፣ ነዚኣ ትውስኸላ ተወሳኺ ነጥቢ ዶ ህልወካ ኸውን? ሄኖካ ከዳልወልና እዩ ሓንቲ ደርፊ። ክሳብ ሄኖክ ዘዳልወልና ኣብ ስቱድዮ፣ ኣሮን፣ ናትካ መልሲ ክንሰምዕ። I think እታ ሕቶ ተጠርኒፍካ ኣብ ምስራሕ ኣብ ስደት፣ ከም ግሩፕ ኮንካ ምስራሕ ምስለኒ ሓቂ ሰምሃር ሓፍተይ? እታ ሕቶ ከምኣ እያ መስለኒ። እወ፣ ጽቡቕ ኣላ። እወ፣ ኣበይ እሞ ተረኺቡ? ኣነ ቀደም ኣብ ኤርትራ ሲ፣ እቲ ክሰምዖ ከለኹ ኣይረከብኩሉን እንዴ፣ ግን ንእሽተይ እየ ነይረ። እቲ ታሪኽ ግን ክሰምዖ ከለኹ ባንድታት ነይረን፣ ሓዊ ሓዊ ድጨንዋ ባንድታት፣ በዓል ዳህላክ ባንድ፣ ኣድሊስ ባንድ፣ ገለገለ ኣርቲስታት ኩሎም በቃ ስታይል ይገብሩሉ። ሕጂ ግን ኩነታት መፂ ከዓ ፈሪሰን ተን ባንድታት፣ ገሊኡ ወተሃደር ኮይኑ ገለገለ። ኣብኡ ግን መዓት ስራሕ ስራሕ ነይሩ። ሕጂ ኣብዚ ከዓ ኣበይ እሞ ክርከብ? ከምኡ ኣብዚ ተጠርኒፍካ ተዝርከብ ነይሩ ዓቢ ነገር እዩ። ግን ኣብ ስደት ከዓ ከምቲ ዝበልኩኻ ርዱእ ነገር እዩ። በቃ እቲ ዘጋጥም ናይ ናብራ ጉዳይ ኣብዚ እምበር ተዝርከብ ኣነ ናይ ብሓቂ ዝድግፎ ነገር እዩ። ኣብዚ ነዚ ይመስል ያ ብሓቂ። ትኽክል፣ ጽቡቕ ኣለኻ። ከምቲ ክንብሎ ዝጸናሕና ብዙሕ ዝኽሰር ነገራት ኣሎ እንድዩ። ኣብቲ ማለት ሲ ኣብቲ ውሽጢ ዓዲ ከለኻ ደይትረኽቦ ግን ደገ ምስ ወጻኻ ዝርከብ ጸጋታት ተዓንተ ወይ ትብሎ ዝነበርካ ናይ ኣክሰስ ሕጂ ርዱእ ነገራት ኣሎ። ብኣንጻሩ ኸ እንታይ ኣሎ? ኣብ ውሽጢ ዓዲ ዘሎ ንስደት ምስ ወጻ ሓደ ስነ ጥበበኛ ድኸስሮ ነገራት ከ ኣሎ። ሓደ ካብኡ ሕጂ እንታይ እዩ? እቲ ምስ ካልኦት ስነ ጥበበኛታት ኮንካ ንክትሰርሕ ዘለካ ዕድል ኣዝዩ ይፀብብ ማለት እዩ። ንኣብነት ኣብ ኣስመራ ዘሎ ኣርቲስት ኣብቲ ማእኸል ኣስመራ ኣብቲ ከባቢ ክዋ ምህላው ጥራይ ንባዕሉ እሱ ዝፈጥሮ ብዙሕ ዕድላት ኣሎ። ምስ ካልኦት ብዙሓት ገጠምቲ፣ ሙዚቀኛታት፣ ተዋሳእቲ፣ ደረስቲ፣ ዳይሬክተራት፣ ሻሂ ክትሰቲ፣ ክትዕልል፣ ሓሳብ ክትቀያየር ገለ ምኽኣል። ሕጂ እቲ ስነ ጥበበኛ ሲ ፉሕፉሕ ኢሉ ክዓቢ ከጉላዕልዕ ገለ እንተኮይኑ ኣብቲ ዓዱ ኣብቲ ቦትኡ እዩ ክኸውን ዘሎ። እቲ ዓዱ እዩ ሜድኡ ንሓደ ኣርቲስት። ሕጂ ክስደድ ከሎ ግን የሸግር ማለት እዩ። እሱ ንባዕሉ ሲ ብድሆ ኾን እቲ ስደተኛ ምዃንካ ስኻ ንበይንኻ ኾንካስ እዛ ጊታርካ ሒዝካ ትፃወት ትኾን ኣብቲ ገዛኻ። ግን እቲ ናይ ብሓቂ ክኸውን ዝግብኦ ግን ስኻ ጊታርካ ሒዝካ ሓደ ከበሮ ሒዙ፣ ሓደ ክራሩ ሒዙ፣ ሓደ ጥሩምቡኡ ሒዙ ተኣኪብኩም ሻሂ እንዳሰተኹም ወይ ድሕሪ ሻሂ ክትራኸቡ ብኡ ጌርኩም ደገ ክትወፁ፣ እዚ እዩ እቲ ክኸውን ዝግብኦ ገለ። ሕጂ እሱ እዩ ከዓ እቲ ናትና ራእይ፣ እቲ ንምነየልኩም ንዓኹም ንስነ ጥበበኛታትና እውን ኩልና ዓድና ተመሊስና ከምቲ ክንኮኖ ንደሊ፣ ከምቲ ህዝብና ዝግብኦ፣ ከምቲ ኩልና ዝግብኣና ሰላምን ቅሳነትን ዘለዎ ህይወት በቲ ዓቕምና ክንነብር እዩ ድሌትና። ስለዚ የቐንየልና። ሄኖካ ደዳለኻልና ደርፍላ መስለኒ። ኣብኡ ከለኹ ክምልኣላ ግን ኣብዚኣ የለን ማለት ኣይኮነን እንድዩ። ሶሪ ሄኖክ ሓወይ ኣቋሪፀ። የለን ማለት ኣሎ እንድዩ፣ ግን ከም ዝበሉካ እቲ ናብራ ስለ ዘፃብቦ እዩ እምበር ክሬዲት ክህቦ ዝደሊ ሓደ ኣብ ህይወተይ ዝሕግዘኒ ኣብዚ ናይ ስፔሻሊ ላይፍ ወፂኻ ምድራፍ ኣሮን ጨፍላቂስታ ኣዝዩ እዩ ዝሕግዘኒ ኣለዉ። ኣብዚ ዳላስ ሕጂ ኣሎ። ግን እንታይ እቲ ታይም በቃ ፀቢብ እዩ። እቲ ፕራክቲስ ትገብረሉ ግዜ ፀቢብ እዩ። እምበር ሙዚቀኛታት ኣለዉ በብክስታይ፣ ግን ከምቲ ናይ ቀደም ፉል ታይም ዘይምዃን እዩ ደኣ እምበር ኣሎ። ፅቡቅ ፅቡቅ። ሓደ ካብቶም ዕድለኛታት ኢኻ ምስ በዓል ኣሮን እንድሕር ኣብ ጥቕኦም ኣለኻ እንተኾንካ ዳርጋ ፎር ግራንትድ ክትወስዶ ትኽእል፣ ኩሉ ሰብ ክረኽቦ ክፅበዮ ዘይክእል ዓይነት ዕድል እዩ ጋጢምካ ዘሎ እሞ ሓደ ካብቶም ውሑዳት ዕድለኛታት ኢኻ ኣሮን ሓውና። ስለዚ ብዙሕ ክንፅበ ኢና ካባኻ። ጅምረ ደለኹ ኢልካ ስቓይ ትብል፣ ኣብ ቀረባ ግዜ ገለ ስራሕ ሒዝካልና ክትመፅእ በዓል ሙሉእ ተስፋ ኢና። Thank you። ዳዊት ክራር ሒዙ ኣሎ እሞኒ ዳዊት ገለ ከስምዓና ንዳዊት ዕድል ክንህቦ። ናይ ወዲ ርእሶም ከዓኒ ኣብ ስቱድዮ ዘዳለኸዋ ኣላ። ድሕሪ ሓንቲ ራውንድ ናይ ሕቶታትኩም ከዓኒ ናይ ወዲ ርእሶም ደርፊ ክንገብር ኢና ማለት እዩ። ዳዊት እንድሕር ደኣ እታ ክራርካ ሬዲ ኮይና ዝመረፅካያ ደርፊ ክተስምዓና። ኦኬ፣ I think 10:15 ኮይና ኣላ ዳርጋ። መሲዶ ሰብ ደቂ ካብ ሰዓት 10 ነው ድምፂ ኣይፍቀድን እንዲ። እሞ ደሓን እሞ ሸለል ክንብለካ። እዎ ከማ ተሓሽ። ኦኬ፣ ሓራ ሓራ። ከይተጠርዝንኻ። ፀገም የለን። ደሓን እሞ ንዳዊት I think ደሓን ኣሪ ክገብረሉ እዩ፣ ግን ንመሰጋገሪት ናይ ወዲ ርእሶም ኣላትኒ ዘዳለኽዋ ንዓ ክንገብር ኢና እሞኒ ብድሕሪ ተመሊስና ዕላልና ቀፂልና ብሽም ዳዊት ሓንቲ ኣሪ ክገብር እዩ ማለት እዩ። ኦኬ፣ ሓራይ ኣሮን ሓወይ፣ ተፈደል ኣሮን። እዋንኪ ጸዲቑ ፍትሕኺ ነጊሱ ደቅኺ ካብ ስደት ቤቶም ክምለስ ባይቶ ዓደቦና ንፍትሒ ክዝቲ እሱር ቤትኪ ፈሪሱ ክህነጽ ቤት ትምህርቲ ሃገረይ መዓስ ኮን ይኸውን ብዓይነይ ሪኤ ክድኸስ ህዝበየ መዓስ ኮን ይኸውን ከም ሰብ ከኣስ ምንባር ተስተማኽር። ፈሪሐ እምበር ሎምስ ኣመና ፈሪሐ ዕድመ ናይ ስደተይ ኣመና ምስ ነውሐ ጸገመይ ሽግረይ እምብዛ ምስ በዝሐ ካብ ኩሉ ዘሕዝነኒ ናትኩም እዩ ወለደይ ከምዛ ዘይደኸምኩም ውልድኩም ኣብ ምዕባይ ኣሹንካይ ክትረኽቡ ተዋሪ ንቡር ተሓሲብኩም ስኢንኩም ቀባሪ ኣንታ ጎይታ ሰማይ እስከ ክሓተካ ከምቲ ህዝቢ እስራኤል ካብ ካብ ፈርዖን ዘድሓንካ መዓዝ ኮን ይኸውን ህዝበይ ትሪአሉ ብዓይኒ ምሕረትካ? መዓዝ ኮን ይኸውን ካብ ጸላም ኣውፂኻስ ተንብረልና ኢድካ? ዓደይ ትፈልጥዮ እንዲኺ ሕልሚ ናይ ደቅኺ ቢግና ክንርየኪ ማዕሪኪ ደሚቂ ዓዲ ሰላም ረኽዋ ዓዲ ፍትሒ ኮንኪ ቀሲኑ ክነብር ርሂዎ ህዝብኺ። ንስዩ ባግና ንስዩ ድሌትና መዓስ ኮን ይኸውን ዝጋሃድ ሕልምና? ሕረስ ሓረስታይ ንገድ ነጋዳይ ጸሓፍ ጸሓፋይ ሸክል ሸቃላይ ክኸውን ደልኤ ክርህዋ ቤተይ መዓስ ኮን ይኾን ዘሰምር ትምኒተይ? ስደት ወረ ስደት እዋይ ዝብቅዓሉ ፋሕ ዝበለት ስድራ ጠራንፈሉ ዓማፂ ኣብ ፍርዲ ኣቤት ዝቕርበሉ መንእሰይ ካብ ባርነት ዝገላገለሉ ህዝበይ ሓርነትካ ኣኼ ትረኽበሉ መዓስ ኮን መዓስ ኮን ይኸውን መዓስ ኮን መዓስ ኮን ይኸውን? ዓደይ ትፈልጥዮ እንዲኺ ሕልሚ ናይ ደቅኺ ቢግና ክንርየኪ ማዕሪኪ ደሚቂ ዓዲ ሰላም ረኽዋ ዓዲ ፍትሒ ኮንኪ ቀሲኑ ክነብር ርሂዎ ህዝብኺ። ንስዩ ባግና ንስዩ ድሌትና መዓስ ኮን ይኸውን ዝጋሃድ ሕልምና? ሕረስ ሓረስታይ ንገድ ነጋዳይ ጸሓፍ ጸሓፋይ ሸክል ሸቃላይ ክኸውን ደልኤ ክርህዋ ቤተይ መዓስ ኮን ይኾን ዘሰምር ትምኒተይ? ስደት ወረ ስደት እዋይ ዝብቅዓሉ ፋሕ ዝበለት ስድራ ጠራንፈሉ ዓማፂ ኣብ ፍርዲ ኣቤት ዝቕርበሉ መንእሰይ ካብ ባርነት ዝገላገለሉ ህዝበይ ሓርነትካ ኣኼ ትረኽበሉ መዓስ ኮን መዓስ ኮን ይኸውን መዓስ ኮን መዓስ ኮን ይኸውን? Thank you። ጥዕምቲ ደርፊ እያ ናይ ወዲ ርእሶም። Yeah, go ahead, ሳሙ፣ and then ዶክተር ዮናታን ሕቶታት እንድሕር ኣለኩም ነዞም ስነ ጥበባውያን፣ ብድሕሪኡ ንኣሮን ብሽም ዳዊት ከዓ ንኣሬ ክነዝርፎ ኢና ካልኣይ ግዜ ማለት እዩ። ኣነሲ ንወዲ ርእሶም ሓንቲ ሕቶ ነይራትኒ፣ ዋላ ንኩልኹም እውን ትምልከት እያ። ኣብ ስነ ጥበብ ከም ዘለኹም መጠንሲ ብዓይኒ ተዓዘብቲ ክንሓስብ ከለና እቲ ናይ ምስትምቓር ደረጃ ናይ ተዓዘብትና ናይ ሰማዕትና ሲ ኣብ ከመይ ደረጃ ኣሎ ትብሉ? ምክንያቱ ሎሚ ዘለናዮ ናይ ሶሻል ሚድያ ብፍላይ ቲክቶክ ዝበሃል ናይ ማሕበራዊ ነገር ሚድያ ካብ ዝመፅእ ኣዝዩ ነቲ ኣቴንሽን ወይ ኣቓልቦ ሰራሪቆ እዩ ዘሎ። እቲ ብዙሕ ኣቓልቦ ክረክብ ትፅበዮ ስነ ጥበባዊ ስራሓት፣ ትሕዝቶታት፣ ዋላ ናይ ሜድያ ትሕዝቶታት ገለ እውን እቲ ህዝቢ ብፍላይ እቲ መንእሰይ ኣቓልቦ ብዙሕ ክህቦ ኣይትርእን። ንኣብነት ሙሉእ ፊልም ሲ ንኽርኢ ዓቕሊ ድስእን ሰብ ይበዝሕ። ደርፊ እውን ክንዲ ሙሉእ ደርፊ ድሰምዖ ሲ ተቆራሪፁ ገለ ኣብ ቲክቶክ ክመፅእ ከሎ ጥራይ ኣቓልቦ ክህቦ ይጅምር። ስለዚ ወላ ኣብቲ ምርኣይ ኣብቲ ምሕሻሽ ናይቲ ስነ ጥበባዊ ስራሓት ገለ እውን ብኣሉታ ዝፀልዎ ኮይኑ ይስምዓኒ እሞ ሕጂ ወዲ ርእሶም ግድን ኣብ ናትካ ስራሕ ጥራይ ደይኮነስ ብሓፈሻ ኣብቲ ስነ ጥበባዊ ስራሓት ሎሚ ዝዝርጋሕ ዘሎ ከመይ ኣሎ እቲ ምስትምቓር ናይቲ ተዓዛባይ ብፍላይ ምስ ምምፃእ ማሕበራዊ ሚድያ ኣተሓሒዝካ? ዮኒ፣ እዛ ናይ ቲክቶክ ዝበልክያ እኳ ዳርጋ ከምዚ ወሳኝ እያ ኮይና ዘላ ሎሚ። ተመሊሱ ከዓ እምበር ብቲክቶክ ተቆራሪፁስ ተመሊሱ ኣብ ዩቱብ ከዓ እቲ ብቲክቶክ ዝተመልአ ትሰምዓሉ ግዜ ኣሎ። ዝገርመካ ማለት እዩ። ሓንቲ ደርፊ ሲ ከምቲ ምልእቲ ዝሪኣ እቲ ተዓዛባይ ኣብ ዩቱብ ኣብ ቲክቶክ ትቆራረፅ እሞ እቲ ናይ ቲክቶክ ኣክሰስ ዘይብሉ ከዓኒ ተመሊሶም ኣብ ዩቱብ ይፅዕንዋ፣ ኣብ ዩቱብ ከዓ ተቆራሪፃ ከዓ ትፀንሓካ። ሕጂ ሓደ ሓደ ግዜ ብፍላጥ ድዩ ብዘይፍላጥ ድዩ፣ መብዛሕትኡ እኳ ብዘይፍላጥ እየ ዝብሎ። እቲ ተዓዛቢ እውን እቲ ሰብ እውን ከንዲ ነቲያ ሓደ ሰብ ብዙሕ ወፃኢታት ኣውፂኡ፣ ብዙሕ ደኺሙ፣ ብዙሕ ርሂፁ ዝሰርሓ ስራሕ ኣብታ ዩቱብ ርእዩ ዝመሰሎ ከዓ ማለት እዩ። ፅብቕቲ ተኮይና ፅብቕቲ፣ ሕማቕ ተኮይና ኣብዚ ናብዝን ጉድለት ኣለዋ፣ ሞራል ብዘይትንክፍ ማለት እዩ። ነቐፌታ ሂቡ ከንዲ ዘተባብዖ ነቲ ኣርቲስት በቃ ቲክቶክ ገይሩ እዩ ቲክቶክ ዝገብር ዓዲ። ሕጂ ብኩሉ ኢኻ ትዝሰጎም፣ ብኩሉ እዩ ዝህሰ ዘሎ እቲ ስነ ጥበባዊ። ግን መብዛሕትኡ እኳ ብፍላጥ ኣይብሎን። ኣነ ምሽ ኮነ ኢልካ እኳ ዝገብሮ ውሱናት ክኾኑ ይኽእሉ እዮም። ወይ ከዓ ንኣብነት ድሕሪ ኣብ ፍትሒ ትነጥፍ ኣለኻ፣ ከምዚ ሕጂ መዓስ ኮን ይኸውን ንሰምዓ ፅናሕና ዝዘርጋሕክዋ ናይ ፍትሒ ስራሓት እንድሕር ኮይኑ፣ እቲ ስርዓት ኣብ ከምኡ ዝነጥፉ ኣሱሳት ስለ ዘለዎ ኮነ ኢሉ ክቆትሎ ኢሉ ክሰርሕ ይኽእል እዩ። ተዘይኮይኑ እዚ ካልእ ሶሻል ወይ ከዓ ማሕበራዊ ወይ ከዓ ፍቅራዊ ደርፍታት ግን ብዘይፍላጥ እውን ይቆትሉካ በቃ። ደርፍኻስ በቲ ተቆሪፃስ ብዩቱብ ተመሊሳ ትመፀካ ወይ እውን ብፌስቡክ ትመፀካ ሓደ ሓደ ግዜ ዳውንሎድ ተገይራ። ኣደኖ ማስ ሓቂ ሓሽ ህዝብና ክነቅሕ ኣለዎ ባህላ እየ። እቲ ስራሕ ከዓኒ እንድሕር ሓንቲ ስራሕ ሰሪሕክያስ ከም ትፈልጦ ስኻ ኩላቶም ዳርጋ ሎሚ ዋላ ተዓዛባይ እንዲ ዝፈልጦ ኮይኑ እቲ ወፃኢታትናን ኩሉ ነገር እዩ ዝፈልጦ። ዳርጋ ኩሉ ኣርቲስት ኮይኑ ሎሚ፣ ኩሉ ስነ ጥበባዊ ኮይኑ። ሕጂ እቲ ተውፅኦ ወፃኢታት እውን ፈልጦ እዩ፣ ቀሊል ኣይኮነ። ካብ ሰለስተ ስጋ ብፍላይ ግጥሚ ዜማ ካብ እንድሕር ትገዝእ ኮንካ እሞ ከዓ ግደፎ ላዕሊ ከይዳ። ኮንድኡ ውፂኻ ግን ነታ ደርፊ መኽሰብ እሞ ይትረፈና፣ እቲ መኽሰብ ትረብሓ ንግደፎ ቃልሲ ስጋብ ዝሓለ ግን ካልእ ንዓኣ ትመስል ስራሕ ንክትሰርሕ ግን ቢያንስ እቲ ዘውፀኻዮ እንድሕር ክትመልሶ ዘይትኽእል ኮንካ ኩሉ ግዜ እንዳውፀኻ ከምኡ ኢልካ እሞ ከዓ ብውልቂ ኣይከኣልን። ይኸብድ። ሕጂ ሲ ዝቐትሎ ዘሎ ነቲ ደላይ ፍትሒ ኢለ እየ ዝኣምን። ቲክቶክ ከዓኒ ሓቂ ሓይሽ ኣብ ገለ ገለ ግን ረብሓ ኣለዎ። ንኣብነት ኣድቨርት ኣብ ምግባር እታ ደርፊ ንክትስማዕ ንክተብል ኣብ ከምኡ ገለ ረብሓ ኣለዎ። ብፐርሰንት እንድሕር ርኢናዮ ግን 70 80 ሚእታዊት ይቐትሎ ኣሎ በሃላይ። ትኽክል። ስትራቴጂክ ብዝኾነ መገዲ ክትጥቀመሉ እንተኽኢልካ ናብ ረብሓኻ ክትቅይሮ ገለ ፈተነታት ክግበር ይኽእል እዩ። ግድን ክዕወት እዩ ማለት ኣይኮነን። ኩሉ እውን ኣይኮነን ድዕወት። ኣብ ቲክቶክ ወሲዱ ከምኡ ፕሮሞሽን ክገብረሉ ዝፍትን ነቲ ስርሑ ኣብ ገሊኡ ይሰርሕ፣ ኣብ ብዙሕ ከኣ ደይሰርሕ ኣሎ። ከምዚ ትብሎ ዘለኻ ብፍላይ ነቲ ኣብ ናይ ፍትሒ መዳይ ኣተኪሩ ዝሰርሕ ኣርቲስት ሃስያ እዩ። እቲ ቀንዲ ሃስያ ከኣ ተቆራሪፁ መጻካ ካብ ቲክቶክ ጥራይ ደይኮነስ ጠቕላላ እውን ድሰምዓካ ትስእን እምበር እንድሕር ኩሉ እቲ መንእሰይ ኩሉ እቲ ሰማዕ እንድሕር ይቕሬታ ኣብ ማሕበራዊ ገጻት ኣብ ቲክቶክ ኣብ ገለ እንድሕር ድውዕል ኣሎ እንድሕር ኮይኑ ኣብቲ እቲ ደርፊ ትዝርግሓሉ ዘለኻ ፕላትፎርምስ ከም በዓል ዩቲዩብ ኣብኡ ኣቓልቦ ይኸልኣካ እሞ እቲ ክተሕልፎ ደሊኻ ዘለኻ መልእኽቲ እቲ ጥበብ እቲ ገለ ኩሉ ድበኩር ኮይኑ እውን ይስምዓኒ። ምናልባት ሓውና ዳዊት ኣብዚኣ ገለ ክትውስኽ እንተትኽእል ጽቡቕ ነይሩ። ዳርጋ ኩሉ ኢልኩሞ እንዲኹም። ግን እንታይ እዩ ሕጂ ብዓብዪ እቲ ቴክኖሎጂ እንዲ ሕጂ እዚ በዓል ቲክቶክ እዚኦም ኣፕሊኬሽናት እዚኦም ሲዝናል እዮም። ሕጂ ኣብ ሲዝናል ከዓ ሳይድ ኢፌክት ዘለዎ ነገራት ኣሎ፣ መዕወቲኻ ዝኾነ ነገራት ከዓ ኣሎ ማለት እዩ። ሕጂ ከም ስነ ጥበባውያን ከምዚ በቲ ኣብ ሲዝናል ዘጋጥም ነገራት ብዙሕ ክነስተብህለሉ ዘለና ኮይኑ ይስማዓኒ። ምክንያቱ ኪኑ ሓሊፍና ክንጓዓዝ ንክእል ኣለና። ኣጋጣሚታት ኮይኑ ግን ብከምኡ ክትሰ ባህርያዊ እዩ። ብዓብዩ እውን እዚ ቃልሲ እኮ ምስራሕ ከሊእና ኣሎ ነቶም ስነ ጥበባውያን። ምክንያቱ እቲ ህዝቢ ፋሕፋሕ ኢሉ በቲ ዝደረፍካዮ ይፈርደካ። ካብቲ ቋንቋ ትግርኛ ሓሊፍካ ካልእ እንተደረፍካ እውን ዘፍቅድ ህዝቢ ኣይኮነን። ኣምሓርኛ እንተ ደኣ፣ ቅድሚ ሕጂ እዚ ሮቤል ሚካኤል ኣብ ፀኒሑ፣ ሮቤል ሚካኤልስ ኣምሓርኛ ደሪፉ ነይሩ። ዝረኸቦ ኣደራዕ ክነግረኩም ኣይክእልን እየ። ሕጂ ኣምሓርኛ ምድራፍ እዚ ቋንቋ እዩ ተቐይሩ ዘሎ እምበር ንሓደ ፍቅራዊ ብፍቅሪ ንሓደ ግጥሚ ናይ ፍቅሪ ግጥሚ ሲ ብዝተፈላለየ ቋንቋ እንተ ደኣ ደሪፍካዮስ እንታይ እዩ እቲ ፀገም? እቲ ናትና ኣቲቱድ ግን ክሳብ ካብ ቋንቋኻ ወፂኻ ንኸይትደርፍ ዝኽልክል ኣተሓሳስባ እዩ ወሪድና ዘሎ ነቲ ስነ ጥበባዊ ማለት እዩ። ሕጂ እዚ ዳ እቲ ኩናት ኮይኑና ዘሎ እምበር እዚ ኣፕሊኬሽናት ወላ ሓንቲ ንዓና ጥራይ ዘይኮነስ ኣብ ሙሉእ ዓለም ዘለዉ ኣርቲስቲ ኢፌክት ክገብሮም ዝኽእል እዩ። ካብኣቶም ከዓ ኣይከፍኣናን እዩ። እቲ ናይ ውልቅና ሽግር ናይ ኤርትራውያን ሽግር ጥራይ እዩ ሽግር ኮይኑና ዘሎ ነቶም ኣርቲስቲ። ሕጂ ካብኡ ከመይ ጌርና ንወፅእ? እዚ ጥራይ ዳርጋ ማለት ሲ ማዕረቶም እሱራት ኢና እኳ ንሳቐ ንሕና። በተሓሳስባ ማዕረቶም ኣብ ኤርትራ ዘለዉ እሱራት ኢና ንሳቐ። ሕጂ ምናልባት እቲ ህይወት ክትጋደል ስለ ዘለካ፣ ቃልሲ ስለ ዝኾነ፣ ክትህሉ ስለ ዘለካ፣ ከም ኣርቲስት ጥራይ እዩ ቃልሲ ስለ ዝኾነ እቲ ኣርቲስት ዝቃለስ ዘሎ እምበር ኣዝዩ ከቢድ። ኮንሰርት ክገብሩ ከለዉ ክንደይ ብድሆ እንድዩ ዝገጥሞም። ናይ ውልቆም ኮንሰርት ዝገብርሉ ወይ ብህግደፍ ተቃውሞ ገጥሞም ወይ በቲ ደላይ ፍትሒ ተቃውሞ ገጥሞም ማለት እዩ። ረዮ እዚ ኣርቲስት እዚ ናፃ ኮይኑ እውን እኮ ናቱ ኮንሰርት ክገብር እውን ዘፍቅደሉ ወይ ዝድግፎ ሓይሊ እውን ውሑድ እኮ እዩ ዘሎ። እቲ ናፅነት ዝበሃል እውን ገና ኣይተረጋገፀሉን ኣሎ እንተ ኣርቲስት። ሕጂ ብዓብዩ ንሱ እንተዝረጋገፀሉ እዚ ናይ ኣፕሊኬሽን ከም ዓለምና ምኸድናዮ እሱ ከዓ ብዙሕ ከቢድ ነገር ኣይኮነን። ኣነ እቲ ቁሩብ ከቢድ ኮይኑ ዘሎ ግን ናፅነት ናይ ኣርቲስቲ፣ ናፅነት ናይ ሚድያታት፣ ናፅነት ናይ ምፅሓፍ፣ ናፅነት ናይ ምዝራብ ኣብቲ ስርዓት ጥራይ ዘይኮነ ኣብ ሓፈሻ ኣብ ደለይቲ ፍትሒ እውን ብዙሕ ግዳቤታት የጋጥም ስለ ዘሎ እዚ ክዕረ ክእል ኣለዎ። ሓደ ኣርቲስቲ ምስቲ ስርዓት ክሳብ ተላጊቡ ክሳብ ዘይሰርሐ ወይ ምስኡ ክሳብ ዘይበለ ነፃ ኣርቲስት ተረኣ ኮይኑ ከም ድላዩ ኮንሰርት ክገብር ክንድግፎ ክንክእል ኣለና። ምክንያቱ ናፅነት ንብል እንተ ኣለና ብናፅነት ክንቀሳቀሱ ንደልዩ ሰባት ከዓ ክነተባብዕ ክንክእል ኣለና። ብናፅነት ክንቀሳቀሳ ንደልያ ማሕበራት ክነተባብዕ ክንክእል ኣለና። ሕጂ እዚ እዩ እቲ ቁሩብ ኣነ ፀቂጠ ክዛረበሉ ደሊ እምበር ኣብዚ ናይ ቲክቶክ ገለመለ ከም ሰብ ኣነ ቲክቶክ ከማን ኣይርእን ክገርመኩም እንዳ ፅሉላት ኮይኑ ይስምዓኒ። ብዙሕ ኣይከታተሎን እየ። ኣይትሓዙለይ እቶም ኣብኡ ትከታተሉ። እወ፣ እቲ ፀገም ግን ናይቶም ኣርቲስት ደይኮነ ካብቶም ተኸታተልቲ ሲ ቀሊል ደይኮነ ቁፅሪ ናይ ተኸታተልቲ ናይ ሚድያና ሲ ኣብቲ ቲክቶክ ተኸቲቶም ይውዕሉን የምስዩን ምዃኖም እቲ ቻለንጅ ነቲ እቲ ወይ እቲ ብድሆ ነቲ ስነ ጥበብ ቀሊል ኣይኮነን። ንስኻ ሓቅኻ ዳዊት ኣይተቃልበሉ እንትኾኑ ብዙሕ ንቲክቶክ ከሊትኣቱ እንትኸውን ግን ነቲ ናትካ ስራሕ ሲ ኣብ መጨረሽኡስ ክስምዓልካ ክረኣየልካ ኢልካ ኢኻ ትገብሮ። እንድሕር ደይስማዕ ኮይኑ ዳርጋ ንበይንኻ ትደርፎ ዘለኻ ወይ ንበይንኻ ትዛረብ ዘለኻ ዓይነት እዩ ድኹን። ወላ እዚ ንዛረቦ ዘለናስ ኣብ መጨረሽኡ ሲ ሰብ ዘይሪኦ እንተኮይኑ እቲ ትርጉሙ ይሃስስ እዩ። ሕጂ እሱ እዩ እቲ ስክፍታና ንዓና። ኦ፣ ሕጂ እንታይ ድዩ ዶክተር? ኣርቲስት ማለት ሕጂ ሓደ ዳይሬክሽን እዩ፣ ወሃብ ዳይሬክሽን እዩ። ሕጂ ናብቲ ህዝቢ ዘለዎ ዘይኮነ ከይድ ዘለዎ እቲ ህዝቢ እዩ ናብኡ ከምፅኦ ዘሎ። እቲ ኣርቲስት ሓድሽ ነገር ክሬት ገይሩ ናብኡ ከምፅኦ ዘለዎ። ሕጂ ንምንታይ ዲና ናብዚ ቃልሲ ንመፅእ ዘለና? እቲ ህዝቢ ናብ ቃልሲ ክነምፅኦ ስለ ዘለና። ህዝቢ ብቃልሲ ኣሎ ኢልና ኣይኮንና ንመፅእ ዘለና። እንታይ ደኣ ህዝቢ ክቃለስ ኣለዎ ኢልና ኢና ንሕና ንቅድሚት ንመፅእ ዘለና ማለት እዩ። ኣብቲ ካልእ ስራሓት ከዓ ደርፈይ ኣብ ከምዚ ከእትዋ እየ፣ እቲ ህዝቢ ከዓ ናብኡ መፂኡ ክሪኣ እዩ ኢልና ክንሓስብ ንክእል ኣለና። ኮንፊደንስ ክህልወና ክእል ኣለዎ። ኣብ ቲክቶክ እዩ ዘሎ ህዝቢ፣ ናብ ቲክቶክ ትረኣየለ ኢልካ ብቲክቶክ ኣተሓሳስባ እንድሕር ሰሪሕካያ ግን ኦረዲ እንታይ ኢኻ ኮንካ ዘለኻ? ፎሎወር ናይ ህዝቢ እምበር ክሬተር ናይ ህዝቢ ይኮንካን ዘለኻ። ንስኻ መሃዝነት ኣጥፊእካ ኣለኻ ማለት እዩ። ሕጂ እቲ መሃዝነት ናይቲ ኣርቲስት ክዓቢ ክእል ኣለዎ። ሽዑ ፀላዊ ኣካል ኮይንካ እቲ ሰብ ከዓ ብዌብሳይት ተኸታቲሎም እንዲዮም ኮንሰርቲ ናይዞም ካልኦት ሃገራት እየ ዝብለካ። ሕጂ ዌብሳይቶም እንዳተኸታተሉ እዮም እቶም ናቶም ፋን ኣበይ ኮንሰርት ከም ዘለዎም ተኸታቲሎም ይስዕብዎም ማለት እዩ። ሕጂ እዚ ናይ ብርትዐ ናይቶም ኣርቲስቲ፣ ፅልዋ ናይቶም ኣርቲስቲ እዩ። ሕጂ ናትካ ፔጅ ክትከፍት ትኽእል ኢኻ፣ ፌስቡክ፣ ናትካ ዩቱብ ኣሎ፣ ናትካ ዌብሳይት ኣሎ። እቲ ኣርቲስት እዚ ሰልፍ ኢምፕሎይድ ክኸውን ክሓስብ ክኽእል ኣለዎ። ብኩሉ ነገር ብናቱ ነገር እንተ ደኣ ከይዱ ሽዑ ናቱ ሰዓብቲ ብመንፅር ናይቲ ዘፍርዮ ፍርያት ከዓ ብዙሓት ክሳይ ክገብር እዩ። ሕጂ ከምኡ ክኸውን እየ ዝደልዮ ኣነ ነቲ ኣርቲስት እምበር ኣብ ከምሳ እንተ ደኣ ወዲቑ ኦረዲ ንሕብረተሰብ እውን ኣይክጠቅምን እዩ እቲ ኣርቲስት ማለት እዩ። ናይ ብሓቂ የቐነልና ሓውና ዳዊት፣ ፅቡቕ መልሲ እዩ። ከምቲ ዝበልካዮ እቲ ኣርቲስት ቀላሲ ናይቲ ጥበብ ክኸውን ኣብቲ ህዝቢ ዘለዎ፣ እቲ ህዝቢ ዝደልዮ ጥራይ ደይኮነ ክገብር ደለዎ፣ እቲ እሱ ቁኑዕ ኮይኑ ዝስምዖ ካብ ድምፂ ናይ ውሽጡ ተበጊሱ ምስ ዝሰርሕ እውን ስነ ጥበበኛ ዘብሎ ኢና ንብል። ስለዚ ንዑ ዝመሳሰል ንዑ ዝበቅዕ ዓይነት መልሲ ኢኻ ንስኻ እውን ትህበና ዘለኻ። ናይ ብሓቂ ደስ ዘብል እዩ። ናብ ሓውና ኣሮን ክንሰግር ኢና። እታ ናይ ዳዊት ኣብ ስቱድዮ ዘቐረብኩ ኣላ። ፅቡቅ። ንዓ ከስምዓኩም እሞኒ ብድሕሪኡ ናብቲ ዕላልና ክንምለስ። ያ፣ ናይ ብሓቂ ጽብቕቲ ዴቭ፣ ደስ እዩ ዝብለካ እዚ ናይ ብርጌድ ንሓመዱ ከምዚ ክትርኢ ከለኻ እቲ መንእሰይ ኣብ ዝተፈላለየ ቦታ ፍሉይ ስምዒት እዩ ዝፈጥረልካ። ስለዚ ብጣዕሚ ጽቡቕ ግዜ ከዓ ነይርና። ነዊሕ ሰዓታት እውን ብሓንሳብ ጸኒሕና ኢና። እቲ ናይ ጎፋንድሚ እውን ናብ 50 ንኽትኣቱ 160 ተሪፋታ ኣላ። ንሳ ከዓ ስጋብ ትውድእዋ ክትኣትያ ወይ እውን ምስ ወፃና እውን ክትመልያ ሕቶ ዘለዎ ኣይኮነን። ስለዚ እቲ ዝነበረና ሎም መዓልቲ ን6 ሰዓት ክንጸንሕ ነይሩ፣ ዳርጋ ክንድኡ እውን ጌርና ኣለና። ኣብ መወዳእታ ንዓኻትኩም ዕድል ክህበኩም እየ። ናይ መወዳእታ ክትብሎ ትደሊ ኩልኻትኩም ብኣኻ ክጅምር እየ፣ ስነ ጥበባዊ ክብሮም፣ ከምኡ እንዳበልና ብኣሮን ብዳዊት ናብ መወዳእታ ናብ ሳሙ ጌርና ናይ ሎም መደብና ክንዓጺ ኢና እሞ ናባኻ ወዲ ርእሶም። ቴንክ ዩ ሄኖክ ሓወይ። ኣነ እኳ ኣይንረስዕ ተጀሚራ ዘላ ዓቕምና ድርቢ ድርቢ ነብል ክብል ደሊ ነቲ ተዓዛቢና ማለት እዩ። በዚ ኣጋጣሚ ግን ንኩላትኩም ከመስግነኩም ደሊ፣ ሄኖጋ፣ ሰማር፣ ዶክተር ዮናታን፣ ከምኡ ከዓ በዓል ዳዊት ኣሮን ማለት እዩ። ብፍላይ ግን እቶም ጋዜጠኛታት፣ ንሕና እኳ ኔርና ሓንቲ ስራሕ ገለገለ ንሰርሕ ሰባት ኢና። ንስኹም ግን ዳርጋ መዓልታዊ እዩ እዚ ናይ ሚድያ ስራሕ። መዓልታዊ ማለት ማዕረ ክንደይ ከቢድ ምዃኑ ይርድኣና እዩ። እሞ ከዓ ደሞዝ ትኽፈለሉ፣ ገንዘብ ትረብሓሉ ዘይኮነሲ ሕልናዊ ዕረፍቲ ትረኽበሉ፣ ብዙሕ ድኻም ዝኽፈሎ እነሱ ከምዚ ኢልኩም ክሰርሑ ክሪአኩም ከለኹ ብእውነት ብልቢ ብልቢ እየ ዘመስግነኩም። ኣጆኹም፣ ንስኹም እውን ቀጽልዎ፣ ኣብ ጎንኹም ኣለና። ንህዝቢ ከዓ መቃለሲ ባይታና ሚድያ ስጋብ ዝኾነ በቃ ግቡእና ንግበር ክብል ደሊ፣ ዓቕምና ነበርክት። እቲ ቃልሲ ከዓ ዳርጋ ናብ ምዝዛሙ እዩ ዝመስል ዘሎ። ሎምሲ ዳርጋ ኩሉ እዩ ደላይ ፍትሒ ኮይኑ ዘሎ። ምክንያቱ ህግደፍ ዳርጋ ጥርሑ ተሪፉ እዩ። እታ ንምነያ ንደልያ ንሓልማ ሃገርና ፍትሓዊት ቅዋማዊት ዝኾነት ሃገር ከዓ ኣብ ሓፂር ግዜ ክንሪኣ ተስፋ ገብር። ስደትና ኣብቂዑ ዓድና ንምለሰሉ ግዜ የምፃልና። ቴንክ ዩ። ቴንክ ዩ ወዲ ርእሶም። ዳዊት። ሕራይ፣ ኣነ እኳ ዝያዳ ንዓኻትኩም እየ ከመስግን ዝደሊ። ምክንያቱ እዚ ሒዝኩሞ ዘለኹም ስራሕ ቀሊል ስራሕ ኣይኮነን፣ ብኩሉ መንገዲ ማለት እዩ። ግን ዕላማኹም ስለ ዝፈልጡ ከዓ ትገብርዎ ክሳብ ክንደይ ሓላፍነታውን መስዋእቲ ዝሓትትን ምዃኑ ተዳሊኹም ስለ ዝኣተኹሞ ከዓ ጥርጥር የብለይን ብኣኻትኩም ማለት እዩ። ስለዚ ኣጆኹም፣ እግዚኣብሄር ፅባሕ ንግሆ ሞሳኹም ክፈድየኩም እዩ። ንሕና ከም ስነ ጥበባውያን ከም ተቃለስቲ ብተራ ኮነ ብትካላት ድማ እቲ ንሕተቶ ሕቶትና ኩሉ ዝከኣለና ከዓ ክንገብር ኢና። ብዓብዪ ግን ንህዝቢ ሕጂ እውን ክደግማ፣ እዚኦም ኣነ እኳ ፀረ ነብሶም እንድየ ዝብሎም፣ ደገፍቲ ከም ደገፍቲ ኣነ ሪኮግናይዝ ክገብሮም ኣይደልን እየ። ደጋፋይ ዝበሃል የለን። ፀረ ነብሱ፣ ኣንፃር ረብሕኡ፣ ህልኸኛ ኢልካ ከማን ምግላፆም ሓይሽ እምበር ደገፍቲ እዮም ኢልካ እውን ክትገልፆም ኣይትኽእልን ኢኻ። እንታይ እዮም ዝብሉና? ተቃዊምኩም እንታይ ኣምፂእኹም? ተቃዊምና ትካላት ሚድያታት ከማን ተኺልና። እዚ ሓደ ሪፈረንስ እዩ፣ ሪፈረንስ እዩ። ነታ ሃገር ዘድልያ ነገራት እንዳመላእና ንኸይድ ኣለና። ስርዓት ምዕላው ኣይኮነን። ኢሳያስ ምእላይ ቀሊል እዩ። ድሕሪ ኢሳያስ እታ ሃገር ከመይ ኢላ ትቕፅል፣ እቲ ህዝቢ ከመይ ኢሉ ይመሓደር እዩ ንዓና ልዕሊ ኩሉ ክንድዚ ግዜ ዘውስደና። ስለዚ ከም ህዝቢ እዚ ዝግበር ዘሎ ናይ ሚድያታት ምትካል ዓብን ታሪኻውን ስራሕ ምዃኑ ተረዲእና፣ ግቡእ መስዋእቲ ከዓ ስለ ዘድልዮ ብኩሉ ዓይነት ዋጋን መስዋእትን ከፊልና ክንሕልዎን ክንተኽሎን ስለ ዘለና፣ ሓደራ ሓደራ ህዝቢ ኤርትራ፣ ሃገር ክትብል እንተኾንካ ህዝቢ እዩ። ህዝቢ ክትብል እንተኾንካ ከዓ ኣፍ ናይ ህዝቢ፣ ዓይኒ ናይ ህዝቢ ሚድያታት እየን። ስለዚ ንውሑዳት ናይቲ ስርዓት ደገፍቲ ዘይኮንና ንርኢ፣ ንሙሉእ ህዝቢ ኤርትራ ኣገልገልቲ እየን እዚአን። እዘን ሚድያታት እዚአን የገድሶ እየን። ነቲ ኣብ ውሽጢ ኤርትራ ዘሎ፣ ነቲ ብደገ ዘሎ፣ ፅባሕ ንግሆ ከም ሃገር ክትቀውም እንተኮይና እዛ ሃገር እዚኣ፣ ካብ ዕንወት ክትድሕን እንተ ኮይና እዛ ሃገር እዚኣ፣ እዘን ሚድያታት እዚኣተን እየን እዝንኻ ክፍተት ህዝበይ ዝብሎ። ኣብዚ ምስ ኢትዮጵያ ክሕውሳ ዝሓሰበ ወይ ድማ ክጠምራ ዝሓሰበ ኩነታት ሳላ ሚድያታት እየን ህዝቢ ተባራቢሩ። ብቻለንጅ ናይ ህዝቢ ኢኻ ኢሳያስ ተዓጊቱ ካብ ምጥማር ናይዛ ሃገር፣ ካብ ምሻጥ ናይዛ ሃገር ወይ ድማ ካብ ምሕዋስ ናይዛ ሃገር ብተቃውሞ ናይ ህዝቢ ኤርትራ እዩ። ህዝቢ ኤርትራ ስቕ ኢሉ ተደፊኑ እንተዝኸውን ካልኣይ ፌደሬሽን ምርኣየ ነይሩ ኣብ ህይወቱ። ብፍላይ ኣብ ወፃኢ ዘሎ ህዝቢ ግን ቃልሲ ክቕፅሎ፣ ምዕቡል ዝኾነ ቃልሲ፣ ከምዚ ሕጂ ምዕቡላት ሜድያታት ነተኣታትዎ ዘለና፣ እቲ ካልእ ኣካይዳ እውን ምዕቡላት ማሕበራት እንዳምፃእኻ፣ ምዕቡላት ኣተሓሳስባ ዘለዎም ሰባት ንቕድሚት እንዳምፃእኻ፣ ሃገር ዘማእዝኑን ሃገር ዘመሓድሩን ሰባት ክነምፅእ፣ እሳቶም ድማ ብሚድያ ስለ ዝኾነ ናቶም እንታይ ሽሙ፣ ናቶም መበገሲ ወይ ድማ ናብ ህዝቢ ዘቕርብኦም፣ ንሚድያ ኣቕሊልና ክንሪኦ የብልናን። ስለዚ ነውፅኦ ዘለና ገንዘብ ዓቢ ውሕስነት፣ ዓቢ ድሕነት ንህዝብን ንሃገርን እዩ እሞ፣ ኣጆና ክብል ይኽእል፣ ክብል ይደሊ። ዘረባ ንውሕ እንተኮይነ ይቕሬታ። Thank you. Thank you. ኣሮን፣ መወዳእታ ክተመሓላልፎ ትደሊ? እታ ጊታርካ ተለያ ከዓ ናይ መወዳእታ ተስምዓና ኢኻ ሓንቲ፣ ግን መጀመርያ መልእኽቲ እሞ ተዛረብ፣ ብሙዚቃ ጌርና ብኣኻ ኢና ክንዓፅዋ። ስለዚ ናይ መወዳእታ መልእኽትኻ መጀመርያ። ሓንቲ ክብላ ዝደሊ፣ በቃ እዚ ፅቡቕ ተበግሶ እዩ፣ ንህዝብና ረብሓ እዩ፣ ኣብታ ሃገርና ነቲ ህዝብና ንምንቃሕ እዩ። ሶ ኩሉ ሰብ ክሳተፎ ተስፋ ይገብር። እቲ ዝከኣለና በብዓቕምና ህዝብና ምእንቲ ክነቅሕ ካብቲ ዘለዎ፣ ኩላትና ንፈልጦ ኢና ዝሓለፍናዮ፣ ኣብኡ ዝነበርናዮ፣ ኣብኡ እንድሕር ደኣ ነርና ኮይንና፣ እቲ ህዝብና ስጋብ ሕጂ ኣብኡ እዩ ዘሎ፣ እኳ ደኣ እንዳፀንከረ እንዳፀንከረ እዩ ዝኸይድ ዘሎ እቲ ጉዳይ። ስለዚ ህዝብና ምእንቲ ክረህዎ ኣበርክቶ እዩ እሞ እዚ ሓደ ካብቲ ንቕሓት እዩ። እቲ ኩሉ ኣብ ደገ ዘሎ ነዛ ሜድያ ክድግፋ ተስፋ ይገብር። ካልእ ንስኻትኩም ከዓ ናይ ብሓቂ ከምዚ ኢልኩም ሓላፍነታውያን ኮንኩም፣ ሓላፍነትኩም ምውፃእኩም ከዓ ኣዚና ነመስግነኩም። በቃ ኣምላኽ ይባርኽኩም፣ ቀፅልዎ። Thank you፣ የቐኒልና። ንዓይ ከዓ እባ ናይ ቲክታክ ትሮል ስኢልኩም፣ ኦፊሻል ስራሕ እኳ ዘይብለይ ክነሰይሲ ከምዚ ኢልኩም ዓዲምኩም ኣኽቢርኩም ምዕዳምኩም ከዓ ንዓይ ሄኖክ ሓወይ ኩላትኩም ኣዝየ የመስግነኩም። Thank you። Thank you። ዶክተር ዮናታን፣ ኣብ መወዳእታ ክትብሎ ትደሊ ድሕሪ ኣሊ ኮይኑ ቅድሚ ምዕፃውና? ንሓን ናተይ ናትካን ኣሕቢርካ ክትብሎ ትኽእል ኢኻ። እቲ ምስጋና ነዞም ምሳና ዝወዓሉ ስነ ጥበበኛታት እዩ እቲ ቀንዲ ናተይ መልእኽቲ። ከምኡ እውን ነቲ ዝከታተለና ዘሎ ተዓዛቢ፣ እቶም ዓቕምኩም ዝሓገዝኩም ካብ ልቢ ብጣዕሚ ነመስግነኩም። ከምኡ እውን ሼር ዝገበርኩሞ ነቲ ናይ ጎፋንድሚ ሊንክ፣ ኣብ ርእሲኡ ከዓ ሳብስክራይብ ምግባር ኣይትረስዑ ናብቲ ሓድሽ ቻነል ኤሪ ፒኤም ዝብል፣ እሱ እውን ሓገዝ እዩ ንባዕሉ። ንስኹም ሳብስክራይብ ግበሩ፣ ንፈለጥትኹምን ፈተውትኹምን ሼር ምግባር እውን ሓገዝ እዩ ንዓና እሞ እሱ እውን ኣይትረስዑ ክብል ይደሊ ክቡራት ተኸታተልቲ። Thank you ሄኒ። Okay, thank you. I think ሰምሃር ኣውፅያታ እያ ኣብ ኣጋ ምውዳእና ናይ መወዳእታ ዕድል ምሃብናያ ነርና። ንኩሎም እቶም ሎመዓልቲ ምሳና ዝወዓሉ ስነ ጥበባውያን ካብ ልቢ የመስግን ብሽም ኩሎም ኣባላት ናይ ኤሪ ፒኤም። ኩልኹም እዞም ምሳና ዝወዓልኩም ህዝቢ ብሓፈሻ፣ እቶም ዶኔት ዝገበርኩም ብጣዕሚ ኢና ነመስግን። ከምኡውን እቶም ሳብስክራይብ፣ ሼር ዝገበርኩም እውን ካብ ልቢ ነመስግነኩም። እቲ ኩልኹም ትሓትዎ ሕቶ ኣሎ። እዚኣ ትካል እዚኣ ካብተን ካልኦት ከመይ ገይራ እያ ወይ ከዓ ካብቲ ናይ ቅድሚ ሕጂ ዝሓሸ ንክትሰርሑ እንታይ ከም ክትገብሩ ንዝብል ከዓኒ ከምቲ ደጋጊምና ዝበልናዮ፣ እዚ ንዓኹም ወይ ከዓ ንህዝቢ ኢልና ዘይኮነ ንዓና ንነብስና ክንብል ዝሓሸ ስራሕ ክንሰርሕ ከም ዘለና ኢና ንኣምን። ምክንያቱ እቲ ኣብ ቅድሚ ሕጂ ዘጋጠመ ልክዕ ከምቲ ንዓኻትኩም ዝጎድኣኩም ንዓና እውን ጎዲእና እዩ። ሰብ ከዓ መጀመርያ ከዓ ንነብሱ እዩ ማለት እዩ። ስለዚ ንዓኹም ኢልና ከምዚ ክንሰርሕ ኢና ወይ ንህዝቢ ኢልና ከምዚ ክንገብር ኢና ተበልና ሓሶት ይኸውን። ምክንያቱ እቲ ቀንዲ ንነብስና ክንብል፣ ንነብስና ክንብል ከለና ከዓኒ እቲ ህዝባዊ ሰረት ዘለዎ፣ ናይ ሰራሕተኛታት መሰል ዘኽብር፣ ናይ ወለንተኛታት መሰል ዘኽብር፣ ከምኡውን እቲ ኩሉ ስቴክሆልደር ዝበሃል ወይ ከዓኒ እቲ ኣብዛ ትካል እዚኣ ሼር ኣለዎ ዝበሃል ከዓኒ ናቱ መሰላት ዘኽብር ትካል ክትከውን ኢና ንደሊ። ትካል ኩሉ ግዜ ውርሻ እዩ፣ ናይ ውልቀ ሰባት ኣይኮነን። ሎሚ ኣነ ዶክተር ዮናታን ኣለና፣ ፅባሕ ንግሆ የለናን። ስለዚ እዚ እንታይ ማለት እዩ? ተወራራሲ እዩ። ናይ ውልቀኻ እንድሕር ደኣ ኮይኑ ምሳኻ እዩ ዝተርፍ ማለት እዩ። ንሕና ግን እዚ ኤሪፒኤም ክንብል ከለና፣ ትካል ክንብል ከለና፣ እቲ ኣብ ርእስና ነቐምጦ ብድሕሬና ሲ ካልእ ሰብ መፂኡ ክሰርሓሉ ዝኽእል ተወራሲ ዝኾነ ናትና ዓስቢ ወይ ከዓ ናትና ከዓ እንታይ እንድሕር ተባሂሉ ሌጋሲ ምግዳፍ፣ ውርሻ ምግዳፍ። ሓደ ግዜ ሄኖክ ዝበሃል ሰብ ነይሩ፣ ዶክተር ዮናታን ዝበሃል ነይሩ፣ ፊልሞን ዝበሃል ነይሩ፣ ኩስቶ ዝበሃል ነይሩ። ኤሪፒኤም ትበሃል ትካል ሰሪሖማ። እዛ ትካል እዚኣ ኸዓ ከምዚ ኮይና ክትበሃል ኢኻ ትሰርሕ ማለት እዩ፣ ኣብ ትካል ክትሰርሕ ከለኻ። ስለዚ በዚ መንፈስ ኢና ንሰርሕ። በዚ ክትሰርሕ ከለኻ ከዓኒ ንዓመት 2 ዓመት ዘይኮነስ ን10 ዓመት፣ 20 ዓመት ንልዕሊኡ እውን ትኸይድ ትካል ክትከውን ንሱ እዩ ድሌትና። ንምንታይ እንድሕር ተባሂሉ ኮይኑ ነታ ነብስና ንኽሕሸና። ምክንያቱ እቲ ንገብሮ ቃልሲ ንሌጋሲ እዩ፣ ንውርሻ እዩ፣ ንሓደ ነገር ገለ ነገር ኣበርኪትካ ንኽትሓልፍ እዩ። ከምኡ እንድሕር ደኣ ኮይኑ ከዓ ጠመተና ከዓኒ ኣዝዩ ርሑቕ እዩ። ኣብኡ ምርኩስ ምግባር እቲ ኩሉ ህዝቢ ዝሓቶ ዝጠልቦ ዘሎ ሰረት ዝገበረ ክኢላታት ዘሳተፈ፣ ኣብቲ ናይ ዓንዲ ሕጊ ምሁራት ዘሳተፈ ንኩላትና ማለት እዩ። ኦፍኮርስ ሙሉእ ነገር ክህሉ ኣይክእልን እዩ፣ ግን ነዚ ዘለናዮ እዋናዊ ኩነታት ኣብ ግምት ዘእተወ ስራሕ ከም ንሰርሕ መብፅዓ ክኣቱ ደሊ። ብዙሕ ነገር ከም ዝጎድለና ይፈልጥ እየ፣ ግን ንሱ ከዓኒ ብምምልላእ ብምምሕያሽ፣ ማለት ፍፁም ዝበሃል ነገር የለን። ሎሚ ዝሰራሕናዮ ፅባሕ ሎጎ ከማን ሰሪሕና ሲ ሓሙሽተ 10 ግዜ ቀይርና ኣለና። ስለዚ እቲ ንሃንፆ ባይሎ እውን ከምኡ እዩ ማለት እዩ። ምክንያቱ ሎሚ ትሪኦ ፅባሕ ዘይክትሪኦ ትኽእል ኢኻ። እቲ ቀንዲ ዕላምኡ ግን እንታይ ኣሎ? እቲ ጉድዊል ኣሎ ድዩ? እቲ ቅሩብነት ኣሎ ድዩ? እቲ ናይ ምስማዕ መንፈስ ኣሎ ድዩ? እቲ ናይ ምትሕብባር ድሌት ኣሎ ድዩ? እዚ እዩ። እዚ ምስ ኩላቶም እንዳተሓበርና ናይቲ ህዝቢ ድሌትን ዊንታን እንዳሰማዕና እንዳንበብና ልዕሊ ኩሉ ከዓኒ ነቲ ውሽጢ ዓዲ ዘሎ ህዝብና ኣብ ግምት ኣእቲና ክንሰርሕ ክንፅዕር ምኳንና ቃል ክንኣትወልኩም ንደሊ። ንዕኡ ደሊቨር ምግባር ከዓኒ ከምዚ እዞም ስነ ጥበባውያን እንዳሓገዙና ኩልኩም ከዓ ትሕግዙና ኣለኹም። ካብ ልቢ ካብ ልቢ ኢና ነመስግን። ሰምሃር መፅያ ኣላ ናይ መወዳእታ። ብጣዕሚ ኢና ነመስግነኪ ሰምሃር እውን ትማሊ ምሳና ሎም መዓልቲ ምሳና ኣብቲ ኩሉ ንገብሮ ዘለና እውን ብዙሕ ምድግጋፍ ትገብርልና ስለ ዘለኺ ካብ ልቢ ከመስግን ይደሊ። ከምኡውን ንገጣማይ ኢሳያስ ተወልደ ዓደይ ኮታ ግጥሚ ሰሪሑ ጥዕምቲ ግጥሚ ደስ ዝብለካ ንክሰምዓ ስለ ዝሰደልና፣ ከምኡውን ሳሙኤል ሃብተ ማርያም መእተዊ ትኸውን ንጥቀመላ ዘለና ካብ ካናዳ እውን ንዑ እውን ከመስግኖ ንደሊ። ኩልኹም እውን ናሃትኩም ተበግሶ ወሲድኩም ብዙሓት ኣለኹም ሎጎ ሰሪሕኩም ትሰዱልና፣ ከምዚኣ ተኾነት እዚኣ ተኾነት ትብሉና። ንኩላትኩም ልዑል ዝኾነ ክብሪ ኣለና። እዚ ከዓ ንሕና ንደልዮ። ንምንታይ? ኦነርሺፕ ወሲድኩም ኣለኹም፣ ዋንነት ወሲድኩም ኣለኹም፣ ናትና ኢልኩም ኣሚንኩም ኣለኹም። ስለዚ ከምኡ ኢልኩም ኣሚንኩም ክትሳተፉ ከለኹም ንሕና ከዓኒ ካብ ልቢ ኢና እቲ ተቕርብዎ ሓሳባት ኮንሲደር ንገብሮ፣ ኮንሲደር ንገብሮ፣ ንዘራረበሉ። ግን ብዙሕ ነገራት ከዓ ክነእቱ ስለ ዘለና ከዓ ገሊኡ ኣውቶማቲካል ንቕበሎ፣ ገሊኡ ምሕያሻት ንገብረሉ። ግን እቲ ኦነርሺፕ ወሲድኩም፣ ዋንነት ወሲድኩም፣ ባዕልኹም ተበግሶ ወሲድኩም ትገብሮ ዘለኹም ልዕሊ ዝኾነ ንዓና ንክንሰርሕ ይገብረና። ምክንያቱ ናይ ኩላትና ስለ ዝኾነ ናቶም እያ ኢልኩም ኣይገደፍኩምና። ከምኡ ተገዲፍኩምና በይንና ኣብ ንበፅሖ እውን የለን እሞኒ ነዚ ተግባር እዚ ክትቅፅልዎ እቶም ብማዕዶ ብስክፍታን ካልእን ዘይትሳተፉ ዘለኹም ከዓኒ ኦነርሺፕ ወሲድኩም ዋንነት ወሲድኩም ኣብ ኩሉ ክትተሓጋገዙ። ከምኡ እንድሕር ደኣ ጌርኩም እዚ ትካል ክዓቢ እዩ። እቲ ውሽጢ ዓዲ ዘሎ ህዝብና ከዓኒ እቲ ክንህቦ ዝፀናሕና ኣገልግሎት ብዝተዓፃፀፈ መንገዲ ክንህቦ ኢና። ክሳብ ሕጂ ሓንቲ ኣወንታዊ ዝብሎ ወይ ከዓ ንዓኻትኩም ይኹን ነቲ ዝድግፈና እቲ ኣብ ውሽጢ ዓዲ ዘሎ ህዝብና ክንዲኡ ዝኣክል ዝተቋረፀ ሓበሬታ የለን። እቲ ናይ ሳተላይት ኩነታት ከምቲ ዝነበሮ እዩ ዝኸይድ ዘሎ። ኣብዚ ናይ ደገ ተዘይኮይኑ ሓርጎፅጎፅ ኣብ ውሽጢ ዓዲ ብዙሕ ሓርጎፅጎፅ የለን ወይ ከዓ ብኣና ዝተፈጥረ ሓርጎፅጎፅ የለን። እዚ ከዓ እቲ ናይ ብዙሓት ሰባት ስክፍታ እዩ። ስለዚ ከምዚ እቲ ናይ ደገ ኣብ ደገ ጥራይና ጌርና እንታይ ይብሎ፣ whatever happens in Vegas stays in Vegas ይብሎ። ኣብዚ ዓዲ ኣብ ደገ ዘጋጠመ ኣብ ደገ ይትረፍ ኢና ኢልናዮ ዘለና። ኣብ ውሽጢ ዓዲ ብዙሕ ምናልባሽ ይሰምዕ ኸውን በቲ በቲልካ፣ ግን እዚ ኣብ ደገ ዘሎ ኣብ ውሽጢ ዓዲ ብዙሕ ፅልዋ የብሉን። ስለዚ ያ፣ thank you very much ሰምሃር። ናይ መወዳእታ ንዓኻ ዕድል ክበኪ፣ ብድሕሪኡ ኣሮን ጊታር ካቕርባ ብናትካ ደርፊ ጌርና መደብና ክንዓፁ ኢና። እሺ፣ ኣነ ኣጋጣሚ ቻርጀረይ ኮኔክት ኣይገበርክዎን ነይረ፣ ግብ ኢላ ጠፊኣ ማለት እዩ። ስለዚ ይቕሬታ። ምስጋና እዩ ንኩልኻትኩም ኣብዚ መደብ ዝተሳተፍኩም ስነ ጥበባውያን ኣሓትን ኣሓትን ብልስክነኩም ይደሊ። ነዛ ሜድያ እግሪ ክትተክል ኣብ ዝግበር ዘሎ ኩለንትናዊ ምድግጋፍ ተሳተፍቲ ስለ ዝኾንኩም ማለት እዩ። እዚ መርኣያ ናይቲ እዛ ሜድያ እዚኣ ፅባሕ ንግሆ እውን ንድሌታትን ባህግን ናይቲ ንሓርነት ዝቃለስ ዘሎ ኢና ኣማሊኣ ክትከይድ ማለት እዩ። እዚ ነዞም ኣባላት ናይ ኤሪፒኤም እውን ዓብዪ ሓላፍነት ዘሸክም ነገር እዩ። ስለዚ ንኩልኻትኩም ከመስግነኩም ይደሊ። ኩልኹም ኣብ ብዙሓት ሃገራትን ከተማታትን ኮይንኩም ነዛ ሜድያ እግሪ ኣብ ምትካል፣ ኣብ ሳብስክሪፕሽን ናይ ዩቱብ፣ ኣብ ናይ ፌስቡክ ፎሎወርሺፕ፣ ዝያዳ ሰዓብቲ ክትረክብ ምእንቲ ኩሉ ብኣኹም ክግበር ዝኽእል ትገብሩ ዘለኹም ኣሕዋትን ኣሓትን ነመስግነኩም ማለት እዩ። ብወገነይ ኣካል ናይዚ ዕዮ ብምዃነይ ሓጎስ ይስምዓኒ። እቲ ከማና ዝድለ ዘበለ ክንገብር ክንክእል ከለና ሓጎስ ክስምዓና እዩ ዝግባእ። ምክንያቱ እዚ ኣገልግሎት እዚ ንቃልሲ እዩ፣ ንህዝቢ እምበር ዝኾነ ይኹን ካብዚ ግዜን ጉልበትን ዝኽፈሎ ስራሕ ዝኸስብ ሰብ የብልና። ስለዚ ነዞም ኣባላት እዚኦም ሕጂ ምሳኹም ኣለና ምስ ንብሎ ንኩሉ ግዜ ዘሳልዮም ሓላፍነት ነሰክሞም ከም ዘለና ተገንዚብና ሕጂ እውን ኣብ ጎኖምን ኣብ ጎኒ እዛ ሜድያ ደው ክንብል ይፅውዕ። እቲ ቅድሚ ሕጂ ዘጋጠመ መፀበቂ፣ መምሃሪ ክኸውን፣ መንጠሪ ባይታ ክኸውን፣ መበገሲ ክኸውን ተስፋ ይገብር። ካብዚ ብዙሕ ተማሂርና ኣለና ኩላትና ማለት እዩ። ስለዚ ህዝቢ እውን ናይተን ናትካ እዩ፣ ናትካ እያ እንዳተባህለ ዝንገሮ ሜድያታት፣ ናይተን ብገንዘቡ ዝተኽለንን ዘሳልየንን ሜድያታት ይኾና ካልኦት ትካላት ተኸታታሊ ክኸውን፣ ሰዓቢ ክኸውን፣ እንታይ ይኾን ኣለዋ፣ ከመይ ይኸዳ ኣለዋ ብዝብል ኣርቂቑ ክከታተል ንድሕሪ ሕጂ ዓቢ ትምህርቲ ዘቕሰመ ተመክሮ እዩ ነይሩ። ስለዚ ኩላትና ብቐረባ ክንከታተለን ሓላፍነት የሰክመና ማለት እዩ። ስለዚ ንዓኻትኩም ከም ወትሩ ካብ መጀመርታ ክሳብ ሕጂ ንዘርኣኹሞ ነዚ ጉዳይ ናይ ምፍታሕ፣ ኣብ ማዕልብኡ ናይ ምብፃሕ ጥበብን ዓቕልን ትዕግስትን ከመስግነኩም ይደሊ። ቀፅልዎ፣ ኣገዳሲ እዩ። ኣብ ናይ ሕድሕድኩም ከምኡ ዓይነት ኣተኣላልያ ሒዝኩም ንቐፃሊ ከምቲ ኩላትና ንብህጎ እዛ ሜድያ እዚኣ ድልድል ኮይና ምስ ህዝብና ኣራኺባ ነቲ ቃልሲ ንውሽጢ ዓዲ ክተእቱ ትኽእል ሜድያ ኢልና ዝኣመናላ ኩላትና ኣብ ጎንኹም ኣለና። ክንቅፅል ኢና ድማ ኣብ ጎንኹም። የቐንየለይ። ንሎሚ እዚኣ እያ ብወገን ማለት እዩ ክብል ዝሓሰብኩ። እታ ታርጌት እውን ድሕሪ ሪኢኻ ሄነይ በፂሕና ስለ ዘለና ብሮ። ስለዚ ብሩኽ ምሸት። የቐንየለይ። የቐንየለይ። ያ ከም ዝበልክዮ እታ ታርጌት 50,040 በፂሕና ኣለና። ስለዚ የቐንየልና ንኩልኩም ቶም ዶኔት ዝገበርኩም። ሼር ምባል ኣይትረስዑ። ሳብስክራይብ ኣብ ፌስቡክ ኬድኩም እውን ሼር፣ ላይክ፣ ሳብስክራይብ ኣይትረስዑ ኢኹም። ስለዚ ብሓንሳብ ዝያዳ ዝበለፀ ስራሕ ክንራኸብ ኢና። ሓው ኣሮን ናይ መወዳእታ ናይ መዛዘሚት ደርፊ ክገብረልና እዩ። ብኡ ጌርና ናይ ሎም ምሸት መደብና ክንዓፁ ኢና። ናባኻ ኣሮን። ይስማዕ ኣሎ? ይስማዕ ኣሎ። Thank you. ሽገይ ሃቡኒ፣ ሽገይ ሃቡኒ፣ ሽገይ ሃቡኒ፣ ኣይተጸብዩኒ። ሽገይ ሃቡኒ፣ ሽገይ ሃቡኒ፣ ሽገይ ሃቡኒ፣ ኣይተታልሉኒ። ወረ ምሳኻትኩም ዘረባ ነይሩኒ፣ ሓደ ዓርከይ ነይሩ ሽገይ ጠሊሙኒ። ወረ ምሳኻትኩም ዘረባ ነይሩኒ፣ ሓደ ዓርከይ ነይሩ ሽገይ ከሊኡኒ። ትኽእሉ እንተኾንኩም እዚኣ ሓግዙኒ፣ ኣመስጊነ እየ ንሓመደ እየ። ዓርከኒ በጃኻ ዘረባ ይስምዓኒ፣ ሓደ ዓርከይ ነይሩ ሽገይ ከሊኡኒ። ሽገይ ሃቡኒ፣ እጅገይ ሃቡኒ ኣይተጸብዩኒ፣ ሽገይ ሃቡኒ ኣይተታልሉኒ። Thank you so much. የቐንየለይ። Thank you, thank you ኣሬ፣ ብጣዕሚ ኢና ነመስግን። ኩልኹም ከዓኒ ካብ ልቢ ነመስግነኩም። ስነጥበባዊ ክብሮም ርእሶም፣ ወዲ ርእሶም፣ ስነጥበባዊ ዳዊት ዘርእዝጊ፣ ከምኡ ከዓ ስነጥበባዊ ኣሮን እያሱ፣ ብጣዕሚ ኢና ነመስግን። ምስቶም ኩሎም ምሳና ዝወዓሉ ብሩኽ ምሸት፣ የቐንየልና። ኣብ ካልእ ግዜ ብካልእ መደብ ክንራኸብ ኢና። ብጣዕሚ ኢና ነመስግን፣ ብጣዕሚ ኢና ንፈትወኩም። Thank you very much. ልዋም ለይቲ፣ ሰሰናዩ። Thank you. ብሩኽ ለይቲ። Good night. ብሩኽ ለይቲ።